سلام كورات تحطاتلتي STV كميهم لومون نروي كمي كنيا زبل مدب حيزنا لكم قريبنا لنا أبزينا لومي مدبنا نسرحتنياتاتن ناسرحتن أب نروي زملكت حدثتي حقتات زوت أمامة حقتات كورونا فيروس نروين كونتاتون تمرتي زقوارتو تمهارو يونيفرسيتين كوليجاتن أب نروي وحزي سدتنياتات كاب يوكرينن أب أوسلو توين تمالي زقات أما فتامن كبوليس رخبنا يتبتابن حيزنا لكم قريب دالنا مكتتالكم نعدم أغادي مجن أتوم سابسكرايب زي قبركم كتقبرون نمحازتكم أب نرويز نبرو ويون كالوت قدوسات كبوت حمدما لايكن شيرين كتقبرو بخبر نعدم منغستي نروي سرحتنياتات 100% سرح كقصرو زخئل حقي نختصدق اما مقريبو بزي حقي مسرت نتوم بكفيل مئتاويت ويدما دلتيد سرحتنياتات كقصرو زدليو أسرحتي قبو دوكمنتات كقربو كجدديو اتوم بكفيل مئتاويت زسرحو سرحتنياتات ون ناي توساخي جزي سرح مالت اكسترا شيفت كوهابهم اماراتي مسل ون كوهوبمي مينستري ناي مينستري ايو هاديا تاجيك 100% سرح تيزت أنا حق نروي كخون اتوم سرحتنياتات دما بخفيل ويدما دلتيد كسورحم زدليو أقداس نتو كر خمس خوانان يتحبر أبز اوان بخفيل سرح مقطار أبنا أشتو تكالات استفالالي عودتاتن أزيوز تلمد نگر كويني زلو نابنت أب مشت أزنت فاتكالات حدا كاب سلسته سرحتنياتاتهم بخفيل ستقوطرو سرحتنياتاتهم أب هوتيلاتن أبيات مقبتاتن فرقي سرحتنياتات بخفيل زتقوطريو أب عودة عناون بكلتشان عيسران تابتاب مسارت 7 كاميتي بخفيل ويدما دلتيد زسورحيو ناي ملو مئتاويت سرحتنياتات مالت فولتيد مقطار بهالي كنتاعتاتو أقداس مخانون سرحتنياتات ون كنبرلو زخقلوم أخول دموز كرخبو قبو مخانون تساتافنتن وحسنتن كمزهبوم بخفيل مئتاويت سرح قنا دلتيد وحدي فريامنتن عقم سابن كمون زوحد أتوتن زخبدا من نوابرون سرحتنياتات كمزهلوم كمزقبر تقلت كاب كلتشحن 10 كساب كلتشحن إسران أب يونيفرسيتاتن كوليجاتن نروي استمزقبو تمهارو اتوم شوعته كاب 10 تمرتهم كمزقوارصون دهري دما استوسنه غزي فرقوم تراي نتمرتهم كوصلو كمزتملسون SSB كفلي ستاتستيكاوي بيرو حبيرو ازي اتزطفأ عدل قرن اتوم جميروم زيودو دما وحسنة سراحن زحاش دموز ناي مركاب عدلن كمزس انوان مجلسا لفروغ حبيرا تمالي ليتي اب توين أوسلو بزح زبولو كاراتاتن حاصاون زحازو سوات اگرگر كمز گبورن بوليس ابتي ساعت 10 إسران نايليت غزي اب تويتر زرغو حبريتا غليصو بوليس ابت بوتاتن قسايسوم مس ገለ ሰባት ተዘራሪቦም ዝረخبو حبريتا مسرت ገለ ካብቶም ሰባት ሽጉጥ ዝሓዙን ከም ዝነበሩ ተሓቢሩ بوليس نت خراتاتن حاصاونن كم زرخبون حنتي مكينه دما نختمرمر كم ستوستتن حبيرلو بتوساغن زخونه غدات اب سبات استمزغب خمزيله تحبريتا يرد اب نوروي حقتات كورونا كاب قدام ساعت 10 جميرو ملؤ بملؤ تسريزلو እዚ ማለት متقام مشفني اف 1 متر رحقت كم حلاو موشابن من تصالن زبلو حقتات ملؤ بملؤ تسريزم አለው ገለገለ حقتات ግን ኣብ ሰሜን ኖርዌይ ትርከብ ስቫልባርድ በሃል ቦታ ንዝተወሰነ ግዜ ክጸንሕ ሸሕኳ እዚ حقتات እንተ ተሰረዘ ሚኒስትር ጥዕና ግን ገለ ምኽርታት ንህዝቢ ኣመሓላሊፉሎ ንሱ ድማ ዳውካ ምሕጻብ ልምድን ክትስዕል ከለኻ ኣፍካ ምሽፋንን ጽቡቕ ባህሊ ብምዃኑ ክትግበር ከም ዘለዎን كتابة مدبات مكتتال مالت كختب زقبو سب اب جزيون اب ساعاتو كختب كم زلوون ملكتات كورونا انت ترأيكا نفسخا بعلها كتمرمر كم زلكان ناب موعلي هتانات زخدو قولعو ناي كورونا مرمرا كم زيد اليومني إذا هم زيلون كله بكورونا تلخيفهم اب سراح زبكورو
ኣብ ሆስፒታላት ብሕማም ኮሮና ዓራት ዝሓዙን እናበዝሑ ይኸዱ ከም ዘለውን ዝረኸብናይ ጸብጻብ ይምልክት። ኣብዚ ዩክሬን ራሽያን ተፋጢጠናሉ ዘለዋ እዋን ዋሕዚ ስደተኛታት ካብ ዩክሬን ከይውሕዝ ይፍራሓሎ። ቪክቶር ኦርባን ዝተባህለ ናይ ሃንጋሪ ቀዳማይ ሚኒስተርን የመናዊ ሰልፊ መራሕን ሩስያ ንዩክሬን ተወሪራታ ብኣማይ ተሽሓት ዝቁፀሩ ስደተኛታት ናብ ኤውሮጳ ክውሕዝዮም ይብል። ፕሬሲደንት ጆ ባይደን እውን ሩስያ ንዩክሬን ድሕሪ ጽባሕ ማለት ዕለት 16 መጥቃዕቲ ክትፍንወላ ከም ትኽእል ገሊጹ ኣሎ። ክቡራት ተኸታተልትና ኖርዌይ ከመይ ቀንያ ዝብል ፕሮግራምና ኣብዚ ዛዚምና ኣለና። ኣብ ዝሓለፈ ግዜ ዜግነት ኖርዌይ ንምሓዝ ዝወፁ ሓደስቲ ቅጥዕታት ዘቕረበ መደብ ኣዳሊናልኩም ነርና። ዝሰደድኩምልና ብዙሕ ዝበለ ሕቶታትን ብግልን ብኮመንትን ድማ በፂሕና ኣሎ። እምበኣር ንዑ ዝምልስ ኣብ ዝመጽእ ግዜ ሓዲስ መደብ ከነቕርበልኩም ኢና። ነዚ ነዳልዎ መደባት ዝያዳ ምክትታል ክጥዕመኩም ኣብ ኩሉ ዘገድሶ ሰብ ድማ ክበጽሕ ምእንቲ ሳብስክራይብ፣ ሼር፣ ላይክ ክትገብሩ ብኽብሪ ንዕድም። ክሳብ ዝመጽእ ግዜ ሰላም። ሰላም ክቡራት ተኸታተልቲ ኤስቲቪ ከመይ ቀኒኹም? ከምቲ ኣብ ዝሓለፈ መደብና ዝሓበርናኩም ንሎሚ እውን ምስ ጉዳይ ዜግነትን ሓደስቲ ሕግታትን ዝተሓዝ ዝሰደድኩምልና ሕቶታት ካልእን ኣገዳሲ ዝበልናዮ ተወሰኽቲ ሓበሬታታትን ኣዳሊናልኩም ኣለና። ሰናይ ምክትታል። ንመደባትና ብቐረባ ምክትታል ክጥዕመኩም ምእንቲ ከም ኩሉ ግዜ ሳብስክራይብ ክትገብሩን ናብ ኩሉ ክባፅሕ ድማ ሼር ላይክ ክትገብሩን ንዕድመኩም። ኣብ ዝመጽእ ግዜ መንግስቲ ኖርዌይ ኣብ 2022 ዘተኣታትዎም ዘሎ ዝተፈላለዩ ሓደስትን ዝተመሓየሹን ሕግታት ብፍላይ ድማ ኣብ ኣሰራርሓ ናይ ድሕነት ቆልዑ ማሕበር ወይ ድማ ባርነባርና ሪፎርም ዝገበርዎን ኣብ ኣገልግሎት ጥዕና ዝተኣታተው ዘሎ ሓደስቲ ሕግታት ሚኒስትሪ ትምህርቲ ዘተኣታትዎም ዘሎ ለውጥታት ብፍላይ ድማ ኣብ መውዓል ህፃናትን ሎነ ካሳን ዝተሓዝ ዝወፀ ሓደስቲ ሕግታት ካልእን ዝድህስስ መደባት ከነዳልወልነኩም ኢና። እተን ሕቶታት እምበኣር ከም ዝስዕብ ይመስላ። እታ ቀዳመይቲ ሕቶ ዜግነት ዝሓትት እቲ ስደተኛ ይመስለኒ፣ ምክንያቱ ወዲ ሃገር ዜግነቱ ውሑስ ስለ ዝኾነ። እቲ ን8 ዓመት ዝተናውሓሉ ንስደተኛ ዶ ይኮነን? ግን ከዓ ስደተኛ ኣብ 7ይ ዓመቱ ክሓትት ከም ዝኽእል ኣብ ቦትኡ እዩ ዘሎ ትብል ኣለኻ። ናይ ስደተኛ 7 ዓመት ኣብ ቦትኡ እንድሕር ኣሎ ኮይኑ ናተይ ሕቶ እቲ ን8 ዓመት ዝበሃል ዘሎ ንመን እዩ? እቲ ካልኣይ ሕቶ ድማ እቶም 6 ዓመት ክሓቱ ዝኽእሉ መን እዮም? እንድሕር ስደተኛ ሙሉእ ስራሕ ረኺቡ ንዓመት ሙሉእ ግብሪ እንተኸፊሉ ንዜግነት ዝሓትት እንድሕር ኮይኑ እቲ ኣብ 7 ዓመት ንዜግነት ዝሓትትከ እንዳተሓገዘ ዝነብር ድዩ ዋላ ስራሕ ዘይብሉ ድዩ? ክቡር ሓወይ ኣስፋ ሓቢልካ እንተተቕርባ ንብዙሓት ምጠቐመት እብል ቀጽሎ ኣብ ስራሕካ ዓወት ይምነየልካ። መልሲ ናይዚኣ ሕቶ ቀዳማይ ነጥቢ ኣብ መንጎ ስደተኛታትን ወጻእተኛታትን ፍልልዩ ክንሪኦ ኣገዳሲ እዩ። ስደተኛታት ክንብል ከለና ወይ ከዓ ኣሲል ሶከር ዝበሃል ኮይኑ ሓተት ተዕቑባ ኮይኖም ዳሕራይ ናይ ስደተኛ ወይ ከዓ ፍሊክትኒን ስታተስ ዝረኸቡ እዮም። ወጻእተኛ ዝበሃል ግን ብሓፈሻ ብዝተፈላለዩ ምክንያት ከም ኣብነት ብስራሕ፣ ብመርዓ፣ ብትምህርቲ ወዘተ በዚ መንገድታት ኣቢሎም ናብ ኖርዌይ ዝኣትዉ እዮም። እምበር እቲ ናይ 7 ዓመት ገደብ ግዜ ዝበሃል ዘሎ ንስደተኛታት እዩ።
እቲ 8 ዓመት ገደብ ግዜ ዝኸውን ዘሎ ድማ ንወጻእተኛታት እዩ 6 ዓመት ገደብ ግዜ ዝበሃል ዘሎ ድማ ንወጻእተኛ ይኹን ወይ ንስደተኛ ስራሕ ሃልይዎም እኹል ኣታዊ ሃልይዎም ግብሪ እናኸፈሉ ዝጸንሑ ሰባት ይኾናሉ ማለት እዩ እታ ካልእቲ ሕቶ ከምዚ ትመስል ንዝሃብካና ሓበሬታ የመስግን ሕቶይ ደረጃ ቋንቋ ክእለት ብዘይገድስ ጥራይ ኣብ ውሽጢ 6 ዓመት 1 ዓመት ግብሪ እናኸፈልካ ዝሰርሕካ ክትከውን ከላኻ ንዜግነት ከተመልክት ትኽእል ዶ ዝብል እዩ መልሲ 6 ዓመት ጌርካ እኹል ኣታዊ ሃሊካ ግና ካልኦት ቅጥዕታት ምዘይተማልእ ዜግነት ክትሓትት ኣይትኽእልን ኢኻ ብሓፂሩ እቲ ናይ ኣታዊ ቀጥዕን ካልኦትን ከተማልኦም ኣለካ እቶም ካልኦት ከተማልኦም ዘለካ ቋንቋ ኖርዌይ ስልጠና ወይ ከዓ ጉሸንት ኖሽክ ኦፕላሪ ኣቱ ደረጃ ናይ ምዝራብ ቋንቋ ኖሽክ ወይ ከዓ ኖሽክ ሙንትሊ ፖ ሚኒሙም ኒቮቱ ከምኡን ሕብረተሰባዊ መጽናዕቲ መርመራ ወይ ከዓ ዜግነት ምሕታት ዝውሰድ መርመራ ሳንፉንስ ኩንስካፕ ፈተና ብኖሽክ ማለት እዩ ስታትስቡርገር ፕሮቨን ብኖሽክ ክትወስዶ ኣለካ እዚ ከም ዝሓለፍና መረጋገፂ ዶክመንት ሒዝና ምስቲ ናይ ኣታዊ ቅጥዕታት ካብ ስካተይታት ረኺብና ከነመልክት ንኽእል ኢና ሳልሳይ ሕቶ ከምዚ ዝስዕብ ይብል ክቡር ሓዊ ሕቶ ክሓተካ ደልየ ኣለኹ ኣታዊኻ ክንደይ ክኸውን ኣለዎ ማለት እዩ እቲ ስካት እንዳኸፈልካ ወይ ከዓ ግብሪ እንዳኸፈልካ ንዓመት ዝሰርሕካዮ ምስ እንኮላይ 3 ወርሒ እንተተሪፍካ ን6 ዓመት ክትመልእ ማለት እዩ ሶክ ክትገብር ትኽእል ዲኻ የቐኒየለይ መልሲ ብመሰረት ናይ ዩዲኢ ዌብሳይት ሰፊሩ ዘሎ 6 ዓመት ምስ ገበርካ ንዜግነት ከተመልክት ክትክእል 3 ዕጽፊ ናይቲ መባእታዊ ደሞዝ ዝበሃል ኣታዊኻ ክህልወካ ኣለዎ እቲ መባእታዊ ዝበሃል ዘሎ ብመሰረት ግንቦት 2021 ዝወፅእ ሕጊ 319,197 እዩ መልሲ ነታ ካልአይቲ ሕቶ ድማ ኣቐዲምካ ማለት 6 ዓመት ከይመላእኻ ሶክ ምስትገብር ምናልባት እቲ ጉዳይካ ቀልጢፉ እንተተራዩ ኣብዘይ ግዚኡ ኣመልኪቱ ተባሂልካ ክትንፀግ ትኽእል ኢኻ እዚ ማለት ግዜኻን ገንዘብካን እቲ ገንዘብ ዝበሃል ዘሎ 6,500 ክሮነር ማለት እዩ ክትከስር ትኽእል ኢኻ ዝበለፀ ኣብ ግዜኻ ከተመልክት እዩ ብመጋቢት ሓድሽ ሕጊ ክጸድቕ እዩ ይበሃል ኣሎ ማለት እቲ ኣቱ ዝነበረ ናብ በኤን ከሰጋግሩ እዮም እንተዳ ቪድሮጎን ወዲእኻ ይምልከተካ ድዩ እዚ ጠለባት ንጹር መዓልቲ እኳ እንተዘይተነግረ ካብ መጋቢት እንዳሓር ገለ ለውጥታት ክትግበር እዩ ብሓፈሻ 3 ለውጥታት እየን ዘለዋ ከም ዝስዕባየን ናይ ቋንቋ ደረጃ ናይ ምዝራብ ክእለት ከም ዝሓታት ዝበሎ ካብ ኣቱ ናብ በኤን ክሰጋገር እዩ እቲ ናይ ቋንቋ ስልጠና ወይ ከዓ ኖሽክ ኦፕላሪንግ ወይ እውን ናይ ሕብረተሰብ ስነ ፍልጠት ሳንፉን ኩንስካፕ ዝሕተት ዝነበረ ጠለብ ክተርፍ እዩ እቲ ናይ ቋንቋ ቀጥዒ ብዝተፈላለዩ ካብ ቁጽጽርካ ወጻእ ዝኾኑ ግላዊ ምኽንያታት ወይ ድማ ብሰንኪ ጥዕና ምኽንያት ተራእዩ ብቑዕ መረጋገፂ ምስ ዝቐርብ እቲ ኣመልካቲ ናይ ቋንቋ ደረጃ በኤን ከማልእ ኣየድልዮን እዩ እዚ ዝበሃል ዘሎ በኤን ምስ ካልኣይ ደረጃ ወይ ከዓ ቪድሮጎና ትምህርቲ ዝውሰድ ናይ ቋንቋ ትምህርቲ ማዕረ ምዃኑን ወይ ዘይምዃኑን ግን ኣይተነፀረን ዘሎ እታ ራብዒት ሕቶ ብኖሽክ ጽሒፉ ኣሎ ታክ bror jag vill spöra dig vis jag bodde 5 år i Norge och så jag bytte jobb för 3 år sedan jag må vänta 6 år ታይዙ ዘሎ ኣብ ኖርዌይ ን5 ዓመት እንተተቐሚጠ ስራሕ ድማ ቅድሚ 3 ዓመት እንተቐይረ
6 ዓመት ይኽጽበ ዘለኒ ይብላሎ እቲ ዘገድስ ኣብታ 5 ዓመት ሰሪሕካን ዘይሰሪሕካን ይምር እቲ ቅድሚኡ ዝነበረ ግዜ ስራሕ ነርካ ይነበረካን ብዙሕ ዘገድስ ኣይኮነን ስለዚ ታ 5 ዓመት ግን ንሓደ ዓመት ሙሉእ سرح كاخوينكا عمت مول قبرستا خفلنت هالي مرقاقتي خلنا ملكة مغيلنا تاتغطل حتو كم زي تبل أنا ترايو أتاوي زلني شدشت عمت مسمى أكو أنا تراي دي كملكة زغيل ويس سدرايون مساحة بيروم كملكة يخو اليوم ملسي اتي اتوت حليوو قبري ناخفل زتان حسب تراي كملك الزخيل جن ملسي مسرغبكا زي قندات مستقبلكا بدحري جيزي نسخا زي قاب موهانكا انتم كالوت مس جيزي ام تتصبيهم كملكو تيخو اليوم نايمود اتحطو خمزي تبل انا ابشودن سبيتي مستقنا قنا اب نروي ايا تقمت أبزي وان سرح رخيبة يسرح اللخو أتاوون علني منبر فقدنا يشودن علني زي قنات قن يبلين أب نروي زي قنات كملكت يغلدو تبلع إتا حتى ملتي نايزي أي تكالنيا إتي زي قنات كملكت زخيل أب نروي نشدوش تعمت ويلعليو استقمتن ناي نروي منبري فقد زتون حنسب أخل أتاو هاليو قبر دمان منغست نروي كأتو زت أنا حسابات ملكت كبرات سمعتنا نلومي دالنا لكم زنورنا مدب إز استخاطات لكم ينيرو أبزمت إكزيه منغست نروي أب كلتاشان إسران كلتن زتاعتات ومزلو استفالاليو حدستين زتا محايشن حقتات مالتا بسارة رحانا يدهنت قولعو بارنبارن أبا قلقلوت تعنا منيستري تمرتي زتاعتات ونزلو لوطتات بفلاي دما أب موعاله تانات كمون لقاح نتمرتي ويكا اللون كاسا زوات حدستي حقتاتن زدهسس مدب كلوناي كساب زمت زي سلام نعخم سلامتنا يبصحكم كبرات تخاطاتلتي كما يكنيهم كمتي زحلفه غزي زحبرناكم لومون اب نوروي زوصو وي زتمحايشو حدستي حقتات بفلاي دما مس اسرارحا دهنت قلعو مالت بانوانت لوطتا تبسرارحا ناي لقاحن ገንዘባዊ حاجزن وي دما لون ستيبند كابلو نكاسا زوصن كمون لوطتا تسرارحا اب حكمنا زملكت علنا سنصنحو أقلقلوت دهنت قلعو محبر بارنا شوعتا عبيتي لوطتات أب سرارحو أتأتاتي لو إزي كاب حدا تري جميرو أب تكبر زوعال حقتات نعنا بقطتا سلازت الونا بتمونا نكاتات اللو إذن شوعتا لوطتات سبهلا زلوا إذن سابين أغدي ماجن نتوم سبسكرايب زي قبركم كتقبرون اتي نزركو حبريتا دمان خالقوت زقدسوم سوات كتباتحهم انتي لايكن شيرين كتقبرو نقدم اتن لوطتات مبار كمز سعبين من محدارات ويكومنتات ندحنت كل زملكت قداي زيادة حلافنت كوستان كمزلون كالاي ماليتي سدرا مالت فوستر فاميلي طبق كتتل حبريتا دمان خالقوت زقدسوم سوات كتباتحهم انتي لايكن شيرين كتقبرو نقدم تابعيلو بأقو ويدما بقلتوف طالقا خاطون زقاتون تن لوطتات مبار كمز سعبين من محدارات ويكومنتات ندحنت كل زملكت قداي زيادة حلافنت كوستان كمزلون
كلاي مليتي سدرا مالت فوستر فاميلي طوق كتتل حبريشة لون خلقت مبا زقل سون سابار مشتباتكم انتي لايكن شيرين كتكبرو نقدم بأقو ويدما بقطف تالكا خاطون زقاتن لوتكاتن بار كم السعبين من محدارات ويكومنتات ندحنت كل عزم الكتبداي زيادة حلافنا كوستان كم زمون كلاي مليتي سدرا مالت فوستر فاميلي طوق كتتل حبريشة لون خلقت مبا زقل سون سابار مشتباتكم انتي لايكن شيرين كتكبرو نقدم بأقو ويدما بقطف تالكا خاطون زقاتن لوتكاتن بار كم السعبين من محدارات ويكومنتات ندحنت كل عزم الكتبداي زيادة حلافنا كوستان ندحنت تصالات الكتبدات مليتي سدرا مالت فوستر فاميلي ገንዘብ አውሐለሽ ዓላማ ናይ ዝለውጢ ብዙሓት ህፃናት ግቡእ ሓገዝ ኣብ ግቡእ ግዜ ክረኽቡ ኣለዎም ዝብል ሓሳብ እዩ ተኣታቱ ዘሎ እቶም ዝተወስኑ ቆልዑ ናይ ዘንስዳራት መለይቲ ስድራ ወይ ድማ ፎስተር ፋሚሊ ፅኑዕ ዝኾነ ምምሕዳራት ፈርዮም ንተወሲነሎም ዘይካስላይ ድማ እቶም መለይቲ ስድራ ክኾኑ ዝብል መጀመርያ ናይ መባእታ ስልጠና ክወሃቡ ከም ዘለዎ ዓላማ ናይ ዝለውጢ ተኣታቲሉ ብዙሓት ህፃናት እዚ መባእታ ስልጠና ምስቲ ሃገራዊ ክልላታት ዘቕረቡ ሓሳብ ዝሰማማዕ ክኸውን ኣለዎ እቶም ዝተወስኑ ከም ዝፍለጥ እቶም ካብ ወለዶ ዝወሰዱ ህፃናት እቶም ከኣልዩ ዝኾነ ምምሕዳር ስድራ ብዙሕ ግዜ ምምሕዳር ተኣታቲሉ ኣብ ገለ እዋን ድማ እቶም ብዓመት ዝኾኑ ዝሰጡ ክወሃቡ ከም ዘለዎም ዓላማ ናይ ዝለውጢ ተኣታቲሉ ኣብ እዚ መባእታ ለይቲ መጀመርያ ናይ መባእታ ስልጠና እቶም ካብ ካልኦት ቦታታት ዝመፁ ወይ ተኣሰባባሪ ዝኾኑ እዚ መባእታ ስልጠና ምዝፅቡ ሃገራዊ ክልላታት ሓደስቲ ዓመታት መሰረት ምሕዳራት ተቐዲመን ኣብ ስድራ ቤታት ጣልያን ክፍለጥ እቶም ህፃናት ዝከላኸላዊ ህፃናት ሓድቶም ተሳኢሉ ዝኾነ እዚ ድማ በቲ ናይ ምሕዳር ኮንሰፕት ብምሕዳር ናይ ድሕነት ህፃናት ባዝባቱ ምሕዳር ክሕይል ብቐዳምነት ከም ዝስርሓሉ ኣፍሊጡ ዓላማ ናይዚ ምምሕዳራዊ ዝጀምር ስለዘሎ እዚ ትካል ኣብ ኩለን ምምሕዳራት መፈረሚ ዝኾነ ህፃናት ሓደስቲ ዓመታት መሰረት ምሕዳራት ኣብ ስድራ ቤታት ጣልያን ክፍለጥ እቶም ሰራሕተኛታት ባገባ ካብ ጥሪ ሓደ ናይዚ ዓመታት ሒዙ ሓድሽ ቅጥዕታት ዝተኣታተወ መሰረት ሰራሕተኛታቱ እንተወሓደ ማስተርስ ዲግሪ ክህልዎም ወይ ድማ ንዑ ዝመስል ደረጃ ትምህርቲ ክህልዎም ኣለዎ ይብል እቶም ኣብዚ እዋን ኣብቲ ትካል ዝሰርሑ ዘለዉ ግን ነዚ ቅጥዒ ዘየማልኡ ሰባት ክሳብ ጥሪ 2031 ነዚ ብቕዓት ከማልእዎ ክግደዱ እዮም እቲ ዝተሞክርዎ ስራሕ ስልጠና ዝወሰድዎን ባችለር ዲግሪ እውን ተሃልይዎም ኣብ ትሕቲ ግምት ከም ዝኣቱ ድማ ሓቢሩ ኣሎ ብተወሳኺ ብዓውዲ ቆልዑ ድሕነት ዝመሃሩ ዘለዉ ተምሃሮ ንልምምድ ስራሕ ኣብ ትሕቲ ምክትታል ሰራሕተኛታት ናይቲ ትካል ኮይኖም ኣብቲ ትካል ክሰርሑ ምዃኖም እዚ ድማ ግቡእ ብቕዓት ክህልዎም ክሕግዝ ምዃኑ ተገሊጹ ኣሎ ናይ ሃይማኖት ማሕበራት ምስ እዚ ሕግታት ዝጻረር ንህፃናት ኣብ ሓደጋ ዘእቱ ኣቋም ዝህልወን መንግስታዊ ሓገዝ ዝግበረለን ዝነበረ ደው ክብልን እቲ ዝግበረለን ሓገዝ ድማ ክመልስኦ ክግደዳ ምዃነን ተገሊጹ ኣሎ እዚ ድማ ንናይ ሃይማኖትን ዝተፈላለዩ ፊሎሶፊን ዝኽተላ ማሕበራት ንጹርን ዝተዳቐቐን ሓበሬታ ናብ መንግስቲ ከቕርባ ክግደዳ እየን ሚኒስትሪ ትምህርትን ምርምርን ኣብ 2022 ሰለስተ ዓበይቲ ለውጥታት ኣብ ሕጋጋቱ ኣተኣታቲሎ እተን ለውጥታት ገንዘባዊ ሓገዝ ነቶም ፍርቂ ግዜ ወይ ድማ ደልቲድ ብፍላይ ዝመሃሩ ተምሃሮ ዝውሃብ ናይ ግዜ ገደብ ዝነበረ ለውጥታት ካብ ልቓሕ ናብ ሓገዝ ዝቕየር ዝነበረ ወይ ድማ ካብ ሎን ናብ ስቲፐንድ ምቅያር ዘለዎ ለውጥታት ነቶም ኣብ ወፃኢ ሃገር ክመሃሩ ዝገሹ ዝውሃብ ዝነበረ ብዝሒ ገንዘብ ለውጥታት ዝተኣታተወ ለውጥ ቁጥር 1 ክሳብ ዝሓለፈ ዓመት ሎን ካሳ ን8 ዓመት ዝኸውን ንተምሃሮ ልቓሕን ናይ ገንዘብ ሓገዝን ሎን ስቲፐንድን ክወሃቡ ተፈቒድሎም ከም ዝጸንሐ ይፍለጥ
ኣብዛ ዓመት ግን ነቶም 480 ክሬዲት ዝወስዱ ተምሃሮ ልቃሕ ናይ ገንዘብን ሓገዝን ሎንን ስቲፐንድን ማለት እዩ ክወስዱ ክፍቀዶም እዩ። እዚ ማለት ነቶም ፍርቂ እናተምሃሩ ፍርቂ ድማ እናሰርሑ ዝነብሩ ተምሃሮ ልቃሕን ናይ ገንዘብ ሓገዝን ሎንን ስቲፐንድ ንልዕሊ 8 ዓመት ክወስዱ ተፈቂድሎም ኣሎ። እቲ ካልኣይ ለውጢ ቅድሚ ሕጂ ልዕሊ ዕድመ ተምሃሮ ካልኣይ ደረጃ ወይ ድማ ቪድረጎነ ስኩለ ፎር ቮክስነ ዝመሃሩ ዝነበሩ ተመሊሶም ነቲ ድሮ ተፈቲኖም ዝሓለፍዎን ዓውድታት ካልኣይ ግዜ ብምውሳድ ዝለዓለ ነጥቢ ድማ እንተምፂኦም እቲ ልቃሕ ማለት ሎን ዝነበረ ገንዘቦም ናብ ስቲፐንድ ይቕየረሎም ከም ዝነበረ ይፍለጥ። እዚ ተሪፉሎ ነቶም ነቲ ዓውዲ ድሮ ሓሊፎም ምኽነሶም ደጊሞም መርመራ ገይሮም ዝለዓለ ነጥቢ ዘምፅኡ ሰባት እቲ ልቃሕ ናብ ገንዘብ ወይ ድማ ናብ ሓገዝ ከም ዘይልወጥ እዚ ሓድሽ ሕጊ የረድእ። ሳልሳይ ለውጢ ነቶም ካብ ሃገር ወፃኢ ብምጋሽ ትምህርቶም ንዝተወሰነ ግዜ ዝቕፅሉ ሰባት ዝወሃብ ዝነበረ ናይ ገንዘብ ሓገዝ ወይ ድማ ስቲፐንድ ክጎድል ከም ዝኾነ የረድእ። በዚ ሓድሽ ሕጊ መሰረት እቲ ዝወሃብ ገንዘብ 65% ብልቃሕ ክኸውን ከሎ እቲ 35% ድማ ከም ሓገዝ ወይ ድማ ከም ስቲፐንድ ክኸውን እዩ። እዚ ነቶም ልዕሊ 6 ኣዋርሕ ኣብ ወፃኢ ሃገር ጌሾም ትምህርቶም ዝቕፅሉ ዝምልከት እዩ። እቲ ዝወሃብ ገንዘብ ብዝሑ እኳ እንተዘይተለወጠ ግን እቲ ብዝሒ ገንዘብ ብዝሒ ልቃሕን ብዝሒ ሓገዝን ሚእታዊት ለውጢ ተገይሩሉ ኣሎ። ናይ ፋርማሲ ኮሚቴ ነቲ ናይ መድሃኒት ዕዳጋ ውድድር ከማዕብለሉ ዝኽእል ኣሰራርሓ ከተኣታቱ ይዳሉ ኣሎ። ነዚ ድማ ዝያዳ ሓበሬታታት ኣብ ውድድር ዕዳጋ መድሃኒት ተሞክሮታትን ዳህሳስን የካይድ ከም ዘሎ ሓቢሩ። ነዚ ውድድር መሸጣ መድሃኒት ዘሳልጥን ዘውሕስን ሕግታት ብምሕንጻጽ ሓደስቲ ፍታሕ መድሃኒትን ቀረብን ምዕሩይ ዝኾነ ውድድርን ክህሉ ዘውሕስ ሕግታት እቲ ኮሚቴ የዳልሎ። ብመሰረት እዚ ኮሚቴ ሕግታት ብምቕያር ናይ ዕላማ ፖሊስታትን ውድድርን ከም መሓይሽ ከም ዘለዎ ሓቢሩ። በዚ ተኣሚሙ ዘሎ ኣካይዳ መሰረት ከም ኣብነት ናይ ኦንላይን ፋርማሲታት ክዝርጋሕን ሓደስቲ ቴክኖሎጂካዊ ኣሰራርሓ ክተኣታቶን እዩ። እዚ ናይ ምእካብ ሓበሬታን ኣረኣያን ዕላማ ነቲ ተመዲቡ ዘሎ ለውጥታት ትሕተ ቅርፂ ንኽዳሉ ዝሕግዝን እቲ ምእካብ ሓበሬታ ድማ ድሮ ዕለት 20 ታሕሳስ ከም ዝተዛዘመን ተሓቢሩ። ክቡራት ተኸታተልትና ኣብ ዝመጽእ ግዜ ንዓኹም የገድስ እዩ ዝበልናዮ ተመሳሳሊ መደብ ሒዝናልኩም ክንቀርብ ኢና። ኣብ ዝሓለፈ ግዜ ዘቕረብናዮ ንናይ ዜግነት ኖርዌይ ምምልካት ዝቐረቡ ሓደስቲ ቅጥዕታት ዝምልከት ሕቶታት ክሳብ ሕጂ ይበጽሕና ኣሎ። ኩሉ ሕቶታትኩም ኣኻኺብና ሓንቲ ካልኣይ ክፋል መደብ ከነዳልወልኩም ኢና። እዚ ቻነልና ናብ ኩሉ ክባጻሕ ድማ ሳብስክራይብ፣ ሼር፣ ላይክ ምግባር ኣይንረስዕ። እምበር ክሳብ ዝመጽእ ግዜ ሰላም ንኹላትና። ካብ ታሪክ ብዙሕና ንምሃር ኣብዚ እዋን ድማ ቅድሚ 80 ዓመት ኣቢሉ ዝተፈጸመ ታሪክ ዝድገም ዘሎ እዩ ዝመስል።
ኣብ መፋርቕ 1920ታት ሒዙ መራሒ ናዚ ፓርቲ ከሎ ሂትለር ዓባይ ሃገረ ጀርመን ክምስርትን ብጽሩያት ዓሌት ዝበሎም ሰባት ክትመርሕን ከምኡውን ንዓለም ሙሉእ ክትገዝእ ምዃናን ይምድር እኳ እንተነበረ እተን ካልኦት ሃገራት ኤውሮፓ ግን ግዲ ኣይገበራሉን። ኣብ 1933 ስልጣን ምስ ሓዘ ሂትለር ተቃላጢፉ ነቲ ቀዳማይ ውግእ ዓለም ዝተወስዶ መሬትን ንቼኮስሎቫኪያን ወሪሩ ተቆጻጺርዎን። በዚ ዝተሰናበዳ ካልኦት ሃገራት ኤውሮፓ ዘይንጡፍ ወይ ድማ ፓሲቭ ግብረ መልሲየን ሂበናሉ። እኳዳ በአንጻሩ ወራር ሂትለር ካብ ቼኮስሎቫኪያ ከይሓልፍ ብምፍራሕ ንሃገረን ከይወረን ምስ ሂትለር ክሰማምዓ ወሲነን። ነቲ ብሙኒክ ፓክት ዝፍለጥ ስምምዕ እምበር ኣብ መንጎ ሂትለርን ብሪጣንያን ፈረንሳን ጣልያንን ተፈራሪሞምሉ። ለምን ሩስያ ኣብ ልዕሊ ዩክሬን መጥቃዕቲ ከም ዘውርድ ደጋጊማ እኳ እንተሓበረት ዝበዝሐ ህዝቢ ኤውሮፓን መንግስታቶም ግን ናይ ፖለቲካዊ ሃልኪ ጥራይ መሲሎም ጸኒሑ። መብዛሕቱ ኣብ ኤውሮፓ ዝነብር ስደተኛ እውን እዚ ጉዳይ ከም ዘይምልከቱ ሓሲቡ መዓልታዊ መነባብሮ ጥራይ ዘገድሶ እውን ኣይተሳእነን። ልክዕ ከምቲ ህዝቢ ፖላንድ ንወራር ሂትለር ተዛንዩ ዝጸንሐ ኣብዚ እዋን ድማ ዝበዝሐ ህዝቢ ዩክሬን ተዛንዩ ጸኒሑ። ኣብዘን ዝሓለፋ መዓልታት ድማ እቲ ወራር ግብራዊ ኮይኑ ምስ ተረኽበ እቲ ህዝቢ ዝሓዘ ሒዙ ክሃድም ንገንዘብ ካብ ባንክታት ከውፅእ ነዳዲ ክዕድግን ብመኪናታት ኣቢሉ ናብ ካልኦት ሃገራት ክስደድን ሸበድበድ ክብል ተራእዩ። ኣብዘን ዝሓለፋ 2 መዓልታት ጥራይ 100,000 ሰባት ተፈናቒሎም ከም ዘለው ይሕበር ኣሎ። ኣብዚ እዋን ሰራዊት ሩስያ ናብ ርእሰ ከተማ ዩክሬን ኪየቭ ይምርሽ ከም ዘሎ ድማ ይግለጽ ኣሎ። መንግስቲ ዩክሬን እውን ካብ 18 ክሳብ 30 ዓመቶም ደቂ ተባዕትዮ ሃገሮም ክከላኸሉ ምእንቲ ካብቲ ሃገር ከይወፁ ትእዛዝ ኣመሓላሊፉሎ። ሕጂ እውን ከምቲ ካልኦት ሃገራት ኤውሮፓ ንሂትለር ካብ ፖላንድ ከይሓልፍ ስምምዕ ዝፈረማ ሃገራት ምዕራብ ኣሜሪካ ሓዊስካ ንፑቲን ካብ ዩክሬን ከይሓልፍ የጠንቅቓ ኣለዋ። ኣብ ከምዚ ዘለናዮ ሃዋህው ዝተፈላለዩ ሰባት ዝተፈላለዩ ግብረ መልሲ ድማ ክህቡ ንርኢ ኣለና። ገለ ሰባት ነቲ ዝወደቑ ዘለዉ ቁጠባ ኤውሮፓ ክምዝምዙ ኣብዚ እዋን ዶላራት ክገዝኡን ገንዘቦም ናብ ወርቂ ክቕይሩን ይጓዩ ኣለዉ። ገለ ድማ ብፍላይ ድማ እቶም ምስ ዩክሬን ዝዳበባ ሃገራት ዝነብሩ ሰባት ብኣግኡ ንስድሮምን ወለዶምን ናብ ውሑስ ሃገር ዝበልዎ ክሰድዎም ጀሚሮም ኣለዉ። ገለ ድማ ከምቲ ኣብ ዘበነ ሂትለር ዝነበረት ተሓሳስባ ሎሚ እውን ብምድጋም እዚ ኩናት ክሳብ ኣብዚ ኣይበጽሕን እዩ ብምባል ተዛንዩ መዓልታዊ ህይወቱ ተሚሉ ዝመርሕ ሰብ እውን ኣሎ። ሂትለር ነቲ ምስ ካልኦት ሃገራት ዝገበሮ ውዕል ድሕሪ ምጥሓሱ ኣብ 1940 ኣብ ውሽጢ 1 ዓመት ጥራይ ንሽወደን፣ ኖርዌይ፣ ዴንማርክ ብሓፈሻ ድማ ንመላእ ስካንዲኔቪያ ክጎብጠን ግዜ ኣይወሰደሉን። ኣብቲ እዋን እዘን መንግስታት ንህዝበን ይጠቅም እዩ ዝበልኦ ምክርታት ብዝተፈላለየ መንገዲ ዘርጊሐን ነይረን። ከምቲ ናይ ሽዑ ግዜ ሕጂ እውን እዘን መንግስታት ንህዝበን ይጠቅም እዩ ዝበልኦ ምክርታት ይዘርግሓ ኣለዋ። እምበር ከስ ገለ ካብቲ ምክርታት ዘቕርቦ ዘለዋን ገለ ድማ ናትና ሓዊስናን ኣቕሪብናልኩም ኣለና። ተኸታተሉ።
መጀመርያ ልዕሊ ኩሉ ኩልና ከምንሰማማዓሉ ክንጽሊ ኣለና። ከምቲ ሰማይን መሬትን ዝፈጠረ ኣምላኽ ነገስታት ዝሸይምን ነገስታት ዘውርድን ንሱ በዓሉ ስለ ዝኾነ ናብኡ ዝያዳ ክንጠብቕን ክንጽልን ኣለና። ከም ካልኣይ ምኽሪ ኣእምሮና ክነቅሕን ነቲ ዝበሃል ዘሎን መምርሕታት ካብ መንግስታት ዝወፅእን ብጽሞና ክንከታተል ይግባእ። እቲ ሳልሳይ ምኽሪ ግብራዊ ወይ ድማ ፕራክቲካል ኮይኑ ትማሊ መንግስቲ ሽወደን ድሮ ንህዝቡ ዘርጊሕዎን ዘሎ ምኽርታት ብዝርዝር ከነንብበን ኢና። ህዝቢ ሽወደን ኣብዚ እዋን ነዚ ኣብ ታሕቲ ተዘርዚሩ ዘሎ ንብረት ገዚኡ ኣብ ቤቱ ክኽዝን ኣዘኻኺሩሎ። ሽምዓታት፣ ዝተዓሸገ ባንን ከም ዝኣመሰሉ ነገራትን፣ ዕሹጋት ምግብታት ከም ሳርዲን፣ ራቪዮሊ ዝኣመሰሉን፣ ብቁልጡፍ ዝበስል ዓይነት ፓስታን፣ ሩዝን፣ ጥሑን ድንሽ ሱፕን፣ ሓይሊ ዝህቡ ዝበሃሉ ብስናክ ዝፍለጡን፣ ብባትሪ ዝሰርሓ ሬድዮታት፣ ላምፓዲናታት፣ መደቀሲ ቦርሳታት ወይ ድማ ስሊፒንግ ባግ፣ ናይ መኪና መምልኢ ባትሪ ናይ ሞባይላት ቻርጀር፣ ኣገደስቲ ቁጥር ቴሌፎናት ኣብ ኖትቡክ መሓዝ፣ ከምኡውን ከም ኣጋጣሚ ኤሌክትሪክ እንተጠፍዩ ስድራ ሙሉእ ኣብ ሓደ ክፍሊ ክጸንሑን ካብ ገዝኦም ዘውፅእ ኩነታት ምስ ዝፍጠር ድማ መዕቆቢ ክረኽቡን ጽሩይ ማይ ክሰትይሉ ዝኽእሉ ቦታታትን ኣቐዲሞም ከስተብህሉን ዝብል ይርከብዎም። ኣብ ካልኣይ ውግእ ዓለም ከምዚ ዝበለ ሓበሬታ ኣብ ህዝቢ ኤውሮጳ ተዘርጊሑ ከም ዝነበረ ይፍለጥ። ኣብቲ ግዜ እቲ ሰራዊት ሂትለር ክሳብ ናብ ሃገሮም ዝመጾም ገለ ሰባት ሸለሊሎሞ ነይሮም። እቲ ዝዓበየ ትምኒትና እምበር ኩናት ከብቅዕን ህዝቢ ድማ ካብ ዓደዳ ሞትን ጥሜትን ከይከውን ምጽላይን ተስፋ ምግባርን እዩ። ንነገራት ክንገጥሞ ምስ ንግደድ ግን ከምዚ ዝበለ ሓበሬታ ንህይወትናን ንህይወት ደቅናን ኣገዳሲ እዩ። እዚ መልእኽቲ ነቶም ኣብ ጎረባብቲ ሃገረ ዩክሬን ዝቕመጡ ስደተኛታትን ብሓፈሻ ድማ ኣብ ሙሉእ ኤውሮጳ ዝነብሩ ወገናትናን ይባጻሕ። ኣምላኽ ሰላም የውርድ። ሰላም ክብራት ተኸታተልቲ ከመይ ቀኒኹም? ኣብዚ ሓድሽ መደብና ኤውሮጳ ከመይ ቀንያ ዝብል መደብና ዓበይቲ ዜና ማዕከናት ናይ ኤውሮጳ ሃገራት ክዝርግሑ ዝቐንያ ዜናታት ብፍላይ ድማ ንዓና ብቐጥታን ብተዘዋዋርን ኣብ መዓልታዊ ህይወትና ዝትንክፈና ሓበሬታታት ከነቕርበልኩም ኢና። ተኸታተሉ። ንሎሚ ዳሊናልኩም ዘለና ብዛዕባ ናይ ፑቲን ኒኩለራዊ ኣጽዋራት ሩስያ ክዳሎ ዝኣዘዞን ኣብ ኖርዌይ ጠፊኦም ዝተባህሉ ሰባት ሞይቶም ከም ዝተረኽቡን ኣብ ጀርመን ዘሎ ለውጥታት ናይ ምክልኻል ፖሊስታትን ኔዘርላንድስ ንመጀመርያ ግዜ ስደተኛታት ዩክሬን ዝተቐበለት ኤውሮጳዊት ሃገር ምዃናን ከምኡውን ስደተኛታት ዴንማርክ ዘማርሩሉ ዘለዉ ጉዳያት ክንዝርዝር ኢና። ምሳና ጽንሑ። ፕሬሲደንት ሩስያ ቭላድሚር ፑቲን ንወተሃደራቱ ምድላው ናይ ኒኩለር ኣጽዋራቱ ከዛይዱ ትእዛዝ ኣመሓላሊፉ። ብመሰረት ሮይተርስ እዚ ትእዛዝ ተመሓላለፈ ብሰንኪቲ ምዕራባውያን ሃገራት ዝተገብረሉ ቁጠባዊ ማዕቀብን ወተሃደራዊ ምትእትታው ካብ ምዕራባውያን ከይህሉ ስጋት ስለ ዝሓደሮ ምዃኑ ተሓቢሩ። ኣብ ቴሌቪዥን ሃገሩ ኣቢሉ ዘመሓላለፎ ሓበሬታ ዓበይቲ መራሕቲ ውድብ ኔቶ ደፋር ዝኾነ ቃላት ኣብ ልዕሊና ወርዊሮም ድሕሪ ምባል ነዚ ዝተጠቕሰ ትእዛዝ ብንብኡ ከም ዘመሓላለፈ ተገሊጹሎ። ብመሰረት ወተሃደራዊ ጀነራል ዮርገን ኤንፌንግ ምድላዋቶም ካሕይሉ ተጸዊዖም ዘለዉ ገታእ ሓይልታት ካብ ሩስያ ተባሂሎም ዝፍለጡ ኮይኖም ናይ ኒኩለር ኣጽዋራት፣ ሳብማሪናት፣ ደብደብቲ ኣየራትን ናይ ሮቦት ወተሃደራትን ዘጠቓልሉ ምዃኖም ይፍለጥ። ዮርገን ኤንፌንግ ቀጺሉ ፑቲን ጥዑይ ኣእምሮ ዘለዎ ክትብሎ ኣዝዩ ከቢድ እዩ ድሕሪ ምባሉ ናይ ሩስያ ሰረተ እምነት ነታ ሃገር ዝገጥማ ወተሃደራዊ ሽግር ብንኣሽቱ ኒኩለራዊ ኣጽዋራት ብምትኳስ ክትፈትሕ ዘፍቅድ ምዃኑ ጽሒፉሎ ይብል። ቀጺሉ ከም ስነ ሓሳብ ነዚ ተጠቕሰ ፑቲን ምትእትታ ወተሃደራት ኔቶ ምዝህሉ ነዚ ኒኩለራዊ ኣጽዋር
كم أماراتي كوستو خمز خيل حبيرو إذا خمزي لمكولو شودن حموش تشيح نتانكتات كأنو زخيل تسكام مسايلات ني يوكرين كفل مكل غال حاجة زبركيتا مينيستر نايتا بيتر هولتسفيست كم زحبرو شودن نزي زويلة حاجز كتبركت مس استراتيجي نايتا هاجر زسامع مخانن بتوساق دما حموش 100 مليون كرونر كتبركت مخانا حبيرو إيروبا حورتون اتي يوكرين زقبر زلو وتهدراو حاجز بتي حبرت كم زدقوم بريسيدنت نايت حبرت أرسولا حبيرا بتوساقون حدش كتابا معكب عابلع لروسيان بلاروسن كتكبر مخانو حبيرا لا نيزرلاندز لومي معلتي نيزرلاندز تقدمت أوروباويت هاجر سدتنياتات يوكرين استقبلت هاجر كوينا لا كساب هجي 5 سدتنياتات نابت هاجر استقبلت نيزرلاندز توسخ معسكر سدتنياتات تدالو خمزلاون حبيرا لا منغستي نروين كالوت هاجراتون سدتنياتات كابري كوريين قبلو تدالم كمزلو حبيرا مالو كساب هجي 3 شح سدتنياتات كاب يوكرين ناب بولاند سجيرم كمزلو يفلت نروي حدا ود 3 عامت انصيت قرص إلو ناب ستيكلستاد زركب ጫካታት ምስ ወፀ ሞይቱ ከም ዝተረኽበ ፖሊስ ትሮንደላግ ሓቢሩ እቲ መዋቲ በቲ ክሕግዞ ዝተሰማመ ዓርኩ ከም ዝተረኽበን ሓደ ገረብ ኣብ ልዕሊ ወዲቑ ከም ዝረኸቦን ንፖሊስ እውን ሓቢሩ ነቲ ዝተጎድአ ሰብ ናብ ሆስፒታል ድሕሪ ምኻዱ ኣብ ከባቢ ሰዓት 1 ድሕሪ ቀትሪ ትማሊ ፖሊስ እቲ ሰብ ከም ዝሞተ ሓቢሮም ብተወሳኺ እውን ትማሊ ቀዳም ببوليس تروندلاك طفيو تباهيلو كدلا زصنحه ود 37 عامت كنت ارليد اب روبا فيورتغاتا مويتو خمس ترخبه تحبيرو نتيز طفا سب من داي بسدرا بيتون فتوتون كدلا خمس صنحن دروناتن جالابونون توافيران كم زنبرا تغليصو بمسارت بوليس اتخبابي اتسب كم استقتله كطرطروم زخيل زخونه مخنيات كم زيبلومن جن تخولوتات انتهاليو كصاري مخانم حبيرو مالو جرمن تمال دحر قطري ناي روسيا نفرتي اب كل ايراتا كيبرا اطنقا እዚ እገዳ ነተን ሰብኣዊ ሓገዛት ዘበርክታ ነፈርት ከም ዘመልከትን ካልኦት ሃገራቱን ተመሳሳሊ ስጉምታት ይወስዳ ከም ዘለዋ ተገሊጹ እዚ ተባሂሉ ዘሎ እገዳ ንሰለስተ ኣዋርሕ ከም ዝጸንሕን ድሮውን ቡልጋሪያ ፖላንድ ቼክ ሪፐብሊክ ስሎቬንያ ተመሳሳሊ እገዳ ኣብ ልዕሊ ነፈርቲ ሩስያ ኣንቢረን ከም ዘለዋ ይፍለጥ ቀዳሚ ሚኒስትር ጀርመን ቮልስ ኣብቲ ትማል ዘስማዕ መደረ ናይ ጀርመን ምክልኻልን ወጻኢ ጉዳያት ሃገርን ዓበይቲ ዝኾኑ ለውጥታት ከተኣታቱ ምዃኖም ኣፍሊጡ ኣብቲ መደሪኡ ሰላም ኣብ ኤውሮጳ ክሳብ ዝምለስ ከነዕርፍ የብልናን ድሕሪ ምባሉ ኣብ ጎኒ ዩክሬን ብምዃን ከም ዝስለፍ ኣረጋጊጹ ከምኡ እውን ከምቲ ኣብዚ እዋን ጀርመን ካልኦት ሃገራት ሓገዝ ክትህብን ለውጥታት ናይ ፖሊሲ ወተሃደራዊ ኣሰራርሓን ክትቀይር ምዃና ሓቢሩሎ بتوسخي اب جرمن تركب كتما كولوني نتوم كابن نابن زمالالسو نبرت تختما زخون ناي مغعازيا مسالتي بإلكتريك سرحة ناي بحري اوتوبوسات زفلتا مرخب اب مصاي كم زجمر افليتلو اتن ناي بحر اوتوبوسات اب تراينز بحر روبا خمز سرحن صفحات التروبا 300 متر خمز خونن زفلت كوينو ازي روازي نتا ختما اب كلتا خمز خفلان اتن جلابو بحر دما كابن نابن انتمالالسا حزب خمز گلگلان حبيرلو ازي بروجكت زي بمنستري ترانسبورت مصنعات تخايدلون نخجمر دما قطليا مبراهتي توهيبولو دنمارك اب دنمارك زركبو سدتنياتات زوهابو منبر غزاوتي اب حماق كونتات زركب كوينو نختنبرلو عزيز شجر እዚ ድማ ኢሰብኣዊ ኣተሓዛዝ ስደተኛታት ኣብቲ ሃገር ምዃኑ መምሕዳር ዴንማርክ ግን እቲ ሓላፍነት እቶም ስደተኛታት ክወስድሉ ከም ዝግባእን ንሶም ከም ዘባላሽዎን ይዛረቡ እቲ ሽንት ቤት ብርስሓት መርኣይ ከም ዘይብሉ ኣብቲ ናይ ሓባር ክፍልታት ድማ ተረፍ መረፍ ሽጋራታትን ናይ ኣናፁ ቀልቀልን ከም ዝረአን ኣብቲ ማሕፀብ ነፍሲ ድማ እተረሳሕ ማይ ጸንበለል ከም ዝብልን እዚ ድማ ንስደተኛታት ኣሉታዊ ስነኩነት ይፈጥረሎም ከም ዘሎ ኣማሪሮም ኣቦ ወንበር ናይ ሰራሕተኛታትን ቢዝነስ ሓሳን ይልማዝ እቶም ስደተኛታት ሓላፍነት ክስምዖም ከም ዘለዎን በዓሎም ተወዳዲቦም እቲ ቦታኦም ከጽሪ ከም ዝግበኦምን ሓቢሩ እዚ ኣቦ ወንበር ሓሳን ይልማዝ ኣብቲ ከባቢና ተዛዋወረ ከሎ ኣብ ክሽነ ምስ በጽሐ ነቲ ዝረስሐ ፎርኖ ብምምልካት ኣብዚ ንደቅኻ መግቢ ምሰራሕ ካሎም ዶ ተዋሂል ምስተሓተተ ኣይፋለይን ግን በዓለይ ከዓ መጽረኽዎ
بدحريون مقبي خسرح مخالكو أب جزايون فورني مسرسها بعليه زتريو زد ما جزاهم يو تريت دما بهلناي كبل مليسو كبرات خطاتلتنا نلومي أدالنا لكم زنمرنا مدب إزي سمعكم ينيرو كموترو نا إيروبا حفشاو زيناتات مكتتال كتعمكم سبسكرايب شير لايك كتقورو نعدمكو بخالق مدوات أبقى على صاد مرحب سلام نخلنا سلام كبرات خاتاتلتنا كمي تغنيو أبزي نوروي كمي كنيا زبل بروغرام نمبر زتفعلاليو أقدستي في التعامتات تاب نوروي نعنا بغتتان بتساوارن زتنكفو أرستات بملعل حبريتاتاتن زيناتاتن كنزرقه جميرنا لنا مكتتالكم نعدم أب كالأين مأكلين درجة أبيات تمرتات مالت جرون سكولن بيدرغونن كايت حسيبو زنبرة حقراو مرمرة تسريزو كمزلو مينستري تمرتي قليتسلو بعلت شعت لكاتيت بغيح بارتي زت زغرب إمام مسرت أتي أبتصديا غلتشان إسران كلتان كايت حسيبو زنبرة حقراو مرمرة بمخنيات كورونايو تسريزو زلو بمسرت أبال كيح بارتي هيجي باي إزي كورونا نخلت عامد كم زتعنحن أبز أوان دما زرقح كورونا زي معري بمخانو مسرت نتا مهارون ممهرانن ولدن وحسنت سلازيهب إزي مرمراك سرز زقربو أمامه بمنغستي تقبالنت سلازرخبه تسريزولو بمسرت منيستر تمرتي إتي ناي مأكلاين كالأين أبيات تمرتات مرمرا كوان تترفه أب كولجاتن يونيفرسيتاتن زكايد مرمراتات جن بتي استبهلو جزين كمتي زنبرون كقتل مخانو منيستر تمرتي قليتلو إزي هاجراو مرمرا أب كلتشحن إسران حدنون تسريزو خمز نبرة يذكر أبز أوان زي حدش عينت كورونا مالت أوميكرون أزي تزرقيحو خمزلون كساب تمالي على عسرت لكاتيت راي لعلي إسران 4 شح حدشتي كستاتات كم سترعي يفلت أب أسكوي أب حدا منبري هنصا بارع بمفتارو 15 نبرتي نايت هنصا تمازابيلوم حدا نبار دما كم زي ترخبه تقليتو أبز أوان بوليس تنك نايت بارع نمفلات مرمرا يكايدالو تقا اتي هنصا زركبو سلسته جزاوتون اتوم نبرتي بسنكي ابت خبابي استخست تكي كما زابلو تجديدو مالو أقلقلوت دحنت قولعود مالت بارنبانت نتوم بغلتشان 19 ولادهم حيزم ناب تولد هاجرهم دحر مخادم نغلت عامد زاكل دما ناب نروي كي تملسو زتصنحو وصعتنياتات ولدي ጉዳዮም ናብ ቤት ፍርዲ ድሕሪ መሕላፉ ናብ ቤት ፍርዲ ድማ ነቶም ወለዲ ንደቆም ናብ ኖርዌይ ክመልሱ ከም ዝወሰነ ተሓቢሩ ብ2019 እቶም ወለዲ ባነቫነት ነቶም ክልተ ኣመባእታ ቤት ትምህርቲ ዝመሃሩ ደቆም በቲ ማሕበር ክእለዩ ከም ክውሰዱ ከም ዝኽእሉ ሓበሬታ ድሕሪ ምርካቦም ድሕሪ ገለ ሰዓታት ካብ ኖርዌይ ወፂኦም ናብ ትውልዲ ሃገሮም ከም ዝተመልሱ ይዝከር بمسارة بريت ياكوبسن أقلقلو دحنت قلعو كاب قوعي 2019 ناتيزو نتو قداي ككاتاتالو 5 حن اتو قدايم دما ناب زوباوي ممحدار أقلقلوت قلعو 5 حلفون كساب اتي وسانة زبتصح دما اتوم قلعو بممحدار كإليو 5 خونو نتوم سدرا ملأختي كم سددلهم حبيرا اتوم ولدقن بو نبو كاب نوروي وطيوم ناب تولدي حقرهم كم زغشو قليتا
بدحرزي أገልግሎት ድሕነት ቆልዑ ባነባነ ነቶም ቆልዑ ናብ ኖርዌይ ክምለሱ ዝኽእለሉ መንገዲ ምስቶም ወለዲ ክዘራረብ ዝገበሮ ፈተነ ከም ዘይተዓወተ ሓቢሩ በዚ ድማ እቶም ህፃናት ብዘይ ሕጋዊ መንገዲ ተታሒዞም ከም ዘለዉ ንኽምለሱ ድማ ሓገዝ ድሕሪ ምሕታቱ እቲ ማሕበር ዘይተጸበዩ ዕንቅፋት ከም ዘጋጠሞ ሓቢሩ እቲ ዕንቅፋት ዝተባህለ ድማ እቲ ብቡፍዲር ዝፍለጥ ዳይሬክቶሬት ናይ ህፃናትን መናእሰይን ስድራ ቤታት ማሕበር እዞም ህፃናት ብሕጋዊ መሰረት ካብዚ ሃገር ስለ ዝገሹ ብመሰረት ሄግ ኮንቬንሽን 1980 ናብ ኖርዌይ ክምለሱ ከገድዶም ከም ዘይክእል ተሓቢሮም ብዝኾነ ግን መምሕዳር ነድረፈሎ ነቲ ጉዳይ ናብ ዞባዊ ቆንስል ድሕሪ ምሕላፉ እቶም ወለዲ ይግባይ ከም ዝበሉን ግቡእ ፍርዳዊ መስርሕ ከም ዝተኻየደሉን ተገሊጹ ቅድሚ ቁሩብ መዓልታት ድማ እቲ ቤት ፍርዲ ውሳነ ከም ዝሃበሉን ሽዑ እኳ እቶም ወለዲ ብሕጋዊ መሰረት ካብ ኖርዌይ እንተወፁ እቶም ቆልዑ ግን ካብ ኖርዌይ ወፃኢ ሃገር ክጸንሑ ክሕዝዎም ሕጋዊ ከም ዘይኮነ ወሲኑሎ እዚ ድሕሪ እዚ ውሳነ እቲ ብቡፍዲር ዝፍለጥ ዳይሬክቶሬት ናይ ህፃናትን መናእሰይን ስድራን ማሕበር ካልኦት ተመሳሳሊ ጉዳይ ዘለዎም ስድራ ከም ዘለውን እዚ ውሳነ ድማ ብዙሕ ለውጥታት ከም ዘምጽእን ሓቢሩ በዚ መሰረት እቶም ህፃናት ክሳብ ቀዋሚ መንበር ፍቃድ ኣብ ኖርዌይ ዝሃለዎምን ወለዲ ድማ ምስ ኣገልግሎት ድሕነት ቆልዑ ማለት ባርነቫን ጉዳይ ምስ ዝህልዎምን ንውላዶም ካብዚ ሃገር ወፃኢ ከጽንሕዎም ሕጋዊ ይኮነን ጠበቓ ናይቶም ወለዲ እቶም ወለዲ ዝኾነ ዘይሕጋዊ ነገር ክሳብ ሕጂ ከም ዘይገበሩ እዩ ዝገልጽ ኣብዚ ሰሙን ዝበዝሐ መምርሒ መኪና ፍቃድ ዝተመንጠለሉ ሰሙን ምዃኑ ፖሊስ ገሊጹ ብመሰረት እቲ ዝወፀ ጸብጻብ ፖሊስ ን153 ዝተፈላለየ መኻይን ደው ምብባል መርመራ ከም ዝገበረለን ሓቢሩ እተን መርመራ ዝተኻየደለን መኻይን ዓበይትን ናእሽቱን ናይ ጽዕነት መኻይንን ናእሽቱ መኻይንን ኣውቶቡሳትን ሞተር ብሽክለታታትን ደው ከም ዘበለን ገለ ዘወርቲ ናይ ኮፍ መበሊ መቐነት ከይኣሰሩ ገለ ድማ ቴሌፎን እናተዛረቡ ይዝውሩ ከም ዝጸንሑን ገለ እውን ዝተፈላለዩ ሕግታት ክማላእ ዘለዎ ከየማልኡ ከም ዝጸንሑን ሓቢሩ ሓንቲ ናይ ጽዕነት መኪና ልዕሊ ዓቐን ሚዛን ጽዒና ስለ ዝተረኽበት እቲ ኣውቲስታ 42,000 ክሮነር ከም ዝተቐጽዐ ተሓቢሩ ኣብ ክሮነስትዋ እውን ኣብ ጽርግያ E18 ሰለስተ ሰባት መምርሒ መኪና ፍቃዶም ከም ዝተሓድጉን እዚ ድማ ኣብቲ 80 ኪሎ ሜትር ንሰዓት ብልዕሊ 118 ኪሎ ሜትር ንሰዓት ብምዝዋሮም እዩ ኣብ ኦስውን ክልተ ሰባት ኣብ 4 ኪሎ ሜትር ንሰዓት ኣብ ዝወረሉ ቦታ ክሳብ 71 ኪሎ ሜትር ብምዝዋሮም መምርሒ መኪናኦም ተሓዲጎም ኣለዉ ኣብ ከባቢ ኦስኮር ቤት ትምህርቲ እውን 19 መኻይን ፖሊስ ደው ኣቢሉ ንዘወርቲ መጠንቀቕታ ከም ዝሃበን ሓደ ሰብ ድማ ብዙሕ ግዜ ትራፊክ ሕጊ ብምጥሓስ መዝገብ ወይ ድማ ብሪክ ስለ ዝጸንሖ መምርሒ መኪና ፍቃዱ ከም ዝተመንጠለን ተሓቢሩ ሓደ መራሕቲ ታክሲ እውን ብልዕሊ ዓቐን ናህሪ ንኻልእ መኪና ክቕድም ብምፍታኑ ብፖሊስ ደው ከም ዝበለን መምርሒ ፍቃዲ መኪንኡ ድማ ከም ዝተወስደን ተሓቢሩ ፖሊስ መራሕቲ መካይን ግቡእ ጥንቃቐ ክገብሩን ሕጊ ክህልውን ይተሓሳስብ ብዘይ ኣውቲስታ እትዝወር ኣውቶቡስ ኣብ ስታቫንገር ክትፍተን እያ እዛ ካብ ጥቅምቲ ኣትሒዛ ኣብ ፈተነ እትውዕል ተመዲቡላ ዘሎ ኣውቶቡስ 50 ተሳፈርቲ ክትሕዝ ከም ትኽእልን ን2 ዓመታት ድማ ኣብ ፈተነ ኣገልግሎት ከም ትጸንሕን ተሓቢሩ بمسارات فوربردس ويب سايت إذا إلكتريكاويت أوتوبوس بناي تركي كامباني كارسان كم استسرحتن شمونت مترو كمت كم زلوان إسران حدن ونابر زحزت مخانان تجليتو أبزوان إذا أوتوبوس ناب جودنات هات موتسا أب فورس بيزنس بارك تفتن كم زلا تحبيرو كم زفلت هزباو ترانسبورت أجلجلوت نطفو تكالات كم زي إنزبالا أوتوبوسات تكيس لزيوتان نأجلجلوت ون حصرات لزخونان أزين كم زدليا يزحبر كبرات تخاتاتلتي سومناوي فتعامتات نروين كال إن استفالالي حبريتاتات بزي مربب سلنزركح نزيادة نمكتتال كتعمكم سابسكرايب كتقورن نخال قدما شير كتقورو لمن نزخاخر كساب زمت اكزي سنايكنا
سلام كبرات تخاتاتلتنا كمي توعلو حجي دما UDI نزهبو أغلقلوت كفليت زملكت حدش حبريتا ألو تخاتاتلو UDI كاب تقري ألت حادة أتحيزو قبراوي زتا قبرو لو تتاتنا أغلقلوت كفليتات كمزي زسعبيو نزيقنت نمملكات أب غلتشحن إسران حدن حموشتشحن حموشتميتن نيرو كوانتا هنا أبزوان زغن 6500 مالت بشح كورونر وسيغلو بتمرتي مخنيات نمنبري فقاد زحاتو ورقاتهم زحدسون لعل 18 زعدميهم دما كاب 4900 ناب 5900 وسيغلو بجزاء رأسهم ناتمولو مصنعتي كجبرو نابز هاجر زموتو منبري فقاد نخرخبو ويكحدسو مسدليو 4900 زنبرة كمون 5900 وسيغلو نقوامي منبري فقاد ويدما permanent upholstery تلسه نلعلي 18 زعدميهم كاب 4700 ناب 3800 وريدلو بنا أوروبا حبرت وعلم مسرت منبري فقاد زحتو وي ورقتهم زحدسو سبات كاب 8400 كرونر ناب 9100 وسيغلو كومون مقوع عزي باسبورت وي رايسة بفيس تفلت ويون بجمروخ بكفلي جمروخ زوها بباسبورت وي اوتلاندينغز باس نلعلي 18 سبات كاب شحن 300 كرونر ناب كلتا شحن 400 كرونر وسيغلو كومون لك مقوع عزي باسبورت رايسة بفيس وي بكفلي جمروك زوها بأوتلاندينغز باس نتحت عدمة كاب 750 كرونر كفليت سلام كورات تخاتاتلتي STV كمي كأنيهم لومون نروي كمي كأنيا زبل مدب حيزنا لكم قريبنا لنا أبزينا لومي مدبنا نسرحتنياتاتن ناسرحتن أب نروي زملكت حدستي حقتات زوات أمامة حقتات كورونا فيروس نروين كونتاتون تمرتي زقوارتو تمهارو يونيفرسيتين كوليجاتن أب نروي وحزي سدتنياتات كاب يوكرينن أب أوسلو توين تمالي زقات أما فتامن كبوليس رخبنا يتسبتابن حيزنا لكم قريب دالنا مكتتالكم نعدم أغادي مجن اتوم سابسكرايب زي قبركم كتقبرون نمحازتكم أب نرويز نبرو ويون كالوت قدوسات كبوتحم دما لايكن شيرين كتقبرو بخبرنا عدم منغستي نروي سرحتنياتات 100% سرح كقصرو زخئل حقي نختصدق اما مقريبو بزي حقي مسرت نتوم بكفيل مئتاويت ويدما دلتيد سرحتنياتات كقصرو زدليو أسرحتي قبو دوكمنتات كقربو كجدديو اتوم بكفيل مئتاويت زسرحو سرحتنياتات ون ناي توسخي جزي سرح مالت اكسترا شيفت كوهابهم اماراتي مسل ون كوهوبمي مينستري ناي مينستري ايو هاديا تاجيك 100% سرح تيزت أنا حق نروي كخون اتوم سرحتنياتات دما بخفيل ويدما دلتيد كسرحهم زدليو أقداس نتو كر خمس خوانان يتحبر أبزي وان بخفيل سرح مؤتار أبنا أشتو تكالات استفالالي عودتاتن أزيوز تلمد نقر كويني زولو نابنت أب مشت أزنت فاتكالات حدا كاب سلسته سرحتنياتاتهم بخفيل ستقوطرو سرحتنياتاتهم أب هوتيلاتن أبيات مقبتاتن فرقي سرحتنياتات بخفيل زتقوطريو أب عودة عناون بكلتاشان عيسران تابتاب مسارات 7 كاميتي بخفيل ويدما دلتيد زسورحيوم ناي ملو مئتاويت سرحتنياتات مالت فولتيد مؤتار بهالي كنتاعتاتو أقداس مخانون سرحتنياتات ون كنبرلو زخقلوم أخول دموز كرخبو قبو مخانون تساتافنتن وحسنتن كمزهبوم بخفيل مئتاويت سرح قنا دلتيد وحدي فريامنتن عقم سبن كمون زوحد أتوتن زخبدا من نوابرون سرحتنياتات كمزهلوم كمزقبر تقلت كاب كلتشحن 10 كساب كلتشحن إسران أب يونيفرسيتاتن كوليجاتن نرويج تمزقبو تمهارو اتوم شوعته كاب 10 تمرتهم كمزقوارتون
ድሕሪ ድማ ዝተወሰነ ግዜ ፍርቆም ጥራይ ንትምህርቶም ክቕጽሉ ከም ዝትምለሱን SSB ክፍሊ ስታቲስቲካዊ ቢሮ ሓቢሩ። እዚ እቲ ዝጠፍአ ዕድል ቀርን እቶም ጀሚሮም ዘይወድኡ ድማ ውሕስነት ስራሕን ዝሓሸ ደሞዝ ናይ ምርካብ ዕድልን ከም ዝስእንዎን ማጅሊሳ ለቭሮግ ሓቢራ። ትማሊ ለይቲ ኣብ ቶየን ኦስሎ ብዙሕ ዝበሉ ካራታትን ሓፃውን ዝሓዙ ሰባት እግርግር ከም ዝገበሩን ፖሊስ ኣብቲ ሰዓት 10:20 ናይ ለይቲ ግዜ ኣብ ትዊተር ዘርግሑ ሓበሬታ ገሊጹ። ፖሊስ ኣብቲ ቦታ ተንቀሳቒሶም ምስ ገለ ሰባት ተዘራሪቦም ዝረኸቡ ሓበሬታ መሰረት ገለ ካብቶም ሰባት ሽጉጥ ዝሓዙውን ከም ዝነበሩ ተሓቢሩ። ፖሊስ ነቲ ካራታትን ሓፃውንን ከም ዝረኸቦን ሓንቲ መኪና ድማ ንኽትምርመር ከም ዝተወስደትን ሓቢሩሎ። ብተወሳኺ ግን ዝኾነ ጉድኣት ኣብ ሰባት ዝተመዝገበ ከም ዘየለ እቲ ሓበሬታ የረድእ። ኣብ ኖርዌይ ሕግታት ኮሮና ካብ ቀዳም ሰዓት 10 ጀሚሩ ሙሉእ ብምሉእ ተሰሪዙ ኣሎ። እዚ ማለት ምጥቃም መሸፈኒ ኣፍ 1 ሜትሮ ርሕቀት ከምሕላው ምውሻብን ምንጻልን ዝብሉ ሕግታት ሙሉእ ብምሉእ ተሰሪዞም ኣለዉ። ገለገለ ሕግታት ግን ኣብ ሰሜን ኖርዌይ ትርከብ ስቫልባርድ ትበሃል ቦታ ንዝተወሰነ ግዜ ክጸንሕ እዩ። ሽዑ እኳ እዚ ሕግታት እንተተሰረዘ ሚኒስትሪ ጥዕና ግን ገለ ምኽርታት ንህዝቢ ኣመሓላሊፉ ኣሎ። ንሱ ድማ ኣእዳውካ ምሕጻብ ልምድን ክትስዕል ከለኻ ኣፍካ ምሽፋንን ጽቡቕ ባህሊ ብምዃኑ ክትግበር ከም ዘለዎን ክታበት መደባት ምክትታል ማለት ክኽተብ ዝግብኦ ሰብ ኣብ ግዜኡን ኣብ ሰዓቱን ክኽተብ ከም ዘለዎን ምልክታት ኮሮና እንተተራእካ ነብስኻ ባዕልኻ ክትምርምር ከም ዘለካን ናብ መውዓሊ ህፃናት ዝኸዱ ቆልዑ ናይ ኮሮና መርመራ ከም ዘየድልዮምን እዩ። እዚ ከምዚ ኢሉ እንከሎ ብኮሮና ተለኺፎም ኣብ ስራሕ ዘብከሩ ኣብ ሆስፒታላት ብሕማም ኮሮና ዓራት ዝሓዙን እናበዝሑ ይኸዱ ከም ዘለውን ዝረኸብናይ ጸብጻብ ይምልክት። ኣብዚ ዩክሬን ራሽያን ተፋጢጠናሉ ዘለዎ እዋን ዋሕዚ ስደተኛታት ካብ ዩክሬን ከይውሕዝ ይፍራሓሉ። ቪክቶር ኦርባን ዝተባህለ ናይ ሃንጋሪ ቀዳማይ ሚኒስተርን የመናዊ ሰልፊ መራሕን ሩስያ ንዩክሬን ተወሪራታ ብኣማይ ታሽሓት ዝቁፀሩ ስደተኛታት ናብ ኤውሮጳ ክውሕዝዮም ይብል። ፕሬሲደንት ጆ ባይደን እውን ሩስያ ንዩክሬን ድሕሪ ጽባሕ ማለት ዕለት 16 መጥቃዕቲ ክትፍንወላ ከም ትኽእል ገሊጹ ኣሎ። ክቡራት ተኸታተልትና ኖርዌይ ከመይ ቀንያ ዝብል ፕሮግራምና ኣዚ ዛዚምና ኣለና። ኣብ ዝሓለፈ ግዜ ዜግነት ኖርዌይ ንምሓዝ ዝወፁ ሓደስቲ ቅጥዕታት ዘቕረበ መደብ ኣዳሊናልኩም ነርና። ዝሰደድኩምልና ብዙሕ ዝበለ ሕቶታትን ብግልን ብኮመንትን ድማ በፂሕና ኣሎ። እምበኣር ንዑ ዝምልስ ኣብ ዝመጽእ ግዜ ሓዲስ መደብ ከነቕርበልኩም ኢና። ነዚ ነዳልዎ መደባት ዝያዳ ምክትታል ክጥዕመኩም ኣብ ኩሉ ዘገድሶ ሰብ ድማ ክበጽሕ ምእንቲ ሳብስክራይብ፣ ሼር፣ ላይክ ክትገብሩ ብኽብሪ ንዕድም። ክሳብ ዝመጽእ ግዜ ሰላም። ሰላም ክቡራት ተኸታተልቲ ኤስቲቪ ከመይ ቀኒኹም? ከምቲ ኣብ ዝሓለፈ መደብና ዝሓበርናኩም ንሎሚ እውን ምስ ጉዳይ ዜግነትን ሓደስቲ ሕግታትን ዝተሓዝ ዝሰደድኩምልና ሕቶታት ካልእን ኣገዳሲ ዝበልናዮ ተወሰኽቲ ሓበሬታታትን ኣዳሊናልኩም ኣለና። ሰናይ ምክትታል። ንመደባትና ብቐረባ ምክትታል ክጥዕመኩም ምእንቲ ከም ኩሉ ግዜ ሳብስክራይብ ክትገብሩን ናብ ኩሉ ክባጻሕ ድማ ሼር ላይክ ክትገብሩን ንዕድመኩም። ኣብ ዝመጽእ ግዜ መንግስቲ ኖርዌይ ኣብ 2022 ዘተኣታትዎም ዘሎ ዝተፈላለዩ ሓደስትን ዝተመሓየሹን ሕግታት
ብፍላይ ድማ ኣብ ኣሰራርሓ ናይ ድሕነት ቆልዑ ማሕበር ወይ ድማ ባርነባርና ሪፎርም ዝገበርዎን ኣብ ኣገልግሎት ጥዕና ዝተኣታተው ዘለዉ ሓደስቲ ሕግታት ሚኒስትሪ ትምህርቲ ዘተኣታትዎም ዘሎ ለውጥታት ብፍላይ ድማ ኣብ መውዓሊ ህፃናትን ሎነ ካሳን ዝተሓዝ ዝወፀ ሓደስቲ ሕግታት ካልእን ዝድህስስ መደባት ከነዳልወልነኩም ኢና እተን ሕቶታት እምበር ከም ዝስዕብ ይመስላ እታ ቀዳመይቲ ሕቶ ዜግነት ዝሓትት እቲ ስደተኛ ይመስለኒ ምክንያቱ ወዲ ሃገር ዜግነቱ ውሑስ ስለ ዝኾነ እቲ ንሸሞንተ ዓመት ዝተናውሓሉ ንስደተኛ ዶ ይኮነን ግን ከዓ ስደተኛ ኣብ 7ይ ዓመቱ ክሓትት ከም ዝኽእል ኣቦትኡ እዩ ዘሎ ትብል ኣለኻ ናይ ስደተኛ 7 ዓመት ኣቦትኡ እንድሕር ኣሎ ኮይኑ ናተይ ሕቶ እቲ ን8 ዓመት ዝበሃል ዘሎ ንመን እዩ እቲ ካልኣይ ሕቶ ድማ እቶም 6 ዓመት ክሓቱ ዝኽእሉ መን እዮም እንድሕር ስደተኛ ሙሉእ ስራሕ ረኺቡ ንዓመት ሙሉእ ግብሪ እንተኸፊሉ ንዜግነት ዝሓትት እንድሕር ኮይኑ እቲ ኣብ 7 ዓመት ንዜግነት ዝሓትትከ እንዳተሓገዘ ዝነብር ድዩ ዋላ ስራሕ ዘይብሉ ድዩ ክቡር ሓወይ ኣስፋ ሓቢልካ እንተተቕርባ ንብዙሓት ምጠቐመት እብል ቀጽሎ ኣብ ስራሕካ ዓወት ይምነየልካ መልሲ ናይ ዚያሕቶ ቀዳማይ ነጥቢ ኣብ ሞንጎ ስደተኛታትን ወጻእተኛታትን ፍልልዩ ክንሪዮ ኣገዳሲ እዩ ስደተኛታት ክንብል ከለና ወይ ከዓ ኣሲል ሶከር ዝበሃል ኮይኑ ሓተት ተዕቕባ ኮይኖም ዳሕራይ ናይ ስደተኛ ወይ ከዓ ፍሊክትኒን ስታተስ ዝረኸቡ እዮም ወጻእተኛ ዝበሃል ግን ብሓፈሻ ብዝተፈላለዩ ምክንያት ከም ኣብነት ብስራሕ ብመርዓ ብትምህርቲ ወዘተ በዚ መንገድታት ኣቢሎም ናብ ኖርዌይ ዝኣትዉ እዮም እምበር እቲ ናይ 7 ዓመት ገደብ ግዜ ዝበሃል ዘሎ ንስደተኛታት እዩ እቲ 8 ዓመት ገደብ ግዜ ዝኸውን ዘሎ ድማ ንወጻእተኛታት እዩ 6 ዓመት ገደብ ግዜ ዝበሃል ዘሎ ድማ ንወጻእተኛ ይኹን ወይ ንስደተኛ ስራሕ ሃልይዎም እኹል ኣታዊ ሃልይዎም ግብሪ እናኸፈሉ ዝጸንሑ ሰባት ይኾናሉ ማለት እዩ እታ ካልእቲ ሕቶ ከምዚ ትመስል ንዝሃብካና ሓበሬታ የመስግን ሕቶይ ደረጃ ቋንቋ ክእለት ብዘይገድስ ጥራይ ኣብ ውሽጢ 6 ዓመት 1 ዓመት ግብሪ እናኸፈልካ ዝሰርሕካ ክትከውን ከላኻ ንዜግነት ከተመልክት ትኽእል ዶ ዝብል እዩ መልሲ 6 ዓመት ጌርካ እኹል ኣታዊ ሃሊካ ግና ካልኦት ቅጥዕታት ምዘይተማልእ ዜግነት ክትሓትት ኣይትኽእልን ኢኻ ብሓፂሩ እቲ ናይ ኣታዊ ቀጥዕን ካልኦትን ከተማልኦም ኣለካ እቶም ካልኦት ከተማልኦም ዘለካ ቋንቋ ኖርዌይ ስልጠና ወይ ከዓ ጉሸንት ኖሽክ ኦፕላሪ ኣቱ ደረጃ ናይ ምዝራብ ቋንቋ ኖሽክ ወይ ከዓ ኖሽክ ሙንትሊ ፖ ሚኒሙም ኒቮቱ ከምኡን ሕብረተሰባዊ መጽናዕቲ መርመራ ወይ ከዓ ዜግነት ምሕታት ዝውሰድ መርመራ ሳንፉን ስኩንስካፕ ፈተና ብኖሽክ ማለት እዩ ስታትስቡርገር ፕሮቨን ብኖሽክ ክትወስዶ ኣለካ እዚ ከም ዝሓለፍና መረጋገፂ ዶክመንት ሒዝና ምስቲ ናይ ኣታዊ ቅጥዕታት ካብ ስካተኢታተን ረኺብና ከነመልክት ንኽእል ኢና ሳልሳይ ሕቶ ከምዚ ዝስዕብ ይብል ክቡር ሓወይ ሕቶ ክሓተካ ደልየ ኣለኹ ኣታዊኻ ክንደይ ክኸውን ኣለዎ ማለት እዩ እቲ ስካት እንዳኸፈልካ ወይ ከዓ ግብሪ እንዳኸፈልካ ንዓመት ዝሰርሕካዮ ምስ እንኮላይ 3 ወርሒ እንተተሪፍካ ን6 ዓመት ክትመልእ ማለት እዩ ሶክ ክትገብር ትኽእል ዲኻ የቐኒየለይ መልሲ ብመሰረት ናይ ዩዲኢ ዌብሳይት ሰፊሩ ዘሎ 6 ዓመት ምስ ገበርካ ንዜግነት ከተመልክት ክትክእል 3 ዕፅፊ ናይቲ መባእታዊ ደሞዝ ዝበሃል ኣታዊኻ ክህልወካ ኣለዎ እቲ መባእታዊ ዝበሃል ዘሎ ብመሰረት ግንቦት 2021 ዝወፀ ሕጊ 319,197 እዩ መልሲ ነታ ካልአይቲ ሕቶ ድማ ኣቐዲምካ ማለት 6 ዓመት ከይመላእኻ ሶክ ምስትገብር ምናልባት እቲ ጉዳይካ ቀልጢፉ እንተተራዩ
أبزي جزيو عملكيتو تباهلكا نتساك تخيلها زمالت جزي خان جنزب كان تي جنزب زبازولو شدشتا شحن 500 كرونر مالتيو كتكسر تخيلها زبالت أب جزي خا ختملكتيو بمقابيت حدش حقي كتصدق ايو يبهالالو مالت اتي اتو زنبرة نابئين كساقاقرويم انتا دا فيدرغون ودي اخاخ يملكة كاديو زي طلبات نتصور معالت كوانتا زي تنقره كان مقابيت اندحار قل لوطتات كتكبري بحافشا 3 لوطتاتين زلوا 5 سعباين ناي قوانقوا درجة ناي مزراب كالت كمزحاتات زبولو كاب اتو ناب بئين كساقاقري اتي ناي قوانقوا سلطنا ويكا نوشكو بلارين ويون ناي حبرتساب سنفلتت سانفون كونسكاب زحتت زنبرة طلب كترفيو اتي ناي قوانقوا قطعي بزي تفعلاليو كاب قصصركا وتا زخونو قلاو مخنياتات ويدما بسنك تعنا مخنيات ترأي بقوع مراقاقتي مس زغارب اتي عملكاتي ناي قوانقوا درجة بإن كمال عيد ليوني نزبهال زلو بإن مسكال اي درجة ويكا فيدرغونا تمرتي زوسد ناي قوانقوا تمرتي معارة مخانون وي زي مخانون جن اي تنتسارن زلو እታ ራብዒት ሕቶ ብኖሽክ ጽሒፍዋሎ ታክ ብሮር jag vill spöra dig vis jag bodde 5 år i Norge och så jag byttet jobb för 3 år sedan. Jag må vänta 6 år. ታይዙ ዘሎ ኣብ ኖርዌይ ን5 ዓመት እንተተቐሚጠ ስራሕ ድማ ቅድሚ 3 ዓመት እንተቐይረ 6 ዓመት ይኽጽበ ዘለኒ ይብላሎ اتي زاقدس ابتا حمشيتي عمت ساريحكان زي ساريحكان يمر اتي بنمي ازن نبرا جزي سرح نيركاي نبرا كان بزح زاقدس ايكونن سلازتا حمشيتي عمت جن نحاد عمت مولو سارحكا خوينكا عمت مولو قبرستا خفلان تهالي مرقاقتي خانا ملكت مغيلنا تاتغط الحتو كمزي تبل أنا ترايو أتاوي زلني شدشت عمت مسملاكو أنا تراي دي كملكت زغل ويس سدرايون مساحة بيروم كملكت يخوليهم ملسي اتي اتوت حاليوو قبو قبري ناغفلا ازت أنا حسب تراي كملكت زغل جن ملسي مسرغبكا زي قندت مستقبلكا بدحري جيزي نسخا زي قاب موهانكا اتوم كالوت مسجزيهم تتصبيهم كملكت يخوليهم ناي مود أتحطو خمزي تبل أنا أب شوادن سبيتي مستيقنا قنا أب نروي إيا تقمت أبزي إوان سرح رخيبة يسرح اللخو أتاوون علاني منبر فقدنا يشوادن علاني زي قنات قن يبلين أب نروي زي قنات كملكت يغلدو تبلع إتا حتى ملسي نايزي أي تكالنيا اتي زيجنات كملكت زخل اب نروي نشدشت عمت وي لعليو استقمتن ناي نروي منبري فقاد زتصنحون سب اخل اتاو حليو قبر دمان منغست نروي كأتو زتصنح حسابات ملكت كبرات سمعتنا نلومي دالنا لكم زنورنا مدب از استخاتات لكم ينيرو ابزمت اكزيه መንግስቲ ኖርዌይ ኣብ 2022 ዘተኣታትዎም ዘሎ ዝተፋላለዩ ሓደስቲን ዝተመሓየሹን ሕግታት ማለት ኣብ ኣሰራርሓ ናይ ድሕነት ቆልዑ ባርነቫርን ኣብ ኣገልግሎት ጥዕና ሚኒስትሪ ትምህርቲ ዘተኣታትዎም ዘለዎ ለውጥታት ብፍላይ ድማ ኣብ መውዓሊ ህፃናት ከምኡውን ልቓሕ ንትምህርቲ ወይ ከዓ ሎነ ካሳ ዝወፀ ሓደስቲ ሕግታትን ዝድህስስ መደብ ክህልወና እዩ ክሳብ ዝመፅእ ግዜ ሰላም ንዓኹም
سلامتنا يبصحكم كبرات تخطاتلتي كما يكنيهم كمتي زحلفة جزي زحبرناكم لومون أب نرويج زوتو ويز تمحايشو حدثتي حقيقات بفلاي دما مس أسرارحا دهنت قلعو مالت بارنفانت لو تتا تبسرارحا نايلقاحن جنزبا وحاجزن ويدما لون ستيبند كابلو نكاسا زوتن كمون لو تتا تسرارحا أب حكمنا زملكت ألنا سنة صنحو أغلقلوت دهنت قلعو محبر بارنفانا شوعت عبيتي لوطتات أبسرارحو أتأتاتي لو إزي كاب حدا تري جميرو أب تكبر زوعال حقتات نعنا بقطتا سلازي تسألونا بتمونا نكاتاتلو إذن شوعت لوطتات سبهلا زلوا إذن سابين أغدي ماجن نتوم سبسكرايب زي قبركم كتقبرون اتي نزركو حبريتا دمان خالقوت زقدسوم سوات كبات صحم انتي لايكن شيرين كتقبرو نقدم اتن لوطتات مبار كمز سعبين من محدارات ويكومنتات ندحنت كولعو زملكت قداي زيادة حلافنت كوستان كمزلوان كالاي مقليتي سدرا مالت فوستر فاميلي طبوق كتتلك قبرلهم مبعتها سلطنات مرتخوها من سالساي ندحنت قلعو تباهلو بأقو ويدما بقلتوف طالقا خاطون نزقاتهم تقامات كيغوتون من محدار حلافنت كمزلون رابعي من محدار بارنفارنا كمحايش حمشاي سرحتنياتات بارنفارن درجات مرتاتهم كوسخون عاب كلتاشان سالاسان حادن دما انتو حدا ماسترس ديجري زلوهم كخونون شادشاي نتم أبتا عودة مرتي زسلطنو زلو تمهارو ناي سراح لممد كتري تباهلو أبتا تكال كسرحو زاعتو زقبر لهم التقلاليا زملكت لو تتاتن شابعي هايمانتاو تكالات مسناي دحنت قلعو زتصارر أكايدا وي مرقتي مزهلوان بمنغستي زقبر لن حاجز دو كبلن طبو كوتتصر كم زقبر لنن يفلت زبليو نايزن نطبطات زرزر قصيلو خصعبي ممحدارات نروي ندحنت ህጻናት ዝምልከት ጉዳያት ብፍላይ ድማ ኣብ ቀረብ ክኢላታትን ገንዘባዊ ሓላፍነትን ዝያዳ ክስከማይ ዕላማ ናይዚ ለውጢ ብዙሓት ህጻናት ግቡእ ሓገዝ ኣብ ግቡእ ግዜ ክረኽቡ ኣለዎም ብዝብል ሓሳብ እዩ ተኣታቲ ዘሎ እቶም ዝተወስዱ ቆልዑ ከኣሊ ተባሂሎም ዝምረፁ መእለይቲ ስድራ ወይ ድማ ፎስተር ፋሚሊ ጽኑዕ ዝኾነ ክትትል ክግበረሎም ተወሲኑሎ بزي كازون اتوم مليت سدرا خون زدلي مجمرة ناي مبعتها سلطنا كوهابم كمزلوم زجدد حقي تأتاتيلو زي مبعتها سلطنا مستي هجراوكي إلى تتزغربو أمامه زسامة مع كخون اللو يبل كم زفلت اتوم كولدهم زو وسدو هتانات اتوم كاليوم تباهلهم زمرات سدرا بزح جزيه جوبو أتالالي خمزي جبر لمن أبقل أوان دما بعمت كم زخصصون يفلت أب سفالبارد مقليتي سدرا كم زي فكدن اتوم كاب كالوت بوتاتات مع نروي ناب سفالبارد خودون إذا حقي كم زملكتهم تقليتو بزي حدثت حقتات مسرت اتن ممحدارات أقدمن أب سدرا بيتات ألقا خاطوان نهت آنات كالا خلاون كفكد ملو حلافنت كسكمي إذي دما بتناي ممحدار كونسل كم إكالي ممحدار ناي دحنت هتانات قلعو بارنفان ممحدارو كحيل بقدامنت كم سرحالو أفليتو علاما نايزي ممحداراوي ممحياش زكايت زلو اتتكال أب كلن ممحدارات معري زخونة أسرارحا كتأتاتو كحجزيو سرحتنياتات بارنفان مالت ناي دحنت أقلقلوت قلعو كاب تري حدا ناي زعامتات حيزو حدش قطعتات زتأتاتو مسرت سرحتنياتاتو انتو حدا ماسترز ديجري كهلوهم ويدما نعوز مسل درجات مرتي كهلوهم ألو يبل اتو مابزي اوان ابتي تكالزو سرح زلوغن نزي قطعي زي مالو سابات كساب تري كلتاشحن سالاسان حدن نزي بقعات كمالو كقدوديهم اتيز تمكرو سراح سلطنا زوسدوان باتشلر ديجري وانتهاليوم اب تحت قمت كمز اتدما حبيرلو بتوسخي بعودي قولعو دحنت زمهارو زلو تمهارو
ንልምምድ ስራሕ ኣብ ትሕቲ ምክትታል ሰራሕተኛታት ናይቲ ትካል ኮይኖም ኣብቲ ትካል ክሰርሑ ምዃኖም እዚ ድማ ግቡእ ብቕዓት ክህልዎ ክሕግዝ ምዃኑ ተገሊጹሎ። ናይ ሃይማኖት ማሕበራት ምስ እዚ ሕግታት ዝጻረር ንህፃናት ኣብ ሓደጋ ዘእቱ ኣቋም ዝህልወን መንግስታዊ ሓገዝ ዝግበረለን ዝነበረ ደው ክብልን እቲ ዝግበረለን ሓገዝ ድማ ክመልስኦ ክግደዳ ምዃነን ተገሊጹሎ። እዚ ድማ ንናይ ሃይማኖትን ዝተፈላለዩ ፊሎሶፍን ዝኽተላ ማሕበራት ንጹርን ዝተዳቐቐን ሓበሬታ ናብ መንግስቲ ከቕርባ ክግደዳ እየን። ሚኒስትሪ ትምህርትን ምርምርን ኣብ 2022 ሰለስተ ዓበይቲ ለውጥታት ኣብ ሕጋጋቱ ኣተኣታቲሎ። እተን ለውጥታት ገንዘባዊ ሓገዝ ነቶም ፍርቂ ግዜ ወይ ድማ ደልቲድ ብፍላይ ዝመሃሩ ተምሃሮ ዝውሃብ ናይ ግዜ ገደብ ዝነበረ ለውጥታት፣ ካብ ልቓሕ ናብ ሓገዝ ዝቕየር ዝነበረ ወይ ድማ ካብ ሎን ናብ ስቲፐንድ ምቅያር ዘለዎ ለውጥታት፣ ነቶም ኣብ ወፃኢ ሃገር ክመሃሩ ዝገሹ ዝውሃብ ዝነበረ ብዝሒ ገንዘብ ለውጥታት ዝተኣታተወ እዩ። ለውጢ ቁጥሪ 1 ክሳብ ዝሓለፈ ዓመት ሎን ካሳ ን8 ዓመት ዝኸውን ንተምሃሮ ልቓሕን ናይ ገንዘብ ሓገዝን ሎን ስቲፐንድን ክወሃቡ ተፈቒድሎም ከም ዝጸንሐ ይፍለጥ። ኣብዚ ዓመት ግን ነቶም 480 ክረዲት ዝወስዱ ተምሃሮ ልቓሕ ናይ ገንዘብን ሓገዝን ሎንን ስቲፐንድን ማለት እዩ ክወስዱ ክፍቀዶም እዩ። እዚ ማለት ነቶም ፍርቂ እናተምሃሩ ፍርቂ ድማ እናሰርሑ ዝነብሩ ተምሃሮ ልቓሕን ናይ ገንዘብ ሓገዝን ሎንን ስቲፐንድ ንልዕሊ 8 ዓመት ክወስዱ ተፈቒድሎም ኣሎ። እቲ ካልኣይ ለውጢ ቅድሚ ሕጂ ልዕሊ ዕድመ ተምሃሮ ካልኣይ ደረጃ ወይ ድማ ቪድረጎነ ስኩል ፎር ቮክስነ ዝመሃሩ ዝነበሩ ተመሊሶም ነቲ ድሮ ተፈቲኖም ዝሓለፍዎን ዓውድታት ካልኣይ ግዜ ብምውሳድ ዝለዓለ ነጥቢ ድማ እንተምፂኦም እቲ ልቓሕ ማለት ሎን ዝነበረ ገንዘቦም ናብ ስቲፐንድ ይቕየረሎም ከም ዝነበረ ይፍለጥ። እዚ ተሪፉሎ ነቶም ነቲ ዓውዲ ድሮ ሓሊፎም ምኽነሶም ደጊሞም መርመራ ገይሮም ዝለዓለ ነጥቢ ዘምፅኡ ሰባት እቲ ልቓሕ ናብ ገንዘብ ወይ ድማ ናብ ሓገዝ ከም ዘይልወጥ እዚ ሓድሽ ሕጊ የረድእ። ሳልሳይ ለውጢ ነቶም ካብ ሃገር ወፃኢ ብምጋሽ ትምህርቶም ንዝተወሰነ ግዜ ዝቕጽሉ ሰባት ዝውሃብ ዝነበረ ናይ ገንዘብ ሓገዝ ወይ ድማ ስቲፐንድ ክጎድል ከም ዝኾነ የረድእ። በዚ ሓድሽ ሕጊ መሰረት እቲ ዝውሃብ ገንዘብ 65% ብልቓሕ ክኸውን ከሎ እቲ 35% ድማ ከም ሓገዝ ወይ ድማ ከም ስቲፐንድ ክኸውን እዩ። እዚ ነቶም ልዕሊ 6 ኣዋርሕ ኣብ ወፃኢ ሃገር ጌሾም ትምህርቶም ዝቕጽሉ ዝምልከት እዩ። እቲ ዝውሃብ ገንዘብ ብዝሑ እኳ እንተዘይተለወጠ ግን እቲ ብዝሒ ገንዘብ ብዝሒ ልቓሕን ብዝሒ ሓገዝን ሚእታዊት ለውጢ ተገይሩሉ ኣሎ። ናይ ፋርማሲ ኮሚቴ ነቲ ናይ መድሃኒት ዕዳጋ ውድድር ከማዕብለሉ ዝኽእል ኣሰራርሓ ከተኣታቱ ይዳሉ ኣሎ። ነዚ ድማ ዝያዳ ሓበሬታታት ኣብ ውድድር ዕዳጋ መድሃኒት ተሞክሮታትን ዳህሳስን የካይድ ከም ዘሎ ሓቢሩ። ነዚ ውድድር መሸጣ መድሃኒት ዘሳልጥን ዘውሕስን ሕግታት ብምሕንጻጽ ሓደስቲ ፍታሕ መድሃኒትን ቀረብን ምዕሩይ ዝኾነ ውድድርን ክህሉ ዘውሕስ ሕግታት እቲ ኮሚቴ የዳልሎ። ብመሰረት እዚ ኮሚቴ ሕግታት ብምቕያር ናይ ዕላማ ፖሊስታትን ውድድርን ከም መሓይሽ ከም ዘለዎ ሓቢሩ። በዚ ተኣሚሙ ዘሎ ኣካይዳ መሰረት ከም ኣብነት ናይ ኦንላይን ፋርማሲታት ክዝርጋሕን ሓደስቲ ቴክኖሎጂካዊ ኣሰራርሓ ክተኣታቶን እዩ። እዚ ናይ ምእካብ ሓበሬታን ኣረኣያን ዕላማ ነቲ ተመዲቡ ዘሎ ለውጥታት ትሕተ ቅርጺ ንኽዳሎ ዝሕግዝን እቲ ምእካብ ሓበሬታ ድማ ድሮ ዕለት 20 ታሕሳስ ከም ዝተዛዘመን ተሓቢሩ።
ክቡራት ተኸታተልትና ኣብ ዝመጽእ ግዜ ንዓኹም የገድስ እዩ ዝበልናዮ ተመሳሳሊ መደብ ሒዝናልኩም ክንቀርብ ኢና ኣብ ዝሓለፈ ግዜ ዘቕረብናዮ ንናይ ዜግነት ኖርዌይ ምምልካት ዝቐረቡ ሓደስቲ ቅጥዕታት ዝምልከት ሕቶታት ክሳብ ሕጂ ይበጽሕና ኣሎ ኩሉ ሕቶታትኩም ኣኻኺብና ሓንቲ ካልኣይ ክፋል መደብ ከነዳልወልኩም ኢና እዚ ቻነልና ናብ ኩሉ ክባጽሕ ድማ ሰብስክራይብ ሼር ላይክ ምግባር ኣይንረስዕ እምበር ክሳብ ዝመጽእ ግዜ ሰላም ንኹላትና ካብ ታሪክ ብዙሕና ንመሃር ኣብዚ እዋን ድማ ቅድሚ 80 ዓመት ኣቢሉ ዝተፈጸመ ታሪክ ዝድገም ዘሎ እዩ ዝመስል ኣብ መፋርቕ 1920ታት ሒዙ መራሒ ናዚ ፓርቲ ከሎ ሂትለር ዓባይ ሃገረ ጀርመን ክምስርትን ብጽሩያት ዓሌት ዝበሎም ሰባት ክትመርሕን ከምኡውን ንዓለም ሙሉእ ክትገዝእ ምዃናን ይምድር እኳ እንተነበረ እተን ካልኦት ሃገራት ኤውሮጳ ግን ግዲ ኣይገበራሉን ኣብ 1933 ስልጣን ምስ ሓዘ ሂትለር ተቃላጢፉ ነቲ ቀዳማይ ውግእ ዓለም ዝተወስዶ መሬትን ንቼኮስሎቫኪያን ወሪሩ ተቆጻጺርዎን በዚ ዝተሰናበዳ ካልኦት ሃገራት ኤውሮጳ ዘይንጡፍ ወይ ድማ ፓሲቭ ግብረ መልሲየን ሂበናሉ እኳዳ በአንጻሩ ወራር ሂትለር ካብ ቼኮስሎቫኪያ ከይሓልፍ ብምፍራሕ ንሃገረን ከይወረን ምስ ሂትለር ክሰማምዓ ወሲነን ነቲ ብሙኒክ ፓክት ዝፍለጥ ስምምዕ እምበር ኣብ መንጎ ሂትለርን ብሪጣንያን ፈረንሳን ጣልያንን ተፈራሪሞምሉ ሎሙን ሩስያ ኣብ ልዕሊ ዩክሬን መጥቃዕቲ ከም ዘውርድ ደጋጊማ እኳ እንተሓበረት ዝበዝሐ ህዝቢ ኤውሮጳን መንግስታቶም ግን ናይ ፖለቲካዊ ሃልኪ ጥራይ መሲሎም ጸኒሑ መብዛሕትኡ ኣብ ኤውሮጳ ዝነብር ስደተኛ እውን እዚ ጉዳይ ከም ዘይምልከቱ ሓሲቡ መዓልታዊ መነባብሮ ጥራይ ዘገድሶ እውን ኣይተሳእነን ልክዕ ከምቲ ህዝቢ ፖላንድ ንወራር ሂትለር ተዛኒዩ ዝጸንሐ ኣብዚ እዋን ድማ ዝበዝሐ ህዝቢ ዩክሬን ተዛኒዩ ጸኒሑ ኣብዘን ዝሓለፋ መዓልታት ድማ እቲ ወራር ግብራዊ ኮይኑ ዝተረኽበ እቲ ህዝቢ ዝሓዘ ሒዙ ክሃድም ንገንዘብ ካብ ባንክታት ከውፅእ ነዳዲ ክዕድግን ብመኪናታት ኣቢሉ ናብ ካልኦት ሃገራት ክስደድን ሸበድበድ ክብል ተራእዩ ኣብዘን ዝሓለፋ 2 መዓልታት ጥራይ 100,000 ሰባት ተፈናቂሎም ከም ዘለው ይሕበር ኣሎ ኣብዚ እዋን ሰራዊት ሩስያ ናብ ርእሰ ከተማ ዩክሬን ኪየቭ ይምርሽ ከም ዘሎ ድማ ይግለጽ ኣሎ መንግስቲ ዩክሬን ውን ካብ 18 ክሳብ 30 ዓመቶም ደቂ ተባዕትዮ ሃገሮም ክከላኸሉ ምእንቲ ካብቲ ሃገር ከይወጹ ትእዛዝ ኣመሓላሊፉሎ ሕጂ ውን ከምቲ ካልኦት ሃገራት ኤውሮጳ ንሂትለር ካብ ፖላንድ ከይሓልፍ ስምምዕ ዝፈረማ ሃገራት ምዕራብ ኣሜሪካ ሓዊስካ ንፑቲን ካብ ዩክሬን ከይሓልፍ የጠንቅቕ ኣለዋ
ኣብ ከምዚ ዘለናዮ ሃዋሁ ዝተፋላለዩ ሰባት ዝተፋላለዩ ግብረ መልሲ ድማ ክህቡ ንርኢ ኣለና። ገለ ሰባት ነቲ ዝወደቑ ዘለዉ ቁጠባ ኤውሮጳ ክምዝምዙ ኣብዚ እዋን ዶላራት ክገዝኡን ገንዘቦም ናብ ወርቂ ክቕይሩን ይጓዩለው። ገለ ድማ ብፍላይ ድማ እቶም ምስ ዩክሬን ዝዳበባ ሃገራት ዝነብሩ ሰባት ብኣግኡ ንስድሮምን ወለዶምን ናብ ውሑስ ሃገር ዝበልዎ ክሰድዎም ጀሚሮም ኣለዉ። ገለ ድማ ከምቲ ኣብ ዘበነ ሂትለር ዝነበረት ተሓሳስባ ሎሚ እውን ብምድጋም እዚ ኩናት ክሳብ ኣብዚ ኣይበፅሕን እዩ ብምባል ተዛንዩ መዓልታዊ ህይወቱ ተሚሉ ዝመርሕ ሰብ እውን ኣሎ። ሂትለር ነቲ ምስ ካልኦት ሃገራት ዝገበሮ ውዕል ድሕሪ ምጥሓሱ ኣብ 1940 ኣብ ውሽጢ ሓደ ዓመት ጥራይ ንሽወደን፣ ኖርዌይ፣ ዴንማርክ ብሓፈሻ ድማ ንመላእ ስካንዲኔቭያ ክጎብጠን ግዜ ኣይወሰደሉን። ኣብቲ እዋን እዘን መንግስታት ንህዝበን ይጠቅም እዩ ዝበልኦ ምክርታት ብዝተፈላለየ መንገዲ ዘርጊሐን ነይረን። ከምቲ ናይ ሽዑ ግዜ ሕጂ እውን እዘን መንግስታት ንህዝበን ይጠቅም እዩ ዝበልኦ ምክርታት ይዝርግሓ ኣለዋ። እምበር ከስ ገለ ካብቲ ምክርታት ዘቕርቦ ዘለዋን ገለ ድማ ናትና ሓዊስናን ኣቕሪብናልኩም ኣለና። ተኸታተሉ። መጀመርያ ልዕሊ ኩሉ ኩልና ከምንሰማምዓሉ ክንጽሊ ኣለና። ከምቲ ሰማይን መሬትን ዝፈጠረ ኣምላኽ ነገስታት ዝሸይምን ነገስታት ዘውርድን ንሱ በዓሉ ስለ ዝኾነ ናብኡ ዝያዳ ክንጠብቕን ክንጽልን ኣለና። ከም ካልኣይ ምኽሪ ኣእምሮና ክነቅሕን ነቲ ዝበሃል ዘሎን መምርሕታት ካብ መንግስታት ዝወፅእን ብጽሞና ክንከታተል ይግባእ። እቲ ሳልሳይ ምኽሪ ግብራዊ ወይ ድማ ፕራክቲካል ኮይኑ ትማሊ መንግስቲ ሽወደን ድሮ ንህዝቡ ዘርጊሕዎን ዘሎ ምኽርታት ብዝርዝር ከነንብበን ኢና። ህዝቢ ሽወደን ኣብዚ እዋን ነዚ ኣብ ታሕቲ ተዘርዚሩ ዘሎ ንብረት ገዚኡ ኣብ ቤቱ ክኽዝን ኣዘኻኺሩ ኣሎ። ሽምዓታት፣ ዝተዓሸገ ባንን ከምኡ ዝኣመሰሉ ነገራትን፣ ዕሹጋት ምግብታት ከም ሳርዲን፣ ራቪዮሊ ዝኣመሰሉን፣ ብቕልጡፍ ዝበስል ዓይነት ፓስታን፣ ሩዝን፣ ጥሑን ድንሽ ሱፕን፣ ሓይሊ ዝህቡ ዝበሃሉ ብስናክ ዝፍለጡን፣ ብባትሪ ዝሰርሓ ሬድዮታት፣ ላምፓዲናታት፣ መደቀሲ ቦርሳታት ወይ ድማ ስሊፒንግ ባግ፣ ናይ መኪና መምልኢ ባትሪ ናይ ሞባይላት ቻርጀር፣ ኣገደስቲ ቁጥር ቴሌፎናት ኣብ ኖትቡክ መሓዝ፣ ከምኡ እውን ከመጋጣሚ ኤሌክትሪክ እንተጠፍዩ ስድራ ሙሉእ ኣብ ሓደ ክፍሊ ክጸንሑን ካብ ገዝኦም ዘውፅእ ኩነታት ምስ ዝፍጠር ድማ መዕቆቢ ክረኽቡን ጽሩይ ማይ ክሰትይሉ ዝኽእሉ ቦታታትን ኣቐዲሞም ከስተብህሉን ዝብል ይርከብዎም። ኣብ ካልኣይ ውግእ ዓለም ከምዚ ዝበለ ሓበሬታ ኣብ ህዝቢ ኤውሮጳ ተዘርጊሑ ከም ዝነበረ ይፍለጥ። ኣብቲ ግዜ እቲ ሰራዊት ሂትለር ክሳብ ናብ ሃገሮም ዝመጾም ገለ ሰባት ሸለሊሎሞ ነይሮም። እቲ ዝዓበየ ትምኒትና እምበር ኩናት ከብቅዕን ህዝቢ ድማ ካብ ኣደዳ ሞትን ጥሜትን ከይከውን ምጽላይን ተስፋ ምግባርን እዩ። ንነገራት ክንገጥሞ ምስ ንግደድ ግን ከምዚ ዝበለ ሓበሬታ ንህይወትናን ንህይወት ደቅናን ኣገዳሲ እዩ። እዚ መልእኽቲ ነቶም ኣብ ጎረባብቲ ሃገረ ዩክሬን ዝቕመጡ ስደተኛታትን ብሓፈሻ ድማ ኣብ ሙሉእ ኤውሮጳ ዝነብሩ ወገናትናን ይባጻሕ። ኣምላኽ ሰላም የውርድ። ሰላም ክብራት ተኸታተልቲ ከመይ ቀኒኹም? ኣብዚ ሓድሽ መደብና ኤውሮጳ ከመይ ቀንያ ዝብል መደብና ዓበይቲ ዜና ማዕከናት ናይ ኤውሮጳ ሃገራት ክዝርግሑ ዝቐንያ ዜናታት ብፍላይ ድማ ንዓና ብቐጥታን ብተዘዋዋርን ኣብ መዓልታዊ ህይወትና ዝትንክፈና ሓበሬታታት ከነቕርበልኩም ኢና። ተኸታተሉ።
ንሎሚ ዳሊና لكم ዘለና ብዛዕባ ናይ ፑቲን ኒኩለራዊ ኣጽዋራት ሩስያ ክዳሎ ዝኣዘዞን ኣብ ኖርዌይ ጠፊኦም ዝተባህሉ ሰባት ሞይቶም ከም ዝተረኽቡን ኣብ ጀርመን ዘሎ ለውጥታት ናይ ምክልኻል ፖሊስታትን ኔዘርላንድስ ንመጀመርያ ግዜ ስደተኛታት ዩክሬን ዝተቐበለት ኤውሮጳዊት ሃገር ምዃናን ከምኡውን ስደተኛታት ዴንማርክ ዘማርሩሉ ዘለዉ ጉዳያት ክንዝርዝር ኢና ምሳና ጽንሑ ፕሬዚደንት ሩሲያ ቭላድሚር ፑቲን ንወተሃደራቱ ምድላው ናይ ኒኩለር ኣጽዋራቱ ከዛይዱ ትእዛዝ መሓላሊፉ ብመሰረት ሮይተርስ እዚ ትእዛዝ ተመሓላለፈ ብሰንኪት ምዕራባውያን ሃገራት ዝተገብረሉ ቁጠባዊ ማዕቀብን ወተሃደራዊ ምትእትታው ካብ ምዕራባውያን ከይህሉ ስጋት ስለ ዝሓደሮ ምዃኑ ተሓቢሩ ኣብ ቴሌቪዥን ሃገሩ ኣቢሉ ዘመሓላለፉ ሓበሬታ ዓበይቲ መራሕቲ ውድብ ኔቶ ደፋር ዝኾነ ቃላት ኣብ ልዕሊና ወርዊሮም ድሕሪ ምባል ነዚ ዝተጠቕሰ ትእዛዝ ብንብኡ ከም ዘመሓላለፈ ተገሊጹሎ ብመሰረት ወተሃደራዊ ጀነራል ዮርገን ኤንፊንግ ምድላዋቶም ከሓይሉ ተጸዊዖም ዘለዉ ገታ ሓይልታት ካብ ሩስያ ተባሂሎም ዝፍለጡ ኮይኖም ናይ ኒኩለር ኣጽዋራት ሳብማሪናት ድብደብቲ ኣየራትን ናይ ሮቦት ወተሃደራትን ዘጠቓልሉ ምዃኖም ይፍለጥ ዮርገን ኤንፊንግ ቀጺሉ ፑቲን ጥዑይ ኣእምሮ ዘለዎ ክትብሎ ኣዝዩ ከቢድ እዩ ድሕሪ ምባሉ ናይ ሩስያ ሰረተ እምነት ነታ ሃገር ዝገጥማ ወተሃደራዊ ሽግር ብንኣሽቱ ኒኩለራዊ ኣጽዋራት ብምትኳስ ክትፈትሕ ዘፍቅድ ምዃኑ ጽሒፉሎ ይብል ሉ ከም ስነ ሓሳብ ነዚ ተጠቕሰ ፑቲን ምትእትታ ወተሃደራት ኔቶ ምዝህሉ ነዚ ኒኩለራዊ ኣጽዋር ከም ኣማራጺ ክወስዶ ከም ዝኽእል ሓቢሩ እዚ ከምዚ ኢሉ እንከሎ ሽወደን 5,000 ንታንክታት ክዕኑ ዝኽእል ተሰካሚ ሚሳይላት ንዩክሬን ክፍሊ ምክልኻል ሓገዝ ኣበርኪታ ሚኒስተር ናይታ ፔተር ሁልስቪስት ከም ዝሓበሮ ሽወደን ነዚ ዝበለ ሓገዝ ከተበርክት ምስ ስትራቴጂ ናይቲ ሃገር ዝሰማዕ ምዃኑን ብተወሳኺ ድማ 500 ሚልዮን ክሮነር ከተበርክት ምዃና ሓቢሩ ኤውሮጳዊ ሕብረት እውን እቲ ዩክሬን ዝግበር ዘሎ ወተሃደራዊ ሓገዝ በቲ ሕብረት ከም ዝድጎም ፕረሲደንት ናይቲ ሕብረት ኡርሱላ ሓቢራ ብተወሳኺ እውን ሓድሽ ቁጠባዊ ማዕቀብ ኣብ ልዕሊ ሩስያን ቤላሩስን ክትግበር ምዃኑ ሓቢራ ኣላ ኔዘርላንድስ ሎሚ መዓልቲ ኔዘርላንድስ እታ ቀዳመይቲ ኤውሮጳዊት ሃገር ስደተኛታት ዩክሬን ዝተቐበለት ሃገር ኮይናላ ክሳብ ሕጂ 50 ስደተኛታት ናብታ ሃገር ዝተቐበለት ኔዘርላንድስ ተወሳኺ ማዕስከር ስደተኛታት ተዳሉ ከም ዘላውን ሓቢራላ መንግስቲ ኖርዌይን ካልኦት ሃገራት እውን ስደተኛታት ካብ ዩክሬን ክቕበሉ ተዳልዮም ከም ዘለዉ ሓቢሮም ኣለዉ ክሳብ ሕጂ 60,000 ስደተኛታት ካብ ዩክሬን ናብ ፖላንድ ሰጊሮም ከም ዘለዉ ይፍለጥ ኖርዌይ ሓደ ወዲ 60 ዓመት ዕንፀይቲ ክቆርጽ ኢሉ ናብ ስቲክለስታድ ዝርከብ ጫካታት ምስ ወፀ ሞይቱ ከም ዝተረኽበ ፖሊስ ትሮንደላግ ሓቢሩ እቲ መዋቲ በቲ ክሕግዞ ዝተሰማመ ዓርኩ ከም ዝተረኽበን ሓደ ገረብ ኣብ ልዕሊ ወዲቑ ከም ዝረኸቦን ንፖሊስ እውን ሓቢሩ ነቲ ዝተጎድአ ሰብ ናብ ሆስፒታል ድሕሪ ምኻዱ ኣብ ከባቢ ሰዓት 1 ድሕሪ ቀትሪ ትማሊ ፖሊስ እቲ ሰብ ከም ዝሞተ ሓቢሮም ብተወሳኺ እውን ትማሊ ቀዳም ብፖሊስ ትሮንደላግ ጠፊኡ ተባሂሉ ክድለ ዝጸንሐ ወዲ 37 ዓመት ኬንት ኣርሊድ ኣብ ሩባ ፊዮርድጋታ ሞይቱ ከም ዝተረኽበ ተሓቢሩ ነቲ ዝጠፍአ ሰብ ምንዳይ ብስድራ ቤቱን ፈተውቱን ክድለ ከም ዝጸንሐን ድሮናትን ጃላቡን እውን ተዋፊረን ከም ዝነበራ ተገሊጹ ብመሰረት ፖሊስ እቲ ከባቢ እቲ ሰብ ከም ዝተቐትለ ከጠርጥሮም ዝኽእል ዝኾነ ምክንያት ከም ዘይብሎምን ግን ተኽእሎታት እንተሃልዩ ከጻርዩ ምዃኖም ሓቢሮም ኣለዉ ጀርመን ትማሊ ድሕሪ ቀትሪ ናይ ሩስያ ነፈርቲ ኣብ ክልል ኣየራታ ከይበራ ኣጠንቂቓ እዚ እገዳ ነተን ሰብኣዊ ሓገዛት ዘበርክታ ነፈርቲ ከም ዘምልከትን ካልኦት ሃገራት እውን ተመሳሳሊ ስጉምታት ይወስዳ ከም ዘለዋ ተገሊጹ እዚ ተባሂሉ ዘሎ እገዳ ን3 ኣዋርሕ ከም ዝጸንሕን ድሮ እውን ቡልጋርያ ፖላንድ ቼክ ሪፐብሊክ ስሎቬንያ ተመሳሳሊ እገዳ ኣብ ልዕሊ ነፈርቲ ሩስያ ኣንቢረን ከም ዘለዋ ይፍለጥ ቀዳሚ ሚኒስትር ጀርመን ቮልስ ኣብቲ ትማል ዘስማዕ መደረ ናይ ጀርመን ምክልኻልን ወፃኢ ጉዳያት ሃገርን ዓበይቲ ዝኾኑ ለውጥታት ከተኣታትው ምዃኖም ኣፍሊጡ ኣብቲ መደሪኡ ሰላም ኣብ ኤውሮጳ ክሳብ ዝምለስ ከነዕርፍ የብልናን ድሕሪ ምባሉ ኣብ ጎኒ ዩክሬን ብምዃን ከም ዝስለፍ ኣረጋጊጹ ከምኡ እውን ከምቲ ኣብዚ እዋን ጀርመን ካልኦት ሃገራት ሓገዝ ክትህብን ለውጥታት ናይ ፖሊሲ ወተሃደራዊ ኣሰራርሓን ክትቀይር ምዃና ሓቢሩሎ
بتوسخي اب جرمن تركب كتما كولونيا نتوم كابن نابن زمالالسو نبرت تختما زخون ناي مغعازيا مسالتي بإلكتريك سرحة ناي بحري أوتوبوسات زفلتا مراخب اب مصاي كم زجمر أفليتلو እተን ናይ ባሕሪ ኣውቶቡሳት ኣብቲ ራይነ ዝበሃል ሩባ ከም ዝሰርሓን ስፍሓት እቲ ሩባ 300 ሜትሮ ከም ዝኾነን ዝፍለጥ ኮይኑ እዚ ሩባ እዚ ነታ ከተማ ኣብ ክልተ ከም ዝኸፍላን እተን ጀላቡ ባሕሪ ድማ ካብን ናብን እናተመላለሳ ህዝቢ ከም ዘገልግላን ሓቢሩሎ እዚ ፕሮጀክት እዚ ብሚኒስትሪ ትራንስፖርት መጽናዕቲ ተኻይድሉን ንኽጅመር ድማ ቀጠልያ መብራህቲ ተዋሂብዎ ኣሎ ዴንማርክ ኣብ ዴንማርክ ዝርከቡ ስደተኛታት ዝወሃቦም መንበር ገዛውቲ ኣብ ሕማቅ ኩነታት ዝርከብ ኮይኑ ንኽትነብረሉ ኣዝዩ ዘሸግር እዚ ድማ ኢሰብኣዊ ኣተሓዛ ስደተኛታት ኣብቲ ሃገር ምዃኑ መምሕዳር ዴንማርክ ግን እቲ ሓላፍነት እቶም ስደተኛታት ክወስድሉ ከም ዝግባእን ንሶም ከም ዘባላሽዎን ይዛረቡ እቲ ሽንቲ ቤት ብርስሓት መርኣይ ከም ዘይብሉ ኣብቲ ናይ ሓባር ክፍልታት ድማ ተረፍ መረፍ ሽጋራታትን ናይ ኣናፁ ቀልቀልን ከም ዝረአን ኣብቲ ማሕፀብ ነፍሲ ድማ እተረሳሕ ማይ ጸንበለል ከም ዝብልን እዚ ድማ ንስደተኛታት ኣሉታዊ ስነ ኩነት ይፈጥረሎም ከም ዘሎ ኣማሪሮም ኣቦ ወንበር ናይ ሰራሕተኛታትን ቢዝነስ ሓሳን ይልማዝ እቶም ስደተኛታት ሓላፍነት ክስምዖም ከም ዘለዎን በዓሎም ተወዳዲቦም እቲ ቦታኦም ከጽርዩ ከም ዝግበኦምን ሓቢሩ እዚ ኣቦ ወንበር ሓሳን ይልማዝ ኣብቲ ከባቢና ተዘዋወረ ከሎ ኣብ ክሽነ ምስ በጽሐ ነቲ ዝረስሐ ፎርኖ ብምምልካት ኣብዚ ንደቅኻ መግቢ ምሰራሕ ካሎምዶ ተባሂሉ ምስተሓተተ ኣይፋለይን ግን በዓለይ ከዓ መጽረኽዎ ብድሕሪኡ እውን መግቢ ክሰርሕ ምኽኣልኩ ኣብ ገዛይ እውን ፎርኖይ ምስ ረስሐ በዓለየ ዘጽርዮ እዚ ድማ ገዛኹም እዩ ጽሬት ድማ ባህልና እዩ ክብል መሊሱ ክቡራት ተኸታተልትና ንሎሚ ኣዳልናልኩም ዝነበረና መደብ እዚ ሰማዕኩም ነይሩ ከም ወትሩ ናይ ኤውሮጳ ሓፈሻዊ ዜናታት ምክትታል ክጥዕመኩም ሰብስክራይብ ሼር ላይክ ክትገብሩ እናዓድምኩ ብኻልእ መደባት ኣብ ቀጻሊ ክሳብ ንራኸብ ሰላም ንኹልና ሰላም ክቡራት ተኸታተልትና ከመይ ትቕንዩ ኣብዚ ኖርዌይ ከመይ ቀንያ ዝብል ፕሮግራምና እምበር ዝተፈላለዩ ኣገደስቲ ፍጻመታት ኣብ ኖርዌይ ንዓና ብቐጥታን ብተዘዋዋርን ዘትንክፉ ኣርእስታት ብምልዓል ሓበሬታታትን ዜናታትን ክንዝርግሕ ጀሚርና ኣለና ምክትታልኩም ንዕድም ኣብ ካልኣይን ማእከላይን ደረጃ ኣብያተ ትምህርትታት ማለት ግሩንስኩለን ቪድረጎነን ክካየድ ተሓሲቡ ዝነበረ ሃገራዊ መርመራ ተሰሪዙ ከም ዘሎ ሚኒስትሪ ትምህርቲ ገሊጹሎ ብዕለት 9 ለካቲት ብቀይሕ ፓርቲ ዝቀረበ እማመ መሰረት እቲ ኣብ ጽድያ 2022 ክካየድ ተሓሲቡ ዝነበረ ሃገራዊ መርመራ ብምኽንያት ኮሮና እዩ ተሰሪዙ ዘሎ بمسارة أبال كيح بارتي هيجي باي إزي كورونا نخلت عامد كم زتنحن أبز أوان دما زرقح كورونا زي معري بمخانو مسارة نتا مهارون ممهرانن ولدن وحسنت سلازيهب إزي مرمراك سرز زقربو أمامه بمنجستي تقبالنت سلازرخبة تسريزولو بمسارة منيستر تمرتي እቲ ናይ ማእከላይን ካልኣይን ኣብያተ ትምህርትታት መርመራ እኳ እንተተረፈ ኣብ ኮሌጃትን ዩኒቨርሲታትን ዝካየድ መርመራታት ግን በቲ ዝተባህሉ ግዜን ከምቲ ዝነበሮን ክቕጽል ምዃኑ ሚኒስትሪ ትምህርቲ ገሊጹሎ እዚ ሃገራዊ መርመራ ኣብ 2020-2021 እውን ተሰሪዙ ከም ዝነበረ ይዝከር ኣብዚ እዋን እዚ ሓድሽ ዓይነት ኮሮና ማለት ኦሚክሮን ኣዝዩ ተዘርጊሑ ከም ዘሎን كسب تمالي على 10 لكاتي تراي لعلي 24 شح حدشتي كستاتات كم سترعي يفلت أب أسكوي
ኣብ ሓደ መንበሪ ህንፃ ባርዕ ብምፍጠሩ 15 ነበርቲ ናይቲ ህንፃ ተማዛቢሎም ሓደ ነባሪ ድማ ከም ዘይተረኽበ ተገሊጹ። ኣብዚ እዋን ፖሊስ ጠንቂ ናይቲ ባርዕ ንምፍላጥ መርመራ የካይድ ኣሎ። ጥቓ እቲ ህንፃ ዝርከቡ 3 ገዛውቲ እውን እቶም ነበርቲ ብሰንኪ ኣብቲ ከባቢ ዝተኸስተ ትኪ ክመዛበሉ ተገዲዶም ኣለዉ። ኣገልግሎት ድሕነት ቆልዑት ማለት ባርነቫነት ነቶም ብ2019 ውላዶም ሒዞም ናብ ትውልዲ ሃገሮም ድሕሪ ምኻዶም ን2 ዓመት ዝኣክል ድማ ናብ ኖርዌይ ከይተመልሱ ዝጸንሑ ወጻእተኛታት ወለዲ ጉዳዮም ናብ ቤት ፍርዲ ድሕሪ ምሕላፉ ናብ ቤት ፍርዲ ድማ ነቶም ወለዲ ንደቆም ናብ ኖርዌይ ክመልሱ ከም ዝወሰነ ተሓቢሩ። ብ2019 እቶም ወለዲ ባርነቫነት ነቶም 2 ኣመባእታ ቤት ትምህርቲ ዝመሃሩ ደቆም በቲ ማሕበር ክእለዩ ከም ክውሰዱ ከም ዝኽእሉ ሓበሬታ ድሕሪ ምርካቦም ድሕሪ ገለ ሰዓታት ካብ ኖርዌይ ወፂኦም ናብ ትውልዲ ሃገሮም ከም ዝተመልሱ ይዝከር። ብመሰረት በሪት ያኮብሰን ኣገልግሎት ድሕነት ቆልዑ ካብ ቀውዒ 2019 ኣትሒዙ ነቲ ጉዳይ ክከታተሉ ከም ዝጸንሐን እቲ ጉዳዮም ድማ ናብ ዞባዊ ምምሕዳር ኣገልግሎት ቆልዑ ከም ዘሕለፎን ክሳብ እቲ ውሳነ ዝብጽሕ ድማ እቶም ቆልዑ ብምምሕዳር ክእለዩ ከም ዝኾኑ ነቶም ስድራ መልእኽቲ ከም ሰደደሎም ሓቢራ። እቶም ወለዲ ግን ብኡንብኡ ካብ ኖርዌይ ወፂኦም ናብ ትውልዲ ሃገሮም ከም ዝገሹ ገሊጻ። ብድሕሪ እዚ ኣገልግሎት ድሕነት ቆልዑ ባርነቫነት ነቶም ቆልዑ ናብ ኖርዌይ ክምለሱ ዝኽእለሉ መንገዲ ምስቶም ወለዲ ክዘራረብ ዝገበሮ ፈተነ ከም ዘይተዓወተ ሓቢሩ። በዚ ድማ እቶም ህፃናት ብዘይ ሕጋዊ መንገዲ ተታሒዞም ከም ዘለዉ ንክምለሱ ድማ ሓገዝ ድሕሪ ምሕታቱ እቲ ማሕበር ዘይተጸበዩ ዕንቅፋት ከም ዘጋጠሞ ሓቢሩ። እቲ ዕንቅፋት ዝተባህለ ድማ እቲ ብቡፍዲር ዝፍለጥ ዳይሬክቶሬት ናይ ህፃናትን መናእሰይን ስድራ ቤታት ማሕበር እዞም ህፃናት ብሕጋዊ መሰረት ካብ ሃገር ስለ ዝገሹ ብመሰረት ሄግ ኮንቬንሽን 1980 ናብ ኖርዌይ ክምለሱ ከገድዶም ከም ዘይክእል ተሓቢሮም። ብዝኾነ ግን ምምሕዳር ነድረፈሎ ነቲ ጉዳይ ናብ ዞባዊ ቆንስል ድሕሪ ምሕላፉ እቶም ወለዲ ይግባይ ከም ዝበሉን ግቡእ ፍርዳዊ መስርሕ ከም ዝተኻየደሉን ተገሊጹ። ቅድሚ ቁሩብ መዓልታት ድማ እቲ ቤት ፍርዲ ውሳነ ከም ዝሃበሉን ሽዑ እኳ እቶም ወለዲ ብሕጋዊ መሰረት ካብ ኖርዌይ እንተወፁ እቶም ቆልዑ ግን ካብ ኖርዌይ ወፃኢ ሃገር ክጸንሑ ክሕዝዎም ሕጋዊ ከም ዘይኮነ ወሲኑሎ። እዚ ድሕሪ እዚ ውሳነ እቲ ብቡፍዲር ዝፍለጥ ዳይሬክቶሬት ናይ ህፃናትን መናእሰይን ስድራን ማሕበር ካልኦት ተመሳሳሊ ጉዳይ ዘለዎም ስድራ ከም ዘለውን እዚ ውሳነ ድማ ብዙሕ ለውጥታት ከም ዘምጽእን ሓቢሩ። በዚ መሰረት እቶም ህፃናት ክሳብ ቀዋሚ መንበር ፍቓድ ኣብ ኖርዌይ ዝሃለዎምን ወለዲ ድማ ምስ ኣገልግሎት ድሕነት ቆልዑ ማለት ባርነቫን ጉዳይ ምስ ዝህልዎምን ንውላዶም ካብዚ ሃገር ወፃኢ ከጽንሕዎም ሕጋዊ ይኮነን። ጠበቓ ናይቶም ወለዲ እቶም ወለዲ ዝኾነ ዘይሕጋዊ ነገር ክሳብ ሕጂ ከም ዘይገበሩ እዩ ዝገልጽ። ኣብዚ ሰሙን ዝበዝሐ መምርሒ መኪና ፍቓድ ዝተመንጠለሉ ሰሙን ምዃኑ ፖሊስ ገሊጹ። ብመሰረት እቲ ዝወፀ ጸብጻብ ፖሊስ ን153 ዝተፈላለየ መኻይን ደው ምብባል መርመራ ከም ዝገበረለን ሓቢሩ። እተን መርመራ ዝተኻየደለን መኻይን ዓበይትን ንኣሽቱን ናይ ጽዕነት መኻይንን ንኣሽቱ መኻይንን ኣውቶቡሳትን ሞተር ብሽክለታታትን ደው ከም ዘበለን ገለ ዘወርቲ ናይ ኮፍ መበሊ መቐነት ከይኣሰሩ ገለ ድማ ቴሌፎን እናተዛረቡ ይዝውሩ ከም ዝጸንሑን ገለ እውን ዝተፈላለዩ ሕግታት ክማላእ ዘለዎ ከየማልኡ ከም ዝጸንሑን ሓቢሩ። ሓንቲ ናይ ጽዕነት መኪና ልዕሊ ዓቐን ሚዛን ጽዒና ስለ ዝተረኽበት እቲ ኣውቲስታ 42,000 ክሮነር ከም ዝተቐጽዐ ተሓቢሩ። ኣብ ክሮነስትዋ እውን ኣብ ጽርግያ E18 3 ሰባት መምርሒ መኪና ፍቓዶም ከም ዝተሓድጉን እዚ ድማ ኣብቲ 80 ኪሎ ሜትር ንሰዓት ብልዕሊ 118 ኪሎ ሜትር ንሰዓት ብምዝዋሮም እዩ። ኣብ ኦስ እውን 2 ሰባት ኣብ 40 ኪሎ ሜትር ንሰዓት ኣብ ዝዝወረሉ ቦታ ክሳብ 71 ኪሎ ሜትር ብምዝዋሮም መምርሒ መኪናኦም ተሓዲጎም ኣለዉ።
ኣብ ከባቢ ኦስኮር ቤት ትምህርቲ እውን 19 መኻይን ፖሊስ ደው ኣቢሉ ንዘወርቲ መጠንቀቕቲ ከም ዝሃበን ሓደ ሰብ ድማ ብዙሕ ግዜ ትራፊክ ሕጊ ብምጥሓስ መዝገብ ወይ ድማ ብሪክ ስለ ዝጸንሖ መምርሒ መኪና ፍቃዱ ከም ዝተመጠለን ተሓቢሩ ሓደ መራሒ ታክሲ እውን ብልዕሊ ዓቐን ናህሪ ንኻልእ መኪና ክቅድም ብምፍታኑ ብፖሊስ ደው ከም ዝበለን መምርሒ ፍቃዲ መኪንኡ ድማ ከም ዝተወስደን ተሓቢሩ ፖሊስ መራሕቲ መካይን ግቡእ ጥንቃቐ ክገብሩን ሕጊ ክህልውን ይተሓሳስብ ብዘይ ኣውቲስታ እትዝወር ኣውቶቡስ ኣብ ስታቫንገር ክትፍተን እያ እዛ ካብ ጥቅምቲ ኣትሒዛ ኣብ ፈተነ እትውዕል ተመዲቡላ ዘሎ ኣውቶቡስ 50 ተሳፈርቲ ክትሕዝ ከም ትኽእልን ን2 ዓመታት ድማ ኣብ ፈተነ ኣገልግሎት ከም ትጸንሕን ተሓቢሩ بمسارات فوربردس ويب سايت إذا إلكتريكاويت أوتوبوس بناي تركي كامباني كارسان كم استسرحتن شمونت مترو كمت كم زلوان إسران حدن ونابر زحزت مخانان تجليتو أبزوان إذا أوتوبوس ناب قدنات هات موتسا أب فورس بيزنس بارك تفتن كم زلا تحبيرو كم زفلت هزباو ترانسبورت أجلجلوت زنطفو تكالات كم زي إنزبال أوتوبوسات تكيس لزيوتان نأجلجلوت ون حصرات سلازخونان أزين كم زدليا يزحبر كبرات تخاتاتلتي سومناوي فتصامتات نروين كال إن استفالالي حبريتاتات بزي مربب سلنزرقح نزيادة نمكتتال كتعمكم سابسكرايب كتقورن نخال قدما شير كتقورو لومن نزخاخر كساب زمت اكزي سنايكنا سلام كبرات تخاتاتلتنا كمي توعلو حجي دما UDI نزهبو أغلقلوت كفليت زملكت حدش حبريتا ألو تخاتاتلو UDI كاب تري ألت حادة أتحيزو قبراوي زتا قبرو لو تتاتنا أغلقلوت كفليتات كمزي زسعبيو نزيقنت نمملكات أب غلتشحن إسران حدن حموشتشحن حموشتميتن نيرو كانتا هنا أبزوان زجن 6500 مالت بالشح كورونر وسيخلو بتمرتي مخنيات نمنبري فقاد زحاتو ورقاتهم زحدسون لعشرة شمونت زعدميهم دما كاب 4900 ناب 5900 وسيخلو بجزاء رأسهم ناتمولو مزنعتي كجبرو نابز حجر زموتو منبري فقاد نخرخبو ويكحدسو مستدليو 4900 زنبرة كمون 5900 وسيخلو نقوامي منبري فقاد ويدما permanent upholstery تلسه نلعلي 18 زعدميهم كاب 4700 ناب 3800 وريدلو بنا أوروبا حبرت وعلى مسارات منبري فقط زحتو وي ورقتهم زحدسو سبات كاب 8400 كرونر ناب 9100 وسيخلو كمون مقعازي باسبورت وي رايسة بفيس تفلت وي ون بجمروخ بكفلي جمروخ زوها بباسبورت وي اوتلاندينغز باس نلعلي 18 سبات كاب 300 كرونر ناب كلتا 400 كرونر وسيغلو كمون لك مقعازي باسبورت رايسة بفيس وي بكفلي جمروك زوها بأوتلاندينغز باس نتحت عدمة كاب 750 كرونر كفليت سلام كورات تخاتاتلتي STV كمي كأنيهم لومون نروي كمي كأنيا زبل مدب حيزنا لكم قريبنا لنا أبزينا لومي مدبنا نسرحتنياتاتن نسرحتن أب نروي زملكت حدستي حقتات زوات أمامة حقتات كورونا فيروس نروين كونتاتون تمرتي زقوارتو تمهارو يونيفرسيتين كوليجاتن أب نروي وحزي سدتنياتات كاب يوكرينن أب أوسلو توين تمالي زقات أما فتسامن كبوليس رخبنا يتسبتابن حيزنا لكم قريب دالنا مكتتالكم نقدم
أقدم أجن أتوم سبسكرايب زي قبركم كتقبرون نمحازتكم أب نرويز نبرو ويون كالوت قدوسات كبوتحم دما لايكن شيرين كتقبرو بخبرنا عدم منغستي نروي سرحتنياتات 100% سرح كقصرو زخئل حقي نختصدق اما مقريبو بزي حقي مسرت نتوم بكفيل مئتاويت ويدما دلتيد سرحتنياتات كقصرو زدليو أسرحتي قبو دوكمنتات كقربو كجدديو እቶም ብከፊል ሚእታዊት ዝሰርሑ ሰራሕተኛታት ውን ናይ ተወሳኺ ግዜ ስራሕ ማለት ኤክስትራ ሺፍት ክወሃቦም ኣማራጺ መሰል ውን ከውህቦም እዩ ሚኒስትሪ ናይ ሚኒስትሪ ዕዮ ሃዲያ ታጂክ 100% ስራሕ እቲ ዝጸንዐ ሕጊ ኖርዌይ ክኸውን እቶም ሰራሕተኛታት ድማ ብከፊል ወይ ድማ ደልቲድ ክሰርሑ ዝደልዩ ኣገዳስነቱ ክርአ ከም ዝኾነን እያ ትሕብር ኣብዚ እዋን ብከፊል ስራሕ ምቁፃር ኣብ ናእሽቱ ትካላት ዝተፈላለዩ ዓውድታትን ኣዝዩ ዝተለምደ ነገር ኮይኑ እዩ ዘሎ ንኣብነት ኣብ መሸጣ ዝነጥፋ ትካላት ሓደ ካብ 3 ሰራሕተኛታቶም ብከፊል ዝተቆፅሩ ሰራሕተኛታት እዮም ኣብ ሆቴላትን ኣብያተ ምግብታትን ፍርቂ ሰራሕተኛታት ብከፊል ዝተቆፅሩ እዮም ኣብ ዓውዲ ጥዕና ውን ብ2020 ፀብፃብ መሰረት 70% ብከፊል ወይ ድማ ደልቲድ ዝሰርሑ እዮም ናይ ሙሉእ ሚእታዊት ሰራሕተኛታት ማለት ፉልቲድ ምቁፃር ባህሊ ከነተኣታቱ ኣገዳሲ ምዃኑን ሰራሕተኛታት ውን ክነብርሉ ዘኽእሎም እኹል ደሞዝ ክረኽቡ ግቡእ ምዃኑን ተሳታፍነትን ውሕስነትን ከም ዝህቦም ብከፊል ሚእታዊት ስራሕ ግና ደልቲድ ዋሕዲ ፍርያምነትን ዓቕሚ ሰብን ከምኡውን ዝወሓደ እቶትን ዝኸበደ መነባብሮን ንሰራሕተኛታት ከም ዝህልዎም ከም ዝገብር ትገልጽ ካብ 2012 ክሳብ 2020 ኣብ ዩኒቨርሲታትን ኮሌጃትን ኖርዌይ ዝተመዝገቡ ተምሃሮ እቶም 7 ካብ 10 ትምህርቶም ከም ዘቋርጹን ድሕሪ ድማ ዝተወሰነ ግዜ ፍርቆም ጥራይ ንትምህርቶም ክቕጽሉ ከም ዝትምለሱን SSB ክፍሊ ስታቲስቲካዊ ቢሮ ሓቢሩ እዚ እቲ ዝጠፍአ ዕድል ቀርን እቶም ጀሚሮም ዘይወድኡ ድማ ውሕስነት ስራሕን ዝሓሸ ደሞዝ ናይ ምርካብ ዕድልን ከም ዝስእንዎን ማጅሊሳ ለቭሮግ ሓቢራ ትማሊ ለይቲ ኣብ ቶየን ኦስሎ ብዙሕ ዝበሉ ካራታትን ሓፃውንን ዝሓዙ ሰባት እግርግር ከም ዝገበሩን ፖሊስ ኣብቲ ሰዓት 10:20 ናይ ለይቲ ግዜ ኣብ ትዊተር ዘርግሑ ሓበሬታ ገሊጹ ፖሊስ ኣብቲ ቦታ ተንቀሳቒሶም ምስ ገለ ሰባት ተዘራሪቦም ዝረኸቡ ሓበሬታ መሰረት ገለ ካብቶም ሰባት ሽጉጥ ዝሓዙውን ከም ዝነበሩ ተሓቢሩ ፖሊስ ነቲ ካራታትን ሓፃውንን ከም ዝረኸቦን ሓንቲ መኪና ድማ ንኽትምርመር ከም ዝተወስደትን ሓቢሩሎ ብተወሳኺ ግን ዝኾነ ጉድኣት ኣብ ሰባት ዝተመዝገበ ከም ዘየለ እቲ ሓበሬታ የረድእ ኣብ ኖርዌይ ሕግታት ኮሮና ካብ ቀዳም ሰዓት 10 ጀሚሩ ሙሉእ ብምሉእ ተሰሪዙሎ እዚ ማለት ምጥቃም መሸፈኒ ኣፍ 1 ሜትሮ ርሕቀት ከምሕላው ምውሻብን ምንጻልን ዝብሉ ሕግታት ሙሉእ ብምሉእ ተሰሪዞም ኣለዉ ገለገለ ሕግታት ግን ኣብ ሰሜን ኖርዌይ ትርከብ ስቫልባርድ ትበሃል ቦታ ንዝተወሰነ ግዜ ክጸንሕ እዩ ሽዑ እዚ ሕግታት እንተተሰረዘ ሚኒስትሪ ጥዕና ግን ገለ ምኽርታት ንህዝቢ ኣመሓላሊፉሎ ንሱ ድማ ኣእዳውካ ምሕጻብ ልምድን ክትስዕል ከለኻ ኣፍካ ምሽፋንን ጽቡቕ ባህሊ ብምዃኑ ክትግበር ከም ዘለዎን كتابة مدبات مكتتال مالت كختب زقبو سب أب جزيون أب ساعاتو كختب كم زلون ملكتات كورونا أنت ترأيكا نفسها بعلها كتمرمري كم زلكان ناب موعلي هتانات زخدو قولعو ناي كورونا مرمرا كم زيد اليومني إذا هم زيلون كله بكورونا تلخيفهم أب سراح زبكورو أب هوسبيتالات بحمام كورونا عرات حازون إنا بزحو يخدو كم زلون زرخبنا تصاب يملكت أبزي يوكرين راشان تفاتيت أنا الجلوة وان وحزي سدتنجاتات كاب يوكرين كي وحز يفرحلو فيكتور أوربان استبهلنا هنغاري قدامي مينيسترن يمناوي سلفي مرحن روسيا يوكرين توريراتا بأماي تشحز أتصارو سدتنجاتات ناب إيروبا كوحزيوم يبل بريسيدنت جو بايدن ون روسيا يوكرين دهرت صباح مالت قلت 16 متقعتي كتفنو ولا خم تقل قليتولو
ክቡራት ተኸታተልትና ኖርዌይ ከመይ ቀንያ ዝብል ፕሮግራምና ኣዚዛዚምና ኣለና ኣብ ዝሓለፈ ግዜ ዜግነት ኖርዌይ ንምሓዝ ዝወፁ ሓደስቲ ቅጥዕታት ዘቕረበ መደብ ኣዳሊናልኩም ነና ዝሰደድኩምልና ብዙሕ ዝበለ ሕቶታትን ብግልን ብኮመንትን ድማ በፂሕና ኣሎ እምበኣር ንዑ ዝምልስ ኣብ ዝመጽእ ግዜ ሓዲስ መደብ ከነቕርበልኩም ኢና ነዚ ነዳልዎ መደባት ዝያዳ ምክትታል ክጥዕመኩም ኣብ ኩሉ ዘገድሶ ሰብ ድማ ክበጽሕ ምእንቲ ሳብስክራይብ ሼር ላይክ ክትገብሩ ብኽብሪ ንዕድም ክሳብ ዝመጽእ ግዜ ሰላም ሰላም ክቡራት ተኸታተልቲ ኤስቲቪ ከመይ ቀኒኹም ከምቲ ኣብ ዝሓለፈ መደብና ዝሓበርናኩም ንሎሚ እውን ምስ ጉዳይ ዜግነትን ሓደስቲ ሕግታትን ዝተሓዝ ዝሰደድኩምልና ሕቶታት ካልእን ኣገዳሲ ዝበልናዮ ተወሰኽቲ ሓበሬታታትን ኣዳሊናልኩም ኣለና ሰናይ ምክትታል ንመደባትና ብቐረባ ምክትታል ክጥዕመኩም ምእንቲ ከም ኩሉ ግዜ ሳብስክራይብ ክትገብሩን ናብ ኩሉ ክባጻሕ ድማ ሼር ላይክ ክትገብሩን ንዕድመኩም ኣብ ዝመጽእ ግዜ መንግስቲ ኖርዌይ ኣብ 2022 ዘተኣታትዎም ዘሎ ዝተፈላለዩ ሓደስትን ዝተመሓየሹን ሕግታት ብፍላይ ድማ ኣብ ኣሰራርሓ ናይ ድሕነት ቆልዑ ማሕበር ወይ ድማ ባርነባና ሪፎርም ዝገበርዎን ኣብ ኣገልግሎት ጥዕና ዝተኣታተው ዘለዉ ሓደስቲ ሕግታት ሚኒስትሪ ትምህርቲ ዘተኣታትዎም ዘሎ ለውጥታት ብፍላይ ድማ ኣብ መውዓሊ ህፃናትን ሎነ ካሳን ዝተሓዝ ዝወፀ ሓደስቲ ሕግታት ካልእን ዝድህስስ መደባት ከነዳልወልንኩም ኢና እተን ሕቶታት እምበኣር ከም ዝስዕብ ይመስላ እታ ቀዳመይቲ ሕቶ ዜግነት ዝሓትት እቲ ስደተኛ ይመስለኒ ምክንያቱ ወዲ ሃገር ዜግነቱ ውሑስ ስለ ዝኾነ እቲ ን8 ዓመት ዝተናውሓሉ ንስደተኛ ዶ ይኮነን ግን ከዓ ስደተኛ ኣብ 7ይ ዓመቱ ክሓትት ከም ዝኽእል ኣቦትኡ እዩ ዘሎ ትብል ኣለኻ ናይ ስደተኛ 7 ዓመት ኣቦትኡ እንድሕር ኣሎ ኮይኑ ናተይ ሕቶ እቲ ን8 ዓመት ዝበሃል ዘሎ ንመን እዩ እቲ ካልኣይ ሕቶ ድማ እቶም 6 ዓመት ክሓቱ ዝኽእሉ መን እዮም እንድሕር ስደተኛ ሙሉእ ስራሕ ረኺቡ ንዓመት ሙሉእ ግብሪ እንተኸፊሉ ንዜግነት ዝሓትት እንድሕር ኮይኑ እቲ ኣብ 7 ዓመት ንዜግነት ዝሓትትከ እንዳተሓገዘ ዝነብር ድዩ ዋላ ስራሕ ዘይብሉ ድዩ ክቡር ሓወይ ኣስፋሕ ኣቢልካ እንተተቕርባ ንብዙሓት ምጠቐመት እብል ቀጽሎ ኣብ ስራሕካ ዓወት ይምነየልካ መልሲ ናይ ዚያሕቶ ቀዳማይ ነጥቢ ኣብ ሞንጎ ስደተኛታትን ወጻእተኛታትን ፍልልዩ ክንሪዮ ኣገዳሲ እዩ ስደተኛታት ክንብል ከለና ወይ ከዓ ኣሲል ሶከር ዝበሃል ኮይኑ ሓተት ተዕቑባ ኮይኖም ዳሕራይ ናይ ስደተኛ ወይ ከዓ ፍሊክትኒን ስታተስ ዝረኸቡ እዮም ወጻእተኛ ዝበሃል ግን ብሓፈሻ ብዝተፈላለዩ ምክንያት ከም ኣብነት ብስራሕ ብመርዓ ብትምህርቲ ወዘተ በዚ መንገድታት ኣቢሎም ናብ ኖርዌይ ዝኣትዉ እዮም እምበር እቲ ናይ 7 ዓመት ገደብ ግዜ ዝበሃል ዘሎ ንስደተኛታት እዩ እቲ 8 ዓመት ገደብ ግዜ ዝኸውን ዘሎ ድማ ንወጻእተኛታት እዩ 6 ዓመት ገደብ ግዜ ዝበሃል ዘሎ ድማ ንወጻእተኛ ይኹን ወይ ንስደተኛ ስራሕ ሃልይዎም እኹል ኣታዊ ሃልይዎም ግብሪ እናኸፈሉ ዝጸንሑ ሰባት ይኾናሉ ማለት እዩ እታ ካልእቲ ሕቶ ከምዚ ትመስል ንዝሃብካና ሓበሬታ የመስግን ሕቶይ
درجة قنقوا خلت بزي قدس تراي أوشت 6 عامت حاد عامت قبري إنا خفلكا السرح كاختكون كلاها نزيقنت كتملكت تخيلدو زبلي ملسي 6 عامت جيركا أخلاتاوي حاليكا قنا كالوت قطعتات مزي تمالئ زيقنت كتحتت أي تخيلنيها بحاتيرو اتي ناي أتاو قطعين كالوتن كتمالؤم ألكا توم كالوت كتمالؤم زلكا ቋንቋ ኖርዌይ ስልጠና ወይ ከዓ ጉሸንት ኖሽክ ኦፕላሪ አቱ ደረጃ ናይ ምዝራብ ቋንቋ ኖሽክ ወይ ከዓ ኖሽክ ሙንትሊ ፖ ሚኒሙም ኒቮቱ ከምኡን ሕብረተሰባዊ መጽናዕቲ መርመራ ወይ ከዓ ዜግነት ምሕታት ዝውሰድ መርመራ ሳንፉን ስኩንስካፕ ፈተና ብኖሽክ ማለት እዩ ስታትስቡርገር ፕሮቨን ብኖሽክ ትወስደለካ እዚ ከም ዝሓለፍና መረጋገጽ ዶክመንት ሒዝና ምስቲ ናይ ኣታው ቀጥዕታት ካብ ስካተይታት ረኺብና ከነመልክት ንኽእል ኢና ሳልሳይ ሕቶ ከምዚ ዝስዕብ ይብል ክቡር ሓወይ ሕቶ ክሓተካ ደልየ ኣለኹ ኣታዊኻ ክንደይ ክኸውን ኣለዎ ማለት እዩ እቲ ስካት እንዳኸፈልካ ወይ ከዓ ግብሪ እንዳኸፈልካ ንዓመት ዝሰርሕካዮ ምስ እንኮላይ 3 ወርሒ እንተተሪፍካ ን6 ዓመት ክትመልእ ማለት እዩ ሶክ ክትገብር ትኽእል ዲኻ ይቐንየለይ መልሲ ብመሰረት ናይ ዩዲ ዌብሳይት ሰፊሩ ዘሎ 6 ዓመት ምስ ገበርካ ንዜግነት ከተመልክት ክትክእል 3 ዕፅፊ ናይቲ መባእታዊ ደሞዝ ዝበሃል ኣታዊኻ ክህልወካ ኣለዎ እቲ መባእታዊ ዝበሃል ዘሎ ብመሰረት ግንቦት 2021 ዝወፅእ ሕጊ 319,197 እዩ መልሲ ነታ ካልአይቲ ሕቶ ድማ ኣቐዲምካ ማለት 6 ዓመት ከይመላእኻ ሶክ ምስትገብር ምናልባት እቲ ጉዳይካ ቀልጢፉ እንተተራዩ ኣብዘይ ግዚኡ ኣመልኪቱ ተባሂልካ ክትንፀግ ትኽእል ኢኻ እዚ ማለት ግዜኻን ገንዘብካን እቲ ገንዘብ ዝበሃል ዘሎ 6,500 ክሮነር ማለት እዩ ክትከስር ትኽእል ኢኻ ዝበለፀ ኣብ ግዜኻ ከተመልክት እዩ ብመጋቢት ሓድሽ ሕጊ ክጸድቕ እዩ ይበሃል ኣሎ ማለት እቲ ኣቱ ዝነበረ ናብ በኤን ከሰጋግሩ እዮም እንተዳ ቪድሮጎን ወዲእኻ ይምልከተካ ድዩ እዚ ጠለባት ንጹር መዓልቲ እኳ እንተዘይተነግረ ካብ መጋቢት እንዳሓር ገለ ለውጥታት ክትግበር እዩ ብሓፈሻ 3 ለውጥታት እየን ዘለዋ ከም ዝስዕባየን ናይ ቋንቋ ደረጃ ናይ ምዝራብ ክእለት ከም ዝሓታት ዝበሎ ካብ ኣቱ ናብ በኤን ክሰጋገር እዩ እቲ ናይ ቋንቋ ስልጠና ወይ ከዓ ኖሽክ ኦፕላሪንግ ወይ እውን ናይ ሕብረተሰብ ስነ ፍልጠት ሳንፉን ኩንስካፕ ዝሕተት ዝነበረ ጠለብ ክተርፍ እዩ እቲ ናይ ቋንቋ ቀጥዒ ብዝተፈላለዩ ካብ ቁጽጽርካ ወጻእ ዝኾኑ ግላዊ ምኽንያታት ወይ ድማ ብሰንኪ ጥዕና ምኽንያት ተራእዩ ብቑዕ መረጋገጺ ምስ ዝቐርብ እቲ ኣመልካቲ ናይ ቋንቋ ደረጃ በኤን ከማልእ ኣየድልዮን እዩ እዚ ዝበሃል ዘሎ በኤን ምስ ካልኣይ ደረጃ ወይ ከዓ ቪድሮጎና ትምህርቲ ዝውሰድ ናይ ቋንቋ ትምህርቲ ማዕረ ምዃኑን ወይ ዘይምዃኑን ግን ኣይተነጸረን ዘሎ እታ ራብዒት ሕቶ ብኖሽክ ጽሒፋሉ ታክ bror jag vill spöra dig vis jag bodde 5 år i Norge och så jag bytte jobb för 3 år sedan jag må vänta 6 år ታይዙል ዘሎ ኣብ ኖርዌይን 5 ዓመት እንተተቐሚጠ ስራሕ ድማ ቅድሚ 3 ዓመት እንተቐይረ 6 ዓመት ይኽጽበ ዘለኒ ይብላሉ እቲ ዘገድስ ኣብታ 5 ዓመት ሰሪሕካን ዘይሰሪሕካን ይምበር እቲ ቅድሚኡ ዝነበረ ግዜ ስራሕ ነይርካ ይነበረካን ብዙሕ ዘገድስ ኣይኮነን ስለዚ ታ 5 ዓመት ግን ንሓደ ዓመት ሙሉእ سرحك أخوينك عمت مول قبرست خفلنت هالي مرقاقتي خلنا ملكت نغيلنا
تقصل حتى كم زي تبل أنا ترايو أتاوي زلني شدشت عامت مس ملاكو أنا تراي دي كملكت زخيل ويس سدرايون مسحابيرهم كملكت يخوليهم ملسي اتي اتوت حليوو قبو قبري ناغفل زتان حسب تراي كملكت زخيل جن ملسي مسرغبكا زي قندت مستقبلكا بدحري جيزي نسخا زي قاب موهانكا اتهم كالوت مس جيزيهم تتصبيهم كملكت يخوليهم نايمود أتحطو خمزي تبل أنا أبشودن سبيتي مستقنا جنا أب نروي إيا تقمت أبزي وان سرح رخيبة يسرح اللخو أتاوون علني منبر فقد نايشودن علني زي جنت جن يبلين أب نروي زي جنت كملكت يغلدو تبلع إتا حتى ملسي نايزي أي تكالنيا اتي زيجنت كملكت زخيل اب نروي نشدشت عامت وي لعليو استقمتن ناي نروي منبري فقاد زتصنحون سب اخل اتاو حليو قبر دمان منغست نروي كأتو زتصنح حسابات ملكت كبرات سمعتنا نلومي دالنا لكم زنورنا مدب از استخاتاتلكم ينيرو ابزمت اكزيه منغست نروي اب كلتاشان إسران كلتن زتاعتاتوهم زلو استفالاليو حدستين زتام حايشن حقتات مالتا بسارة رحانا يدهنت قولعو بارنفارن ابا قلقلوت تعنا منيستري تمرتي زتاعتاتوهم زلو لوطتات بفلاي دما اب موعاله تانات كمون لقاح نتمرتي ويكا اللون كاسا زوات حدستي حقتاتن زدهسس مدب كلوناي كساب زمت اكزي سلام نعخم سلامتنا يبصحكم كبرات تخاتاتلتي كما يكنيهم كمتي زحلفة جزي زحبرناكم لومون اب نروي زوصو وي زتمحايشو حدستي حقتات بفلاي دما مس اسرارحا دحنت قلعو مالت بارنفانت لوطتا بسرارحا ناي لقاحن ገንዘባዊ حاجزن وي دما لون ستيبند كاب لون كاسا زوصن كمون لوطتا تسرارحا اب حكمنا زملكت علنا سنه صنحو أقلقلوت دهنت قلعو محبر بارنفانا شوعتا عبيتي لوطتات أب سرارحو أتأتاتي لو إزي كاب حدا تري جميرو أب تكبر زوعال حقتات نعنا بقطتا سلازت الونا بتمونا نكاتات اللو إذن شوعتا لوطتات سبهالا زلوا إذن سابعين أغدي مجن نتم سبسكرايب زي قبركم كتقبرن اتنزركو حبريتا دمان خالقوت زقدسوم سوات كبات صحم انتي لايكن شيرن كتقبرو نقدم اتن لوطتات مبار كمز سعبين من محدارات وي كومنيتات ندحنت كل عز ملكت قداي زيادة حلافنت كوستان كمز اللون كلاي مقليتي سدرا مالت فوستر فاميلي طبق كتتل كقبرلهم مبعتها سلطنات مشتخوها بمن سالساي ندحنت قلعو تباهلو بأقو ويدما بقلتوف طالقا خاطون زقاتهم صقمات كغوتون من محدار حلفنت كمزلون رابعي من محدار بارنفارنا كمحايش حمشاي سرحتنياتات بارنفارن درجات مرتاتهم كوسخون عاب كلتاشان سالاسان حدن دما انتو حدا ماسترس ديجري زلوهم كخونون شادشاي نتم أبتا عودة مرتي زسلطنو زلو تمهارو ناي سراح لممد كتري تباهلو أبتا تكال كسرحو زقاتو زقبر لهم التقلاليا زملكت لو تتحتن شابعي هايمانوتاو تكالات مسناي دحنت قلعو زتصارر أكايدا وي مرقتي مزهلوان بمنغستي زقبر لن حاجز دو كبلن طبو
ቁጽጽር ከም ዝግበረለንን ይፍለጥ ዝብል እዩ ናይዘን ነጥብታት ዝርዝር ቀፂሉ ክስዕብ እዩ መምሕዳራት ኖርዌይ ንድሕነት ህፃናት ዝምልከት ጉዳያት ብፍላይ ድማ ኣብ ቀረብ ክኢላታትን ገንዘባዊ ሓላፍነትን ዝያዳ ክስከማ እዮም ዕላማ ናይዚ ለውጢ ብዙሓት ህፃናት ግቡእ ሓገዝ ኣብ ግቡእ ግዜ ክረኽቡ ኣለዎም ብዝብል ሓሳብ እዩ ተኣታትዩ ዘሎ እቶም ዝተወስዱ ቆልዑ ከኣሊ ተባሂሎም ዝምረፁ መእለይቲ ስድራ ወይ ድማ ፎስተር ፋሚሊ ጽኑዕ ዝኾነ ክትትል ክግበረሎም ተወሲኑ ኣሎ ብዘይካዚ እውን እቶም መእለይቲ ስድራ ክኾኑ ዝደልዩ መጀመርያ ናይ መባእታ ስልጠና ክወሃቦም ከም ዘለዎም ዘገድድ ሕጊ ተኣታትዩ ኣሎ እዚ መባእታ ስልጠና ምስቲ ሃገራዊ ክኢላታት ዘቕረብዎ እማመ ዝሰማማዕ ክኸውን ኣለዎ ይብል ከም ዝፍለጥ እቶም ካብ ወለዶም ዝውሰዱ ህፃናት እቶም ከኣልዮም ተባሂሎም ዝምረፁ ስድራ ብዙሕ ግዜ ግቡእ ኣተኣላልያ ከም ዘይገብሩሎምን ኣብ ገለ እዋን ድማ ብዓመፅ ከም ዝኽሰሱን ይፍለጥ ኣብ ስቫልባርድ መእለይቲ ስድራ ከም ዘይፍቀድን እቶም ካብ ካልኦት ቦታታት ናብ ኖርዌይ ናብ ስቫልባርድ ዝኸዱ እውን እዚ ሕጊ ከም ዝምልከቶምን ተገሊጹ በዚ ሓደስቲ ሕግታት መሰረት እተን መምሕዳራት ኣቐዲመን ኣብ ስድራ ቤታት ጣልቃ ከኣትዋን ንህፃናት ክከላኸላ እውን ከፍቅድ ሙሉእ ሓላፍነት ከሰክም እዩ እዚ ድማ በቲ ናይ ምምሕዳር ቆንስል ክምእከል እዩ መምሕዳር ናይ ድሕነት ህፃናት ቆልዑ ባርነባን መምሕዳሩ ከሕይል ብቐዳምነት ከም ዝሰርሓሉ ኣፍሊጡ ዓላማ ናይዚ መምሕዳራዊ መምሕያሽ ዝካየድ ዘሎ እቲ ትካል ኣብ ኩለን መምሕዳራት ምዕሩይ ዝኾነ ኣሰራርሓ ከተኣታቱ ክሕግዝ እዩ ሰራሕተኛታት ባርነባን ማለት ናይ ድሕነት ኣገልግሎት ቆልዑ ካብ ጥሪ ሓደ ናይዚ ዓመታት ሒዙ ሓድሽ ቅጥዕታት ዘተኣታተወ መሰረት ሰራሕተኛታቱ እንተወሓደ ማስተርስ ዲግሪ ክህልዎም ወይ ድማ ንዑ ዝመስል ደረጃ ትምህርቲ ክህልዎም ኣለዎ ይብል እቶም ኣብዚ እዋን ኣብቲ ትካል ዝሰርሑ ዘለዉ ግን ነዚ ቅጥዒ ዘየማልኡ ሰባት ክሳብ ጥሪ 2031 ነዚ ብቕዓት ከማልእዎ ክግደዱ እዮም እቲ ዝተሞክርዎ ስራሕ ስልጠና ዝወሰድዎን ባችለር ዲግሪ እውን ተሃልይዎም ኣብ ትሕቲ ግምት ከም ዝኣቱ ድማ ሓቢሩ ኣሎ ብተወሳኺ ብዓውዲ ቆልዑ ድሕነት ዝመሃሩ ዘለዉ ተምሃሮ ንልምምድ ስራሕ ኣብ ትሕቲ ምክትታል ሰራሕተኛታት ናይቲ ትካል ኮይኖም ኣብቲ ትካል ክሰርሑ ምዃኖም እዚ ድማ ግቡእ ብቕዓት ክህልዎም ክሕግዝ ምዃኑ ተገሊጹ ኣሎ ናይ ሃይማኖት ማሕበራት ምስ እዚ ሕግታት ዝጻረር ንህፃናት ኣብ ሓደጋ ዘእቱ ኣቋም ዝህልወን መንግስታዊ ሓገዝ ዝግበረለን ዝነበረ ደው ክብልን እቲ ዝግበረለን ሓገዝ ድማ ክመልስኦ ክግደዳ ምዃነን ተገሊጹ ኣሎ እዚ ድማ ንናይ ሃይማኖትን ዝተፈላለዩ ፊሎሶፊን ዝኽተላ ማሕበራት ንጹርን ዝተዳቐቐን ሓበሬታ ናብ መንግስቲ ከቕርባ ክግደዳ እየን ሚኒስትሪ ትምህርትን ምርምርን ኣብ 2022 ሰለስተ ዓበይቲ ለውጥታት ኣብ ሕግጋቱ ኣተኣታትዩ ኣሎ እተን ለውጥታት ገንዘባዊ ሓገዝ ነቶም ፍርቂ ግዜ ወይ ድማ ደልቲድ ብፍላይ ዝመሃሩ ተምሃሮ ዝውሃብ ናይ ግዜ ገደብ ዝነበረ ለውጥታት ካብ ልቓሕ ናብ ሓገዝ ዝቕየር ዝነበረ ወይ ድማ ካብ ሎን ናብ ስቲፐንድ ምቅያር ዘሎ ለውጥታት ነቶም ኣብ ወፃኢ ሃገር ክመሃሩ ዝገሹ ዝውሃብ ዝነበረ ብዝሒ ገንዘብ ለውጥታት ዝተኣታተወ እዩ ለውጥ ቁጥሪ 1 ክሳብ ዝሓለፈ ዓመት ሎን ካሳ ን8 ዓመት ዝኸውን ንተምሃሮ ልቓሕን ናይ ገንዘብ ሓገዝን ሎን ስቲፐንድን ክወሃቡ ተፈቒድሎም ከም ዝጸንሐ ይፍለጥ ኣብዚ ዓመት ግን ነቶም 480 ክሬዲት ዝወስዱ ተምሃሮ ልቓሕ ናይ ገንዘብን ሓገዝን ሎንን ስቲፐንድን ማለት እዩ ክወስዱ ክፍቀዶም እዩ እዚ ማለት ነቶም ፍርቂ እናተምሃሩ ፍርቂ ድማ እናሰርሑ ዝነብሩ ተምሃሮ ልቓሕን ናይ ገንዘብ ሓገዝን ሎንን ስቲፐንድ ንልዕሊ 8 ዓመት ክወስዱ ተፈቒድሎም ኣሎ እቲ ካልኣይ ለውጢ ቅድሚ ሕጂ ልዕሊ ዕድመ ተምሃሮ ካልኣይ ደረጃ ወይ ድማ ቪድረጎነ ስኩል ፎር ቮክስነ ዝመሃሩ ዝነበሩ
ተመሊሶም ነቲ ድሮ ተፈቲኖም ዝሓለፍዎን ዓውድታት ካልኣይ ግዜ ብምውሳድ ዝለዓለ ነጥቢ ድማ እንተምጽኦም እቲ ልቓሕ ማለት ሎን ዝነበረ ገንዘቦም ናብ ስቲፐንድ ይቕየረሎም ከም ዝነበረ ይፍለጥ። እዚ ተሪፉሎ ነቶም ነቲ ዓውዲ ድሮ ሓሊፎም ምኽነሶም ደጊሞም መርመራ ገይሮም ዝለዓለ ነጥቢ ዘምጽኡ ሰባት እቲ ልቓሕ ናብ ገንዘብ ወይ ድማ ናብ ሓገዝ ከም ዘይልወጥ እዚ ሓድሽ ሕጊ የረድእ። ሳልሳይ ለውጢ ነቶም ካብ ሃገር ወጻኢ ብምጋሽ ትምህርቶም ንዝተወሰነ ግዜ ዝቕጽሉ ሰባት ዝወሃብ ዝነበረ ናይ ገንዘብ ሓገዝ ወይ ድማ ስቲፐንድ ክጎድል ከም ዝኾነ የረድእ። በዚ ሓድሽ ሕጊ መሰረት እቲ ዝወሃብ ገንዘብ 65% ብልቓሕ ክኸውን ከሎ እቲ 35% ድማ ከም ሓገዝ ወይ ድማ ከም ስቲፐንድ ክኸውን እዩ። እዚ ነቶም ልዕሊ 6 ኣዋርሕ ኣብ ወጻኢ ሃገር ጌሾም ትምህርቶም ዝቕጽሉ ዝምልከት እዩ። እቲ ዝወሃብ ገንዘብ ብዝሑ እኳ እንተዘይተለወጠ ግን እቲ ብዝሒ ገንዘብ ብዝሒ ልቓሕን ብዝሒ ሓገዝን ሚእታዊት ለውጢ ተገይሩሉ ኣሎ። ናይ ፋርማሲ ኮሚቴ ነቲ ናይ መድሃኒት ዕዳጋ ውድድር ከማዕብለሉ ዝኽእል ኣሰራርሓ ከተኣታቱ ይዳሉ ኣሎ። ነዚ ድማ ዝያዳ ሓበሬታታት ኣብ ውድድር ዕዳጋ መድሃኒት ተሞክሮታትን ዳህሳስን የካይድ ከም ዘሎ ሓቢሩ። ነዚ ውድድር መሸጣ መድሃኒት ዘሳልጥን ዘውሕስን ሕግታት ብምሕንጻጽ ሓደስቲ ፍታሕ መድሃኒትን ቀረብን ምዕሩይ ዝኾነ ውድድርን ክህሉ ዘውሕስ ሕግታት እቲ ኮሚቴ የዳልሎ። ብመሰረት እዚ ኮሚቴ ሕግታት ብምቕያር ናይ ዕላማ ፖሊስታትን ውድድርን ከም መሓይሽ ከም ዘለዎ ሓቢሩ። በዚ ተኣሚሙ ዘሎ ኣካይዳ መሰረት ከም ኣብነት ናይ ኦንላይን ፋርማሲታት ክዝርጋሕን ሓደስቲ ቴክኖሎጂካዊ ኣሰራርሓ ክተኣታቶን እዩ። እዚ ናይ ምእካብ ሓበሬታን ኣረኣያን ዕላማ ነቲ ተመዲቡ ዘሎ ለውጥታት ትሕተ ቅርጺ ንኽዳሉ ዝሕግዝን እቲ ምእካብ ሓበሬታ ድማ ድሮ ዕለት 20 ታሕሳስ ከም ዝተዛዘመን ተሓቢሩ። ክቡራት ተኸታተልትና ኣብ ዝመጽእ ግዜ ንዓኹም የገድስ እዩ ዝበልናዮ ተመሳሳሊ መደብ ሒዝናልኩም ክንቀርብ ኢና። ኣብ ዝሓለፈ ግዜ ዘቕረብናዮ ንናይ ዜግነት ኖርዌይ ምምልካት ዝቐረቡ ሓደስቲ ቅጥዕታት ዝምልከት ሕቶታት ክሳብ ሕጂ ይበጽሕና ኣሎ። ኩሉ ሕቶታትኩም ኣኻኺብና ሓንቲ ካልኣይ ክፋል መደብ ከነዳልወልኩም ኢና። እዚ ቻነልና ናብ ኩሉ ክባጻሕ ድማ ሳብስክራይብ፣ ሼር፣ ላይክ ምግባር ኣይንረስዕ። እምበር ክሳብ ዝመጽእ ግዜ ሰላም ንኹላትና። ካብ ታሪኽ ብዙሕና ንምሃር። ኣብዚ እዋን ድማ ቅድሚ 80 ዓመት ኣቢሉ ዝተፈጸመ ታሪኽ ዝድገም ዘሎ እዩ ዝመስል። ኣብ መፋርቕ 1920ታት ሒዙ መራሒ ናዚ ፓርቲ ከሎ ሂትለር ዓባይ ሃገረ ጀርመን ክምስርትን ብጽሩያት ዓሌት ዝበሎም ሰባት ክትመርሕን ከምኡውን ንዓለም ሙሉእ ክትገዝእ ምዃናን ይምድር እኳ እንተነበረ እተን ካልኦት ሃገራት ኤውሮጳ ግን ግዲ ኣይገበራሉን።
ኣብ 1933 ስልጣን ምስ ሓዘ ሂትለር ተቃላጢፉ ነቲ ቀዳማይ ውግእ ዓለም ዝተወስዶ መሬትን ንቼኮስሎቫኪያን ወሪሩ ተቆጻጺርዎን። በዚ ዝተሰናበዳ ካልኦት ሃገራት ኤውሮፓ ዘይንጡፍ ወይ ድማ ፓሲቭ ግብረ መልሲየን ሂበናሉ። እኳዳ በአንጻሩ ወራር ሂትለር ካብ ቼኮስሎቫኪያ ከይሓልፍ ብምፍራሕ ንሃገረን ከይወረን ምስ ሂትለር ክሰማምዓ ወሲነን። ነቲ ብሙኒክ ፓክት ዝፍለጥ ስምምዕ እምበር ኣብ መንጎ ሂትለርን ብሪጣንያን ፈረንሳን ጣልያንን ተፈራሪሞምሉ። ለምን ሩስያ ኣብ ልዕሊ ዩክሬን መጥቃዕቲ ከም ዘውርድ ደጋጊማ እኳ ተሓበረት ዝበዝሐ ህዝቢ ኤውሮፓን መንግስታቶም ግን ናይ ፖለቲካዊ ሃልኪ ጥራይ መሲሎም ጸኒሑ። መብዛሕትኡ ኣብ ኤውሮፓ ዝነብር ስደተኛ እውን እዚ ጉዳይ ከም ዘይምልከቱ ሓሲቡ መዓልታዊ መነባብሮ ጥራይ ዘገድሶ እውን ኣይተሳእነን። ልክዕ ከምቲ ህዝቢ ፖላንድ ንወራር ሂትለር ተዛኒዩ ዝጸንሐ ኣብዚ እዋን ድማ ዝበዝሐ ህዝቢ ዩክሬን ተዛኒዩ ጸኒሑ። ኣብዘን ዝሓለፋ መዓልታት ድማ እቲ ወራር ግብራዊ ኮይኑ ዝተረኽበ እቲ ህዝቢ ዝሓዘ ሒዙ ክሃድም ንገንዘብ ካብ ባንክታት ከውፅእ ነዳዲ ክዕድግን ብመኪናታት ኣቢሉ ናብ ካልኦት ሃገራት ክስደድን ሸብድበድ ክብል ተራእዩ። ኣብዘን ዝሓለፋ 2 መዓልታት ጥራይ 100,000 ሰባት ተፈናቂሎም ከም ዘለው ይሕበር ኣሎ። ኣብዚ እዋን ሰራዊት ሩስያ ናብ ርእሰ ከተማ ዩክሬን ኪየቭ ይምርሽ ከም ዘሎ ድማ ይግለጽ ኣሎ። መንግስቲ ዩክሬን እውን ካብ 18 ክሳብ 30 ዝዓመቶም ደቂ ተባዕትዮ ሃገሮም ክከላኸሉ ምእንቲ ካብቲ ሃገር ከይወፁ ትእዛዝ ኣመሓላሊፉሎ። ሕጂ እውን ከምቲ ካልኦት ሃገራት ኤውሮፓ ንሂትለር ካብ ፖላንድ ከይሓልፍ ስምምዕ ዝፈረማ ሃገራት ምዕራብ ኣሜሪካ ሓዊስካ ንፑቲን ካብ ዩክሬን ከይሓልፍ የጠንቅቃለዋ። ኣብ ከምዚ ዘለናዮ ሃዋህው ዝተፈላለዩ ሰባት ዝተፈላለዩ ግብረ መልሲ ድማ ክህቡ ንርኢ ኣለና። ገለ ሰባት ነቲ ዝወደቑ ዘለዉ ቁጠባ ኤውሮፓ ክምዝምዙ ኣብዚ እዋን ዶላራት ክገዝኡን ገንዘቦም ናብ ወርቂ ክቕይሩን ይጓይለው። ገለ ድማ ብፍላይ ድማ እቶም ምስ ዩክሬን ዝዳበባ ሃገራት ዝነብሩ ሰባት ብኣግኡ ንስድሮምን ወለዶምን ናብ ውሑስ ሃገር ዝበልዎ ክሰድዎም ጀሚሮም ኣለው። ገለ ድማ ከምቲ ኣብ ዘበነ ሂትለር ዝነበረ ተሓሳስባ ሎሚ እውን ብምድጋም እዚ ኩናት ክሳብ ኣብዚ ኣይበጽሕን እዩ ብምባል ተዛንዩ መዓልታዊ ህይወቱ ተሚሉ ዝመርሕ ሰብ እውን ኣሎ። ሂትለር ነቲ ምስ ካልኦት ሃገራት ዝገበሮ ውዕል ድሕሪ ምጥዓሱ ኣብ 1940 ኣብ ውሽጢ 1 ዓመት ጥራይ ንሽወደን፣ ኖርዌይ፣ ዴንማርክ ብሓፈሻ ድማ ንመላእ ስካንዲኔቪያ ክጎብጠን ግዜ ኣይወሰደሉን። ኣብቲ እዋን እዘን መንግስታት ንህዝበን ይጠቅም እዩ ዝበልኦ ምክርታት ብዝተፈላለየ መንገዲ ዘርጊሐን ነይረን። ከምቲ ናይ ሽዑ ግዜ ሕጂ እውን እዘን መንግስታት ንህዝበን ይጠቅም እዩ ዝበልኦ ምክርታት ይዝርግሓ ኣለዋ። እምበር ከስ ገለ ካብቲ ምክርታት ዘቕርቦ ዘለዋን ገለ ድማ ናትና ሓዊስናን ኣቕሪብናልኩም ኣለና። ተኸታተሉ። መጀመርያ ልዕሊ ኩሉ ኩልና ከም ንሰማምዓሉ ክንጽሊ ኣለና። ከምቲ ሰማይን መሬትን ዝፈጠረ ኣምላኽ ነገስታት ዝሸይምን ነገስታት ዘውርድን ንሱ በዓሉ ስለ ዝኾነ ናብኡ ዝያዳ ክንጠብቕን ክንጽልን ኣለና። ከም ካልኣይ ምኽሪ ኣእምሮና ክነቅሕን ነቲ ዝበሃል ዘሎን መምርሕታት ካብ መንግስታት ዝወፅእን ብጽሞና ክንከታተል ይግባእ። እቲ ሳልሳይ ምኽሪ ግብራዊ ወይ ድማ ፕራክቲካል ኮይኑ ትማሊ መንግስቲ ሽወደን ድሮ ንህዝቡ
ዘርጊሕዎን ዘሎ ምክርታት ብዝርዝር ከነንብበን ኢና። ህዝቢ ሽወደን ኣብዚ እዋን ነዚ ኣብ ታሕቲ ተዘርዚሩ ዘሎ ንብረት ገዚኡ ኣብ ቤቱ ክኽዝን ኣዘኻኺሩሎ። ሽምዓታት፣ ዝተዓሸገ ባንን ከምኡ ዝኣመሰሉ ነገራትን፣ ዕሹጋት ምግብታት ከም ሳርዲን፣ ራቪዮሊ ዝኣመሰሉን፣ ብቁልጡፍ ዝበስል ዓይነት ፓስታን ሩዝን፣ ጥሑን ድንሽ ሱፕን፣ ሓይሊ ዝህቡ ዝበሃሉ ብስናክ ዝፍለጡን፣ ብባትሪ ዝሰርሓ ሬድዮታት፣ ላምፓዲናታት፣ መደቀሲ ቦርሳታት ወይ ድማ ስሊፒንግ ባግ፣ ናይ መኪና መምልኢ ባትሪ ናይ ሞባይላት ቻርጀር፣ ኣገደስቲ ቁጥር ቴሌፎናት ኣብ ኖትቡክ መሓዝ፣ ከምኡ እውን ከም ኣጋጣሚ ኤሌክትሪክ እንተጠፍዩ ስድራ ሙሉእ ኣብ ሓደ ክፍሊ ክጸንሑን ካብ ገዝኦም ዘውፅእ ኩነታት ምስ ዝፍጠር ድማ መዕቆቢ ክረኽቡን ጽሩይ ማይ ክሰትይሉ ዝኽእሉ ቦታታትን ኣቐዲሞም ከስተብህሉን ዝብል ይርከብዎ። ኣብ ካልኣይ ውግእ ዓለም ከምዚ ዝበለ ሓበሬታ ኣብ ህዝቢ ኤውሮጳ ተዘርጊሑ ከም ዝነበረ ይፍለጥ። ኣብቲ ግዜ እቲ ሰራዊት ሂትለር ክሳብ ናብ ሃገሮም ዝመጾም ገለ ሰባት ሸለሊሎሞ ነይሮም። እቲ ዝዓበየ ትምኒትና እምበር ኩናት ከብቅዕን ህዝቢ ድማ ካብ ኣደዳ ሞትን ጥሜትን ከይከውን ምጽላይን ተስፋ ምግባርን እዩ። ንነገራት ክንገጥሞ ምስ ንግደድ ግን ከምዚ ዝበለ ሓበሬታ ንህይወትናን ንህይወት ደቅናን ኣገዳሲ እዩ። እዚ መልእኽቲ ነቶም ኣብ ጎረባብቲ ሃገረ ዩክሬን ዝቕመጡ ስደተኛታትን ብሓፈሻ ድማ ኣብ ሙሉእ ኤውሮጳ ዝነብሩ ወገናትናን ይባጻሕ። ኣምላኽ ሰላም የውርድ። ሰላም ክብራት ተኸታተልቲ ከመይ ቀኒኹም? ኣብዚ ሓድሽ መደብና ኤውሮጳ ከመይ ቀንያ ዝብል መደብና ዓበይቲ ዜና ማዕከናት ናይ ኤውሮጳ ሃገራት ክዝርግሑ ዝቐንያ ዜናታት ብፍላይ ድማ ንዓና ብቐጥታን ብተዘዋዋርን ኣብ መዓልታዊ ህይወትና ዝትንክፈና ሓበሬታታት ከነቕርበልኩም ኢና። ተኸታተሉ። ንሎሚ ዳሊናልኩም ዘለና ብዛዕባ ናይ ፑቲን ኒኩለራዊ ኣጽዋራት ሩስያ ክዳሎ ዝኣዘዞን ኣብ ኖርዌይ ጠፊኦም ዝተባህሉ ሰባት ሞይቶም ከም ዝተረኽቡን ኣብ ጀርመን ዘሎ ለውጥታት ናይ ምክልኻል ፖሊስታትን ኔዘርላንድስ ንመጀመርያ ግዜ ስደተኛታት ዩክሬን ዝተቐበለት ኤውሮጳዊት ሃገር ምዃናን ከምኡውን ስደተኛታት ዴንማርክ ዘማርሩሉ ዘለዉ ጉዳያት ክንዝርዝር ኢና። ምሳና ጽንሑ። ፕሬሲደንት ሩስያ ቭላድሚር ፑቲን ንወተሃደራቱ ምድላው ናይ ኒኩለር ኣጽዋራቱ ከዛይዱ ትእዛዝ ኣመሓላሊፉ። ብመሰረት ሮይተርስ እዚ ትእዛዝ ዝተመሓላለፈ ብሰንኪቲ ምዕራባውያን ሃገራት ዝተገብረሉ ቁጠባዊ ማዕቀብን ወተሃደራዊ ምትእትታው ካብ ምዕራባውያን ከይህሉ ስጋት ስለ ዝሓደሮ ምዃኑ ተሓቢሩ። ኣብ ቴሌቪዥን ሃገሩ ኣቢሉ ዘመሓላለፎ ሓበሬታ ዓበይቲ መራሕቲ ውድብ ኔቶ ደፋር ዝኾነ ቃላት ኣብ ልዕሊና ወርዊሮም ድሕሪ ምባል ነዚ ዝተጠቕሰ ትእዛዝ ብንብኡ ከም ዘመሓላለፈ ተገሊጹሎ። ብመሰረት ወተሃደራዊ ጀነራል ዮርገን ኤንፌንግ ምድላዋቶም ካሕይሉ ተጸዊዖም ዘለዉ ገታእ ሓይልታት ካብ ሩስያ ተባሂሎም ዝፍለጡ ኮይኖም ናይ ኒኩለር ኣጽዋራት፣ ሳብማሪናት፣ ድብድብቲ ኣየራትን ናይ ሮቦት ወተሃደራትን ዘጠቓልሉ ምዃኖም ይፍለጥ። ዮርገን ኤንፌንግ ቀጺሉ ፑቲን ጥዑይ ኣእምሮ ዘለዎ ክትብሎ ኣዝዩ ከቢድ እዩ ድሕሪ ምባሉ ናይ ሩስያ ሰረተ እምነት ነታ ሃገር ዝገጥማ ወተሃደራዊ ሽግር ብንኣሽቱ ኒኩለራዊ ኣጽዋራት ብምትኳስ ክትፈትሕ ዘፍቅድ ምዃኑ ጽሒፉሎ ይብል። ቀጺሉ ከም ስነ ሓሳብ ነዚ ተጠቕሰ ፑቲን ምትእትታ ወተሃደራት ኔቶ ምዝህሉ ነዚ ኒኩለራዊ ኣጽዋር ከም ኣማራጺ ክወስዶ ከም ዝኽእል ሓቢሩ። እዚ ከምዚ ኢሉ እንከሎ ሽወደን 5,000 ንታንክታት ክዕኑ ዝኽእል ተሰካሚ ሚሳይላት ንዩክሬን ክፍሊ ምክልኻል ሓገዝ ኣበርኪታ። ሚኒስተር ናይታ ፔተር ሁልስቪስት ከም ዝሓበሮ ሽወደን ነዚ ዝበለ ሓገዝ ከተበርክት ምስ ስትራቴጂ ናይቲ ሃገር ዝሰማዕ ምዃኑን ብተወሳኺ ድማ 500 ሚልዮን ክሮነር ከተበርክት ምዃና ሓቢሩ። ኤውሮጳዊ ሕብረት እውን እቲ ዩክሬን ዝግበር ዘሎ ወተሃደራዊ ሓገዝ በቲ ሕብረት ከም ዝድጎም ፕሬሲደንት ናይቲ ሕብረት ኡርሱላ ሓቢራ።
ብተወሳኺ እውን ሓድሽ ቁጠባዊ ማዕቀብ ኣብ ልዕሊ ሩስያን ቤላሩስን ክትግበር ምዃኑ ሓቢራ ኣላ። ኔዘርላንድስ ሎሚ መዓልቲ ኔዘርላንድስ እታ ቀዳመይቲ ኤውሮጳዊት ሃገር ስደተኛታት ዩክሬን ዝተቐበለት ሃገር ኮይና ኣላ። ክሳብ ሕጂ 50 ስደተኛታት ናብታ ሃገር ዝተቐበለት ኔዘርላንድስ ተወሳኺ ማዓስከር ስደተኛታት ተዳሉ ከም ዘላ እውን ሓቢራ ኣላ። መንግስቲ ኖርዌይን ካልኦት ሃገራት እውን ስደተኛታት ካብ ዩክሬን ክቕበሉ ተዳልዮም ከም ዘለዉ ሓቢሮም ኣለው። ክሳብ ሕጂ 60,000 ስደተኛታት ካብ ዩክሬን ናብ ፖላንድ ሰጊሮም ከም ዘለው ይፍለጥ። ኖርዌይ ሓደ ወዲ 60 ዓመት ዕንፀይቲ ክቆርፅ ኢሉ ናብ ስቲክለስታድ ዝርከብ ጫካታት ምስ ወፀ ሞይቱ ከም ዝተረኽበ ፖሊስ ትሮንደላግ ሓቢሩ። እቲ መዋቲ በቲ ክሕግዞ ዝተሰማመ ዓርኩ ከም ዝተረኽበን ሓደ ገረብ ኣብ ልዕሊ ወዲቑ ከም ዝረኸቦን ንፖሊስ እውን ሓቢሩ። ነቲ ዝተጎድአ ሰብ ናብ ሆስፒታል ድሕሪ ምኻዱ ኣብ ከባቢ ሰዓት 1 ድሕሪ ቀትሪ ትማሊ ፖሊስ እቲ ሰብ ከም ዝሞተ ሓቢሮም። ብተወሳኺ እውን ትማሊ ቀዳም ብፖሊስ ትሮንደላግ ጠፊኡ ተባሂሉ ክድለ ዝጸንሐ ወዲ 37 ዓመት ኬንት አርሊድ ኣብ ሩባ ፊዮርድጋታ ሞይቱ ከም ዝተረኽበ ተሓቢሩ። ነቲ ዝጠፍአ ሰብ ምንዳይ ብስድራ ቤቱን ፈተውቱን ክድለ ከም ዝጸንሐን ድሮናትን ጀላቡን እውን ተዋፊረን ከም ዝነበራ ተገሊጹ። ብመሰረት ፖሊስ እቲ ከባቢ እቲ ሰብ ከም ዝተቐትለ ከጠርጥሮም ዝኽእል ዝኾነ ምክንያት ከም ዘይብሎምን ግን ተኽእሎታት እንተሃልዩ ከጻርዩ ምዃኖም ሓቢሮም ኣለው። ጀርመን ትማሊ ድሕሪ ቀትሪ ናይ ሩስያ ነፈርቲ ኣብ ክልል ኣየራታ ከይበራ ኣጠንቂቓ። እዚ እገዳ ነተን ሰብኣዊ ሓገዛት ዘበርክታ ነፈርቲ ከም ዘምልከትን ካልኦት ሃገራት እውን ተመሳሳሊ ስጉምታት ይወስዳ ከም ዘለዋ ተገሊጹ። እዚ ተባሂሉ ዘሎ እገዳ ን3 ኣዋርሕ ከም ዝጸንሕን ድሮ እውን ቡልጋርያ፣ ፖላንድ፣ ቼክ ሪፐብሊክ፣ ስሎቬንያ ተመሳሳሊ እገዳ ኣብ ልዕሊ ነፈርቲ ሩስያ ኣንቢረን ከም ዘለዋ ይፍለጥ። ቀዳሚ ሚኒስትር ጀርመን ቮልስ ኣብቲ ትማል ዘስማዕ መደረ ናይ ጀርመን ምክልኻልን ወፃኢ ጉዳያት ሃገርን ዓበይቲ ዝኾኑ ለውጥታት ከተኣታትው ምዃኖም ኣፍሊጡ። ኣብቲ መደሪኡ ሰላም ኣብ ኤውሮጳ ክሳብ ዝምለስ ከነዕርፍ የብልናን ድሕሪ ምባሉ ኣብ ጎኒ ዩክሬን ብምዃን ከም ዝስለፍ ኣረጋጊጹ። ከምኡ እውን ከምቲ ኣብዚ እዋን ጀርመን ካልኦት ሃገራት ሓገዝ ክትህብን ለውጥታት ናይ ፖሊሲ ወተሃደራዊ ኣሰራርሓን ክትቀይር ምዃና ሓቢሩሎ። ብተወሳኺ ኣብ ጀርመን ትርከብ ከተማ ኮሎኔ ነቶም ካብን ናብን ዝመላለሱ ነበርቲ ከተማ ዝኸውን ናይ መጓዓዝያ መሳለጢ ብኤሌክትሪክ ዝሰርሓ ናይ ባሕሪ ኣውቶቡሳት ዝፍለጣ መራኽብ ኣብ መጻኢ ከም ዝጅመር ኣፍሊጡሎ። እተን ናይ ባሕሪ ኣውቶቡሳት ኣብቲ ራይነ ዝበሃል ሩባ ከም ዝሰርሓን ስፍሓት እቲ ሩባ 300 ሜትሮ ከም ዝኾነን ዝፍለጥ ኮይኑ እዚ ሩባ እዚ ነታ ከተማ ኣብ ክልተ ከም ዝኸፍላን እተን ጀላቡ ባሕሪ ድማ ካብን ናብን እናተመላለሳ ህዝቢ ከም ዘገልግላን ሓቢሩሎ። እዚ ፕሮጀክት እዚ ብሚኒስትሪ ትራንስፖርት መጽናዕቲ ተኻይድሉን ንኽጅመር ድማ ቀጠልያ መብራህቲ ተዋሂብዎ ኣሎ። ዴንማርክ ኣብ ዴንማርክ ዝርከቡ ስደተኛታት ዝወሃቦም መንበሪ ገዛውቲ ኣብ ሕማቅ ኩነታት ዝርከብ ኮይኑ ንኽትነብረሉ ኣዝዩ ዘሸግር፣ እዚ ድማ ኢሰብኣዊ ኣተሓዛ ስደተኛታት ኣብቲ ሃገር ምዃኑ መምሕዳር ዴንማርክ ግን እቲ ሓላፍነት እቶም ስደተኛታት ክወስድሉ ከም ዝግባእን ንሶም ከም ዘባላሽዎን ይዛረቡ። እቲ ሽንቲ ቤት ብርስሓት መርኣይ ከም ዘይብሉ፣ ኣብቲ ናይ ሓባር ክፍልታት ድማ ተረፍ መረፍ ሽጋራታትን ናይ ኣናፁ ቀልቀልን ከም ዝረአን፣ ኣብቲ ማሕፀብ ነፍሲ ድማ እቲ ረሳሕ ማይ ጸንበለል ከም ዝብልን፣ እዚ ድማ ንስደተኛታት ኣሉታዊ ስነ ኩነት ይፈጥረሎም ከም ዘሎ ኣማሪሮም። ኣቦ ወንበር ናይ ሰራሕተኛታትን ቢዝነስ ሓሳን ይልማዝ እቶም ስደተኛታት ሓላፍነት ክስምዖም ከም ዘለዎን በዓሎም ተወዳዲቦም እቲ ቦታኦም ከጽርዩ ከም ዝግብኦምን ሓቢሩ። እዚ ኣቦ ወንበር ሓሳን ይልማዝ ኣብቲ ከባቢ እናተዘዋወረ ከሎ ኣብ ክሽነ ምስ በጽሐ ነቲ ዝረስሐ ፎርኖ ብምምልካት ኣብዚ ንደቅኻ መግቢ ምሰራሕ ካሎም ዶ ተባሂሉ ምስተሓተተ ኣይፋለይን፣ ግን በዓለይ ከዓ መጽረኽዎ ብድሕሪኡ እውን መግቢ ክሰርሕ ምኽኣልኩ ኣብ ገዛይ እውን ፎርኖይ ምስ ረስሐ በዓለየ ዘጽርዮ፣ እዚ ድማ ገዛኹም እዩ፣ ጽሬት ድማ ባህልና እዩ ክብል መሊሱ። ክቡራት ተኸታተልትና ንሎሚ ኣዳልናልኩም ዝነበረና መደብ እዚ ሰማዕኩም ነይሩ። ከም ወትሩ ናይ ኤውሮጳ ሓፈሻዊ ዜናታት ምክትታል ክጥዕመኩም ሰብስክራይብ፣ ሼር፣ ላይክ ክትገብሩ እናዓድምኩ ብኻልእ መደባት ኣብ ቀጻሊ ክሳብ ንራኸብ። ሰላም ንኹልና።
ሰላም ክቡራት ተኸታተልትና ከመይ ትቕንዩ ኣብዚ ኖርዌይ ከመይ ቀንያ ዝብል ፕሮግራምና እምበር ዝተፈላለዩ ኣገደስቲ ፍጻመታት ኣብ ኖርዌይ ንዓና ብቐጥታን ብተዘዋዋርን ዝትንክፉ ኣርእስታት ብምልዓል ሓበሬታታትን ዜናታትን ክንዝርግሕ ጀሚርና ኣለና። ምክትታልኩም ንዕድም። ኣብ ካልኣይን ማእከላይን ደረጃ ኣብያተ ትምህርትታት ማለት ግሩንስኩለን ቪድረጎነን ክካየድ ተሓሲቡ ዝነበረ ሃገራዊ መርመራ ተሰሪዙ ከም ዘሎ ሚኒስትሪ ትምህርቲ ገሊጹሎ። ብዕለት 9 ለካቲት ብቀይሕ ፓርቲ ዝቀረበ እማመ መሰረት እቲ ኣብ ጽድያ 2022 ክካየድ ተሓሲቡ ዝነበረ ሃገራዊ መርመራ ብምኽንያት ኮሮና እዩ ተሰሪዙ ዘሎ። ብመሰረት ኣባል ቀይሕ ፓርቲ ሄጌባይ እዚ ኮሮና ንክልተ ዓመት ከም ዝጸንሐን ኣብዚ እዋን ድማ ዘርጋሐ ኮሮና ዘይምዕረይ ብምዃኑ መሰረት ንተማሃሮን መማሃራንን ወለድን ውሕስነት ስለ ዘይህብ እዚ መርመራ ክስረዝ ዘቕረቦ እማመ ብመንግስቲ ተቐባልነት ስለ ዝረኸበ ተሰሪዙሎ። ብመሰረት ሚኒስትሪ ትምህርቲ እቲ ናይ ማእከላይን ካልኣይን ኣብያተ ትምህርትታት መርመራ እኳ እንተተረፈ ኣብ ኮሌጃትን ዩኒቨርሲታትን ዝካየድ መርመራታት ግን በቲ ዝተባህሉ ግዜን ከምቲ ዝነበሮን ክቕጽል ምዃኑ ሚኒስትሪ ትምህርቲ ገሊጹሎ። እዚ ሃገራዊ መርመራ ኣብ 2020-2021 እውን ተሰሪዙ ከም ዝነበረ ይዝከር። ኣብዚ እዋን እዚ ሓድሽ ዓይነት ኮሮና ማለት ኦሚክሮን ኣዝዩ ተዘርጊሑ ከም ዘሎን ክሳብ ትማሊ ዕለት 10 ለካቲት ጥራይ ልዕሊ 24,000 ሓደሽቲ ክስተታት ከም ዝተረኣየ ይፍለጥ። ኣብ ኦስኮይ ኣብ ሓደ መንበሪ ህንፃ ባርዕ ብምፍጠሩ 15 ነበርቲ ናይቲ ህንፃ ተማዛቢሎም፣ ሓደ ነባሪ ድማ ከም ዘይተረኽበ ተገሊጹ። ኣብዚ እዋን ፖሊስ ጠንቂ ናይቲ ባርዕ ንምፍላጥ መርመራ የካይድ ኣሎ። ጥቓ እቲ ህንፃ ዝርከቡ 3 ገዛውቲ እውን እቶም ነበርቲ ብሰንኪ ኣብቲ ከባቢ ዝተኸስተ ትኪ ክመዛበሉ ተገዲዶም ኣለዉ። ኣገልግሎት ድሕነት ቆልዑት ማለት ባርነቫርነት ነቶም ብ2019 ውላዶም ሒዞም ናብ ትውልዲ ሃገሮም ድሕሪ ምኻዶም ንክልተ ዓመት ዝኣክል ድማ ናብ ኖርዌይ ከይተመልሱ ዝጸንሑ ወጻእተኛታት ወለዲ ጉዳዮም ናብ ቤት ፍርዲ ድሕሪ ምሕላፉ ናብ ቤት ፍርዲ ድማ ነቶም ወለዲ ንደቆም ናብ ኖርዌይ ክመልሱ ከም ዝወሰነ ተሓቢሩ። ብ2019 እቶም ወለዲ ባርነቫርነት ነቶም 2 ኣመባእታ ቤት ትምህርቲ ዝመሃሩ ደቆም በቲ ማሕበር ክእለዩ ከም ክውሰዱ ከም ዝኽእሉ ሓበሬታ ድሕሪ ምርካቦም ድሕሪ ገለ ሰዓታት ካብ ኖርዌይ ወፂኦም ናብ ትውልዲ ሃገሮም ከም ዝተመልሱ ይዝከር። ብመሰረት በሪት ያኮብሰን ኣገልግሎት ድሕነት ቆልዑ ካብ ቀውዒ 2019 ኣትሒዙ ነቲ ጉዳይ ክከታተሉ ከም ዝጸንሐን እቲ ጉዳዮም ድማ ናብ ዞባዊ ምምሕዳር ኣገልግሎት ቆልዑ ከም ዘሕለፎን ክሳብ እቲ ውሳነ ዝብጽሕ ድማ እቶም ቆልዑ ብምምሕዳር ክእለዩ ከም ዝኾኑ ነቶም ስድራ መልእኽቲ ከም ሰደደሎም ሓቢራ። እቶም ወለዲ ግን ብንብኡ ካብ ኖርዌይ ወፂኦም ናብ ትውልዲ ሃገሮም ከም ዝገሹ ገሊጻ። ብድሕሪ እዚ ኣገልግሎት ድሕነት ቆልዑ ባርነቫርነት ነቶም ቆልዑ ናብ ኖርዌይ ክምለሱ ዝኽእለሉ መንገዲ ምስቶም ወለዲ ክዘራረብ ዝገበሮ ፈተነ ከም ዘይተዓወተ ሓቢሩ። በዚ ድማ እቶም ህፃናት ብዘይ ሕጋዊ መንገዲ ተታሒዞም ከም ዘለዉ ንኽምለሱ ድማ ሓገዝ ድሕሪ ምሕታቱ እቲ ማሕበር ዘይተጸበዮ ዕንቅፋት ከም ዘጋጠሞ ሓቢሩ። እቲ ዕንቅፋት ዝተባህለ ድማ እቲ ብቡፍዲር ዝፍለጥ ዳይሬክቶሬት ናይ ህፃናትን መናእሰይን ስድራ ቤታት ማሕበር እዞም ህፃናት ብሕጋዊ መሰረት ካብዚ ሃገር ስለ ዝገሹ ብመሰረት ሄግ ኮንቬንሽን 1980 ናብ ኖርዌይ ክምለሱ ከገድዶም ከም ዘይክእል ተሓቢሮም። ብዝኾነ ግን ምምሕዳር ነድረፈሎ ነቲ ጉዳይ ናብ ዞባዊ ቆንስል ድሕሪ ምሕላፉ እቶም ወለዲ ይግባይ ከም ዝበሉን ግቡእ ፍርዳዊ መስርሕ ከም ዝተኻየደሉን ተገሊጹ።
ቅድሚ ቁሩብ መዓልታት ድማ እቲ ቤት ፍርዲ ውሳነ ከም ዝሃበሉን ሽዑ እኳ እቶም ወለዲ ብሕጋዊ መሰረት ካብ ኖርዌይ እንተወፁ እቶም ቆልዑ ግን ካብ ኖርዌይ ወፃኢ ሃገር ክጸንሑ ክሕዝዎም ሕጋዊ ከም ዘይኮነ ወሲኑሎ። እዚ ድሕሪ እዚ ውሳነ እቲ ብቡፍዲር ዝፍለጥ ዳይሬክተራት ናይ ህፃናትን መናእሰይን ስድራን ማሕበር ካልኦት ተመሳሳሊ ጉዳይ ዘለዎም ስድራ ከም ዘለውን እዚ ውሳነ ድማ ብዙሕ ለውጥታት ከም ዘምጽእን ሓቢሩ። በዚ መሰረት እቶም ህፃናት ክሳብ ቀዋሚ መንበር ፍቃድ ኣብ ኖርዌይ ዝሃለዎምን ወለዲ ድማ ምስ ኣገልግሎት ድሕነት ቆልዑ ማለት ባርነቫን ጉዳይ ምስ ዝህልዎምን ንውላዶም ካብዚ ሃገር ወፃኢ ከጽንሕዎም ሕጋዊ ይኮነን። ጠበቓ ናይቶም ወለዲ እቶም ወለዲ ዝኾነ ዘይሕጋዊ ነገር ክሳብ ሕጂ ከም ዘይገበሩ እዩ ዝገልጽ። ኣብዚ ሰሙን ዝበዝሐ መምርሒ መኪና ፍቃድ ዝተመንጠለሉ ሰሙን ምዃኑ ፖሊስ ገሊጹ። ብመሰረት እቲ ዝወፀ ጸብጻብ ፖሊስ ን153 ዝተፈላለየ መኻይን ደው ምብባል መርመራ ከም ዝገበረለን ሓቢሩ። እተን መርመራ ዝተኻየደለን መኻይን ዓበይትን ንኣሽቱን ናይ ጽዕነት መኻይንን ንኣሽቱ መኻይንን ኣውቶቡሳትን ሞተር ብሽክለታታትን ደው ከም ዘበለን ገለ ዘወርቲ ናይ ኮፍ መበሊ መቐነት ከይኣሰሩ ገለ ድማ ቴሌፎን እናተዛረቡ ይዝውሩ ከም ዝጸንሑን ገለ እውን ዝተፈላለዩ ሕግታት ክማላእ ዘለዎ ከየማልኡ ከም ዝጸንሑን ሓቢሩ። ሓንቲ ናይ ጽዕነት መኪና ልዕሊ ዓቐን ሚዛን ጽዒና ስለ ዝተረኽበት እቲ ኣውቲስታ 42,000 ክሮነር ከም ዝተቐጽ ተሓቢሩ። ኣብ ክሮነስትዋ እውን ኣብ ጽርግያ E18 ሰለስተ ሰባት መምርሒ መኪና ፍቃዶም ከም ዝተሓድጉን እዚ ድማ ኣብቲ 80 ኪሎ ሜትር ንሰዓት ብልዕሊ 118 ኪሎ ሜትር ንሰዓት ብምዝዋሮም እዩ። ኣብ ኦስውን ክልተ ሰባት ኣብ 40 ኪሎ ሜትር ንሰዓት ኣብ ዝወረሉ ቦታ ክሳብ 71 ኪሎ ሜትር ብምዝዋሮም መምርሒ መኪናኦም ተሓዲጎም ኣለዉ። ኣብ ከባቢ ኦስኮር ቤት ትምህርቲ እውን 19 መኻይን ፖሊስ ደው ኣቢሉ ንዘወርቲ መጠንቀቕቲ ከም ዝሃበን ሓደ ሰብ ድማ ብዙሕ ግዜ ትራፊክ ሕጊ ብምጥሓስ መዝገብ ወይ ድማ ብሪክ ስለ ዝጸንሖ መምርሒ መኪና ፍቃዱ ከም ዝተመንጠለን ተሓቢሩ። ሓደ መራሒ ታክሲ እውን ብልዕሊ ዓቐን ናህሪ ንኻልእ መኪና ክቕድም ብምፍታኑ ብፖሊስ ደው ከም ዝበለን መምርሒ ፍቃዲ መኪንኡ ድማ ከም ዝተወስደን ተሓቢሩ። ፖሊስ መራሕቲ መካይን ግቡእ ጥንቃቐ ክገብሩን ሕጊ ክህልውን ይተሓሳስብ። ብዘይ ኣውቲስታ እትዝወር ኣውቶቡስ ኣብ ስታቫንገር ክትፍተን እያ። እዛ ካብ ጥቅምቲ ኣትሒዛ ኣብ ፈተነ እትውዕል ተመዲቡላ ዘሎ ኣውቶቡስ 50 ተሳፈርቲ ክትሕዝ ከም ትኽእልን ንኽልተ ዓመታት ድማ ኣብ ፈተነ ኣገልግሎት ከም ትጸንሕን ተሓቢሩ። ብመሰረት ፎርበረደስ ዌብሳይት እዛ ኤሌክትሪካዊት ኣውቶቡስ ብናይ ቱርኪ ካምፓኒ ካርሳን ከም ዝተሰርሐትን 8 ሜትሮ ቁመት ከም ዘለዋን 21 ወናብር ዝሓዘት ምዃናን ተገሊጹ። ኣብዚ እዋን እዛ ኣውቶቡስ ናብ ጎደናታት ምውጻእ ኣብ ፎሩስ ቢዝነስ ፓርክ ትፍተን ከም ዘላ ተሓቢሩ። ከም ዝፍለጥ ህዝባዊ ትራንስፖርት ኣገልግሎት ዝነጥፉ ትካላት ከምዚአን ዝበለ ኣውቶቡሳት ትኪ ስለ ዘይውፃን ንኣገልግሎት እውን ሕሱራት ስለ ዝኾናን ኣዝየን ከም ዝደለያ እዩ ዝሕበር። ክቡራት ተኸታተልቲ ሰሙናዊ ፍጻመታት ኖርዌይን ካልእን ዝተፈላለዩ ሓበሬታታት በዚ መርበብ ስለንዝርግሕ ንዝያዳ ንምክትታል ክጥዕመኩም ሳብስክራይብ ክትገብሩን ንኻልኦት ድማ ሼር ክትገብሩሎምን ነዘኻኽር። ክሳብ ዝመጽእ ግዜ ሰናይ ቅነ። ሰላም ክቡራት ተኸታተልትና ከመይ ትውዕሉ? ሕጂ ድማ UDI ንዝህቦ ኣገልግሎት ክፍሊት ዝምልከት ሓድሽ ሓበሬታ ኣሎ፣ ተኸታተሉ። UDI ካብ ጥሪ ዕለት ሓደ ኣትሒዙ ግብራዊ ዘተግበሮ ለውጥታት ናይ ኣገልግሎት ክፍሊታት ከምዚ ዝስዕብ እዩ። ንዜግነት ንምምልካት ኣብ 2021 5,500 ነይሩ እኳ እንተኾነ ኣብዚ እዋን እዚ ግን 6,500 ማለት ብሽሕ ክሮነር ወሲኹሎ።
بتمرتي مخنيات نمنبري فقاد زحاتو ورقاتهم زحدسون لعل 18 زعدميهم دما كاب 4900 ناب 5900 وسيغلو بجزاء رؤسهم ناتمولو مصنعتي كجبرو نابز هاجر زموتو منبري فقاد نخرخبو وي كحدسو مسدليو 4900 زنبره كمون 5900 وسيغلو نقوامي منبري فقاد ويدما permanent upholstery نلعلي 18 زعدميهم كاب 4900 ناب 3800 وريدلو بنا أوروبا حبرت وعلم مسرت منبري فقاد زحتو وي ورقتهم زحدسو سبات كاب 8400 كرونر ناب 9100 وسيخلو كمون مقعازي باسبورت وي رايسة بفيس تفلت وي ون بجمروخ بكفلي جمروخ زوها بباسبورت وي اوتلاندينغز باس نلعلي 18 سبات كاب 300 كرونر ناب 400 كرونر وسيغلو كمون لك مقعازي باسبورت رايسة بفيس وي بكفلي جمروك زوها بأوتلاندينغز باس نتحت عدمة كاب 750 كرونر كفليت سلام كورات تحطاتلتي STV كمي كأنيهم لومون نروي كمي كأنيا زبل مدب حيزنا لكم قريبنا لنا أبزينا لومي مدبنا نسرحتنياتاتن نسرحتن أب نروي زملكت حدثتي حقتات زوات أمامة حقتات كورونا فيروس نروين كونتاتون تمرتي زقوارتو تمهارو يونيفرسيتين كوليجاتن أب نروي وحزي سدتنياتات كاب يوكرينن أب أوسلو توين تمالي زقات أما فتامن كبوليس رخبنا يتبتابن حيزنا لكم قريب دالنا مكتتالكم نعدم أغادي مجن اتوم سابسكرايب زي قبركم كتقبرون نمحازتكم أب نرويز نبرو ويون كالوت قدوسات كبوتحم دما لايكن شيرين كتقبرو بخبرنا نعدم منغستي نروي سرحتنياتات 100% سرح كقصرو زخئل حقي نختصدق اما مقريبو بزي حقي مسرت نتوم بكفيل مئتاويت ويدما دلتيد سرحتنياتات كقصرو زدليو اسرحتي قبو دوكمنتات كقربو كجدديو اتوم بكفيل مئتاويت زسرحو سرحتنياتات ون ناي توسخي غزي سرح مالت اكسترا شيفت كوهابهم اماراتي مسل ون كوهوبمي مينستري ناي مينستري ايو هاديا تاجيك 100% سرح تيزت أنا حق نروي كخون اتوم سرحتنياتات دما بخفيل ويدما دلتيد كسورحم زدليو أقداس نتو كرقم زخونن يتحبر أبزي وان بخفيل سرح مقطار أبنا أشتو تكالات استفالالي عودتاتن أزيوز تلمد نقر كويني زولو نابنت أب مشت أزنت فاتكالات حدا كاب سلسته سرحتنياتاتهم بخفيل ستقوطرو سرحتنياتاتهم أب هوتيلاتن أبيات مقبتاتن فرقي سرحتنياتات بخفيل زتقوطريو أب عودة عناون بكلتشان عيسران تابتاب مسارت 7 كاميتي بخفيل ويدما دلتيد زسورحيو ناي ملو مئتاويت سرحتنياتات مالت فولتيد مقطار بهالي كنتاعتاتو أقداس مخانون سرحتنياتات ون كنبرلو زخقلهم أخول دموز كرخبو قبو مخانون تساتافنتن وحسنتن كمزهبهم بخفيل مئتاويت سرح قنا دلتيد وحدي فريامنتن عقم سبن كمون زوحد اتوتن زخبدا من نوابرون سرحتنياتات كمزهلوم كمزقبر تقلت كاب كلتشحن 10 كساب كلتشحن إسران أب يونيفرسيتاتن كوليجاتن نروي استمزقبو تمهارو اتوم شوعت كاب 10 تمرتهم كمزقوارتون دهري دما استوسن غزي فرقوم تراي نتمرتهم كوصلو كمزتملسون SSB كفلي ستاتستيكاوي بيرو حبيرو ازي اتزطافأ عدل قرن اتوم جميروم زيودو دما وحسنت سراحن زحاش دموز ناي مركاب عدلن كمزس انوان ماجليسا لفروغ حبيرا تمالي ليتي اب توين أوسلو بزح زبولو كاراتاتن حاصاون زحازو سوات اگرگر كمز گبورون بوليس ابتي ساعت 10 إسران نايليت غزي اب تويتر زرغو حبريتا غليصو
ፖሊስ ኣብቲ ቦታ ተንቀሳቒሶም ምስ ገለ ሰባት ተዘራሪቦም ዝረኸቡ ሓበሬታ መሰረት ገለ ካብቶም ሰባት ሽጉጥ ዝሓዙ እውን ከም ዝነበሩ ተሓቢሩ። ፖሊስ ነቲ ካራታትን ሓፃውንን ከም ዝረኸቦን ሓንቲ መኪና ድማ ንኽትምርመር ከም ዝተወስደትን ሓቢሩ ኣሎ። ብተወሳኺ ግን ዝኾነ ጉድኣት ኣብ ሰባት ዝተመዝገበ ከም ዘየለ እቲ ሓበሬታ የረድእ። ኣብ ኖርዌይ ሕግታት ኮሮና ካብ ቀዳም ሰዓት 10 ጀሚሩ ሙሉእ ብምሉእ ተሰሪዙ ኣሎ። እዚ ማለት ምጥቃም መሸፈኒ ኣፍ 1 ሜትሮ ርሕቀትካ ምሕላው ምውሻብን ምንጻልን ዝብሉ ሕግታት ሙሉእ ብምሉእ ተሰሪዞም ኣለዉ። ገለገለ ሕግታት ግን ኣብ ሰሜን ኖርዌይ ትርከብ ስቫልባርድ ትበሃል ቦታ ንዝተወሰነ ግዜ ክጸንሕ እዩ። ሽዑ እኳ እዚ ሕግታት እንተተሰረዘ ሚኒስትሪ ጥዕና ግን ገለ ምኽርታት ንህዝቢ ኣመሓላሊፉ ኣሎ። ንሱ ድማ ኣእዳውካ ምሕጻብ ልምድን ክትስዕል ከለኻ ኣፍካ ምሽፋንን ጽቡቕ ባህሊ ብምዃኑ ክትግበር ከም ዘለዎን ክታበት መደባት ምክትታል ማለት ክኽተብ ዝግብኦ ሰብ ኣብ ግዜኡን ኣብ ሰዓቱን ክኽተብ ከም ዘለዎን ምልክታት ኮሮና እንተተራእካ ነብስኻ ባዕልኻ ክትምርምር ከም ዘለካን ናብ መውዓሊ ህፃናት ዝኸዱ ቆልዑ ናይ ኮሮና መርመራ ከም ዘየድልዮምን እዩ። እዚ ከምዚ ኢሉ እንከሎ ብኮሮና ተለኺፎም ኣብ ስራሕ ዘብከሩ ኣብ ሆስፒታላት ብሕማም ኮሮና ዓራት ዝሓዙን እናበዝሑ ይኸዱ ከም ዘለውን ዝረኸብናይ ጸብጻብ ይምልክት። ኣብዚ ዩክሬን ራሽያን ተፋጢጠናሉ ዘለዋ እዋን ዋሕዚ ስደተኛታት ካብ ዩክሬን ከይውሕዝ ይፍራሓሉ። ቪክቶር ኦርባን ዝተባህለ ናይ ሃንጋሪ ቀዳማይ ሚኒስተርን የመናዊ ሰልፊ መራሕን ሩስያ ንዩክሬን ተወሪራታ ብኣማይ ተሽሓት ዝቁፀሩ ስደተኛታት ናብ ኤውሮፓ ክውሕዝዮም ይብል። ፕሬሲደንት ጆ ባይደን እውን ሩስያ ንዩክሬን ድሕሪ ጽባሕ ማለት ዕለት 16 መጥቃዕቲ ክትፍንወላ ከም ትኽእል ገሊጹ ኣሎ። ክቡራት ተኸታተልትና ኖርዌይ ከመይ ቀንያ ዝብል ፕሮግራምና ኣብዚ ዛዚምና ኣለና። ኣብ ዝሓለፈ ግዜ ዜግነት ኖርዌይ ንምሓዝ ዝወፁ ሓደስቲ ቅጥዕታት ዘቕረበ መደብ ኣዳሊናልኩም ነርና። ዝሰደድኩምልና ብዙሕ ዝበለ ሕቶታትን ብግልን ብኮመንትን ድማ በፂሕና ኣሎ። እምበኣር ንዑ ዝምልስ ኣብ ዝመጽእ ግዜ ሓዲስ መደብ ከነቕርበልኩም ኢና። ነዚ ነዳልዎ መደባት ዝያዳ ምክትታል ክጥዕመኩም ኣብ ኩሉ ዘገድሶ ሰብ ድማ ክበጽሕ ምእንቲ ሳብስክራይብ፣ ሼር፣ ላይክ ክትገብሩ ብኽብሪ ንዕድም። ክሳብ ዝመጽእ ግዜ ሰላም። ሰላም ክቡራት ተኸታተልቲ ኤስቲቪ ከመይ ቀኒኹም? ከምቲ ኣብ ዝሓለፈ መደብና ዝሓበርናኩም ንሎሚ እውን ምስ ጉዳይ ዜግነትን ሓደስቲ ሕግታትን ዝተሓዝ ዝሰደድኩምልና ሕቶታት ካልእን ኣገዳሲ ዝበልናዮ ተወሰኽቲ ሓበሬታታትን ኣዳሊናልኩም ኣለና። ሰናይ ምክትታል። ንመደባትና ብቐረባ ምክትታል ክጥዕመኩም ምእንቲ ከም ኩሉ ግዜ ሳብስክራይብ ክትገብሩን ናብ ኩሉ ክባጻሕ ድማ ሼር ላይክ ክትገብሩን ንዕድመኩም። ኣብ ዝመጽእ ግዜ መንግስቲ ኖርዌይ ኣብ 2022 ዘተኣታትዎም ዘሎ ዝተፈላለዩ ሓደስትን ዝተመሓየሹን ሕግታት ብፍላይ ድማ ኣብ ኣሰራርሓ ናይ ድሕነት ቆልዑ ማሕበር ወይ ድማ ባርነባርነ ሪፎርም ዝገበርዎን ኣብ ኣገልግሎት ጥዕና ዝተኣታተው ዘለዉ ሓደስቲ ሕግታት ሚኒስትሪ ትምህርቲ ዘተኣታትዎም ዘሎ ለውጥታት ብፍላይ ድማ ኣብ መውዓሊ ህፃናትን ሎነ ካሳን ዝተሓዝ ዝወፀ ሓደስቲ ሕግታት ካልእን ዝድህስስ መደባት ከነዳልወልነኩም ኢና። እተን ሕቶታት እምበኣር ከም ዝስዕብ ይመስላ። እታ ቀዳመይቲ ሕቶ
زيجنت زحاتت اتسدتنيا يمسلني مخنياتو ود هاجر زيجنتو وحس لزخونه اتنشمون تعمد ستناو حلو نسدتنيا دو يكونن جنكا سدتنيا ابشاو عي عمتو كحتت كم زغل ابوتو يوزلو تبلالخا ناي سدتنيا شوعات عمت ابوتو اندحرال لخينو ناتي حتو اتي نشمون تعمد زبهات زلو نمنيو اتي كالا حتو دما اتوم شدشتا عمت كحتو زغلو منيوم اندهر سدتنيا ملوء سراح رخيبو نعمت ملوء قبري انتغافيلو نزيجنت زحاتت اندحر كوينو اتي ابشوعات عمت نزيجنت زحاتت كاندات حقزة زنبر ديو ولا سرح زيبولو ديو كبر حوي أسفح بالكا أنت تقربا نبوزحات متقامت هبل كتقولو أبسرحكا عاوت يمنا يلكا ملسي نايزيحتو قدامي نتوي أب مونغو سدتنياتاتن وصاتنياتاتن فلليو كنريو أقداسيو سدتنياتات كنبل كلنا ويكا أسيل سوكر زبهال كوينو حاتت تعوبا خوينوم دحراي ناي سدتنيا ويكا فليكتنين ستاتس زرخوبيوم وصاتنيا زبهال جن بحفشا بستفالالي مغنيات كما بنت بسراح بمرعا بتمرتي وزتا بزمن قدتات أبيلوم ناب نرويزا أتويم امبار اتناي شوعات عمت قدب جزي زبهال زلو نسدتنياتاتيو اتي شمون تعمت قدب جزي زخون زلو دما نوصاتنياتاتي شدوشتا عمت قدب جزي زبهال زلو دما نوصاتنيا يخون وين سدتنيا سرح هاليوم وخل آتاوي هاليوم قبرنا خفولو زتصن حسابات يخون اللو مالتيو اتا هالإيتا حتو كمزي تمثل نذهب كانا حبريتا يمسكن حتوي درجة قنقوا خلت بزي قدس تراي أوشت شدشت عمت حاد عمت قبري إنا خفلكا السرح كاختكون كلاها نزيقنت كتملكت تخيلدو زبلي ملسي شدشت عمت غيركا أخلاتاوي حاليكا قنا كالوت قطعتات مزي تمالئ زيقنت كتحتت أي تخيلنيها بحاتيرو اتي ناي أتهاو قطعين كالوتن كتمالؤم ألكا توم كالوت كتمالؤم زلكا قانقوا نروي سلطنا ويكا غوشنت نوشك اوبلاري اتو درجة ناي مزراب قانقوا نوشك ويكا نوشك مونتلي بو مينيموم نيفوتو كمون حبرته ساباو مصنعتي مرمرا ويكا زيغنت محتات زوسد مرمرا سامفون سكونسكاب فتنا بنوشك مالتي ستاتسبورغر بروفن بنوشك توسد لكا إذا خم دحلفنا مرقاقت الدوكمنت حيزنا مستي نقاطها وقطعتات كاب سكاتيتات رخيبنا كان ملكت نخلينا سالساي حتو كمزيز بيبل كور حوي حتو حاتكا دليلهو أتاويخا كنديك خونا لو مالتيو اتيس كات انداخفلكا ويكا قبرنا خفلكا نعمت سرحكاو بس نقول لاي سلستو ورحي انت تريفكا نشدشت عمت كتملق مالتي سوك كتقبر تغقل ديخا يا اني اللي ملسي بمسارت نايو دي ويب سايت سفيرو زولو شدشت عمت مسقبركا نزيقنات كتملكت كتكقل سلست اتفي نايتي مبقتاو دموز زبهال اتاوي خاخلو وكالو اتي مبقتاوي زبهال زلو بمسارت قنبوت كلتشن اسران حدن زوات حقي 319,000 ملسي نتا خالي تحتو دما اقدمكا مالت شدشت عامت كيما لاخا سوك مستقبر منالبات اتو قدايكا قلطيفون تترايو ابزي قزيو عملكيتو تابايلكا ختنتساك تخيليها زمالت قزي خان جنزب كان تي جنزب زبهال زلو 6,500 كرونر مالتيو كتكسر تخيليها زبالت اب قزي خا تملكتيو بمقابيت حدش حقي كتصدق يو يبهالالو مالت اتي اتو زنبره نابئن كسغاغرويم انت دا فيديو غون ودي خاخ يملكتك هاديو زي طلبات
ንጹር መዓልቲ እኳ እንተዘይተነግረ ካብ መጋቢት እንድሓር ገለ ለውጥታት ክትግበር እዩ ብሓፈሻ 3 ለውጥታት እየን ዘለዋ ከምዚ ሰዕባየን ናይ ቋንቋ ደረጃ ናይ ምዝራብ ክእለት ከም ዝሓታት ዝበሎ ካብ ኣቱ ናብ ብኤን ክሰጋገር እዩ እቲ ናይ ቋንቋ ስልጠና ወይ ከዓ ኖሽ ኮፕላሪንግ ወይ እውን ናይ ሕብረተሰብ ስነ ፍልጠት ሳንፉን ኩንስካፕ ዝሕተት ዝነበረ ጠለብ ክተርፍ እዩ እቲ ናይ ቋንቋ ቀጥዒ ብዝተፈላለዩ ካብ ቁፅፅርካ ወፃእ ዝኾኑ ግላዊ ምክንያታት ወይ ድማ ብሰንኪ ጥዕና ምክንያት ተራእዩ ብቁዕ መረጋገፂ ምስ ዝቐርብ እቲ ኣመልካቲ ናይ ቋንቋ ደረጃ ብኤን ከማልእ ኣየድልዮን እዩ እዚ ዝበሃል ዘሎ ብኤን ምስ ካልኣይ ደረጃ ወይ ከዓ ቪድረጎና ትምህርቲ ዝውሰድ ናይ ቋንቋ ትምህርቲ ማዕረ ምዃኑን ወይ ዘይምዃኑን ግን ኣይተነፀረን ዘሎ እታ ራብዒት ሕቶ ብኖሽክ ጽሒፋሉ ታክ bror jag vill spöra dig vis jag bodde 5 år i Norge och så jag bytte jobb för 3 år sedan jag må vänta 6 år ታይዙል ዘሎ ኣብ ኖርዌይን 5 ዓመት እንተተቐሚጠ ስራሕ ድማ ቅድሚ 3 ዓመት እንተቐይረ 6 ዓመት ይኽጽበ ዘለኒ ይብላሎ እቲ ዘገድስ ኣብታ 5 ዓመት ሰሪሕካን ዘይሰሪሕካን ይምበር እቲ ቅድሚኡ ዝነበረ ግዜ ስራሕ ነይርካ ይነበረካን ብዙሕ ዘገድስ ኣይኮነን ስለዚ ታ 5 ዓመት ግን ንሓደ ዓመት ሙሉእ سرحك أخوينك عمت مول قبرست خفلنت هالي مرقاقتي خنا ملكت نغيلنا تاتقص الحتو كم زي تبل أنا ترايو أتاوي زلني شدشت عمت مسملا أكو أنا تراي دي كملكت زخيل ويس سدرايون مسحابيرهم كملكت يخول يوم ملسي اتي اتوت حليو قبري ناغفل ازت انا حسب تراي كملكت زخيل جن ملسي مسرغبكا زي قندت مستقبلكا بدحري جيزي نسخا زي قاب موهانكا اتهم كالوت مس جيزيهم تتصبيهم كملكت يخول يوم نايمود اتحطو خمزي تبل أنا أبشودن سبيتي مستقنا جنا أب نروي يا تأمت أبزي وان سرح رخيبة يسرح اللخو أتاون علني منبر فقدنا يشودن علني زي جنت جن يبلين أب نروي زي جنت كملكت يغلدو تبلع إتا حتى ملتي نايزي أي تكالنيا إتي زي جنت كملكت زخيل أب نروي نشدشت عمت ويلعليو استقمتن ناي نروي منبري فقاد زتصنحون سب أخل أتاو هاليو قبر دمان منغست نروي كأتو زتصنح حسابات ملكت كبرات سمعتنا نلومي دالنا لكم زنورنا مدب إز استخاطات لكم ينيرو أبزمت إكزيه منغست نروي أب كلتاشان إسران كلتن زتاعتات ومزلو استفالاليو حدستين زتا محايشن حقتات مالتا بسارة رحانا يدهنت قولعو بارنفارن أباقلقلوت تعنا منيستري تمرتي زتاعتات ومزلو لوطتات بفلاي دما أب موعاله تانات كمون لقاح نتمرتي ويكا اللون كاسا زوات حدستي حقتاتن زدهسس مدب كلوناي كساب زمت إكزي سلام نعخم سلامتنا يبصحكم كبرات تخاتلتي كما يكنيهم كمتي زحلفة جزي زحبرناكم لومون
ኣብ ኖርዌይ ዝወፁ ወይ ዝተመሓየሹ ሓደስቲ ሕግታት ብፍላይ ድማ ምስ ኣሰራርሓ ድሕነት ቆልዑ ማለት ባርነቫነት ለውጥታት ኣብ ኣሰራርሓ ናይ ልቃሕን ገንዘባዊ ሓገዝን ወይ ድማ ሎን ስቲፐንድ ካብ ሎነካሳ ዝወፀን ከምኡውን ለውጥታት ኣሰራርሓ ኣብ ሕክምና ዝምልከት ኣለና ምሳና ፅንሑ ኣገልግሎት ድሕነት ቆልዑ ማሕበር ባርነቫነ 7 ዓበይቲ ለውጥታት ኣብ ኣሰራርሑ ኣተኣታቲሎ እዚ ካብ ሓደ ጥሪ ጀሚሩ ኣብ ተግባር ዝወዓለ ሕግታት ንዓና ብቐጥታ ስለ ዝጸልወና ብጽሞና ንከታተሎ እዘን 7 ለውጥታት ዝበሃላ ዘለዋ እዘን ሰባየን ኣቐዲመ ግን ነቶም ሰብስክራይብ ዘይገበርኩም ክትገብሩን እቲ ንዝርኮ ሓበሬታ ድማ ንኻልኦት ዘገድሶም ሰባት ክባፅሑ ምእንቲ ላይክን ሼርን ክትገብሩ ንዕድም እተን ለውጥታት እምበኣር ከም ዝስዕባየን ምምሕዳራት ወይ ኮሙነታት ንድሕነት ቆልዑ ዝምልከት ጉዳይ ዝያዳ ሓላፍነት ክወስዳን ከም ዘለወን ካልኣይ መእለይቲ ስድራ ማለት ፎስተር ፋሚሊ ጥቡቅ ክትትል ክግበረሎም መባእታ ስልጠና ትምህርቲ ክወሃቦምን ሳልሳይ ንድሕነት ቆልዑ ተባሂሉ ብኣግኡ ወይ ድማ ብቁልጡፍ ጣልቃ ከኣቱን ንዘጋጥሞም ፀገማት ክገትኡን ምምሕዳር ሓላፍነት ከም ዘለዎም ራብዓይ ምምሕዳር ባርነቫነ ክመሓየሽ ሓምሻይ ሰራሕተኛታት ባርነቫን ደረጃ ትምህርታቶም ክውስኹን ኣብ 2031 ድማ እንተወሓደ ማስተርስ ዲግሪ ዘለዎም ክኾኑን ሻድሻይ ነቶም ኣብቲ ዓውዲ ትምህርቲ ዝስልጥኑ ዘለዉ ተምሃሮ ናይ ስራሕ ልምምድ ከጥሪ ተባሂሉ ኣብቲ ትካል ክሰርሑ ዝኣትዉ ዝግበረሎም ኣተኣላልያ ዝምልከት ለውጥታትን ሻብዓይ ሃይማኖታዊ ትካላት ምስ ናይ ድሕነት ቆልዑ ዝፃረር ኣካይዳ ወይ መርገፂ ምዝህልወን ብመንግስቲ ዝግበረለን ሓገዝ ደው ክብልን ጥቡቅ ቁፅፅር ከም ዝግበረለንን የፍልጥ ዝብል እዩ ናይዘን ነጥብታት ዝርዝር ቀፂሉ ክስዕብ እዩ ምምሕዳራት ኖርዌይ ንድሕነት ህፃናት ዝምልከት ጉዳያት ብፍላይ ድማ ኣብ ቀረብ ክኢላታትን ገንዘባዊ ሓላፍነትን ዝያዳ ክስከማ እዮም ዕላማ ናይዚ ለውጢ ብዙሓት ህፃናት ግቡእ ሓገዝ ኣብ ግቡእ ግዜ ክረኽቡ ኣለዎም ብዝብል ሓሳብ እዩ ተኣታትዩ ዘሎ እቶም ዝተወስዱ ቆልዑ ከኣሊ ተባሂሎም ዝምረፁ መእለይቲ ስድራ ወይ ድማ ፎስተር ፋሚሊ ጽኑዕ ዝኾነ ክትትል ክግበረሎም ተወሲኑሎ ብዘይካዚ እውን እቶም መእለይቲ ስድራ ክኾኑ ዝደልዩ መጀመርያ ናይ መባእታ ስልጠና ክወሃቦም ከም ዘለዎም ዘገድድ ሕጊ ተኣታቲሎ እዚ መባእታ ስልጠና ምስቲ ሃገራዊ ክኢላታት ዘቕረብዎ እማመ ዝሰማማዕ ክኸውን ኣለዎ ይብል ከም ዝፍለጥ እቶም ካብ ወለዶም ዝውሰዱ ህፃናት እቶም ከኣልዮም ተባሂሎም ዝምረፁ ስድራ ብዙሕ ግዜ ግቡእ ኣተኣላልያ ከም ዘይገብሩሎምን ኣብ ገለ እዋን ድማ ብዓመፅ ከም ዝኽሰሱን ይፍለጥ ኣብ ስቫልባርድ መእለይቲ ስድራ ከም ዘይፍቀድን እቶም ካብ ካልኦት ቦታታት ናብ ኖርዌይ ናብ ስቫልባርድ ዝኸዱ እውን እዚ ሕጊ ከም ዝምልከቶምን ተገሊጹ በዚ ሓደስቲ ሕግታት መሰረት እተን ምምሕዳራት ኣቐዲመን ኣብ ስድራ ቤታት ጣልቃ ከኣትዋን ንህፃናት ክከላኸላ እውን ከፍቅድ ሙሉእ ሓላፍነት ከሰክም እዩ እዚ ድማ በቲ ናይ ምምሕዳር ቆንስል ክምእከል እዩ ምምሕዳር ናይ ድሕነት ህፃናት ቆልዑ ባርነቫን ምምሕዳሩ ከሕይል ብቐዳምነት ከም ዝስርሓሉ ኣፍሊጡ ዓላማ ናይዚ ምምሕዳራዊ ምምሕያሽ ዝካየድ ዘሎ እቲ ትካል ኣብ ኩለን ምምሕዳራት ምዕሩይ ዝኾነ ኣሰራርሓ ከተኣታቱ ክሕግዝ እዩ ሰራሕተኛታት ባርነቫን ማለት ናይ ድሕነት ኣገልግሎት ቆልዑ ካብ ጥሪ ሓደ ናይ ዝዓመታት ሒዙ ሓድሽ ቅጥዕታት ዘተኣታተወ መሰረት ሰራሕተኛታቱ እንተወሓደ ማስተርስ ዲግሪ ክህልዎም ወይ ድማ ንዑ ዝመስል ደረጃ ትምህርቲ ክህልዎም ኣለዎ ይብል እቶም ኣብዚ እዋን ኣብቲ ትካል ዝሰርሑ ዘለዉ ግን ነዚ ቅጥዒ ዘየማልኡ ሰባት ክሳብ ጥሪ 2031 ነዚ ብቕዓት ከማልእዎ ክግደዱ እዮም እቲ ዝተሞክርዎ ስራሕ ስልጠና ዝወሰድዎን ባችለር ዲግሪ እውን ተሃልይዎም ኣብ ትሕቲ ግምት ከም ዝኣቱ ድማ ሓቢሩሎ ብተወሳኺ ብዓውዲ ቆልዑ ድሕነት ዝመሃሩ ዘለዉ ተምሃሮ ንልምምድ ስራሕ ኣብ ትሕቲ ምክትታል ሰራሕተኛታት ናይቲ ትካል ኮይኖም ኣብቲ ትካል ክሰርሑ ምዃኖም እዚ ድማ
ግቡእ ብቕዓት ክህልዎ ክሕግዝ ምዃኑ ተገሊጹሎ ናይ ሃይማኖት ማሕበራት ምስ እዚ ሕግታት ዝጻረር ንህፃናት ኣብ ሓደጋ ዘእቱ ኣቋም ዝህልወን መንግስታዊ ሓገዝ ዝግበረለን ዝነበረ ደው ክብልን እቲ ዝግበረለን ሓገዝ ድማ ክመልስኦ ክግደዳ ምዃንን ተገሊጹሎ እዚ ድማ ንናይ ሃይማኖትን ዝተፈላለዩ ፊሎሶፊን ዝኽተላ ማሕበራት ንጹርን ዝተዳቐቐን ሓበሬታ ናብ መንግስቲ ከቕርባ ክግደዳ እየን ሚኒስትሪ ትምህርትን ምርምርን ኣብ 2022 ሰለስተ ዓበይቲ ለውጥታት ኣብ ሕጋጋቱ ኣተኣታቲሎ እተን ለውጥታት ገንዘባዊ ሓገዝ ነቶም ፍርቂ ግዜ ወይ ድማ ደልቲድ ብፍላይ ዝመሃሩ ተማሃሮ ዝውሃብ ናይ ግዜ ገደብ ዝነበረ ለውጥታት ካብ ልቓሕ ናብ ሓገዝ ዝቕየር ዝነበረ ወይ ድማ ካብ ሎን ናብ ስቲፐንድ ምቅያር ዘሎ ለውጥታት ነቶም ኣብ ወፃኢ ሃገር ክመሃሩ ዝገሹ ዝውሃብ ዝነበረ ብዝሒ ገንዘብ ለውጥታት ዝተኣታተወይ ለውጥ ቁጥር 1 ክሳብ ዝሓለፈ ዓመት ሎን ካሳ ን8 ዓመት ዝኸውን ንተማሃሮ ልቓሕን ናይ ገንዘብ ሓገዝን ሎን ስቲፐንድን ክወሃቡ ተፈቒድሎም ከም ዝጸንሐ ይፍለጥ ኣብዚ ዓመት ግን ነቶም 480 ክሬዲት ዝወስዱ ተማሃሮ ልቓሕ ናይ ገንዘብን ሓገዝን ሎንን ስቲፐንድን ማለት እዩ ክወስዱ ክፍቀዶም እዩ እዚ ማለት ነቶም ፍርቂ እናተማሃሩ ፍርቂ ድማ እናሰርሑ ዝነብሩ ተማሃሮ ልቓሕን ናይ ገንዘብ ሓገዝን ሎንን ስቲፐንድ ንልዕሊ 8 ዓመት ክወስዱ ተፈቒድሎም ኣሎ እቲ ካልኣይ ለውጢ ቅድሚ ሕጂ ልዕሊ ዕድመ ተማሃሮ ካልኣይ ደረጃ ወይ ድማ ቪድረጎነ ስኩል ፎር ቮክስነ ዝመሃሩ ዝነበሩ ተመሊሶም ነቲ ድሮ ተፈቲኖም ዝሓለፍዎን ዓውድታት ካልኣይ ግዜ ብምውሳድ ዝለዓለ ነጥቢ ድማ እንተምጽኦም እቲ ልቓሕ ማለት ሎን ዝነበረ ገንዘቦም ናብ ስቲፐንድ ይቕየረሎም ከም ዝነበረ ይፍለጥ እዚ ተሪፉሎ ነቶም ነቲ ዓውዲ ድሮ ሓሊፎም ምኽነሶም ደጊሞም መርመራ ገይሮም ዝለዓለ ነጥቢ ዘምጽኡ ሰባት እቲ ልቓሕ ናብ ገንዘብ ወይ ድማ ናብ ሓገዝ ከም ዘይልወጥ እዚ ሓድሽ ሕጊ የረድእ ሳልሳይ ለውጢ ነቶም ካብ ሃገር ወጻኢ ብምጋሽ ትምህርቶም ንዝተወሰነ ግዜ ዝቕጽሉ ሰባት ዝውሃብ ዝነበረ ናይ ገንዘብ ሓገዝ ወይ ድማ ስቲፐንድ ክጎድል ከም ዝኾነ የረድእ በዚ ሓድሽ ሕጊ መሰረት እቲ ዝውሃብ ገንዘብ 65 ካሚቲ ብልቓሕ ክኸውን ከሎ እቲ 35 ካሚቲ ድማ ከም ሓገዝ ወይ ድማ ከም ስቲፐንድ ክኸውን እዩ እዚ ነቶም ልዕሊ 6 ኣዋርሕ ኣብ ወጻኢ ሃገር ጌሾም ትምህርቶም ዝቕጽሉ ዝምልከት እዩ እቲ ዝውሃብ ገንዘብ ብዝሑ እኳ እንተዘይተለወጠ ግን እቲ ብዝሒ ገንዘብ ብዝሒ ልቓሕን ብዝሒ ሓገዝን ሚእታዊት ለውጢ ተገይሩሉ ኣሎ ናይ ፋርማሲ ኮሚቴ ነቲ ናይ መድሃኒት ዕዳጋ ውድድር ከማዕብለሉ ዝኽእል ኣሰራርሓ ከተኣታቱ ይዳሉ ኣሎ ነዚ ድማ ዝያዳ ሓበሬታታት ኣብ ውድድር ዕዳጋ መድሃኒት ተሞክሮታትን ዳህሳስን የካይድ ከም ዘሎ ሓቢሩ ነዚ ውድድር መሸጣ መድሃኒት ዘሳልጥን ዘውሕስን ሕግታት ብምሕንጻጽ ሓደስቲ ፍታሕ መድሃኒትን ቀረብን ምዕሩይ ዝኾነ ውድድርን ክህሉ ዘውሕስ ሕግታት እቲ ኮሚቴ የዳልሎ ብመሰረት እዚ ኮሚቴ ሕግታት ብምቕያር ናይ ዕላማ ፖሊስታትን ውድድርን ከም መሓይሽ ከም ዘለዎ ሓቢሩ በዚ ተኣሚሙ ዘሎ ኣካይዳ መሰረት ከም ኣብነት ናይ ኦንላይን ፋርማሲታት ክዝርጋሕን ሓደስቲ ቴክኖሎጂካዊ ኣሰራርሓ ክተኣታቶን እዩ እዚ ናይ ምእካብ ሓበሬታን ኣረኣያን ዕላማ ነቲ ተመዲቡ ዘሎ ለውጥታት ትሕተ ቅርጺ ንኽዳሎ ዝሕግዝን እቲ ምእካብ ሓበሬታ ድማ ድሮ ዕለት 20 ታሕሳስ ከም ዝተዛዘመን ተሓቢሩ ክቡራት ተኸታተልትና ኣብ ዝመጽእ ግዜ ንዓኹም የገድስ እዩ ዝበልናዮ ተመሳሳሊ መደብ ሒዝናልኩም ክንቀርብ ኢና
ኣብ ዝሓለፈ ግዜ ዘቕረብናዮ ንናይ ዜግነት ኖርዌይ ምምልካት ዝቐረቡ ሓደስቲ ቅጥዕታት ዝምልከት ሕቶታት ክሳብ ሕጂ ይበፅሐና ኣሎ ኩሉ ሕቶታትኩም ኣኻኺብና ሓንቲ ካልኣይ ክፋል መደብ ከነዳልወልኩም ኢና እዚ ቻነልና ናብ ኩሉ ክባፅሕ ድማ ሳብስክራይብ ሼር ላይክ ምግባር ኣይንረስዕ እምበር ክሳብ ዝመፅእ ግዜ ሰላም ንኹላትና ካብ ታሪክ ብዙሕና ንምሃር ኣብዚ እዋን ድማ ቅድሚ 80 ዓመት ኣቢሉ ዝተፈጸመ ታሪክ ዝድገም ዘሎ እዩ ዝመስል ኣብ መፋርቕ 1920ታት ሒዙ መራሒ ናዚ ፓርቲ ከሎ ሂትለር ዓባይ ሃገረ ጀርመን ክምስርትን ብጽሩያት ዓሌት ዝበሎም ሰባት ክትመርሐን ከምኡውን ንዓለም ሙሉእ ክትገዝእ ምዃናን ይምድር እኳ እንተነበረ እተን ካልኦት ሃገራት ኤውሮፓ ግን ግዲ ኣይገበራሉን ኣብ 1933 ስልጣን ምስ ሓዘ ሂትለር ተቃላጢፉ ነቲ ቀዳማይ ውግእ ዓለም ዝተወስዶ መሬትን ንቼኮስሎቫኪያን ወሪሩ ተቆጻጺርዎን በዚ ዝተሰናበዳ ካልኦት ሃገራት ኤውሮፓ ዘይንጡፍ ወይ ድማ ፓሲቭ ግብረ መልሲየን ሂበናሉ እኳዳ በአንጻሩ ወራር ሂትለር ካብ ቼኮስሎቫኪያ ከይሓልፍ ብምፍራሕ ንሃገረን ከይወረን ምስ ሂትለር ክሰማምዓ ወሲነን ነቲ ብሙኒክ ፓክት ዝፍለጥ ስምምዕ እምበር ኣብ መንጎ ሂትለርን ብሪጣንያን ፈረንሳን ጣልያንን ተፈራሪሞምሉ ለሞን ሩስያ ኣብ ልዕሊ ዩክሬን መጥቃዕቲ ከም ዘውርድ ደጋጊማ እኳ እንተሓበረት ዝበዝሐ ህዝቢ ኤውሮፓን መንግስታቶም ግን ናይ ፖለቲካዊ ሃልኪ ጥራይ መሲሎም ጸኒሑ መብዛሕቱ ኣብ ኤውሮፓ ዝነብር ስደተኛ እውን እዚ ጉዳይ ከም ዘይምልከቱ ሓሲቡ መዓልታዊ መነባብሮ ጥራይ ዘገድሶ እውን ኣይተሳእነን ልክዕ ከምቲ ህዝቢ ፖላንድ ንወራር ሂትለር ተዛንዩ ዝጸንሐ ኣብዚ እዋን ድማ ዝበዝሐ ህዝቢ ዩክሬን ተዛንዩ ጸኒሑ ኣብዘን ዝሓለፋ መዓልታት ድማ እቲ ወራር ግብራዊ ኮይኑ ዝተረኽበ እቲ ህዝቢ ዝሓዘ ሒዙ ክሃድም ንገንዘብ ካብ ባንክታት ከውፅእ ነዳዲ ክዕድግን ብመኪናታት ኣቢሉ ናብ ካልኦት ሃገራት ክስደድን ሸበድበድ ክብል ተራእዩ ኣብዘን ዝሓለፋ 2 መዓልታት ጥራይ 100,000 ሰባት ተፈናቂሎም ከም ዘለው ይሕበር ኣሎ ኣብዚ እዋን ሰራዊት ሩስያ ናብ ርእሰ ከተማ ዩክሬን ኪየቭ ይምርሽ ከም ዘሎ ድማ ይግለጽ ኣሎ መንግስቲ ዩክሬን ውን ካብ 18 ክሳብ 30 ዓመቶም ደቂ ተባዕትዮ ሃገሮም ክከላኸሉ ምእንቲ ካብቲ ሃገር ከይወፁ ትእዛዝ ኣመሓላሊፉሎ ሕጂ ውን ከምቲ ካልኦት ሃገራት ኤውሮፓ ንሂትለር ካብ ፖላንድ ከይሓልፍ ስምምዕ ዝፈረማ ሃገራት ምዕራብ ኣሜሪካ ሓዊስካ ንፑቲን ካብ ዩክሬን ከይሓልፍ የጠንቅቃለዋ ኣብ ከምዚ ዘለናዮ ሃዋሁ ዝተፈላለዩ ሰባት
ዝተፋላለየ ግብረ መልሲ ድማ ክህቡ ንርኢ ኣለና። ገለ ሰባት ነቲ ዝወደቑ ዘለዉ ቁጠባ ኤውሮጳ ክምዝምዙ ኣብዚ እዋን ዶላራት ክገዝኡን ገንዘቦም ናብ ወርቂ ክቕይሩን ይጓይሉ። ገለ ድማ ብፍላይ ድማ እቶም ምስ ዩክሬን ዝዳበባ ሃገራት ዝነብሩ ሰባት ብኣግኡ ንስድሮምን ወለዶምን ናብ ውሑስ ሃገር ዝበልዎ ክሰድዎም ጀሚሮም ኣለዉ። ገለ ድማ ከምቲ ኣብ ዘበነ ሂትለር ዝነበረ ተሓሳስባ ሎሚ እውን ብምድጋም እዚ ኩናት ክሳብ ኣብዚ ኣይበፅሕን እዩ ብምባል ተዛንዩ መዓልታዊ ህይወቱ ተሚሉ ዝመርሕ ሰብ እውን ኣሎ። ሂትለር ነቲ ምስ ካልኦት ሃገራት ዝገበሮ ውዕል ድሕሪ ምጥሓሱ ኣብ 1940 ኣብ ውሽጢ ሓደ ዓመት ጥራይ ንሽወደን፣ ኖርዌይ፣ ዴንማርክ ብሓፈሻ ድማ ንመላእ ስካንዲኔቭያ ክጎብጠን ግዜ ኣይወሰደሉን። ኣብቲ እዋን እዘን መንግስታት ንህዝበን ይጠቅም እዩ ዝበልኦ ምክርታት ብዝተፈላለየ መንገዲ ዘርጊሐን ነይረን። ከምቲ ናይ ሽዑ ግዜ ሕጂ እውን እዘን መንግስታት ንህዝበን ይጠቅም እዩ ዝበልኦ ምክርታት ይዘርግሓ ኣለዋ። እምበር ከስ ገለ ካብቲ ምክርታት ዘቕርቦ ዘለዋን ገለ ድማ ናትና ሓዊስናን ኣቕሪብናልኩም ኣለና። ተኸታተሉ። መጀመርያ ልዕሊ ኩሉ ኩልና ክንሰማምዓሉ ክንጽሊ ኣለና። ከምቲ ሰማይን መሬትን ዝፈጠረ ኣምላኽ ነገስታት ዝሸይምን ነገስታት ዘውርድን ንሱ በዓሉ ስለ ዝኾነ ናብኡ ዝያዳ ክንጠብቕን ክንጽልን ኣለና። ከም ካልኣይ ምኽሪ ኣእምሮና ክነቅሕን ነቲ ዝበሃል ዘሎን መምርሕታት ካብ መንግስታት ዝወፅእን ብጽሞና ክንከታተል ይግባእ። እቲ ሳልሳይ ምኽሪ ግብራዊ ወይ ድማ ፕራክቲካል ኮይኑ ትማሊ መንግስቲ ሽወደን ድሮ ንህዝቡ ዘርጊሕዎን ዘሎ ምኽርታት ብዝርዝር ከነንብበን ኢና። ህዝቢ ሽወደን ኣብዚ እዋን ነዚ ኣብ ታሕቲ ተዘርዚሩ ዘሎ ንብረት ገዚኡ ኣብ ቤቱ ክኽዝን ኣዘኻኺሩ ኣሎ። ሽምዓታት፣ ዝተዓሸገ ባንን ከምኡ ዝኣመሰሉ ነገራትን፣ ዕሹጋት ምግብታት ከም ሳርዲን፣ ራቪዮሊ ዝኣመሰሉን፣ ብቕልጡፍ ዝበስል ዓይነት ፓስታን፣ ሩዝን፣ ጥሑን ድንሽ ሱፕን፣ ሓይሊ ዝህቡ ዝበሃሉ ብስናክስ ዝፍለጡን፣ ብባትሪ ዝሰርሓ ሬድዮታት፣ ላምፓዲናታት፣ መደቀሲ ቦርሳታት ወይ ድማ ስሊፒንግ ባግ፣ ናይ መኪና መምልኢ ባትሪ ናይ ሞባይላት ቻርጀር፣ ኣገደስቲ ቁጥር ቴሌፎናት ኣብ ኖትቡክ መሓዝ፣ ከምኡ እውን ከም ኣጋጣሚ ኤሌክትሪክ እንተጠፍዩ ስድራ ሙሉእ ኣብ ሓደ ክፍሊ ክጸንሑን ካብ ገዝኦም ዘውፅእ ኩነታት ምስ ዝፍጠር ድማ መዕቆቢ ክረኽቡን ጽሩይ ማይ ክሰትይሉ ዝኽእሉ ቦታታትን ኣቐዲሞም ከስተብህሉን ዝብል ይርከብዎም። ኣብ ካልኣይ ውግእ ዓለም ከምዚ ዝበለ ሓበሬታ ኣብ ህዝቢ ኤውሮጳ ተዘርጊሑ ከም ዝነበረ ይፍለጥ። ኣብቲ ግዜ እቲ ሰራዊት ሂትለር ክሳብ ናብ ሃገሮም ዝመጾም ገለ ሰባት ሸለሊሎሞ ነይሮም። እቲ ዝዓበየ ትምኒትና እምበር ኩናት ከብቅዕን ህዝቢ ድማ ካብ ዓደዳ ሞትን ጥሜትን ከይከውን ምጽላይን ተስፋ ምግባርን እዩ። ንነገራት ክንገጥሞ ምስ ንግደድ ግን ከምዚ ዝበለ ሓበሬታ ንህይወትናን ንህይወት ደቅናን ኣገዳሲ እዩ። እዚ መልእኽቲ ነቶም ኣብ ጎረባብቲ ሃገረ ዩክሬን ዝቕመጡ ስደተኛታትን ብሓፈሻ ድማ ኣብ ሙሉእ ኤውሮጳ ዝነብሩ ወገናትናን ይባጻሕ። ኣምላኽ ሰላም የውርድ። ሰላም ክብራት ተኸታተልቲ ከመይ ቀኒኹም? ኣብዚ ሓድሽ መደብና ኤውሮጳ ከመይ ቀንያ ዝብል መደብና ዓበይቲ ዜና ማዕከናት ናይ ኤውሮጳ ሃገራት ክዝርግሑ ዝቐንያ ዜናታት ብፍላይ ድማ ንዓና ብቐጥታን ብተዘዋዋርን ኣብ መዓልታዊ ህይወትና ዝትንክፈና ሓበሬታታት ከነቕርበልኩም ኢና። ተኸታተሉ።
ንሎሚ ዳሊና لكم ዘለና ብዛዕባ ናይ ፑቲን ኒኩለራዊ ኣጽዋራት ሩስያ ክዳሎ ዝኣዘዞን ኣብ ኖርዌይ ጠፊኦም ዝተባህሉ ሰባት ሞይቶም ከም ዝተረኽቡን ኣብ ጀርመን ዘሎ ለውጥታት ናይ ምክልኻል ፖሊስታትን ኔዘርላንድስ ንመጀመርያ ግዜ ስደተኛታት ዩክሬን ዝተቐበለት ኤውሮጳዊት ሃገር ምዃናን ከምኡውን ስደተኛታት ዴንማርክ ዘማርሩሉ ዘለዉ ጉዳያት ክንዝርዝር ኢና ምሳና ጽንሑ ፕሬዚደንት ሩስያ ቭላድሚር ፑቲን ንወተሃደራቱ ምድላው ናይ ኒኩለር ኣጽዋራቱ ከዛይዱ ትእዛዝ መሓላሊፉ بمسارة رويترز زي تأزاز تمحلالفة بسنكت معرابوين هاجرات استجبرلو قطبا معقبن وتحضروا متأتتاو كمعرابوين كيهلو سقات سلاز حضروا مخانو تحبيرو اب تلفزيون هاجرو ابيلو زم محلالفو حبريتا عبيتي مرحتي ودوب نيتو دفار زخون قالات قبل علينا ورويرهم تحرم مبال نزز تتأسى تأزاز بونو بو خمز محلالفة تقليتلو بمسارة وتحضروا جنرال يورغن إنفينغ مدلواتهم كحيلو تتصويعهم زلو جتا حيلتات كاب روسيا تباحلهم زفلوت خوينهم ناي نيوكلير أطوارات سابمارينات دبدب تأيراتن ناي روبوت وتحضراتن زد تقالولو مخانهم يفلت يورغن إنفينغ كتسيلو بوتين تعي أمرو زلو وقت بلو أزيو كبيد إيو تحرم بالو ناي روسيا سارة أمنت نتاها جرزقت ما وتحضروا شجر بناشتو نيوكلير أطوارات بمنتوكاس كتفتح زفكد مخانو تحيفو اللو يبل إلو كم سنة حساب نزت تأسى بوتين متأتساو تحضرات نيتو مزهلو نزي نيكولاراو أطوار كما مراتي كوستو خمزخل حبيرو إذا خمزيلن كله شودن حموش تشرح نتانكتات كأنو زخل تسكام ميسايلات نيوكرين كفل مكلغال حاجة زبركيتا منيستر نايتا بيتر هولتسفيست كم زحبرو شودن نزيز ولا حاجز كتبركت مس استراتيجي نايت هاجر سامع مخانن بتوسخ دما 500 مليون كرونر كتبركت مخانا حبيرو اوروبا حورتون اتي يوكرين زغبر زلو تهدراو حاجز بتي حبرت كم زدقوم بريزيدنت نايت حبرت اورسولا حبيرا بتوسخون حدش قطبا معقب ابلع لروسيان بيلاروسن كتكبر مخانو حبيرا لا نيزرلاندز لومي معلتي نيزرلاندز تقدمت أوروباويت هاجر سدتنياتات يوكرين استقبلت هاجر كوينا لا كساب هجي 5 سدتنياتات نابت هاجر استقبلت نيزرلاندز توسخ معسكر سدتنياتات تدالو خمزلاون حبيرا لا منغستي نروين كالوت هاجراتون سدتنياتات كاب يوكرين قبلو تدالم كمزلو حبيرو مالو كساب هجي 3 شح سدتنياتات كاب يوكرين ناب بولاند سجيروم كمزلو يفلت نروي حدا ودسو ساعمت انتايت خورت إلو ناب ستيكلستاد زركب جاكاتات مسوطة مويتو 5 رخبة بوليس تروندلاك حبيرو اتمواتي باتيك حقزوز تسامع عركو 5 رخبن حدا قرب ابلعلي وديقو 5 رخبون نبوليس ون حبيرو نتيز تقود أساب ناب هسبيتال دحر مخادو اب كباب ساعت حدا دحر قاتري تمالي بوليس اتساب كمزموتا حبيروم بتوساخون تمال قدام ببوليس تروندلاك طفي تباهيلو كدلاز صنحه ود 37 عمت كانت ارليد اب روبا فيورتغاتا مويتو 5 رخبه تحبيرو نتيز طفا سب من داي بسدرابيتون فتوتون كدل 5 صنحن دروناتن جالابونون توافيران كم زنبرا تغليصو بمسارة بوليس اتخبابي اتسب كم استقتله كترطروم زخيل زخونه مخنيات كم زيبلومن جن تخولوتات انتهالي كصاري مخانم حبيرو مالو جرمن تمال دحر قطري ناي روسيا نفرتي اب كل ايراتا كيبرا اتنقا እዚ እገዳ ነተን ሰብኣዊ ሓገዛት ዘበርክታ ነፈርቲ ከም ዘመልከትን ካልኦት ሃገራት እውን ተመሳሳሊ ስጉምታት ይወስዳ ከም ዘለዋ ተገሊጹ እዚ ተባሂሉ ዘሎ እገዳ ንሰለስተ ኣዋርሕ ከም ዝጸንሕን ድሮውን ቡልጋርያ ፖላንድ ቼክ ሪፐብሊክ ስሎቬንያ ተመሳሳሊ እገዳ ኣብ ልዕሊ ነፈርቲ ሩስያ ኣንቢረን ከም ዘለዋ ይፍለጥ ቀዳሚ ሚኒስትር ጀርመን ቮልስ ኣብቲ ትማል ዘስማዕ መደረ ናይ ጀርመን ምክልኻልን ወጻኢ ጉዳያት ሃገርን عبيت زغون لوقتات كتاعتاتو مخانم أفليتو أبت مداريو سلام أب إيروبا كساب زملس كان أعرف يبلنان تحرم بالو أبغوني يوكرين بمخان كمز سلف أرقاقيتو كم أون كمتي أبز أوان جرمن خالوت حاجرات حاجز كتبن لوقتات نايم بوليسي وتحدراء سرار حنك تكير مخانا حبير الله
بتوسخي ኣብ ጀርመን ትርከብ ከተማ ኮሎኔ ነቶም ካብን ናብን ዝመላለሱ ነበርቲ ከተማ ዝኸውን ናይ መጓዓዝያ መሳለጢ ብኤሌክትሪክ ሰርሓ ናይ ባሕሪ ኣውቶቡሳት ዝፍለጣ መራኽብ ኣብ መጻኢ ከም ዝጅመር ኣፍሊጡሎ እተን ናይ ባሕሪ ኣውቶቡሳት ኣብቲ ራይነ ዝበሃል ሩባ ከም ዝሰርሓን ስፍሓት እቲ ሩባ 300 ሜትሮ ከም ዝኾነን ዝፍለጥ ኮይኑ እዚ ሩባ እዚ ነታ ከተማ ኣብ ክልተ ከም ዝኸፍላን እተን ጀላቡ ባሕሪ ድማ ካብን ናብን እናተመላለሳ ህዝቢ ከም ዘገልግላን ሓቢሩሎ እዚ ፕሮጀክት እዚ ብሚኒስትሪ ትራንስፖርት መጽናዕቲ ተኻይድሉን ንኽጅመር ድማ ቀጠልያ መብራህቲ ተዋሂብዎሎ ዴንማርክ ኣብ ዴንማርክ ዝርከቡ ስደተኛታት ዝወሃቦም መንበሪ ገዛውቲ ኣብ ሕማቅ ኩነታት ዝርከብ ኮይኑ ንኽትነብረሉ ኣዝዩ ዘሸግር እዚ ድማ ኢሰብኣዊ ኣተሓዛዝ ስደተኛታት ኣብቲ ሃገር ምዃኑ መምሕዳር ዴንማርክ ግን እቲ ሓላፍነት እቶም ስደተኛታት ክወስድሉ ከም ዝግባእን ንሶም ከም ዘባላሽዎን ይዛረቡ እቲ ሽንት ቤት ብርስሓት መርኣይ ከም ዘይብሉ ኣብቲ ናይ ሓባር ክፍልታት ድማ ተረፍ መረፍ ሽጋራታትን ናይ ኣናፁ ቀልቀልን ከም ዝረአን ኣብቲ ማሕፀብ ነፍሲ ድማ እቲ ረሳሕ ማይ ጸንበለል ከም ዝብልን እዚ ድማ ንስደተኛታት ኣሉታዊ ስነ ኩነት ይፈጥረሎም ከም ዘሎ ኣማሪሮም ኣቦ ወንበር ናይ ሰራሕተኛታትን ቢዝነስ ሓሳን ይልማዝ እቶም ስደተኛታት ሓላፍነት ክስምዖም ከም ዘለዎን በዓሎም ተወዳዲቦም እቲ ቦታኦም ከጽርዩ ከም ዝግብኦምን ሓቢሩ እዚ ኣቦ ወንበር ሓሳን ይልማዝ ኣብቲ ከባቢና ተዘዋወረ ከሎ ኣብ ክሽነ ምስ በጽሐ ነቲ ዝረስሐ ፎርኖ ብምምልካት ኣብዚ ንደቅኻ መግቢ ምሰራሕ ካሎም ዶ ተባሂሉ ምስተሓተተ ኣይፋለይን ግን በዓለይ ከዓ መጽረኽዎ ብድሕሪኡ እውን መግቢ ክሰርሕ ምኽኣልኩ ኣብ ገዛይ እውን ፎርኖይ ምስ ረስሐ በዓለየ ዘጽርዮ እዚ ድማ ገዛኹም እዩ ጽሬት ድማ ባህልና እዩ ክብል መሊሱ ክቡራት ተኸታተልትና ንሎሚ ኣዳልናልኩም ዝነበረና መደብ እዚ ሰማዕኩም እዩ ነይሩ ከም ወትሩ ናይ ኤውሮጳ ሓፈሻዊ ዜናታት ምክትታል ክትዕመኩም ሰብስክራይብ ሼር ላይክ ክትገብሩ እንዳዓደምኩ ብኻልእ መደባት ኣብ ቀጻሊ ክሳብ ንራኸብ ሰላም ንኹልና ሰላም ክቡራት ተኸታተልትና ከመይ ትቕንዩ ኣብዚ ኖርዌይ ከመይ ቀንያ ዝብል ፕሮግራምና እምበር ዝተፈላለዩ ኣገደስቲ ፍጻመታት ኣብ ኖርዌይ ንዓና ብቐጥታን ብተዘዋዋርን ዝትንክፉ ኣርእስታት ብምልዓል ሓበሬታታትን ዜናታትን ክንዝርግሕ ጀሚርና ኣለና ምክትታልኩም ንዕድም ኣብ ካልኣይን ማእከላይን ደረጃ ኣብያተ ትምህርትታት ማለት ግሩንስኩለን ቪድረጎነን ክካየድ ተሓሲቡ ዝነበረ ሃገራዊ መርመራ ተሰሪዙ ከም ዘሎ ሚኒስትሪ ትምህርቲ ገሊጹሎ ብዕለት 9 ለካቲት ብቀይሕ ፓርቲ ዝቀረበ እማመ መሰረት እቲ ኣብ ጽድያ 2022 ክካየድ ተሓሲቡ ዝነበረ ሃገራዊ መርመራ ብምኽንያት ኮሮና እዩ ተሰሪዙ ዘሎ بمسارة أبال كيح بارتي هيجي باي إزي كورونا نخلت عامد كم زت أنحن أبزق وان دما زرقح كورونا زي معري بمخانو مسارة نتا مهارون ممهرانن ولدن وحسنت سلازيهب إزي مرمراك سرز زقربو أمامه بمنجستي تقبالنت سلازرخبه تسريزولو بمسارة منيستر تمرتي እቲ ናይ ማእከላይን ካልኣይን ኣብያተ ትምህርትታት መርመራ እኳ እንተተረፈ ኣብ ኮሌጃትን ዩኒቨርሲታትን ዝካየድ መርመራታት ግን በቲ ዝተባህሉ ግዜን ከምቲ ዝነበሮን ክቕጽል ምዃኑ ሚኒስትሪ ትምህርቲ ገሊጹሎ እዚ ሃገራዊ መርመራ ኣብ 2020-2021 እውን ተሰሪዙ ከም ዝነበረ ይዝከር ኣብዚ እዋን እዚ ሓድሽ ዓይነት ኮሮና ማለት ኦሚክሮን ኣዝዩ ተዘርጊሑ ከም ዘሎን كسب تمالي على 10 لكاتيت تراي لعلي 24,000 حدشتي كستاتات كم سترعي يفلت أب أسكوي
ኣብ ሓደ መንበሪ ህንፃ ባርዕ ብምፍጠሩ 15 ነበርቲ ናይቲ ህንፃ ተማዛቢሎም ሓደ ነባሪ ድማ ከም ዘይተረኽበ ተገሊጹ። ኣብዚ እዋን ፖሊስ ጠንቂ ናይቲ ባርዕ ንምፍላጥ መርመራ የካይድ ኣሎ። ጥቓ እቲ ህንፃ ዝርከቡ 3 ገዛውቲ እውን እቶም ነበርቲ ብሰንኪ ኣብቲ ከባቢ ዝተኸስተ ትኪ ክመዛበሉ ተገዲዶም ኣለዉ። ኣገልግሎት ድሕነት ቆልዑት ማለት ባርነቫነት ነቶም ብ2019 ውላዶም ሒዞም ናብ ትውልዲ ሃገሮም ድሕሪ ምኻዶም ን2 ዓመት ዝኣክል ድማ ናብ ኖርዌይ ከይተመልሱ ዝጸንሑ ወጻእተኛታት ወለዲ ጉዳዮም ናብ ቤት ፍርዲ ድሕሪ ምሕላፉ ናብ ቤት ፍርዲ ድማ ነቶም ወለዲ ንደቆም ናብ ኖርዌይ ክመልሱ ከም ዝወሰነ ተሓቢሩ። ብ2019 እቶም ወለዲ ባርነቫነት ነቶም 2 ኣመባእታ ቤት ትምህርቲ ዝመሃሩ ደቆም በቲ ማሕበር ክእለዩ ከም ክውሰዱ ከም ዝኽእሉ ሓበሬታ ድሕሪ ምርካቦም ድሕሪ ገለ ሰዓታት ካብ ኖርዌይ ወፂኦም ናብ ትውልዲ ሃገሮም ከም ዝተመልሱ ይዝከር። ብመሰረት በሪት ያኮብሰን ኣገልግሎት ድሕነት ቆልዑ ካብ ቀውዒ 2019 ኣትሒዙ ነቲ ጉዳይ ክከታተሉ ከም ዝጸንሐን እቲ ጉዳዮም ድማ ናብ ዞባዊ ምምሕዳር ኣገልግሎት ቆልዑ ከም ዘሕለፎን ክሳብ እቲ ውሳነ ዝብጽሕ ድማ እቶም ቆልዑ ብምምሕዳር ክእለዩ ከም ዝኾኑ ነቶም ስድራ መልእኽቲ ከም ሰደደሎም ሓቢራ። እቶም ወለዲ ግን ብኡንብኡ ካብ ኖርዌይ ወፂኦም ናብ ትውልዲ ሃገሮም ከም ዝገሹ ገሊጻ። ብድሕሪ እዚ ኣገልግሎት ድሕነት ቆልዑ ባርነቫነት ነቶም ቆልዑ ናብ ኖርዌይ ክምለሱ ዝኽእለሉ መንገዲ ምስቶም ወለዲ ክዘራረብ ዝገበሮ ፈተነ ከም ዘይተዓወተ ሓቢሩ። በዚ ድማ እቶም ህፃናት ብዘይ ሕጋዊ መንገዲ ተታሒዞም ከም ዘለዉ ንኽምለሱ ድማ ሓገዝ ድሕሪ ምሕታቱ እቲ ማሕበር ዘይተጸበዩ ዕንቅፋት ከም ዘጋጠሞ ሓቢሩ። እቲ ዕንቅፋት ዝተባህለ ድማ እቲ ብቡፍዲር ዝፍለጥ ዳይሬክቶሬት ናይ ህፃናትን መናእሰይን ስድራ ቤታት ማሕበር እዞም ህፃናት ብሕጋዊ መሰረት ካብ ዝሃገር ስለ ዝገሹ ብመሰረት ሄግ ኮንቬንሽን 1980 ናብ ኖርዌይ ክምለሱ ከገድዶም ከም ዘይክእል ተሓቢሮም። ብዝኾነ ግን ምምሕዳር ነድረፈሎ ነቲ ጉዳይ ናብ ዞባዊ ቆንስል ድሕሪ ምሕላፉ እቶም ወለዲ ይግባይ ከም ዝበሉን ግቡእ ፍርዳዊ መስርሕ ከም ዝተኻየደሉን ተገሊጹ። ቅድሚ ቁሩብ መዓልታት ድማ እቲ ቤት ፍርዲ ውሳነ ከም ዝሃበሉን ሽዑ እኳ እቶም ወለዲ ብሕጋዊ መሰረት ካብ ኖርዌይ እንተወፁ እቶም ቆልዑ ግን ካብ ኖርዌይ ወፃኢ ሃገር ክጸንሑ ክሕዝዎም ሕጋዊ ከም ዘይኮነ ወሲኑሎ። እዚ ድሕሪ እዚ ውሳነ እቲ ብቡፍዲር ዝፍለጥ ዳይሬክቶሬት ናይ ህፃናትን መናእሰይን ስድራን ማሕበር ካልኦት ተመሳሳሊ ጉዳይ ዘለዎም ስድራ ከም ዘለውን እዚ ውሳነ ድማ ብዙሕ ለውጥታት ከም ዘምጽእን ሓቢሩ። በዚ መሰረት እቶም ህፃናት ክሳብ ቀዋሚ መንበር ፍቓድ ኣብ ኖርዌይ ዝሃለዎምን ወለዲ ድማ ምስ ኣገልግሎት ድሕነት ቆልዑ ማለት ባርነቫን ጉዳይ ምስ ዝህልዎምን ንውላዶም ካብ ዝሃገር ወፃኢ ከጽንሕዎም ሕጋዊ ይኮነን። ጠበቓ ናይቶም ወለዲ እቶም ወለዲ ዝኾነ ዘይሕጋዊ ነገር ክሳብ ሕጂ ከም ዘይገበሩ እዩ ዝገልጽ። ኣብዚ ሰሙን ዝበዝሐ መምርሒ መኪና ፍቓድ ዝተመንጠለሉ ሰሙን ምዃኑ ፖሊስ ገሊጹ። ብመሰረት እቲ ዝወፀ ጸብጻብ ፖሊስ ን153 ዝተፈላለየ መኻይን ደው ምብባል መርመራ ከም ዝገበረለን ሓቢሩ። እተን መርመራ ዝተኻየደለን መኻይን ዓበይትን ንኣሽቱን ናይ ጽዕነት መኻይንን ንኣሽቱ መኻይንን ኣውቶቡሳትን ሞተር ብሽክለታታትን ደው ከም ዘበለን ገለ ዘወርቲ ናይ ኮፍ መበሊ መቐነት ከይኣሰሩ ገለ ድማ ቴሌፎን እናተዛረቡ ይዝውሩ ከም ዝጸንሑን ገለ እውን ዝተፈላለዩ ሕግታት ክማላእ ዘለዎ ከየማልኡ ከም ዝጸንሑን ሓቢሩ። ሓንቲ ናይ ጽዕነት መኪና ልዕሊ ዓቐን ሚዛን ጽዒና ስለ ዝተረኽበት እቲ ኣውቲስታ 42,000 ክሮነር ከም ዝተቐጽዐ ተሓቢሩ። ኣብ ክሮነስትዋ እውን ኣብ ጽርግያ E18 3 ሰባት መምርሒ መኪና ፍቓዶም ከም ዝተሓድጉን እዚ ድማ ኣብቲ 80 ኪሎ ሜትር ንሰዓት ብልዕሊ 118 ኪሎ ሜትር ንሰዓት ብምዝዋሮም እዩ። ኣብ ኦስ እውን 2 ሰባት ኣብ 40 ኪሎ ሜትር ንሰዓት ኣብ ዝወረሉ ቦታ ክሳብ 71 ኪሎ ሜትር ብምዝዋሮም መምርሒ መኪናኦም ተሓዲጎም ኣለዉ።
ኣብ ከባቢ ኦስኮር ቤት ትምህርቲ እውን 19 መኻይን ፖሊስ ደው ኣቢሉ ንዘወርቲ መጠንቀቕቲ ከም ዝሃበን ሓደ ሰብ ድማ ብዙሕ ግዜ ትራፊክ ሕጊ ብምጥሓስ መዝገብ ወይ ድማ ብሪክ ስለ ዝጸንሖ መምርሒ መኪና ፍቃዱ ከም ዝተመጠለን ተሓቢሩ ሓደ መራሕቲ ታክሲ እውን ብልዕሊ ዓቐን ናህሪ ንኻልእ መኪና ክቕድም ብምፍታኑ ብፖሊስ ደው ከም ዝበለን መምርሒ ፍቃዲ መኪንኡ ድማ ከም ዝተወስደን ተሓቢሩ ፖሊስ መራሕቲ መካይን ግቡእ ጥንቃቐ ክገብሩን ሕጊ ክሕልውን ይተሓሳስብ ብዘይ ኣውቲስታ እትዝወር ኣውቶቡስ ኣብ ስታቫንገር ክትፍተን እያ እዛ ካብ ጥቅምቲ ኣትሒዛ ኣብ ፈተነ እትውዕል ተመዲቡላ ዘሎ ኣውቶቡስ 50 ተሳፈርቲ ክትሕዝ ከም ትኽእልን ንኽልተ ዓመታት ድማ ኣብ ፈተነ ኣገልግሎት ከም ትጸንሕን ተሓቢሩ بمسارات فوربردس ويب سايت إذا إلكتريكاويت أوتوبوس بناي تركي كامباني كارسان كم استسرحتن شمونت مترو كمت كم زلوان إسران حدن ونابر زحزت مخانان تجليتو أبزوان إذا أوتوبوس ناب جدناتات موتسع أب فورس بيزنس بارك تفتن كم زلا تحبيرو كم زفلت هزباو ترانسبورت أجلجلوت زنطفو تكالات كم زي إنزبال أوتوبوسات تكيس لزيوتان نأجلجلوت ون حصرات لزخونان أزين كم زدليا يزحبر كبرات تخاتاتلتي سومناوي فتصامتات نروين كال إن استفالالي حبريتاتات بزي مربب سلن زركح نزيادة نمكتتال كتعمكم سابسكرايب كتقورن نخال قدما شير كتقورو لمن نزخاخر كساب زمت اكزي سنايكنا سلام كبرات تخاتاتلتنا كمي توعلو حجي دما UDI نزهبو أغلقلوت كفليت زملكت حدش حبريتا ألو تخاتاتلو UDI كاب تري ألت حادة أتحيزو قبراوي زتقبرو لو تتاتنا أغلقلوت كفليتات كمزي زسعبيو نزيقنت نمملكات أب غلتشحن إسران حدن حموشتشحن حموشتميتن نيرو كانت هنا أبزوان زجن 6500 مالت بشح كورونر وسيغلو بتمرتي مخنيات نمنبري فقاد زحاتو ورقاتهم زحدسون لعل 18 زائد ميوم دما كاب 4900 ناب 5900 وسيغلو بجزاء رأسهم ناتمولو مصنعتي كجبرو نابز هاجر زموتو منبري فقاد نخرخبو ويكحدسو مسدليو 4900 زنبرة كمون 5900 وسيغلو نقوامي منبري فقاد ويدما permanent upholstery تلسه نلعلي 18 زائد ميوم كاب 4700 ناب 3800 وريدلو بنا أوروبا حبرت وعلى مسارات منبري فقاد زحتو وي ورقتهم زحدسو سبات كاب 8400 كرونر ناب 9100 وسيغلو كمون مقوع عزي باسبورت وي رايسة بفيس تفلت وي ون بجمروخ بكفلي جمروخ زوها بباسبورت وي اوتلاندينغز باس نلعلي 18 سبات كاب شحن 300 كرونر ناب كلتا شحن 400 كرونر وسيغلو كمون لك مقوع عزي باسبورت رايسة بفيس وي بكفلي جمروك زوها بأوتلاندينغز باس نتحت عدمة كاب 750 كرونر كفليت سلام كورات تخاتاتلتي STV كمي كأنيهم لومون نروي كمي كأنيا زبل مدب حيزنا لكم قريبنا لنا أبزينا لومي مدبنا نسرحتنياتاتن نسرحتن أب نروي زملكت حدثتي حقتات زوات أمامة حقتات كورونا فيروس نروين كونتاتون تمرتي زقوارتو تمهارو يونيفرسيتين كوليجاتن أب نروي وحزي سدتنياتات كاب يوكرينن أب أوسلو توين تمالي زقات أما فتسامن كبوليس رخبنا يتبتابن حيزنا لكم قريب دالنا مكتتالكم نعدم
أقدم جن أتم سبسكرايب زي قبركم كتقبرون نمحازتكم أب نرويز نبرو ويون كالوت قدوسات كبوت حمدما لايكن شيرين كتقبرو بخبرنا عدم منغستي نروي سرحتنياتات 100% سرح كقصرو زخئل حقي نختصدق اما مقريبو بزي حقي مسرت نتوم بكفيل مئتاويت ويدما دلتيد سرحتنياتات كقصرو زدليو أسرحتي قبو دوكمنتات كقربو كجدديو اتوم بكفيل مئتاويت زسرحو سرحتنياتات ون ناي توساخي جزي سرح مالت اكسترا شيفت كوهابهم اماراتي مسل ون كوهوبمي مينستري ناي مينستري ايو هاديا تاجيك 100% سرح تيزت أنا حق نروي كخون اتوم سرحتنياتات دما بخفيل ويدما دلتيد كسرحم زدليو اقدا سنتو كر خمس خوانن يتحبر ابز اوان بخفيل سرح مقطار ابنا اشتو تكالات استفالالي عودتاتن ازيو استلمد نگر كويني زلو نابنت اب مشت از نطفات تكالات حدا كاب سلسته سرحتنياتاتهم بخفيل ستقطرو سرحتنياتاتهم اب هوتيلاتن ابيات مغبتاتن فرقي سرحتنياتات بخفيل زتقطريو اب عودت عناون ب كلتشان عيسران صبصاب مسارت 7 كميتي بخفيل ويدما دلتيد زسرحيوم ناي ملو مئتاويت سرحتنياتات مالت فولتيد مقطار بهالي كنتاعتاتو اقداس مخانون سرحتنياتات ون كنبرلو زخئلوم اخول دموز كرخبو قبو مخانون تساتافنتن وحسنتن كمزهبوم بخفيل مئتاويت سرح قنا دلتيد وحدي فريامنتن عقم سبن كمون زوحد اتوتن زخبد من نوابرون سرحتنياتات كمزهلوم كمزقبر تقلت كاب كلتشحن 12 كساب كلتشحن إسران أب يونيفرسيتاتن كوليجاتن نرويج تمزقبو تمهارو اتوم شوعت كاب 10 تمرتهم كم زقارصون دهري دما استوسنه غزي فرقوم تراي نتمرتهم كوصلو كم تملسون SSB كفلي ستاتستيكاوي بيرو حبيرو ازي اتزطفأ عدل قرن اتوم جميروم زيودو دما وحسنه سراحن زحاش دموز ناي مركاب عدلن كمزس انوان ماجليسا لفروغ حبيرا تمالي ليتي اب توين أوسلو بزح زبولو كاراتاتن حاصاون زحازو سوات اگرگر كمز گبورون بوليس ابتي ساعت 10 إسران نايليت گزي اب تويتر زرگو حبريتا گليصو بوليس ابت بوتاتن قساقيسوم مس گله سبات تزراريبوم زرخبو حبريتا مسرت گله خبتم سبات شغوت زحازون كمز نبرو تحبيرو بوليس نت خراتاتن حاصاونن كم زرخبون حنتي ماكينه دما نختمرمر كم ستوستتن حبيرلو بتوساغن زخونه غدات اب سبات استمزغب خمزيله تحبريتا يرد اب نروي حقتات كورونا كاب قدام ساعه 10 جميرو ملؤ بملؤ تسريزلو اذ مالت متقام مشفني اف 1 متر رحقت كم حلاو موشابن من تصالن زبل حقتات ملؤ بملؤ تسريزم الله ገለገለ ሕግታት ግን ኣብ ሰሜን ኖርዌይ ትርከብ ስቫልባርድ ትበሃል ቦታ ንዝተወሰነ ግዜ ክጸንሕ እዩ ሸሕኳ እዚ ሕግታት እንተተሰረዘ ሚኒስትሪ ጥዕና ግን ገለ ምኽርታት ንህዝቢ ኣመሓላሊፉሎ ንሱ ድማ ዳውካ ምሕጻብ ልምድን ክትስዕል ከለኻ ኣፍካ ምሽፋንን ጽቡቕ ባህሊ ብምዃኑ ክትግበር ከም ዘለዎን كتابت مدبات مكتتال مالت كتاب زقبو سب اب جزيون اب ساعاتو كتاب كم زلون ملكتات كورونا انت ترأيكا نفسخا بعلها كتمرمر كم زلكان ناب موعلي هتانات زخدو قولعو ناي كورونا مرمرا كم زيد اليومني إذا هم زيلون كله بكورونا تلخيفهم اب سراح زبكورو اب هوسبيتالات بحمام كورونا عرات حازون إنا بوزحو يخدو كم زلون زرخبنا تصاب يملكت أبزي يوكرين راشان تفاتيتنا لجلوا وان وحزي سدتنياتات كاب يوكرين كي وحز يفرحلو فيكتور أوربان استبهلنا هنغاري قدامي مينيسترن يمناوي سلفي مرحن روسيا يوكرين توريراتا بأماي تشحز قصرو سدتنياتات ناب إيروبا كوحزيوم يبل بريسيدنت جو بايدن ون روسيا يوكرين دهرت صباح مالت قلت 16 متقعتي كتفن ولا خم تخيل قليتولو
ክቡራት ተኸታተልትና ኖርዌይ ከመይ ቀንያ ዝብል ፕሮግራምና ኣዚዛዚምና ኣለና ኣብ ዝሓለፈ ግዜ ዜግነት ኖርዌይ ንምሓዝ ዝወፁ ሓደስቲ ቅጥዕታት ዘቕረበ መደብ ኣዳሊናልኩም ነና ዝሰደድኩምልና ብዙሕ ዝበለ ሕቶታትን ብግልን ብኮመንትን ድማ በፂሕና ኣሎ እምበኣር ንዑ ዝምልስ ኣብ ዝመፅእ ግዜ ሓዲስ መደብ ከነቕርበልኩም ኢና ነዚ ነዳልዎ መደባት ዝያዳ ምክትታል ክጥዕመኩም ኣብ ኩሉ ዘገድሶ ሰብ ድማ ክበፅሕ ምእንቲ ሳብስክራይብ ሼር ላይክ ክትገብሩ ብክብሪ ንዕድም ክሳብ ዝመፅእ ግዜ ሰላም ሰላም ክቡራት ተኸታተልቲ ኤስቲቪ ከመይ ቀኒኹም ከምቲ ኣብ ዝሓለፈ መደብና ዝሓበርናኩም ንሎሚ እውን ምስ ጉዳይ ዜግነትን ሓደስቲ ሕግታትን ዝተሓዝ ዝሰደድኩምልና ሕቶታት ካልእን ኣገዳሲ ዝበልናዮ ተወሰኽቲ ሓበሬታታትን ኣዳሊናልኩም ኣለና ሰናይ ምክትታል ንመደባትና ብቐረባ ምክትታል ክጥዕመኩም ምእንቲ ከም ኩሉ ግዜ ሳብስክራይብ ክትገብሩን ናብ ኩሉ ክባፅሕ ድማ ሼር ላይክ ክትገብሩን ንዕድመኩም ኣብ ዝመፅእ ግዜ መንግስቲ ኖርዌይ ኣብ 2022 ዘተኣታትዎም ዘሎ ዝተፈላለዩ ሓደስትን ዝተመሓየሹን ሕግታት ብፍላይ ድማ ኣብ ኣሰራርሓ ናይ ድሕነት ቆልዑ ማሕበር ወይ ድማ ባርነባርና ሪፎርም ዝገበርዎን ኣብ ኣገልግሎት ጥዕና ዝተኣታተው ዘለዉ ሓደስቲ ሕግታት ሚኒስትሪ ትምህርቲ ዘተኣታትዎም ዘሎ ለውጥታት ብፍላይ ድማ ኣብ መውዓሊ ህፃናትን ሎነ ካሳን ዝተሓዝ ዝወፀ ሓደስቲ ሕግታት ካልእን ዝድህስስ መደባት ከነዳልወልነኩም ኢና እተን ሕቶታት እምበኣር ከም ዝስዕብ ይመስላ እታ ቀዳመይቲ ሕቶ ዜግነት ዝሓትት እቲ ስደተኛ ይመስለኒ ምክንያቱ ወዲ ሃገር ዜግነቱ ውሑድ ስለ ዝኾነ እቲ ን8 ዓመት ዝተናውሓሉ ንስደተኛ ዶ ይኮነን ግን ከዓ ስደተኛ ኣብ 7ይ ዓመቱ ክሓትት ከም ዝኽእል ኣቦትኡ እዩ ዘሎ ትብል ኣለኻ ናይ ስደተኛ 7 ዓመት ኣቦትኡ እንድሕር ኣሎ ኮይኑ ናተይ ሕቶ እቲ ን8 ዓመት ዝበሃል ዘሎ ንመን እዩ እቲ ካልኣይ ሕቶ ድማ እቶም 6 ዓመት ክሓቱ ዝኽእሉ መን እዮም እንድሕር ስደተኛ ሙሉእ ስራሕ ረኺቡ ንዓመት ሙሉእ ግብሪ እንተኸፊሉ ንዜግነት ዝሓትት እንድሕር ኮይኑ እቲ ኣብ 7 ዓመት ንዜግነት ዝሓትትከ እንዳተሓገዘ ዝነብር ድዩ ዋላ ስራሕ ዘይብሉ ድዩ ክቡር ሓወይ ኣስፋ ሓቢልካ እንተተቕርባ ንብዙሓት ምጠቐመት እብል ቀፅሎ ኣብ ስራሕካ ዓወት ይምነየልካ መልሲ ናይዚኣ ሕቶ ቀዳማይ ነጥቢ ኣብ ሞንጎ ስደተኛታትን ወፃእተኛታትን ፍልልዩ ክንሪኦ ኣገዳሲ እዩ ስደተኛታት ክንብል ከለና ወይ ከዓ ኣሲል ሶከር ዝበሃል ኮይኑ ሓተት ተዕቑባ ኮይኖም ዳሕራይ ናይ ስደተኛ ወይ ከዓ ፍሊክትኒን ስታተስ ዝረኸቡ እዮም ወፃእተኛ ዝበሃል ግን ብሓፈሻ ብዝተፈላለዩ ምክንያት ከም ኣብነት ብስራሕ ብመርዓ ብትምህርቲ ወዘተ በዚ መንገድታት ኣቢሎም ናብ ኖርዌይ ዝኣትዉ እዮም እምበር እቲ ናይ 7 ዓመት ገደብ ግዜ ዝበሃል ዘሎ ንስደተኛታት እዩ እቲ 8 ዓመት ገደብ ግዜ ዝኸውን ዘሎ ድማ ንወፃእተኛታት እዩ 6 ዓመት ገደብ ግዜ ዝበሃል ዘሎ ድማ ንወፃእተኛ ይኹን ወይ ንስደተኛ ስራሕ ሃልይዎም እኹል ኣታዊ ሃልይዎም ግብሪ እናኸፈሉ ዝፀንሑ ሰባት ይኾናሉ ማለት እዩ እታ ካልአይቲ ሕቶ ከምዚ ትመስል ንዝሃብካና ሓበሬታ የመስግን
ሕቶይ ደረጃ ቋንቋ ክእለት ብዘይ ገድስ ጥራይ ኣብ ውሽጢ 6 ዓመት ሓደ ዓመት ግብሪ እናኸፈልካ ዝሰርሕካ ክትከውን ከላኻ ንዜግነት ከተመልክት ትኽእል ዶ ዝብል እዩ መልሲ 6 ዓመት ጌርካ እኹላታዊ ሓሊካ ግና ካልኦት ቅጥዕታት ምዘይ ተማልእ ዜግነት ክትሓትት ኣይትኽእልን ኢኻ ብሓፂሩ እቲ ናይ ኣታዊ ቅጥዕን ካልኦትን ከተማልኦም ኣለካ እቶም ካልኦት ከተማልኦም ዘለካ ቋንቋ ኖርዌይ ስልጠና ወይ ከዓ ጉሸንት ኖሽክ ኦፕላሪ ኣቱ ደረጃ ናይ ምዝራብ ቋንቋ ኖሽክ ወይ ከዓ ኖሽክ ሙንትሊ ፖ ሚኒሙም ኒቮቱ ከምኡን ሕብረተሰባዊ መጽናዕቲ መርመራ ወይ ከዓ ዜግነት ምሕታት ዝውሰድ መርመራ ሳንፉን ኩንስካፕ ፈተና ብኖሽክ ማለት እዩ ስታትስቡርገር ፕሮቨን ብኖሽክ ክትወስደለካ እዚ ከም ዝሓለፍና መረጋገፂ ዶክመንት ሒዝና ምስቲ ናይ ኣታዊ ቅጥዕታት ካብ ስካተኢታትን ረኺብና ከነመልክት ንኽእል ኢና ሳልሳይ ሕቶ ከምዚ ዝስዕብ ይብል ክቡር ሓወይ ሕቶ ክሓተካ ደልየ ኣለኹ ኣታዊኻ ክንደይ ክኸውን ኣለዎ ማለት እዩ እቲ ስካት እንዳኸፈልካ ወይ ከዓ ግብሪ እንዳኸፈልካ ንዓመት ዝሰርሕካዮ ምስ እንኮላይ 3 ወርሒ እንተተሪፍካ ን6 ዓመት ክትመልእ ማለት እዩ ሶክ ክትገብር ትኽእል ዲኻ የቐንየለይ መልሲ ብመሰረት ናይ ዩዲኢ ዌብሳይት ሰፊሩ ዘሎ 6 ዓመት ምስ ገበርካ ንዜግነት ከተመልክት ክትክእል 3 ዕፅፊ ናይቲ መባእታዊ ደሞዝ ዝበሃል ኣታዊኻ ክህልወካ ኣለዎ እቲ መባእታዊ ዝበሃል ዘሎ ብመሰረት ግንቦት 2021 ዝወፀ ሕጊ 319,197 እዩ መልሲ ነታ ካልአይቲ ሕቶ ድማ ኣቐዲምካ ማለት 6 ዓመት ከይመላእኻ ሶክ ምስትገብር ምናልባት እቲ ጉዳይካ ቀልጢፉ እንተተራዩ ኣብዘይ ግዚኡ ኣመልኪቱ ተባሂልካ ክትንፀግ ትኽእል ኢኻ እዚ ማለት ግዜኻን ገንዘብካን እቲ ገንዘብ ዝበሃል ዘሎ 6,500 ክሮነር ማለት እዩ ክትከስር ትኽእል ኢኻ ዝበለፀ ኣብ ግዜኻ ከተመልክት እዩ ብመጋቢት ሓድሽ ሕጊ ክጸድቕ እዩ ይበሃል ኣሎ ማለት እቲ ኣቱ ዝነበረ ናብ በኤን ከሰጋግር ወይም እንተዳ ቪድረጎነ ወዲእኻ ይምልከተካ ድዩ እዚ ጠለባት ንጹር መዓልቲ እኳ እንተዘይተነግረ ካብ መጋቢት እንዳሓር ገለ ለውጥታት ክትግበሪ ብሓፈሻ 3 ለውጥታት እየን ዘለዋ ከምዚ ሰዕባየን ናይ ቋንቋ ደረጃ ናይ ምዝራብ ክእለት ከም ዝሓታት ዝበሎ ካብ ኣቱ ናብ በኤን ክሰጋገር እዩ እቲ ናይ ቋንቋ ስልጠና ወይ ከዓ ኖሽክ ኦፕላሪንግ ወይ እውን ናይ ሕብረተሰብ ስነ ፍልጠት ሳንፉን ኩንስካፕ ዝሕተት ዝነበረ ጠለብ ክተርፍ እዩ እቲ ናይ ቋንቋ ቀጥዒ ብዝተፈላለዩ ካብ ቁፅፅርካ ወፃእ ዝኾኑ ግላዊ ምክንያታት ወይ ድማ ብሰንኪ ጥዕና ምክንያት ተራእዩ ብቁዕ መረጋገፂ ምስ ዝቐርብ እቲ ኣመልካቲ ናይ ቋንቋ ደረጃ በኤን ከማልእ ኣየድልዮን እዩ እዚ ዝበሃል ዘሎ በኤን ምስ ካልኣይ ደረጃ ወይ ከዓ ቪድረጎነ ትምህርቲ ዝውሰድ ናይ ቋንቋ ትምህርቲ ማዕረ ምዃኑን ወይ ዘይምዃኑን ግን ኣይተነፀረን ዘሎ እታ ራብዒት ሕቶ ብኖሽክ ጽሒፉ ኣሎ ታክ bror jag vill spöra dig vis jag bodde 5 år i Norge och så jag byttet jobbe för 3 år sedan jag må vänta 6 år ታይዙ ዘሎ ኣብ ኖርዌይ ን5 ዓመት እንተተቐሚጠ ስራሕ ድማ ቅድሚ 3 ዓመት እንተቐይረ 6 ዓመት ይኽጽበ ዘለኒ ይብላሎ እቲ ዘገድስ ኣብታ 5 ዓመት ሰሪሕካን ዘይሰሪሕካን ይምበር እቲ ቅድሚኡ ዝነበረ ግዜ ስራሕ ነርካ ይነበረካን ብዙሕ ዘገድስ ኣይኮነን ስለዚ ታ 5 ዓመት ግን ንሓደ ዓመት ሙሉእ ሰርሕካ ኮይንካ ንዓመት ሙሉእ ግብሪ ዝተኸፍለ እንተሃልዩ መረጋገፂ ከነመልክት ንኽእልና
تقصل حتى كم زي تبل أنا ترايو أتاوي زلني شدشت عامت مسملاكو أنا تراي دي كملكت زخيل ويس سدرايون مسحابيرهم كملكت يخول يوم ملسي اتي اتوت حليوو قبري ناغفل ازت أنا حسب تراي كملكت زخيل جن ملسي مسرغبكا زي قندت مستقبلكا بدحري جيزي نسخا زي قاب موهانكا اتهم كالوت مس جيزيهم تتصبيهم كملكت يخول يوم نايمود أتحطو خمزي تبل أنا أب شوادن سبيتي مصدق ناقنا أب نروي إيا تقمت أبزي إوان سرح رخيبة يسرح اللخو أتاوون علاني منبر فقد ناي شوادن علاني زي قنات قن يبلين أب نروي زي قنات كملكت يغلدو تبلع إتا حتى ملسي نايزي أي تكالنيا إتي زيجنات كملكت زخيل أب نروي نشدوشت عامت وي لعليو استقمتن ناي نروي منبري فقاد زتصون حنسب أخل أتاو هاليو قبر دمان منغست نروي كأتو زتصان حسابات ملكت كبرات سمعتنا نلومي دالنا لكم زنورنا مدب إز استخاتات لكم ينيرو أبزمت إكزيه መንግስቲ ኖርዌይ ኣብ 2022 ዘተኣታትዎም ዘሎ ዝተፋላለዩ ሓደስቲን ዝተመሓየሹን ሕግታት ማለት ኣብ ኣሰራርሓ ናይ ድሕነት ቆልዑ ባርነቫርን ኣብ ኣገልግሎት ጥዕና ሚኒስትሪ ትምህርቲ ዘተኣታትዎም ዘለዎ ለውጥታት ብፍላይ ድማ ኣብ መውዓሊ ህፃናት ከምኡውን ልቓሕ ንትምህርቲ ወይ ከዓ ሎነ ካሳ ዝወፀ ሓደስቲ ሕግታትን ዝድህስስ መደብ ክህልወና እዩ ክሳብ ዝመፅእ ግዜ ሰላም ንዓኹም سلامتنا يبصحكم كبرات تخاتلتي كما يكنيهم كمتي زحلفة جزي زحبرناكم لومون أب نروي زوتو ويز تمحايشو حدثتي حقيقات بفلاي دما مس أسرارحا دهنت قلعو مالت بارنفانت لو تتا بسرارحا نايلقاحن جنزبا وحاجزن ويدما لون ستيبند كابلو نكاسا زوتن كمون لو تتا تسرارحا أب حكمنا زملكت ألنا سنة صنحو أغلقلوت دهنت قلعو محبر بارنفانا شوعتا عبيتي لوطتات أب سرارحو أتأتاتي لو إزي كاب حدا تري جميرو أب تكبر زوعال حقتات نعنا بقطتا سلازي تسألونا بتسمونا نكاتات اللو إذن شوعات لوطتات سبهالا زلوا إذن سابعين أغادي ماجن نتوم سبسكرايب زي قبركم كتقبرون اتنزركو حبريتا دمان خالقوت زقدسوم سوات كبات صحم انتي لايكن شيرين كتقبرو نقدم اتن لوطتات مبار كمز سعبين من محدارات ويكومنتات ندحنت كولعو زملكت قداي زيادة حلافنت كوستان كمزلوان كالاي مأليتي سدرا مالت فوستر فاميلي طبوق كتتلك قبرلهم مبعتها سلطنات مشتخوها بمن سالساي ندحنت قلعو تاباهلو بأقو ويدما بقلتوف طالقا خاطون زقاتهم تقامات كيغوتون من محدار حلافنت كمزلون رابعي من محدار بارنفارنا كمحايش حمشاي سرحتنياتات بارنفارن درجات مرتاتهم كوسخون عاب كلتاشان سالاسان حادن دما انتو حدا ماسترس ديجري زلوهم كخونون شادشاي نتم أبتا عودة تمرتي زسلطنو زلو تمهارو ناي سراح لممد كتري تباهلو أبتا تكالك سرحو زاعتو زقبر لهم التقلاليا زملكت لو تتحتن شابعي هايمانوتاو تكالات مسناي دحنت قولعو زتصارر أكايدا وي مرقتي مزهلوان بمنغستي زقبر لن حاجز دو كبلن طبو
ቁጽጽር ከም ዝግበረለንን ይፍለጥ ዝብል እዩ ናይዘን ነጥብታት ዝርዝር ቀፂሉ ክሳዕብ እዩ መምሕዳራት ኖርዌይ ንድሕነት ህፃናት ዝምልከት ጉዳያት ብፍላይ ድማ ኣብ ቀረብ ክኢላታትን ገንዘባዊ ሓላፍነትን ዝያዳ ክስከማ እዮም ዕላማ ናይዚ ለውጢ ብዙሓት ህፃናት ግቡእ ሓገዝ ኣብ ግቡእ ግዜ ክረኽቡ ኣለዎም ብዝብል ሓሳብ እዩ ተኣታትዩ ዘሎ እቶም ዝተወስዱ ቆልዑ ከኣሊ ተባሂሎም ዝምረፁ መእለይቲ ስድራ ወይ ድማ ፎስተር ፋሚሊ ጽኑዕ ዝኾነ ክትትል ክግበረሎም ተወሲኑ ኣሎ ብዘይካዚ እውን እቶም መእለይቲ ስድራ ክኾኑ ዝደልዩ መጀመርያ ናይ መባእታ ስልጠና ክወሃቦም ከም ዘለዎም ዘገድድ ሕጊ ተኣታትዩ ኣሎ እዚ መባእታ ስልጠና ምስቲ ሃገራዊ ክኢላታት ዘቕረብዎ እማመ ዝሰማማዕ ክኸውን ኣለዎ ይብል ከም ዝፍለጥ እቶም ካብ ወለዶም ዝውሰዱ ህፃናት እቶም ከኣልዮም ተባሂሎም ዝምረፁ ስድራ ብዙሕ ግዜ ግቡእ ኣተኣላልያ ከም ዘይገብሩሎምን ኣብ ገለ እዋን ድማ ብዓመፅ ከም ዝኽሰሱን ይፍለጥ ኣብ ስቫልባርድ መእለይቲ ስድራ ከም ዘይፍቀድን እቶም ካብ ካልኦት ቦታታት ናብ ኖርዌይ ናብ ስቫልባርድ ዝኸዱውን እዚ ሕጊ ከም ዝምልከቶምን ተገሊጹ በዚ ሓደስቲ ሕግታት መሰረት እተን መምሕዳራት ኣቐዲመን ኣብ ስድራ ቤታት ጣልቃ ከኣትዋን ንህፃናት ክከላኸላውን ከፍቅድ ሙሉእ ሓላፍነት ከሰክም እዩ እዚ ድማ በቲ ናይ ምምሕዳር ቆንስል ክምእከል እዩ መምሕዳር ናይ ድሕነት ህፃናት ቆልዑ ባርነባን መምሕዳሩ ከሕይል ብቐዳምነት ከም ዝሰርሓሉ ኣፍሊጡ ዓላማ ናይዚ መምሕዳራዊ መምሕያሽ ዝካየድ ዘሎ እቲ ትካል ኣብ ኩለን መምሕዳራት ምዕሩይ ዝኾነ ኣሰራርሓ ከተኣታቱ ክሕግዝ እዩ ሰራሕተኛታት ባርነባን ማለት ናይ ድሕነት ኣገልግሎት ቆልዑ ካብ ጥሪ ሓደ ናይ ዝዓመታት ሒዙ ሓድሽ ቅጥዕታት ዘተኣታትዎ መሰረት ሰራሕተኛታቱ እንተወሓደ ማስተርስ ዲግሪ ክህልዎም ወይ ድማ ንዑ ዝመስል ደረጃ ትምህርቲ ክህልዎም ኣለዎ ይብል እቶም ኣብዚ እዋን ኣብቲ ትካል ዝሰርሑ ዘለዉ ግን ነዚ ቅጥዒ ዘየማልኡ ሰባት ክሳብ ጥሪ 2031 ነዚ ብቕዓት ከማልእዎ ክግደዱ እዮም እቲ ዝተሞክርዎ ስራሕ ስልጠና ዝወሰድዎን ባችለር ዲግሪ እውን ተሃልይዎም ኣብ ትሕቲ ግምት ከም ዝኣቱ ድማ ሓቢሩ ኣሎ ብተወሳኺ ብዓውዲ ቆልዑ ድሕነት ዝመሃሩ ዘለዉ ተምሃሮ ንልምምድ ስራሕ ኣብ ትሕቲ ምክትታል ሰራሕተኛታት ናይቲ ትካል ኮይኖም ኣብቲ ትካል ክሰርሑ ምዃኖም እዚ ድማ ግቡእ ብቕዓት ክህልዎ ክሕግዝ ምዃኑ ተገሊጹ ኣሎ ናይ ሃይማኖት ማሕበራት ምስ እዚ ሕግታት ዝጻረር ንህፃናት ኣብ ሓደጋ ዘእቱ ኣቋም ዝህልወን መንግስታዊ ሓገዝ ዝግበረለን ዝነበረ ደው ክብልን እቲ ዝግበረለን ሓገዝ ድማ ክመልስኦ ክግደዳ ምዃንን ተገሊጹ ኣሎ እዚ ድማ ንናይ ሃይማኖትን ዝተፈላለዩ ፊሎሶፊን ዝኽተላ ማሕበራት ንጹርን ዝተዳቐቐን ሓበሬታ ናብ መንግስቲ ከቕርባ ክግደዳ እየን ሚኒስትሪ ትምህርትን ምርምርን ኣብ 2022 ሰለስተ ዓበይቲ ለውጥታት ኣብ ሕግጋቱ ኣተኣታትዩ ኣሎ እተን ለውጥታት ገንዘባዊ ሓገዝ ነቶም ፍርቂ ግዜ ወይ ድማ ደልቲድ ብፍላይ ዝመሃሩ ተምሃሮ ዝውሃብ ናይ ግዜ ገደብ ዝነበረ ለውጥታት ካብ ልቓሕ ናብ ሓገዝ ዝቕየር ዝነበረ ወይ ድማ ካብ ሎን ናብ ስቲፐንድ ምቅያር ዘለዎ ለውጥታት ነቶም ኣብ ወፃኢ ሃገር ክመሃሩ ዝገሹ ዝውሃብ ዝነበረ ብዝሒ ገንዘብ ለውጥታት ዝተኣታተወ ለውጥ ቁጥሪ 1 ክሳብ ዝሓለፈ ዓመት ሎን ካሳ ን8 ዓመት ዝኸውን ንተምሃሮ ልቓሕን ናይ ገንዘብ ሓገዝን ሎን ስቲፐንድን ክወሃቡ ተፈቒድሎም ከም ዝጸንሐ ይፍለጥ ኣብዚ ዓመት ግን ነቶም 480 ክሬዲት ዝወስዱ ተምሃሮ ልቓሕ ናይ ገንዘብን ሓገዝን ሎንን ስቲፐንድን ማለት እዩ ክወስዱ ክፍቀዶም እዩ እዚ ማለት ነቶም ፍርቂ እናተምሃሩ ፍርቂ ድማ እናሰርሑ ዝነብሩ ተምሃሮ ልቓሕን ናይ ገንዘብ ሓገዝን ሎንን ስቲፐንድ ንልዕሊ 8 ዓመት ክወስዱ ተፈቒድሎም ኣሎ እቲ ካልኣይ ለውጢ ቅድሚ ሕጂ ልዕሊ ዕድመ ተምሃሮ ካልኣይ ደረጃ ወይ ድማ ቪድረጎነ ስኩል ፎር ቮክስነ ዝመሃሩ ዝነበሩ
ተመሊሶም ነቲ ድሮ ተፈቲኖም ዝሓለፍዎን ዓውድታት ካልኣይ ግዜ ብምውሳድ ዝለዓለ ነጥቢ ድማ እንተምጽኦም እቲ ልቓሕ ማለት ሎን ዝነበረ ገንዘቦም ናብ ስቲፐንድ ይቕየረሎም ከም ዝነበረ ይፍለጥ። እዚ ተሪፉሎ ነቶም ነቲ ዓውዲ ድሮ ሓሊፎም ምኽነሶም ደጊሞም መርመራ ገይሮም ዝለዓለ ነጥቢ ዘምጽኡ ሰባት እቲ ልቓሕ ናብ ገንዘብ ወይ ድማ ናብ ሓገዝ ከም ዘይልወጥ እዚ ሓድሽ ሕጊ የረድእ። ሳልሳይ ለውጢ ነቶም ካብ ሃገር ወጻኢ ብምጋሽ ትምህርቶም ንዝተወሰነ ግዜ ዝቕጽሉ ሰባት ዝወሃብ ዝነበረ ናይ ገንዘብ ሓገዝ ወይ ድማ ስቲፐንድ ክጎድል ከም ዝኾነ የረድእ። በዚ ሓድሽ ሕጊ መሰረት እቲ ዝወሃብ ገንዘብ 65% ብልቓሕ ክኸውን ከሎ እቲ 35% ድማ ከም ሓገዝ ወይ ድማ ከም ስቲፐንድ ክኸውን እዩ። እዚ ነቶም ልዕሊ 6 ኣዋርሕ ኣብ ወጻኢ ሃገር ጌሾም ትምህርቶም ዝቕጽሉ ዝምልከት እዩ። እቲ ዝወሃብ ገንዘብ ብዝሑ እኳ እንተዘይተለወጠ ግን እቲ ብዝሒ ገንዘብ ብዝሒ ልቓሕን ብዝሒ ሓገዝን ሚእታዊት ለውጢ ተገይሩሉ ኣሎ። ናይ ፋርማሲ ኮሚቴ ነቲ ናይ መድሃኒት ዕዳጋ ውድድር ከማዕብለሉ ዝኽእል ኣሰራርሓ ከተኣታቱ ይዳሉ ኣሎ። ነዚ ድማ ዝያዳ ሓበሬታታት ኣብ ውድድር ዕዳጋ መድሃኒት ተሞክሮታትን ዳህሳስን የካይድ ከም ዘሎ ሓቢሩ። ነዚ ውድድር መሸጣ መድሃኒት ዘሳልጥን ዘውሕስን ሕግታት ብምሕንጻጽ ሓደስቲ ፍታሕ መድሃኒትን ቀረብን ምዕሩይ ዝኾነ ውድድርን ክህሉ ዘውሕስ ሕግታት እቲ ኮሚቴ የዳልሎ። ብመሰረት እዚ ኮሚቴ ሕግታት ብምቕያር ናይ ዕላማ ፖሊስታትን ውድድርን ከም መሓይሽ ከም ዘለዎ ሓቢሩ። በዚ ተኣሚሙ ዘሎ ኣካይዳ መሰረት ከም ኣብነት ናይ ኦንላይን ፋርማሲታት ክዝርጋሕን ሓደስቲ ቴክኖሎጂካዊ ኣሰራርሓ ክተኣታቶን እዩ። እዚ ናይ ምእካብ ሓበሬታን ኣረኣያን ዕላማ ነቲ ተመዲቡ ዘሎ ለውጥታት ትሕተ ቅርጺ ንኽዳሎ ዝሕግዝን እቲ ምእካብ ሓበሬታ ድማ ድሮ ዕለት 20 ታሕሳስ ከም ዝተዛዘመን ተሓቢሩ። ክቡራት ተኸታተልትና ኣብ ዝመጽእ ግዜ ንዓኹም የገድስ እዩ ዝበልናዮ ተመሳሳሊ መደብ ሒዝናልኩም ክንቀርብ ኢና። ኣብ ዝሓለፈ ግዜ ዘቕረብናዮ ንናይ ዜግነት ኖርዌይ ምምልካት ዝቐረቡ ሓደስቲ ቅጥዕታት ዝምልከት ሕቶታት ክሳብ ሕጂ ይበጽሕና ኣሎ። ኩሉ ሕቶታትኩም ኣኻኺብና ሓንቲ ካልኣይ ክፋል መደብ ከነዳልወልኩም ኢና። እዚ ቻነልና ናብ ኩሉ ክባጻሕ ድማ ሳብስክራይብ፣ ሼር፣ ላይክ ምግባር ኣይንረስዕ። እምበር ክሳብ ዝመጽእ ግዜ ሰላም ንኹላትና። ካብ ታሪኽ ብዙሕና ንምሃር። ኣብዚ እዋን ድማ ቅድሚ 80 ዓመት ኣቢሉ ዝተፈጸመ ታሪኽ ዝድገም ዘሎ እዩ ዝመስል። ኣብ መፋርቕ 1920ታት ሒዙ መራሒ ናዚ ፓርቲ ከሎ ሂትለር ዓባይ ሃገረ ጀርመን ክምስርትን ብጽሩያት ዓሌት ዝበሎም ሰባት ክትመርሕን ከምኡውን ንዓለም ሙሉእ ክትገዝእ ምዃናን ይምድር እኳ እንተነበረ እተን ካልኦት ሃገራት ኤውሮጳ ግን ግዲ ኣይገበራሉን።
ኣብ 1933 ስልጣን ምስ ሓዘ ሂትለር ተቃላጢፉ ነቲ ቀዳማይ ውግእ ዓለም ዝተወስዶ መሬትን ንቼኮስሎቫኪያን ወሪሩ ተቆጻጺርዎን። በዚ ዝተሰናበዳ ካልኦት ሃገራት ኤውሮፓ ዘይንጡፍ ወይ ድማ ፓሲቭ ግብረ መልሲየን ሂበናሉ። እኳዳ በአንጻሩ ወራር ሂትለር ካብ ቼኮስሎቫኪያ ከይሓልፍ ብምፍራሕ ንሃገረን ከይወረን ምስ ሂትለር ክሰማምዓ ወሲነን። ነቲ ብሙኒክ ፓክት ዝፍለጥ ስምምዕ እምበር ኣብ መንጎ ሂትለርን ብሪጣንያን ፈረንሳን ጣልያንን ተፈራሪሞምሉ። ለምን ሩስያ ኣብ ልዕሊ ዩክሬን መጥቃዕቲ ከም ዘውርድ ደጋጊማ እኳ ተሓበረት ዝበዝሐ ህዝቢ ኤውሮፓን መንግስታቶም ግን ናይ ፖለቲካዊ ሃልኪ ጥራይ መሲሎም ጸኒሑ። መብዛሕትኡ ኣብ ኤውሮፓ ዝነብር ስደተኛ እውን እዚ ጉዳይ ከም ዘይምልከቱ ሓሲቡ መዓልታዊ መነባብሮ ጥራይ ዘገድሶ እውን ኣይተሳእነን። ልክዕ ከምቲ ህዝቢ ፖላንድ ንወራር ሂትለር ተዛኒዩ ዝጸንሐ ኣብዚ እዋን ድማ ዝበዝሐ ህዝቢ ዩክሬን ተዛኒዩ ጸኒሑ። ኣብዘን ዝሓለፋ መዓልታት ድማ እቲ ወራር ግብራዊ ኮይኑ ዝተረኽበ እቲ ህዝቢ ዝሓዘ ሒዙ ክሃድም ንገንዘብ ካብ ባንክታት ከውፅእ ነዳዲ ክዕድግን ብመኪናታት ኣቢሉ ናብ ካልኦት ሃገራት ክስደድን ሸበድበድ ክብል ተራእዩ። ኣብዘን ዝሓለፋ 2 መዓልታት ጥራይ 100,000 ሰባት ተፈናቂሎም ከም ዘለው ይሕበር ኣሎ። ኣብዚ እዋን ሰራዊት ሩስያ ናብ ርእሰ ከተማ ዩክሬን ኪየቭ ይምርሽ ከም ዘሎ ድማ ይግለጽ ኣሎ። መንግስቲ ዩክሬን እውን ካብ 18 ክሳብ 30 ዓመቶም ደቂ ተባዕትዮ ሃገሮም ክከላኸሉ ምእንቲ ካብቲ ሃገር ከይወፁ ትእዛዝ ኣመሓላሊፉሎ። ሕጂ እውን ከምቲ ካልኦት ሃገራት ኤውሮፓ ንሂትለር ካብ ፖላንድ ከይሓልፍ ስምምዕ ዝፈርማ ሃገራት ምዕራብ ኣሜሪካ ሓዊስካ ንፑቲን ካብ ዩክሬን ከይሓልፍ የጠንቅቃለዋ። ኣብ ከምዚ ዘለናዮ ሃዋህው ዝተፈላለዩ ሰባት ዝተፈላለዩ ግብረ መልሲ ድማ ክህቡ ንርኢ ኣለና። ገለ ሰባት ነቲ ዝወደቑ ዘለዉ ቁጠባ ኤውሮፓ ክምዝምዙ ኣብዚ እዋን ዶላራት ክገዝኡን ገንዘቦም ናብ ወርቂ ክቕይሩን ይጓዩለው። ገለ ድማ ብፍላይ ድማ እቶም ምስ ዩክሬን ዝዳወባ ሃገራት ዝነብሩ ሰባት ብኣግኡ ንስድሮምን ወለዶምን ናብ ውሑስ ሃገር ዝበልዎ ክሰድዎም ጀሚሮም ኣለዉ። ገለ ድማ ከምቲ ኣብ ዘበነ ሂትለር ዝነበረት ተሓሳስባ ሎሚ እውን ብምድጋም እዚ ኩናት ክሳብ ኣብዚ ኣይበጽሕን እዩ ብምባል ተዛንዩ መዓልታዊ ህይወቱ ተሚሉ ዝመርሕ ሰብ እውን ኣሎ። ሂትለር ነቲ ምስ ካልኦት ሃገራት ዝገበሮ ውዕል ድሕሪ ምጥሓሱ ኣብ 1940 ኣብ ውሽጢ 1 ዓመት ጥራይ ንሽወደን፣ ኖርዌይ፣ ዴንማርክ ብሓፈሻ ድማ ንመላእ ስካንዲኔቪያ ክጎብጠን ግዜ ኣይወሰደሉን። ኣብቲ እዋን እዘን መንግስታት ንህዝበን ይጠቅም እዩ ዝበልኦ ምክርታት ብዝተፈላለየ መንገዲ ዘርጊሐን ነይረን። ከምቲ ናይ ሽዑ ግዜ ሕጂ እውን እዘን መንግስታት ንህዝበን ይጠቅም እዩ ዝበልኦ ምክርታት ይዘርግሓ ኣለዋ። እምበር ከስ ገለ ካብቲ ምክርታት ዘቕርቦ ዘለዋን ገለ ድማ ናትና ሓዊስናን ኣቕሪብናልኩም ኣለና። ተኸታተሉ። መጀመርያ ልዕሊ ኩሉ ኩልና ከም ንሰማምዓሉ ክንጽሊ ኣለና። ከምቲ ሰማይን መሬትን ዝፈጠረ ኣምላኽ ነገስታት ዝሸይምን ነገስታት ዘውርድን ንሱ በዓሉ ስለ ዝኾነ ናብኡ ዝያዳ ክንጠብቕን ክንጽልን ኣለና። ከም ካልኣይ ምኽሪ ኣእምሮና ክነቅሕን ነቲ ዝበሃል ዘሎን መምርሕታት ካብ መንግስታት ዝወፅእን ብጽሞና ክንከታተል ይግባእ። እቲ ሳልሳይ ምኽሪ ግብራዊ ወይ ድማ ፕራክቲካል ኮይኑ ትማሊ መንግስቲ ሽወደን
ድሮ ንህዝቡ ዘርጊሕዎን ዘሎ ምክርታት ብዝርዝር ከነንብበኒና ህዝቢ ሽወደን ኣብዚ እዋን ነዚ ኣብ ታሕቲ ተዘርዚሩ ዘሎ ንብረት ገዚኡ ኣብ ቤቱ ክኽዝን ኣዘኻኺሩሎ ሽምዓታት ዝተዓሸገ ባንን ከም ዝኣመሰሉ ነገራትን ዕሹጋት ምግብታት ከም ሳርዲን ራቪዮሊ ዝኣመሰሉን ብቁልጡፍ ዝበስል ዓይነት ፓስታን ሩዝን ጥሑን ድንሽ ሱፕን ሓይሊ ዝህቡ ዝበሃሉ ብስናክ ዝፍለጡን ብባትሪ ዝሰርሓ ሬድዮታት ላምፓዲናታት መደቀሲ ቦርሳታት ወይ ድማ ስሊፒንግ ባግ ናይ መኪና መምልኢ ባትሪ ናይ ሞባይላት ቻርጀር ኣገደስቲ ቁጥር ቴሌፎናት ኣብ ኖትቡክ መሓዝ ከምኡውን ከመጋጣሚ ኤሌክትሪክ እንተጠፊዩ ስድራ ሙሉእ ኣብ ሓደ ክፍሊ ክጸንሑን ካብ ገዝኦም ዘውፅእ ኩነታት ምስ ዝፍጠር ድማ መዕቆቢ ክረኽቡን ጽሩይ ማይ ክሰትይሉ ዝኽእሉ ቦታታትን ኣቐዲሞም ከስተብህሉን ዝብል ይርከብዎ ኣብ ካልኣይ ውግእ ዓለም ከምዚ ዝበለ ሓበሬታ ኣብ ህዝቢ ኤውሮጳ ተዘርጊሑ ከም ዝነበረ ይፍለጥ ኣብቲ ግዜ እቲ ሰራዊት ሂትለር ክሳብ ናብ ሃገሮም ዝመጾም ገለ ሰባት ሸለሊሎሞ ነይሮም እቲ ዝዓበየ ትምኒትና እምበር ኩናት ከብቅዕን ህዝቢ ድማ ካብ ኣደዳ ሞትን ጥሜትን ከይከውን ምጽላይን ተስፋ ምግባርን እዩ ንነገራት ክንገጥሞ ምስ ንግደድ ግን ከምዚ ዝበለ ሓበሬታ ንህይወትናን ንህይወት ደቅናን ኣገዳሲ እዩ እዚ መልእኽቲ ነቶም ኣብ ጎረባብቲ ሃገረ ዩክሬን ዝቕመጡ ስደተኛታትን ብሓፈሻ ድማ ኣብ ሙሉእ ኤውሮጳ ዝነብሩ ወገናትናን ይባጻሕ ኣምላኽ ሰላም የውርድ ሰላም ክብራት ተኸታተልቲ ከመይ ቀኒኹም ኣብዚ ሓድሽ መደብና ኤውሮጳ ከመይ ቀንያ ዝብል መደብና ዓበይቲ ዜና ማዕከናት ናይ ኤውሮጳ ሃገራት ክዝርግሑ ዝቐንያ ዜናታት ብፍላይ ድማ ንዓና ብቐጥታን ብተዘዋዋርን ኣብ መዓልታዊ ህይወትና ዝትንክፈና ሓበሬታታት ከነቕርበልኩም ኢና ተኸታተሉ ንሎሚ ዳሊናልኩም ዘለና ብዛዕባ ናይ ፑቲን ኒኩለራዊ ኣጽዋራት ሩስያ ክዳሎ ዝኣዘዞን ኣብ ኖርዌይ ጠፊኦም ዝተባህሉ ሰባት ሞይቶም ከም ዝተረኽቡን ኣብ ጀርመን ዘሎ ለውጥታት ናይ ምክልኻል ፖሊስታትን ኔዘርላንድስ ንመጀመርያ ግዜ ስደተኛታት ዩክሬን ዝተቐበለት ኤውሮጳዊት ሃገር ምዃናን ከምኡውን ስደተኛታት ዴንማርክ ዘማርሩሉ ዘለዉ ጉዳያት ክንዝርዝር ኢና ምሳና ጽንሑ ፕሬዚደንት ሩስያ ቭላድሚር ፑቲን ንወተሃደራቱ ምድላው ናይ ኒኩለር ኣጽዋራቱ ከዛይዱ ትእዛዝ ኣመሓላሊፉ ብመሰረት ሮይተርስ እዚ ትእዛዝ ተመሓላለፈ ብሰንኪቲ ምዕራባውያን ሃገራት ዝተገብረሉ ቁጠባዊ ማዕቀብን ወተሃደራዊ ምትእትታው ካብ ምዕራባውያን ከይህሉ ስጋት ስለ ዝሓደሮ ምዃኑ ተሓቢሩ ኣብ ቴሌቪዥን ሃገሩ ኣቢሉ ዘመሓላለፉ ሓበሬታ ዓበይቲ መራሕቲ ውድብ ኔቶ ደፋር ዝኾነ ቃላት ኣብ ልዕሊና ወርዊሮም ድሕሪ ምባል ነዚ ዝተጠቕሰ ትእዛዝ ብንብኡ ከም ዘመሓላለፈ ተገሊጹሎ بمسارة وتحدر الجنرال يورغن إنفينغ مدلواتهم كحيلو تتصويعهم زلو جتا أحيلتات كاب روسيا تباحلهم زفلوت خوينهم ناي نيوكلير أطوارات سابمارينات دبدب تأيراتن ناي روبوت وتحدراتن زد تقاللو مخانهم يفلت يورغن إنفينغ كتسيلو بوتين تعي أمرو زلو وقت بلو أزيو كبيد إيو دحر مبالو ناي روسيا سارت أمنت نتاها جرزقت ما وتحدراو شجر بناشتو نيوكلير أطوارات بمنتوكاس كتفتح زفقد مخانو تحيفو اللو يبل كتسيلو كم سنة حساب نز تتأسى بوتين متأتسا وتحدرات نيتو مزهلو نزي نيوكلير أطوار كما مراتي كوستو هم زخيل حبيرو إذا هم زيلم كله شودن حموش تشرح نتانكتات كأنه زخيل تسا كم مسائلات نيوكرين كفل مكلغال حاجة زبركيتا مينيستر نايتها بيتر هولتسفيست كم زحبرو شودن نزي زبالة حاجز كتبركت مس استراتيجي نايت هاجر سامع مخانن بتوسخ دما 500 مليون كرونر كتبركت مخانا حبيرو أوروبا حورتون
እቲ ዩክሬን ዝግበር ዘሎ ወተሃደራዊ ሓገዝ በቲ ሕብረት ከም ዝድጎም ፕረሲደንት ናይቲ ሕብረት ኡርሱላ ሓቢራ ብተወሳኺ እውን ሓድሽ ቁጠባዊ ማዕቀብ ኣብ ልዕሊ ሩስያን ቤላሩስን ክትግበር ምዃኑ ሓቢራ ኣላ ኔዘርላንድስ ሎሚ መዓልቲ ኔዘርላንድስ እታ ቀዳመይቲ ኤውሮጳዊት ሃገር ስደተኛታት ዩክሬን ዝተቐበለት ሃገር ኮይና ኣላ ክሳብ ሕጂ 50 ስደተኛታት ናብታ ሃገር ዝተቐበለት ኔዘርላንድስ ተወሳኺ ማዓስከር ስደተኛታት ተዳሉ ከም ዘላ እውን ሓቢራ ኣላ መንግስቲ ኖርዌይን ካልኦት ሃገራት እውን ስደተኛታት ካብ ዩክሬን ክቕበሉ ተዳልዮም ከም ዘለው ሓቢሮም ኣለው ክሳብ ሕጂ 60,000 ስደተኛታት ካብ ዩክሬን ናብ ፖላንድ ሰጊሮም ከም ዘለው ይፍለጥ ኖርዌይ ሓደ ወዲ 60 ዓመት ዕንፀይቲ ክቆርፅ ኢሉ ናብ ስቲክለስታድ ዝርከብ ጫካታት ምስ ወፀ ሞይቱ ከም ዝተረኽበ ፖሊስ ትሮንደላግ ሓቢሩ እቲ መዋቲ በቲ ክሕግዞ ዝተሰማመ ዓርኩ ከም ዝተረኽበን ሓደ ገረብ ኣብ ልዕሊ ወዲቑ ከም ዝረኸቦን ንፖሊስ እውን ሓቢሩ ነቲ ዝተጎድአ ሰብ ናብ ሆስፒታል ድሕሪ ምኻዱ ኣብ ከባቢ ሰዓት 1 ድሕሪ ቀትሪ ትማሊ ፖሊስ እቲ ሰብ ከም ዝሞተ ሓቢሮም ብተወሳኺ እውን ትማሊ ቀዳም ብፖሊስ ትሮንደላግ ጠፊኡ ተባሂሉ ክድለ ዝጸንሐ ወዲ 37 ዓመት ኬንት ኣርሊድ ኣብ ሩባ ፊዮርድጋታ ሞይቱ ከም ዝተረኽበ ተሓቢሩ ነቲ ዝጠፍአ ሰብ ምንዳይ ብስድራ ቤቱን ፈተውቱን ክድለ ከም ዝጸንሐን ድሮናትን ጀላቡን እውን ተዋፊረን ከም ዝነበራ ተገሊጹ ብመሰረት ፖሊስ እቲ ከባቢ እቲ ሰብ ከም ዝተቐትለ ከጠርጥሮም ዝኽእል ዝኾነ ምክንያት ከም ዘይብሎምን ግን ተኽእሎታት እንተሃልዩ ከጻሪ ምዃኖም ሓቢሮም ኣለው ጀርመን ትማሊ ድሕሪ ቀትሪ ናይ ሩስያ ነፈርቲ ኣብ ክልል ኣየራታ ከይበራ ኣጠንቂቓ እዚ እገዳ ነተን ሰብኣዊ ሓገዛት ዘበርክታ ነፈርቲ ከም ዘመልከትን ካልኦት ሃገራት እውን ተመሳሳሊ ስጉምታት ይወስዳ ከም ዘለዋ ተገሊጹ እዚ ተባሂሉ ዘሎ እገዳ ን3 ኣዋርሕ ከም ዝጸንሕን ድሮውን ቡልጋርያ ፖላንድ ቼክ ሪፐብሊክ ስሎቬንያ ተመሳሳሊ እገዳ ኣብ ልዕሊ ነፈርቲ ሩስያ ኣንቢረን ከም ዘለዋ ይፍለጥ ቀዳሚ ሚኒስትር ጀርመን ቮልስ ኣብቲ ትማል ዘስማዕ መደረ ናይ ጀርመን ምክልኻልን ወፃኢ ጉዳያት ሃገርን ዓበይቲ ዝኾኑ ለውጥታት ከተኣታትው ምዃኖም ኣፍሊጡ ኣብቲ መደሪኡ ሰላም ኣብ ኤውሮጳ ክሳብ ዝምለስ ከነዕርፍ የብልናን ድሕሪ ምባሉ ኣብ ጎኒ ዩክሬን ብምዃን ከም ዝስለፍ ኣረጋጊጹ ከምኡ እውን ከምቲ ኣብዚ እዋን ጀርመን ካልኦት ሃገራት ሓገዝ ክትህብን ለውጥታት ናይ ፖሊሲ ወተሃደራዊ ኣሰራርሓን ክትቀይር ምዃና ሓቢሩ ኣሎ ብተወሳኺ ኣብ ጀርመን ትርከብ ከተማ ኮሎኔ ነቶም ካብን ናብን ዝመላለሱ ነበርቲ ከተማ ዝኸውን ናይ መጓዓዝያ መሳለጢ ብኤሌክትሪክ ዝሰርሓ ናይ ባሕሪ ኣውቶቡሳት ዝፍለጣ መራኽብ ኣብ መጻኢ ከም ዝጅመር ኣፍሊጡ ኣሎ እተን ናይ ባሕሪ ኣውቶቡሳት ኣብቲ ራይነ ዝበሃል ሩባ ከም ዝሰርሓን ስፍሓት እቲ ሩባ 300 ሜትሮ ከም ዝኾነን ዝፍለጥ ኮይኑ እዚ ሩባ እዚ ነታ ከተማ ኣብ ክልተ ከም ዝኸፍላን እተን ጀላቡ ባሕሪ ድማ ካብን ናብን እናተመላለሳ ህዝቢ ከም ዘገልግላን ሓቢሩ ኣሎ እዚ ፕሮጀክት እዚ ብሚኒስትሪ ትራንስፖርት መጽናዕቲ ተኻይድሉን ንኽጅመር ድማ ቀጠልያ መብራህቲ ተዋሂብዎ ኣሎ ዴንማርክ ኣብ ዴንማርክ ዝርከቡ ስደተኛታት ዝወሃቦም መንበሪ ገዛውቲ ኣብ ሕማቅ ኩነታት ዝርከብ ኮይኑ ንኽትነብረሉ ኣዝዩ ዘሸግር እዚ ድማ ኢሰብኣዊ ኣተሓዛ ስደተኛታት ኣብቲ ሃገር ምዃኑ መምሕዳር ዴንማርክ ግን እቲ ሓላፍነት እቶም ስደተኛታት ክወስድሉ ከም ዝግባእን ንሶም ከም ዘባላሽዎን ይዛረቡ እቲ ሽንቲ ቤት ብርስሓት መርኣይ ከም ዘይብሉ ኣብቲ ናይ ሓባር ክፍልታት ድማ ተረፍ መረፍ ሽጋራታትን ናይ ኣናፁ ቀልቀልን ከም ዝረአን ኣብቲ ማሕፀብ ነፍሲ ድማ እቲ ረሳሕ ማይ ጸንበለል ከም ዝብልን እዚ ድማ ንስደተኛታት ኣሉታዊ ስነ ኩነት ይፈጥረሎም ከም ዘሎ ኣማሪሮም ኣቦ ወንበር ናይ ሰራሕተኛታትን ቢዝነስ ሓሳን ይልማዝ እቶም ስደተኛታት ሓላፍነት ክስምዖም ከም ዘለዎን በዓሎም ተወዳዲቦም እቲ ቦታኦም ከጽርዩ ከም ዝግብኦምን ሓቢሩ እዚ ኣቦ ወንበር ሓሳን ይልማዝ ኣብቲ ከባቢና ተዘዋወረ ከሎ ኣብ ክሽነ ምስ በጽሐ ነቲ ዝረስሐ ፎርኖ ብምምልካት ኣብዚ ንደቅኻ መግቢ ምሰራሕ ካለምዶ ተባሂል ምስተሓተተ ኣይፋለይን ግን በዓለይ ከዓ መጽረኽዎ ብድሕሪኡ እውን መግቢ ክሰርሕ ምኽኣልኩ ኣብ ገዛይ እውን ፎርኖይ ምስ ረስሐ በዓለየ ዘጽርዮ እዚ ድማ ገዛኹም እዩ ጽሬት ድማ ባህልና እዩ ክብል መሊሱ ክቡራት ተኸታተልትና ንሎሚ ኣዳልናልኩም ዝነበረና መደብ እዚ ሰማዕኩም እዩ ነይሩ ከም ወትሩ ናይ ኤውሮጳ ሓፈሻዊ ዜናታት ምክትታል ክትዕመኩም ሰብስክራይብ ሼር ላይክ ክትገብሩ እናዓድምኩ ብኻልእ መደባት ኣብ ቀጻሊ ክሳብ ንራኸብ
ሰላም ንኹልና ሰላም ክቡራት ተኸታተልትና ከመይ ትቕንዩ ኣብዚ ኖርዌይ ከመይ ቀንያ ዝብል ፕሮግራምና እምበር ዝተፈላለዩ ኣገደስቲ ፍጻመታት ኣብ ኖርዌይ ንዓና ብቐጥታን ብተዘዋዋርን ዘትንክፉ ኣርእስታት ብምልዓል ሓበሬታታትን ዜናታትን ክንዝርግሕ ጀሚርና ኣለና ምክትታልኩም ንዕድም ኣብ ካልኣይን ማእከላይን ደረጃ ኣብያተ ትምህርትታት ማለት ግሩንስኩለን ቪድረጎነን ክካየድ ተሓሲቡ ዝነበረ ሃገራዊ መርመራ ተሰሪዙ ከም ዘሎ ሚኒስትሪ ትምህርቲ ገሊጹሎ ብዕለት 9 ለካቲት ብቀይሕ ፓርቲ ዝቀረበ እማመ መሰረት እቲ ኣብ ጽድያ 2022 ክካየድ ተሓሲቡ ዝነበረ ሃገራዊ መርመራ ብምኽንያት ኮሮና እዩ ተሰሪዙ ዘሎ بمسارة أبال كيح بارتي هيجي باي إزي كورونا نخلت عامد كم زتسنحن أبز أوان دما زرقح كورونا زي معري بمخانو مسارت نتا مهارون ممهرانن ولدن وحسنت سلازيهب إزي مرمراك سرز زقربو أمامه بمنجستي تقبالنت سلازرخبة تسريزولو بمسارة منيستر تمرتي እቲ ናይ ማእከላይን ካልኣይን ኣብያተ ትምህርትታት መርመራ እኳ እንተተረፈ ኣብ ኮሌጃትን ዩኒቨርሲታትን ዝካየድ መርመራታት ግን በቲ ዝተባህሉ ግዜን ከምቲ ዝነበሮን ክቕፅል ምዃኑ ሚኒስትሪ ትምህርቲ ገሊጹሎ እዚ ሃገራዊ መርመራ ኣብ 2020-2021 እውን ተሰሪዙ ከም ዝነበረ ይዝከር ኣብዚ እዋን እዚ ሓድሽ ዓይነት ኮሮና ማለት ኦሚክሮን ኣዝዩ ተዘርጊሑ ከም ዘሎን كساب تمالي على 10 لكاتيت تراي لعلي 24,000 حدشتي كستاتات كم سترعي يفلت أب أسكوي أب حدا منبري هنسا بارع بمفتارو 15 نبرتي نايت هنسا تمازابيلوم حدا نبار دما كم زي ترخبه تقليتو أبز أوان بوليس تنك نايت بارع نمفلات مرمرة يكايرالو تقا اتي هنسا زركبو سلسة جزاوتون اتوم نبرتي بسنكي ابت خبابيز تخست تكي كما زابلو تجديدو مالو أقل دحنت قولود مالت بارنبانت نتوم بغلتشان 19 ولادهم حيزهم ناب تولد هاجرهم دحر مخادم نغلت عامد زاكل دما ناب نرويج كي تملسو زتصنحو وصعتنياتات ولدي ጉዳዮም ናብ ቤት ፍርዲ ድሕሪ መሕላፉ ናብ ቤት ፍርዲ ድማ ነቶም ወለዲ ንደቆም ናብ ኖርዌይ ክመልሱ ከም ዝወሰነ ተሓቢሩ ብ2019 እቶም ወለዲ ባነቫነት ነቶም ክልተ ኣመባእታ ቤት ትምህርቲ ዝመሃሩ ደቆም በቲ ማሕበር ክእለዩ ከም ክውሰዱ ከም ዝኽእሉ ሓበሬታ ድሕሪ ምርካቦም ድሕሪ ገለ ሰዓታት ካብ ኖርዌይ ወፂኦም ናብ ትውልዲ ሃገሮም ከም ዝተመልሱ ይዝከር بمسارة بريت ياكوبسن أقل دحنت قلعو كاب قوعي 2019 ناتيزو نتو قداي ككاتاتالو 5 سنحن اتو قدايم دما ناب زوباوي ممحدار أقل قلعو 5 حلفون كساب اتي وسانة زبتصح دما اتوم قلعو بممحدار كإليو 5 خونو نتوم سدرا ملأختي كم سددلهم حبيرا اتوم ولدقن بو نبو كاب نوروي وطيوم ناب تولدي حقرهم كم زقشو قليتا بدحر زي أقلقلوت دحنت قلعو بارنفانة نتوم قلعو ناب نروي كملاسو زخقللو منقدي مستم ولدي كزار عرب زقبرو فتنة كم زي تعاوت حبيرو بزي دما اتوم هتسانات بزي حقا منقدي تتحيزوم كم زلو نخملاسو دما حاجز دحر محتاتو اتي محبر زي تتصبيو عنكفات كم زقاتمو حبيرو اتي عنكفات استبهل دما اتي ببوفدير زفلت دايركتوريت ناي هتساناتن مناقسين سدرابيتات محبر
እዞም ህፃናት ብሕጋዊ መሰረት ካብዚ ሃገር ስለ ዝገሹ ብመሰረት ሄግ ኮንቨንሽን 1980 ናብ ኖርዌይ ክምለሱ ከገድዶም ከም ዘይክእል ተሓቢሮም ብዝኾነ ግን መምሕዳር ነድረፈሎ ነቲ ጉዳይ ናብ ዞባዊ ቆንስል ድሕሪ ምሕላፉ እቶም ወለዲ ይግባይ ከም ዝበሉን ግቡእ ፍርዳዊ መስርሕ ከም ዝተኻየደሉን ተገሊጹ ቅድሚ ቁሩብ መዓልታት ድማ እቲ ቤት ፍርዲ ውሳነ ከም ዝሃበሉን ሽዑ እኳ እቶም ወለዲ ብሕጋዊ መሰረት ካብ ኖርዌይ እንተወፁ እቶም ቆልዑ ግን ካብ ኖርዌይ ወፃኢ ሃገር ክጸንሑ ክሕዝዎም ሕጋዊ ከም ዘይኮነ ወሲኑሎ እዚ ድሕሪ እዚ ውሳነ እቲ ብቡፍዲር ዝፍለጥ ዳይሬክተራት ናይ ህፃናትን መናእሰይን ስድራን ማሕበር ካልኦት ተመሳሳሊ ጉዳይ ዘለዎም ስድራ ከም ዘለውን እዚ ውሳነ ድማ ብዙሕ ለውጥታት ከም ዘምጽእን ሓቢሩ በዚ መሰረት እቶም ህፃናት ክሳብ ቀዋሚ መንበር ፍቃድ ኣብ ኖርዌይ ዝሃለዎምን ወለዲ ድማ ምስ አገልግሎት ድሕነት ቆልዑ ማለት ባርነቫን ጉዳይ ምስ ዝህልዎምን ንውላዶም ካብዚ ሃገር ወፃኢ ከጽንሕዎም ሕጋዊ ይኮነን ጠበቃ ናይቶም ወለዲ እቶም ወለዲ ዝኾነ ዘይሕጋዊ ነገር ክሳብ ሕጂ ከም ዘይገበሩ እዩ ዝገልጽ ኣብዚ ሰሙን ዝበዝሕ መምርሒ መኪና ፍቃድ ዝተመንጠለሉ ሰሙን ምዃኑ ፖሊስ ገሊጹ ብመሰረት እቲ ዝወፀ ጸብጻብ ፖሊስ ን153 ዝተፈላለየ መኻይን ደው ምብባል መርመራ ከም ዝገበረለን ሓቢሩ እተን መርመራ ዝተኻየደለን መኻይን ዓበይትን ናእሽቱን ናይ ጽዕነት መኻይንን ናእሽቱ መኻይንን ኣውቶቡሳትን ሞተር ብሽክለታታትን ደው ከም ዘበለን ገለ ዘወርቲ ናይ ኮፍ መበሊ መቐነት ከይኣሰሩ ገለ ድማ ቴሌፎን እናተዛረቡ ይዝውሩ ከም ዝጸንሑን ገለ እውን ዝተፈላለዩ ሕግታት ክማላእ ዘለዎ ከየማልኡ ከም ዝጸንሑን ሓቢሩ ሓንቲ ናይ ጽዕነት መኪና ልዕሊ ዓቐን ሚዛን ጽዒና ስለ ዝተረኽበት እቲ ኣውቲስታ 42,000 ክሮነር ከም ዝተቐጽ ተሓቢሩ ኣብ ክሮነስትዋ እውን ኣብ ጽርግያ E18 ሰለስተ ሰባት መምርሒ መኪና ፍቃዶም ከም ዝተሓድጉን እዚ ድማ ኣብቲ 80 ኪሎ ሜትር ንሰዓት ብልዕሊ 118 ኪሎ ሜትር ንሰዓት ብምዝዋሮም እዩ ኣብ ኦስውን ክልተ ሰባት ኣብ 4 ኪሎ ሜትር ንሰዓት ኣብ ዝወረሉ ቦታ ክሳብ 71 ኪሎ ሜትር ብምዝዋሮም መምርሒ መኪናኦም ተሓዲጎም ኣለዉ ኣብ ከባቢ ኦስኮር ቤት ትምህርቲ እውን 19 መኻይን ፖሊስ ደው ኣቢሉ ንዘወርቲ መጠንቀቕታ ከም ዝሃበን ሓደ ሰብ ድማ ብዙሕ ግዜ ትራፊክ ሕጊ ብምጥሓስ መዝገብ ወይ ድማ ብሪክ ስለ ዝጸንሖ መምርሒ መኪና ፍቃዱ ከም ዝተመንጠለን ተሓቢሩ ሓደ መራሕቲ ታክሲ እውን ብልዕሊ ዓቐን ናህሪ ንኻልእ መኪና ክቕድም ብምፍታኑ ብፖሊስ ደው ከም ዝበለን መምርሒ ፍቃዲ መኪንኡ ድማ ከም ዝተወስደን ተሓቢሩ ፖሊስ መራሕቲ መካይን ግቡእ ጥንቃቐ ክገብሩን ሕጊ ክህልውን ይተሓሳስብ ብዘይ ኣውቲስታ እትዝወር ኣውቶቡስ ኣብ ስታቫንገር ክትፍተን እያ እዛ ካብ ጥቅምቲ ኣትሒዛ ኣብ ፈተነ እትውዕል ተመዲቡላ ዘሎ ኣውቶቡስ 50 ተሳፈርቲ ክትሕዝ ከም ትኽእልን ንኽልተ ዓመታት ድማ ኣብ ፈተነ ኣገልግሎት ከም ትጸንሕን ተሓቢሩ بمسارات فوربردس ويب سايت إذا إلكتريكاويت أوتوبوس بناي تركي كامباني كارسان كم استسرحتن شمونت مترو كمت كم زلوان إسران حدن ونابر زحزت مخانان تجليتو أبزوان إذا أوتوبوس ناب جودناتات موتسا أب فورس بيزنس بارك تفتن كم زلا تحبيرو كم زفلت هزباو ترانسبورت أجلجلوت نطفو تكالات كم زي إنزبالا أوتوبوسات تكيس لزيوتان نأجلجلوت ون حصرات سلازخونان أزين كم زدليا يزحبر كبرات تخاتاتلتي سومناوي فتعامتات نروين كال إن استفالالي حبريتاتات بزي مربب سلنزركح نزيادة نمكتتال كتعمكم سابسكرايب كتقورن نخال قدما شير كتقورو لمن نزخاخر كساب زمت اكزي سنايكنا سلام كبرات تخاتاتلتنا كمي توعلو حجي دما UDI نزهبو أغلقلوت كفليت زملكت حدش حبريتا ألو تخاتاتلو
UDI ካብ ጥሪ ዕለት ሓደ ኣትሒዙ ግብራዊ ዘተግብሮ ለውጥታት ናይ ኣገልግሎት ክፍሊታት ከምዚ ዝስዕብ እዩ ንዜግነት ንምምልካት ኣብ 2021 5500 ነይሩ እኳ እንተኾነ ኣብዚ እዋን እዚ ግን 6500 ማለት ብሽሕ ክሮነር ወሲኹ ኣሎ ብትምህርቲ ምክንያት ንመንበሪ ፍቃድ ዝሓቱ ወረቐቶም ዝሐድሱን ልዕሊ 18 ዝዕድሚዮም ድማ ካብ 4900 ናብ 5900 ወሲኹ ኣሎ ብገዛ ርእሶም እናተመወሉ መጽናዕቲ ክገብሩ ናብ ሃገር ዝመጹ መንበሪ ፍቃድ ንኽረኽቡ ወይ ክሐድሱ ምስ ዝደልዩ 4900 ዝነበረ ከምኡውን 5900 ወሲኹ ኣሎ ንቀዋሚ መንበሪ ፍቃድ ወይ ድማ ፐርማነንት ኦፖልስቲላተልሰ ንልዕሊ 18 ዝዕድሚዮም ካብ 4700 ናብ 3800 ወሪዱ ኣሎ ብናይ ኤሮጳ ሕብረት ውዕል መሰረት መንበሪ ፍቃድ ዝሓቱ ወይ ወረቐቶም ዝሐድሱ ሰባት ካብ 8400 ክሮነር ናብ 9100 ወሲኹ ኣሎ ከምኡውን መጓዓዓዚ ፓስፖርት ወይ ራይሰ በቪስ ዝፍለጥ ወይ እውን ብግምሩኽ ብክፍሊ ግምሩኽ ዝወሃብ ፓስፖርት ወይ ኡትላንዲንግስ ፓስ ንልዕሊ 18 ዕድሚዮም ሰባት ካብ 1300 ክሮነር ናብ 2400 ክሮነር ወሲኹ ኣሎ ከምኡውን ልክዕ መጓዓዓዚ ፓስፖርት ራይሰ በቪስ ወይ ብክፍሊ ግምሩክ ዝወሃብ ኡትላንዲንግስ ፓስ ንትሕቲ ዕድመ ካብ 750 ክሮነር ክፍሊት ሰላም ክቡራት ተኸታተልቲ ኤስቲቪ ከመይ ቀኒኹም ሎምውን ኖርዌይ ከመይ ቀንያ ዝብል መደብ ሒዝናልኩም ቀሪብና ኣለና ኣብዚ ናይ ሎሚ መደብና ንሰራሕተኛታትን ኣስራሕትን ኣብ ኖርዌይ ዝምልከት ሓደስቲ ሕግታት ዝወፅእ እማመ ንሕግታት ኮሮና ቫይረስ ኖርዌይን ኩነታቱን ትምህርቲ ዘቋረፁ ተምሃሮ ዩኒቨርሲቲን ኮሌጃትን ኣብ ኖርዌይ ዋሕዚ ስደተኛታት ካብ ዩክሬንን ኣብ ኦስሎ ቶየን ትማሊ ዘጋጠመ ፍጻመ ካብ ፖሊስ ረኸብናዮ ጸብጻብን ሒዝናልኩም ቀሪብና ኣለና ምክትታልኩም ንዕድም ኣቐዲመ ግን እቶም ሳብስክራይብ ዘይገበርኩም ክትገብሩን ንመሓዝትኩም ኣብ ኖርዌይ ዝነብሩ ወይ እውን ካልኦት ቅዱሳት ክበጽሖም ድማ ላይክን ሼርን ክትገብሩ ብኽብሪ ንዕድም መንግስቲ ኖርዌይ ሰራሕተኛታት 100% ስራሕ ክቁጽሩ ዘኽእል ሕጊ ንኽጸድቕ እማም ኣቕሪቡ በዚ ሕጊ መሰረት ነቶም ብከፊል ሚእታዊት ወይ ድማ ደልቲድ ሰራሕተኛታት ክቆጽሩ ዝደልዩ ኣስራሕቲ ግቡእ ዶኩመንታት ከቕርቡ ከገድድ እዩ እቶም ብከፊል ሚእታዊት ዝሰርሑ ሰራሕተኛታት እውን ናይ ተወሳኺ ግዜ ስራሕ ማለት ኤክስትራ ሽፍት ክወሃቦም ኣማራጺ መሰል እውን ከውህቦም እዩ ሚኒስትሪ ናይ ሚኒስትሪ ዕዮ ሃዲያ ታጂክ 100% ስራሕ እቲ ዝጸንዐ ሕጊ ኖርዌይ ክኸውን እቶም ሰራሕተኛታት ድማ ብኸፊል ወይ ድማ ደልቲድ ክሰርሑ ዝደልዩ ኣገዳስነቱ ክርአ ከም ዝኾነን እያ ትሕብር ኣብዚ እዋን ብኸፊል ስራሕ ምቁጻር ኣብ ንኣሽቱ ትካላት ዝተፈላለዩ ዓውድታትን ኣዝዩ ዝተለምደ ነገር ኮይኑ እዩ ዘሎ ንኣብነት ኣብ መሸጣ ዝነጥፋ ትካላት ሓደ ካብ 3 ሰራሕተኛታቶም ብኸፊል ዝተቆጽሩ ሰራሕተኛታት እዮም ኣብ ሆቴላትን ኣብያተ ምግብታትን ፍርቂ ሰራሕተኛታት ብኸፊል ዝተቆጽሩ እዮም ኣብ ዓውዲ ጥዕና እውን ብ2020 ጸብጻብ መሰረት 70% ብኸፊል ወይ ድማ ደልቲድ ዝሰርሑ እዮም ናይ ሙሉእ ሚእታዊት ሰራሕተኛታት ማለት ፉልቲድ ምቁጻር ባህሊ ከነተኣታቱ ኣገዳሲ ምዃኑን ሰራሕተኛታት እውን ክነብርሉ ዘኽእሎም እኹል ደሞዝ ክረኽቡ ግቡእ ምዃኑን ተሳታፍነትን ውሕስነትን ከም ዝህቦም ብኸፊል ሚእታዊት ስራሕ ግና ደልቲድ ዋሕዲ ፍርያምነትን ዓቕሚ ሰብን ከምኡውን ዝወሓደ እቶትን ዝኸበደ መነባብሮን ሰራሕተኛታት ከም ዝህልዎም ከም ዝገብር ትገልጽ ካብ 2012 ክሳብ 2020 ኣብ ዩኒቨርሲታትን ኮሌጃትን ኖርዌይ ዝተመዝገቡ ተምሃሮ እቶም 7 ካብ 10 ትምህርቶም ከም ዘቋርጹን ድሕሪኡ ድማ ዝተወሰነ ግዜ ፍርቆም ጥራይ ንትምህርቶም ክቕጽሉ ከም ዝትምለሱን SSB ክፍሊ ስታቲስቲካዊ ቢሮ ሓቢሩ እዚ እቲ ዝጠፍአ ዕድል ቀርን
እቶም ጀሚሮም ዘይወድኡ ድማ ውሕስነት ስራሕን ዝሓሸ ደሞዝ ናይ ምርካብ ዕድልን ከም ዝስእንዎን ማጅሊሳ ለቭሮግ ሓቢራ ትማሊ ለይቲ ኣብ ቶየን ኦስሎ ብዙሕ ዝበሉ ካራታትን ሓፃውንን ዝሓዙ ሰባት እግርግር ከም ዝገበሩን ፖሊስ ኣብቲ ሰዓት 10:20 ናይ ለይቲ ግዜ ኣብ ትዊተር ዘርግሑ ሓበሬታ ገሊጹ ፖሊስ ኣብቲ ቦታ ተንቀሳቒሶም ምስ ገለ ሰባት ተዘራሪቦም ዝረኸቡ ሓበሬታ መሰረት ገለ ካብቶም ሰባት ሽጉጥ ዝሓዙ እውን ከም ዝነበሩ ተሓቢሩ ፖሊስ ነቲ ካራታትን ሓፃውንን ከም ዝረኸቦን ሓንቲ መኪና ድማ ንኽትምርመር ከም ዝተወስደትን ሓቢሩ ኣሎ ብተወሳኺ ግን ዝኾነ ጉድኣት ኣብ ሰባት ዝተመዝገበ ከም ዘየለ እቲ ሓበሬታ የረድእ ኣብ ኖርዌይ ሕግታት ኮሮና ካብ ቀዳም ሰዓት 10 ጀሚሩ ሙሉእ ብምሉእ ተሰሪዙ ኣሎ እዚ ማለት ምጥቃም መሸፈኒ ኣፍ 1 ሜትሮ ርሕቀት ከም ሕላው ምውሻብን ምንጻልን ዝብሉ ሕግታት ሙሉእ ብምሉእ ተሰሪዞም ኣለዉ ገለገለ ሕግታት ግን ኣብ ሰሜን ኖርዌይ ትርከብ ስቫልባርድ ትበሃል ቦታ ንዝተወሰነ ግዜ ክጸንሕ እዩ ሽዑ እዚ ሕግታት እንተተሰረዘ ሚኒስትሪ ጥዕና ግን ገለ ምኽርታት ንህዝቢ ኣመሓላሊፉ ኣሎ ንሱ ድማ ኣእዳውካ ምሕጻብ ልምድን ክትስዕል ከለኻ ኣፍካ ምሽፋንን ጽቡቕ ባህሊ ብምዃኑ ክትግበር ከም ዘለዎን ክታበት መደባት ምክትታል ማለት ክኽተብ ዝግብኦ ሰብ ኣብ ግዜኡን ኣብ ሰዓቱ ክኽተብ ከም ዘለዎን ምልክታት ኮሮና እንተተራእካ ነብስኻ ባዕልኻ ክትምርምር ከም ዘለካን ናብ መውዓሊ ህፃናት ዝኸዱ ቆልዑ ናይ ኮሮና መርመራ ከም ዘየድልዮምን እዩ እዚ ከምዚ ኢሉ እንከሎ ብኮሮና ተለኺፎም ኣብ ስራሕ ዘብከሩ ኣብ ሆስፒታላት ብሕማም ኮሮና ዓራት ዝሓዙን እናበዝሑ ይኸዱ ከም ዘለዉ ዝረኸብናይ ፀብጻብ ይምልክት ኣብዚ ዩክሬን ራሽያን ተፋጢጠናሉ ዘለዋ እዋን ዋሕዚ ስደተኛታት ካብ ዩክሬን ከይውሕዝ ይፍራሕ ኣሎ ቪክቶር ኦርባን ዝተባህለ ናይ ሃንጋሪ ቀዳማይ ሚኒስተርን የመናዊ ሰልፊ መራሕን ሩስያ ንዩክሬን ተወሪራታ በኣማይ ታሽሓት ዝቁፀሩ ስደተኛታት ናብ ኤውሮጳ ክውሕዝዮም ይብል ፕሬሲደንት ጆ ባይደን እውን ሩስያ ንዩክሬን ድሕሪ ጽባሕ ማለት ዕለት 16 መጥቃዕቲ ክትፍንወላ ከም ትኽእል ገሊጹ ኣሎ ክቡራት ተኸታተልትና ኖርዌይ ከመይ ቀንያ ዝብል ፕሮግራምና ኣዚዛዚምና ኣለና ኣብ ዝሓለፈ ግዜ ዜግነት ኖርዌይ ንምሓዝ ዝወፁ ሓደስቲ ቅጥዕታት ዘቕረበ መደብ ኣዳሊናልኩም ነርና ዝሰደድኩምልና ብዙሕ ዝበለ ሕቶታትን ብግልን ብኮመንትን ድማ በፂሕና ኣሎ እምበኣር ንዑ ዝምልስ ኣብ ዝመጽእ ግዜ ሓዲስ መደብ ከነቕርበልኩም ኢና ነዚ ነዳልዎ መደባት ዝያዳ ምክትታል ክጥዕመኩም ኣብ ኩሉ ዘገድሶ ሰብ ድማ ክበጽሕ ምእንቲ ሳብስክራይብ ሼር ላይክ ክትገብሩ ብኽብሪ ንዕድም ክሳብ ዝመጽእ ግዜ ሰላም سلام كبرات تخاتاتلتي STV كمي كنيهم كمتي ياب زحالف مدبنا زحبرناكم نلومون مس قداي زيقنتن حدثتي حقتاتن زتحاز زسادركم لنا حطوتات كالنا قداسي زبلنايو توسختي حبريتاتاتن عدالينا لكم علينا سناي مكتتال نمدباتنا بقربا مكتتال كتعملكم انتي كم كل جزء سبسكرايب كتقبرون ناب كل خبات أحدما شير لايك كتقبرون نعدمكم أب زمت جزء منجست نروي أب كل تشحن إسران كلتن زتاعتات ومزلو استفالالو حدثتن زتام حايشون حقتات بفلاي دما أب سرارحا نايدحنا تقولعو محبر ويدما بارنا ريفورم زقبرون أب أقلقلوت عنا زتاعتات ومزلو حدثت حقتات
ሚኒስትሪ ትምህርቲ ዘተኣታትዎም ዘሎ ለውጥታት ብፍላይ ድማ ኣብ መውዓል ህፃናትን ሎነ ካሳን ዝተሓዝ ዝወፀ ሓደስቲ ሕግታት ካልእን ዝድህስስ መደባት ከነዳልወልነኩም ኢና እተን ሕቶታት እምበር ከም ዝስዕብ ይመስላ ተቐዳሚት ሕቶ ዜግነት ዝሓትት እቲ ስደተኛ ይመስለኒ ምክንያቱ ወዲ ሃገር ዜግነቱ ውሑስ ስለ ዝኾነ እቲ ንሸሞንተ ዓመት ዝተናውሓሉ ንስደተኛ ዶ ይኮነን ግን ከዓ ስደተኛ ኣብ 7ይ ዓመቱ ክሓትት ከም ዝኽእል ኣቦትኡ እዩ ዘሎ ትብል ኣለኻ ናይ ስደተኛ 7 ዓመት ኣቦትኡ እንድሕር ኣሎ ኮይኑ ናተይ ሕቶ እቲ ንሸሞንተ ዓመት ዝበሃል ዘሎ ንመን እዩ እቲ ካልኣይ ሕቶ ድማ እቶም 6 ዓመት ክሓቱ ዝኽእሉ መን እዮም እንድሕር ስደተኛ ሙሉእ ስራሕ ረኺቡ ንዓመት ሙሉእ ግብሪ እንተኸፊሉ ንዜግነት ዝሓትት እንድሕር ኮይኑ እቲ ኣብ 7 ዓመት ንዜግነት ዝሓትትከ እንዳተሓገዘ ዝነብር ድዩ ዋላ ስራሕ ዘይብሉ ድዩ ክቡር ሓወይ ኣስፋ ሓቢልካ እንተተቕርባ ንብዙሓት ምጠቐመት እብል ቀጽሎ ኣብ ስራሕካ ዓወት ይምነየልካ መልሲ ናይ ዚያሕቶ ቀዳማይ ነጥቢ ኣብ ሞንጎ ስደተኛታትን ወጻእተኛታትን ፍልልዩ ክንሪዮ ኣገዳሲ እዩ ስደተኛታት ክንብል ከለና ወይ ከዓ ኣሲል ሶከር ዝበሃል ኮይኑ ሓተት ተዕቕባ ኮይኖም ዳሕራይ ናይ ስደተኛ ወይ ከዓ ፍሊክትኒን ስታተስ ዝረኸቡ እዮም ወጻእተኛ ዝበሃል ግን ብሓፈሻ ብዝተፈላለዩ ምክንያት ከም ኣብነት ብስራሕ ብመርዓ ብትምህርቲ ወዘተ በዚ መንገድታት ኣቢሎም ናብ ኖርዌይ ዝኣትዉ እዮም እምበር እቲ ናይ 7 ዓመት ገደብ ግዜ ዝበሃል ዘሎ ንስደተኛታት እዩ እቲ 8 ዓመት ገደብ ግዜ ዝኸውን ዘሎ ድማ ንወጻእተኛታት እዩ 6 ዓመት ገደብ ግዜ ዝበሃል ዘሎ ድማ ንወጻእተኛ ይኹን ወይ ንስደተኛ ስራሕ ሃልይዎም እኹል ኣታዊ ሃልይዎም ግብሪ እናኸፈሉ ዝጸንሑ ሰባት ይኾናሉ ማለት እዩ እታ ካልእቲ ሕቶ ከምዚ ትመስል ንዝሃብካና ሓበሬታ የመስግን ሕቶይ ደረጃ ቋንቋ ክእለት ብዘይገድስ ጥራይ ኣብ ውሽጢ 6 ዓመት 1 ዓመት ግብሪ እናኸፈልካ ዝሰርሕካ ክትከውን ከለኻ ንዜግነት ከተመልክት ትኽእል ዶ ዝብል እዩ መልሲ 6 ዓመት ጌርካ እኹል ኣታዊ ሃሊካ ግና ካልኦት ቅጥዕታት ምዘይተማልእ ዜግነት ክትሓትት ኣይትኽእልን ኢኻ ብሓፂሩ እቲ ናይ ኣታዊ ቅጥዕን ካልኦትን ከተማልኦም ኣለካ እቶም ካልኦት ከተማልኦም ዘለካ ቋንቋ ኖርዌይ ስልጠና ወይ ከዓ ጉሸንት ኖሽክ ኦፕላሪ ኣቱ ደረጃ ናይ ምዝራብ ቋንቋ ኖሽክ ወይ ከዓ ኖሽክ ሙንትሊ ፖ ሚኒሙም ኒቮቱ ከምኡን ሕብረተሰባዊ መጽናዕቲ መርመራ ወይ ከዓ ዜግነት ምሕታት ዝውሰድ መርመራ ሳንፉን ስኩንስካፕ ፈተና ብኖሽክ ማለት እዩ ስታትስቡርገር ፕሮቨን ብኖሽክ ክትወስዶ ኣለካ እዚ ከም ዝሓለፍና መረጋገፂ ዶክመንት ሒዝና ምስቲ ናይ ኣታዊ ቅጥዕታት ካብ ስካተኢታትን ረኺብና ከነመልክት ንኽእል ኢና ሳልሳይ ሕቶ ከምዚ ዝስዕብ ይብል ክቡር ሓወይ ሕቶ ክሓተካ ደልየ ኣለኹ ኣታዊኻ ክንደይ ክኸውን ኣለዎ ማለት እዩ እቲ ስካት እንዳኸፈልካ ወይ ከዓ ግብሪ እናኸፈልካ ንዓመት ዝሰርሕካዮ ምስ እንኮላይ 3 ወርሒ እንተተሪፍካ ን6 ዓመት ክትመልእ ማለት እዩ ሶክ ክትገብር ትኽእል ዲኻ የቐኒየለይ መልሲ ብመሰረት ናይ ዩዲኢ ዌብሳይት ሰፊሩ ዘሎ 6 ዓመት ምስ ገበርካ ንዜግነት ከተመልክት ክትክእል 3 ዕፅፊ ናይቲ መባእታዊ ደሞዝ ዝበሃል ኣታዊኻ ክህልወካ ኣለዎ እቲ መባእታዊ ዝበሃል ዘሎ ብመሰረት ግንቦት 2021 ዝወፅእ ሕጊ 319,197 እዩ መልሲ ነታ ካልአይቲ ሕቶ ድማ ኣቐዲምካ ማለት 6 ዓመት ከይመላእኻ ሶክ ምስትገብር ምናልባት እቲ ጉዳይካ ቀልጢፉ እንተተራዩ ኣብዘይ ግዚኡ ኣመልኪቱ ተባሂልካ ክትንፀግ ትኽእል ኢኻ እዚ ማለት ግዜኻን ገንዘብካን እቲ ገንዘብ ዝበሃል ዘሎ 6,500 ክሮነር ማለት እዩ ክትከስር ትኽእል ኢኻ ዝበለፀ
ኣብ ግዜኻ ከተመልክት እዩ ብመጋቢት ሓድሽ ሕጊ ክጸድቕ እዩ ይበሃል ኣሎ ማለት እቲ ኣቱ ዝነበረ ናብ በኤን ከሰጋግሩ እዮም እንተ ደኣ ቪድሮጎን ወዲእኻ ይምልከተካ ድዩ እዚ ጠለባት ንጹር መዓልቲ እኳ እንተዘይተነግረ ካብ መጋቢት እንዳሓር ገለ ለውጥታት ክትግበር እዩ ብሓፈሻ 3 ለውጥታት እየን ዘለዋ ከምዚ ሰዕባየን ናይ ቋንቋ ደረጃ ናይ ምዝራብ ክእለት ከም ዝሓታት ዝበሎ ካብ ኣቱ ናብ በኤን ክሰጋገር እዩ እቲ ናይ ቋንቋ ስልጠና ወይ ከዓ ኖሽ ኮፕላሪንግ ወይ እውን ናይ ሕብረተሰብ ስነ ፍልጠት ሳንፉን ኩንስካብ ዝሕተት ዝነበረ ጠለብ ክተርፍ እዩ እቲ ናይ ቋንቋ ቀጥዒ ብዝተፈላለዩ ካብ ቁጽጽርካ ወጻእ ዝኾኑ ግላዊ ምኽንያታት ወይ ድማ ብሰንኪ ጥዕና ምኽንያት ተራእዩ ብቑዕ መረጋገጺ ምስ ዝቐርብ እቲ ኣመልካቲ ናይ ቋንቋ ደረጃ በኤን ከማልእ ኣየድልዮን እዩ እዚ ዝበሃል ዘሎ በኤን ምስ ካልኣይ ደረጃ ወይ ከዓ ቪድሮጎና ትምህርቲ ዝውሰድ ናይ ቋንቋ ትምህርቲ ማዕረ ምዃኑን ወይ ዘይምዃኑን ግን ኣይተነጸረን ዘሎ እታ ራብዒት ሕቶ ብኖሽክ ጽሒፉ ኣሎ ታክ bror jag vill spöra dig vis jag bodde 5 år i Norge och så jag bytte jobb för 3 år sedan jag må vänta 6 år እንታይ ዝብል ዘሎ ኣብ ኖርዌይ ን5 ዓመት እንተተቐሚጠ ስራሕ ድማ ቅድሚ 3 ዓመት እንተቐይረ 6 ዓመት ይኽጽበ ዘለኒ ይብል ኣሎ እቲ ዘገድስ ኣብታ 5 ዓመት ሰሪሕካን ዘይሰሪሕካን ይምበር እቲ ቅድሚኡ ዝነበረ ግዜ ስራሕ ነይርካ ይነበረካን ብዙሕ ዘገድስ ኣይኮነን ስለዝታ 5 ዓመት ግን ንሓደ ዓመት ሙሉእ ሰርሕካ ኮይንካ ንዓመት ሙሉእ ግብሪ ዝተኸፍለ እንተሃልዩ መረጋገፂ ከነመልክት ንኽእልና እታ ትቕፅል ሕቶ ከምዚ ትብል ኣነ ጥራዩ ኣታዊ ዘለኒ 6 ዓመት ምስ መላእኩ ኣነ ጥራይ ደየ ከመልክት ዝኽእል ወይስ ስድራይ እውን ምስ ሓቢሮም ከመልክቱ ይኽእሉ እዮም መልሲ እቲ እቶት ሃሊዎ ግቡእ ግብሪ እናኸፈለ ዝጸንሐ ሰብ ጥራይ ከመልክት ዝኽእል ግን መልሲ ምስ ረኸብካ ዜግነት ምስ ተቐበልካ ብድሕሪ ግዜ ንስኻ ዜጋ ብምዃንካ እቶም ካልኦት ምስ ግዜኦም ተጸቢዮም ከመልክቱ ይኽእሉ እዮም ናይ መወዳእታ ሕቶ ከምዚ ትብል ኣነ ኣብ ሽወደን ሰበይተይ ምስ ደቅና ግና ኣብ ኖርዌይ እያ ትቕመጥ ኣብዚ እዋን ስራሕ ረኺበ ይሰርሕ ኣለኹ ኣታዊ እውን ኣለኒ መንበር ፍቓድ ናይ ሽወደን ኣለኒ ዜግነት ግን የብለይን ኣብ ኖርዌይ ዜግነት ከመልክት ይኽእል ዶ ትብል እያ እታ ሓጻር መልሲ ናይዚ ኣይትከኣልን እያ እቲ ዜግነት ከመልክት ዝኽእል ኣብ ኖርዌይ ን6 ዓመት ወይ ልዕሊኡ ዝተቐመጠን ናይ ኖርዌይ መንበሪ ፍቓድ ዝጸንሖን ሰብ እኹል ኣታዊ ሃሊዎ ግብሪ ድማ ንመንግስቲ ኖርዌይ ከእቱ ዝጸንሐ ሰብ እያ ትምልከት ክቡራት ሰማዕትና ንሎሚ ዳልናልኩም ዝነበርና መደብ እዚ ዝተኸታተልኩም ነይሩ ኣብ ዝመጽእ ግዜ መንግስቲ ኖርዌይ ኣብ 2022 ዘተኣታትዎም ዘሎ ዝተፈላለዩ ሓደስቲን ዝተመሓየሹን ሕግታት ማለት ኣብ ኣሰራርሓ ናይ ድሕነት ቆልዑ ባርነቫርን ኣብ ኣገልግሎት ጥዕና ሚኒስትሪ ትምህርቲ ዘተኣታትዎም ዘለዎ ለውጥታት ብፍላይ ድማ ኣብ መውዓሊ ህፃናት ከምኡውን ልቓሕ ንትምህርቲ ወይ ከዓ ሎነ ካሳ ዝወፀ ሓደስቲ ሕግታትን ዝድህስስ መደብ ክህልወና እዩ ክሳብ ዝመጽእ ግዜ ሰላም ንዓኹም
ሰላምታና ይብጻሕኩም ክቡራት ተኸታተልቲ ከመይ ቀኒኹም ከምቲ ዝሓለፈ ግዜ ዝሓበርናኩም ሎሚ እውን ኣብ ኖርዌይ ዝወፁ ወይ ዝተመሓየሹ ሓደስቲ ሕግታት ብፍላይ ድማ ምስ ኣሰራርሓ ድሕነት ቆልዑ ማለት ባርነቫነት ለውጥታት ኣብ ኣሰራርሓ ናይ ልቓሕን ገንዘባዊ ሓገዝን ወይ ድማ ሎን ስቲፐንድ ካብ ሎነካሳ ዝወፀን ከምኡውን ለውጥታት ኣሰራርሓ ኣብ ሕክምና ዝምልከት ኣለና ምሳና ጽንሑ ኣገልግሎት ድሕነት ቆልዑ ማሕበር ባርነቫነ 7 ዓበይቲ ለውጥታት ኣብ ኣሰራርሑ ኣተኣታቲሎ እዚ ካብ ሓደ ጥሪ ጀሚሩ ኣብ ተግባር ዝወዓለ ሕግታት ንዓና ብቐጥታ ስለ ዝጸልወና ብጽሞና ንከታተሎ እዘን 7 ለውጥታት ዝበሃላ ዘለዋ እዘን ሰባየን ኣቐዲመ ግን ነቶም ሰብስክራይብ ዘይገበርኩም ክትገብሩን እቲ ንዝርኮ ሓበሬታ ድማ ንኻልኦት ዘገድሶም ሰባት ክባጽሑ ምእንቲ ላይክን ሼርን ክትገብሩ ንዕድም እተን ለውጥታት እምበኣር ከም ዝስዕባየን ምምሕዳራት ወይ ኮሙነታት ንድሕነት ቆልዑ ዝምልከት ጉዳይ ዝያዳ ሓላፍነት ክወስዳን ከም ዘለወን ካልኣይ መእለይቲ ስድራ ማለት ፎስተር ፋሚሊ ጥቡቕ ክትትል ክግበረሎም መባእታ ስልጠና ትምህርቲ ክወሃቦምን ሳልሳይ ንድሕነት ቆልዑ ተባሂሉ ብኣግኡ ወይ ድማ ብቁልጡፍ ጣልቃ ከኣቱን ንዘጋጥሞም ፀገማት ክገትኡን ምምሕዳር ሓላፍነት ከም ዘለዎም ራብዓይ ምምሕዳር ባርነቫነ ክመሓየሽ ሓምሻይ ሰራሕተኛታት ባርነቫን ደረጃ ትምህርታቶም ክውስኹን ኣብ 2031 ድማ እንተወሓደ ማስተርስ ዲግሪ ዘለዎም ክኾኑን ሻድሻይ ነቶም ኣብቲ ዓውዲ ትምህርቲ ዝስልጥኑ ዘለዉ ተምሃሮ ናይ ስራሕ ልምምድ ከጥሪ ተባሂሉ ኣብቲ ትካል ክሰርሑ ዝኣትዉ ዝግበረሎም ኣተኣላልያ ዝምልከት ለውጥታትን ሻብዓይ ሃይማኖታዊ ትካላት ምስ ናይ ድሕነት ቆልዑ ዝጻረር ኣካይዳ ወይ መርገጺ ምዝህልወን ብመንግስቲ ዝግበረለን ሓገዝ ደው ክብልን ጥቡቕ ቁፅፅር ከም ዝግበረለንን የፍልጥ ዝብል እዩ ናይዘን ነጥብታት ዝርዝር ቀፂሉ ክስዕብ እዩ ምምሕዳራት ኖርዌይ ንድሕነት ህፃናት ዝምልከት ጉዳያት ብፍላይ ድማ ኣብ ቀረብ ክኢላታትን ገንዘባዊ ሓላፍነትን ዝያዳ ክስከማ እዮም ዕላማ ናይዚ ለውጢ ብዙሓት ህፃናት ግቡእ ሓገዝ ኣብ ግቡእ ግዜ ክረኽቡ ኣለዎም ብዝብል ሓሳብ እዩ ተኣታትዩ ዘሎ እቶም ዝተወስዱ ቆልዑ ከኣሊ ተባሂሎም ዝምረፁ መእለይቲ ስድራ ወይ ድማ ፎስተር ፋሚሊ ጽኑዕ ዝኾነ ክትትል ክግበረሎም ተወሲኑሎ ብዘይካዚ እውን እቶም መእለይቲ ስድራ ክኾኑ ዝደልዩ መጀመርያ ናይ መባእታ ስልጠና ክወሃቦም ከም ዘለዎም ዘገድድ ሕጊ ተኣታቲሎ እዚ መባእታ ስልጠና ምስቲ ሃገራዊ ክኢላታት ዘቕረብዎ እማመ ዝሰማማዕ ክኸውን ኣለዎ ይብል ከም ዝፍለጥ እቶም ካብ ወለዶም ዝውሰዱ ህፃናት እቶም ከኣልዮም ተባሂሎም ዝምረፁ ስድራ ብዙሕ ግዜ ግቡእ ኣተኣላልያ ከም ዘይገብሩሎምን ኣብ ገለ እዋን ድማ ብዓመፅ ከም ዝኽሰሱን ይፍለጥ ኣብ ስቫልባርድ መእለይቲ ስድራ ከም ዘይፍቀድን እቶም ካብ ካልኦት ቦታታት ናብ ኖርዌይ ናብ ስቫልባርድ ዝኸዱ እውን እዚ ሕጊ ከም ዝምልከቶምን ተገሊጹ በዚ ሓደስቲ ሕግታት መሰረት እተን ምምሕዳራት ኣቐዲመን ኣብ ስድራ ቤታት ጣልቃ ከኣትዋን ንህፃናት ክከላኸላ እውን ከፍቅድ ሙሉእ ሓላፍነት ከሰክም እዩ እዚ ድማ በቲ ናይ ምምሕዳር ቆንስል ክምእከል እዩ ምምሕዳር ናይ ድሕነት ህፃናት ቆልዑ ባርነቫን ምምሕዳሩ ከሕይል ብቐዳምነት ከም ዝሰርሓሉ ኣፍሊጡ ዓላማ ናይዚ ምምሕዳራዊ ምምሕያሽ ዝካየድ ዘሎ እቲ ትካል ኣብ ኩለን ምምሕዳራት ምዕሩይ ዝኾነ ኣሰራርሓ ከተኣታቱ ክሕግዝ እዩ ሰራሕተኛታት ባርነቫን ማለት ናይ ድሕነት ኣገልግሎት ቆልዑ ካብ ጥሪ ሓደ ናይ ዝዓመታት ሒዙ ሓድሽ ቅጥዕታት ዝተኣታተወ መሰረት ሰራሕተኛታቱ እንተወሓደ ማስተርስ ዲግሪ ክህልዎም ወይ ድማ ንዑ ዝመስል ደረጃ ትምህርቲ ክህልዎም ኣለዎ ይብል እቶም ኣብዚ እዋን ኣብቲ ትካል ዝሰርሑ ዘለዉ ግን ነዚ ቅጥዒ ዘየማልኡ ሰባት ክሳብ ጥሪ 2031 ነዚ ብቕዓት ከማልእዎ ክግደዱ እዮም እቲ ዝተሞክርዎ ስራሕ ስልጠና ዝወሰድዎን ባችለር ዲግሪ እውን ተሃልይዎም ኣብ ትሕቲ ግምት ከም ዝኣቱ ድማ ሓቢሩሎ ብተወሳኺ ብዓውዲ ቆልዑ ድሕነት ዝመሃሩ ዘለዉ ተምሃሮ
ንልምምድ ስራሕ ኣብ ትሕቲ ምክትታል ሰራሕተኛታት ናይቲ ትካል ኮይኖም ኣብቲ ትካል ክሰርሑ ምዃኖም እዚ ድማ ግቡእ ብቕዓት ክህልዎም ክሕግዝ ምዃኑ ተገሊጹሎ። ናይ ሃይማኖት ማሕበራት ምስ እዚ ሕግታት ዝጻረር ንህፃናት ኣብ ሓደጋ ዘእቱ ኣቋም ዝህልወን መንግስታዊ ሓገዝ ዝግበረለን ዝነበረ ደው ክብልን እቲ ዝግበረለን ሓገዝ ድማ ክመልስኦ ክግደዳ ምዃንን ተገሊጹሎ። እዚ ድማ ንናይ ሃይማኖትን ዝተፈላለዩ ፊሎሶፊን ዝኽተላ ማሕበራት ንጹርን ዝተዳቐቐን ሓበሬታ ናብ መንግስቲ ከቕርባ ክግደዳ እየን። ሚኒስትሪ ትምህርትን ምርምርን ኣብ 2022 ሰለስተ ዓበይቲ ለውጥታት ኣብ ሕጋጋቱ ኣተኣታቲሎ። እተን ለውጥታት ገንዘባዊ ሓገዝ ነቶም ፍርቂ ግዜ ወይ ድማ ደልቲድ ብፍላይ ዝመሃሩ ተምሃሮ ዝውሃብ ናይ ግዜ ገደብ ዝነበረ ለውጥታት፣ ካብ ልቓሕ ናብ ሓገዝ ዝቕየር ዝነበረ ወይ ድማ ካብ ሎን ናብ ስቲፐንድ ምቅያር ዘሎ ለውጥታት፣ ነቶም ኣብ ወፃኢ ሃገር ክመሃሩ ዝገሹ ዝውሃብ ዝነበረ ብዝሒ ገንዘብ ለውጥታት ዝተኣታተወ እዩ። ለውጢ ቁጥሪ 1 ክሳብ ዝሓለፈ ዓመት ሎን ካሳ ን8 ዓመት ዝኸውን ንተምሃሮ ልቓሕን ናይ ገንዘብ ሓገዝን ሎን ስቲፐንድን ክወሃቡ ተፈቒድሎም ከም ዝጸንሐ ይፍለጥ። ኣብዚ ዓመት ግን ነቶም 480 ክረዲት ዝወስዱ ተምሃሮ ልቓሕ ናይ ገንዘብን ሓገዝን ሎንን ስቲፐንድን ማለት እዩ ክወስዱ ክፍቀዶም እዩ። እዚ ማለት ነቶም ፍርቂ እናተምሃሩ ፍርቂ ድማ እናሰርሑ ዝነብሩ ተምሃሮ ልቓሕን ናይ ገንዘብ ሓገዝን ሎንን ስቲፐንድ ንልዕሊ 8 ዓመት ክወስዱ ተፈቒድሎም ኣሎ። እቲ ካልኣይ ለውጢ ቅድሚ ሕጂ ልዕሊ ዕድመ ተምሃሮ ካልኣይ ደረጃ ወይ ድማ ቪድረጎነ ስኩል ፎር ቮክስነ ዝመሃሩ ዝነበሩ ተመሊሶም ነቲ ድሮ ተፈቲኖም ዝሓለፍዎን ዓውድታት ካልኣይ ግዜ ብምውሳድ ዝለዓለ ነጥቢ ድማ እንተምፂኦም እቲ ልቓሕ ማለት ሎን ዝነበረ ገንዘቦም ናብ ስቲፐንድ ይቕየረሎም ከም ዝነበረ ይፍለጥ። እዚ ተሪፉሎ ነቶም ነቲ ዓውዲ ድሮ ሓሊፎም ምኽነሶም ደጊሞም መርመራ ገይሮም ዝለዓለ ነጥቢ ዘምፅኡ ሰባት እቲ ልቓሕ ናብ ገንዘብ ወይ ድማ ናብ ሓገዝ ከም ዘይልወጥ እዚ ሓድሽ ሕጊ የረድእ። ሳልሳይ ለውጢ ነቶም ካብ ሃገር ወፃኢ ብምጋሽ ትምህርቶም ንዝተወሰነ ግዜ ዝቕጽሉ ሰባት ዝውሃብ ዝነበረ ናይ ገንዘብ ሓገዝ ወይ ድማ ስቲፐንድ ክጎድል ከም ዝኾነ የረድእ። በዚ ሓድሽ ሕጊ መሰረት እቲ ዝውሃብ ገንዘብ 65% ብልቓሕ ክኸውን ከሎ እቲ 35% ድማ ከም ሓገዝ ወይ ድማ ከም ስቲፐንድ ክኸውን እዩ። እዚ ነቶም ልዕሊ 6 ኣዋርሕ ኣብ ወፃኢ ሃገር ጌሾም ትምህርቶም ዝቕጽሉ ዝምልከት እዩ። እቲ ዝውሃብ ገንዘብ ብዝሑ እኳ እንተዘይተለወጠ ግን እቲ ብዝሒ ገንዘብ ብዝሒ ልቓሕን ብዝሒ ሓገዝን ሚእታዊት ለውጢ ተገይሩሉ ኣሎ። ናይ ፋርማሲ ኮሚቴ ነቲ ናይ መድሃኒት ዕዳጋ ውድድር ከማዕብለሉ ዝኽእል ኣሰራርሓ ከተኣታቱ ይዳሉ ኣሎ። ነዚ ድማ ዝያዳ ሓበሬታታት ኣብ ውድድር ዕዳጋ መድሃኒት ተሞክሮታትን ዳህሳስን የካይድ ከም ዘሎ ሓቢሩ። ነዚ ውድድር መሸጣ መድሃኒት ዘሳልጥን ዘውሕስን ሕግታት ብምሕንጻጽ ሓደስቲ ፍታሕ መድሃኒትን ቀረብን ምዕሩይ ዝኾነ ውድድርን ክህሉ ዘውሕስ ሕግታት እቲ ኮሚቴ የዳልሎ። ብመሰረት እዚ ኮሚቴ ሕግታት ብምቕያር ናይ ዕላማ ፖሊስታትን ውድድርን ከም መሓይሽ ከም ዘለዎ ሓቢሩ። በዚ ተኣሚሙ ዘሎ ኣካይዳ መሰረት ከም ኣብነት ናይ ኦንላይን ፋርማሲታት ክዝርጋሕን ሓደስቲ ቴክኖሎጂካዊ ኣሰራርሓ ክተኣታቶን እዩ። እዚ ናይ ምእካብ ሓበሬታን ኣረኣያን ዕላማ ነቲ ተመዲቡ ዘሎ ለውጥታት ትሕተ ቅርጺ ንኽዳሉ ዝሕግዝን እቲ ምእካብ ሓበሬታ ድማ ድሮ ዕለት 20 ታሕሳስ ከም ዝተዛዘመን ተሓቢሩ።
ክቡራት ተኸታተልትና ኣብዚ መጽእ ግዜ ንዓኹም የገድስ እዩ ዝበልናዮ ተመሳሳሊ መደብ ሒዝናልኩም ክንቀርብ ኢና ኣብ ዝሓለፈ ግዜ ዘቕረብናዮ ንናይ ዜግነት ኖርዌይ ምምልካት ዝቐረቡ ሓደስቲ ቅጥዕታት ዝምልከት ሕቶታት ክሳብ ሕጂ ይበጽሕና ኣሎ ኩሉ ሕቶታትኩም ኣኻኺብና ሓንቲ ካልኣይ ክፋል መደብ ከነዳልወልኩም ኢና እዚ ቻነልና ናብ ኩሉ ክባጽሕ ድማ ሰብስክራይብ ሼር ላይክ ምግባር ኣይንረስዕ እምበር ክሳብ ዝመጽእ ግዜ ሰላም ንኹላትና ካብ ታሪኽ ብዙሕና ንምሃር ኣብዚ እዋን ድማ ቅድሚ 80 ዓመት ኣቢሉ ዝተፈጸመ ታሪኽ ዝድገም ዘሎ እዩ ዝመስል ኣብ መፋርቕ 1920ታት ሒዙ መራሒ ናዚ ፓርቲ ከሎ ሂትለር ዓባይ ሃገረ ጀርመን ክምስርትን ብጽሩያት ዓሌት ዝበሎም ሰባት ክትመርሕን ከምኡውን ንዓለም ሙሉእ ክትገዝእ ምዃናን ይምድር እኳ እንተነበረ እተን ካልኦት ሃገራት ኤውሮጳ ግን ግዲ ኣይገበራሉን ኣብ 1933 ስልጣን ምስ ሓዘ ሂትለር ተቃላጢፉ ነቲ ቀዳማይ ውግእ ዓለም ዝተወስዶ መሬትን ንቼኮስሎቫኪያን ወሪሩ ተቆጻጺርዎን በዚ ዝተሰናበዳ ካልኦት ሃገራት ኤውሮጳ ዘይንጡፍ ወይ ድማ ፓሲቭ ግብረ መልሲየን ሂበናሉ እኳዳ በአንጻሩ ወራር ሂትለር ካብ ቼኮስሎቫኪያ ከይሓልፍ ብምፍራሕ ንሃገረን ከይወረን ምስ ሂትለር ክሰማምዓ ወሲነን ነቲ ብሙኒክ ፓክት ዝፍለጥ ስምምዕ እምበር ኣብ መንጎ ሂትለርን ብሪጣንያን ፈረንሳን ጣልያንን ተፈራሪሞምሉ ለምን ሩስያ ኣብ ልዕሊ ዩክሬን መጥቃዕቲ ከም ዘውርድ ደጋጊማ እኳ እንተሓበረት ዝበዝሕ ህዝቢ ኤውሮጳን መንግስታቶም ግን ናይ ፖለቲካዊ ሃልኪ ጥራይ መሲሎም ጸኒሑ መብዛሕትኡ ኣብ ኤውሮጳ ዝነብር ስደተኛ እውን እዚ ጉዳይ ከም ዘይምልከቱ ሓሲቡ መዓልታዊ መነባብሮ ጥራይ ዘገድሶውን ኣይተሳእነን ልክዕ ከምቲ ህዝቢ ፖላንድ ንወራር ሂትለር ተዛንዩ ዝጸንሐ ኣብዚ እዋን ድማ ዝበዝሕ ህዝቢ ዩክሬን ተዛንዩ ጸኒሑ ኣብዘን ዝሓለፋ መዓልታት ድማ እቲ ወራር ግብራዊ ኮይኑ ዝተረኽበ እቲ ህዝቢ ዝሓዘ ሒዙ ክሃድም ንገንዘብ ካብ ባንክታት ከውፅእ ነዳዲ ክዕድግን ብመኪናታት ኣቢሉ ናብ ካልኦት ሃገራት ክስደድን ሸበድበድ ክብል ተራእዩ ኣብዘን ዝሓለፋ 2 መዓልታት ጥራይ 100,000 ሰባት ተፈናቂሎም ከም ዘለው ይሕበር ኣሎ ኣብዚ እዋን ሰራዊት ሩስያ ናብ ርእሰ ከተማ ዩክሬን ኪየቭ ይምርሽ ከም ዘሎ ድማ ይግለጽ ኣሎ መንግስቲ ዩክሬን ውን ካብ 18 ክሳብ 30 ዓመቶም ደቂ ተባዕትዮ ሃገሮም ክከላኸሉ ምእንቲ ካብቲ ሃገር ከይወጹ ትእዛዝ መሓላሊፉሎ ሕጂ ውን ከምቲ ካልኦት ሃገራት ኤውሮጳ ንሂትለር ካብ ፖላንድ ከይሓልፍ ስምምዕ ዝፈረማ ሃገራት ምዕራብ ኣሜሪካ ሓዊስካ ንፑቲን ካብ ዩክሬን ከይሓልፍ የጠንቅቕ ኣለዋ
ኣብ ከምዚ ዘለናዮ ሓዋኹ ዝተፈላለዩ ሰባት ዝተፈላለዩ ግብረ መልሲ ድማ ክህቡ ንርኢ ኣለና። ገለ ሰባት ነቲ ዝወደቑ ዘለዉ ቁጠባ ኤውሮጳ ክምዝምዙ ኣብዚ እዋን ዶላራት ክገዝኡን ገንዘቦም ናብ ወርቂ ክቕይሩን ይጓይሉ። ገለ ድማ ብፍላይ ድማ እቶም ምስ ዩክሬን ዝዳበባ ሃገራት ዝነብሩ ሰባት ብኣግኡ ንስድሮምን ወለዶምን ናብ ውሑስ ሃገር ዝበልዎ ክሰድዎም ጀሚሮም ኣለዉ። ገለ ድማ ከምቲ ኣብ ዘበነ ሂትለር ዝነበረ ተሓሳስባ ሎሚ እውን ብምድጋም እዚ ኩናት ክሳብ ኣብዚ ኣይበፅሕን እዩ ብምባል ተዛንዩ መዓልታዊ ህይወቱ ተሚሉ ዝመርሕ ሰብ እውን ኣሎ። ሂትለር ነቲ ምስ ካልኦት ሃገራት ዝገበሮ ውዕል ድሕሪ ምጥዓሱ ኣብ 1940 ኣብ ውሽጢ ሓደ ዓመት ጥራይ ንሽወደን፣ ኖርዌይ፣ ዴንማርክ ብሓፈሻ ድማ ንመላእ ስካንዲኔቭያ ክጎብጠን ግዜ ኣይወሰደሉን። ኣብቲ እዋን እዘን መንግስታት ንህዝበን ይጠቅም እዩ ዝበልኦ ምክርታት ብዝተፈላለየ መንገዲ ዘርጊሐን ነይረን። ከምቲ ናይ ሽዑ ግዜ ሕጂ እውን እዘን መንግስታት ንህዝበን ይጠቅም እዩ ዝበልኦ ምክርታት ይዝርግሓ ኣለዋ። እምበር ከስ ገለ ካብቲ ምክርታት ዘቕርቦ ዘለዋን ገለ ድማ ናትና ሓዊስናን ኣቕሪብናልኩም ኣለና። ተኸታተሉ። መጀመርያ ልዕሊ ኩሉ ኩልና ከም ንሰማምዓሉ ክንጽሊ ኣለና። ከምቲ ሰማይን መሬትን ዝፈጠረ ኣምላኽ ነገስታት ዝሸይምን ነገስታት ዘውርድን ንሱ በዓሉ ስለ ዝኾነ ናብኡ ዝያዳ ክንጠብቕን ክንጽልን ኣለና። ከም ካልኣይ ምኽሪ ኣእምሮና ክነቅሕን ነቲ ዝበሃል ዘሎን መምርሕታት ካብ መንግስታት ዝወፅእን ብጽሞና ክንከታተል ይግባእ። እቲ ሳልሳይ ምኽሪ ግብራዊ ወይ ድማ ፕራክቲካል ኮይኑ ትማሊ መንግስቲ ሽወደን ድሮ ንህዝቡ ዘርጊሕዎን ዘሎ ምኽርታት ብዝርዝር ከነንብበን ኢና። ህዝቢ ሽወደን ኣብዚ እዋን ነዚ ኣብ ታሕቲ ተዘርዚሩ ዘሎ ንብረት ገዚኡ ኣብ ቤቱ ክኽዝን ኣዘኻኺሩሎ። ሽምዓታት፣ ዝተዓሸገ ባንን ከምኡ ዝኣመሰሉ ነገራትን፣ ዕሹጋት ምግብታት ከም ሳርዲን፣ ራቪዮሊ ዝኣመሰሉን፣ ብቕልጡፍ ዝበስል ዓይነት ፓስታን፣ ሩዝን፣ ጥሑን ድንሽ ሱፕን፣ ሓይሊ ዝህቡ ዝበሃሉ ብስናክ ዝፍለጡን፣ ብባትሪ ዝሰርሓ ሬድዮታት፣ ላምፓዲናታት፣ መደቀሲ ቦርሳታት ወይ ድማ ስሊፒንግ ባግ፣ ናይ መኪና መምልኢ ባትሪ ናይ ሞባይላት ቻርጀር፣ ኣገደስቲ ቁጥር ቴሌፎናት ኣብ ኖትቡክ መሓዝ፣ ከምኡ እውን ከም ኣጋጣሚ ኤሌክትሪክ እንተጠፍዩ ስድራ ሙሉእ ኣብ ሓደ ክፍሊ ክጸንሑን ካብ ገዝኦም ዘውፅእ ኩነታት ምስ ዝፍጠር ድማ መዕቆቢ ክረኽቡን ጽሩይ ማይ ክሰትይሉ ዝኽእሉ ቦታታትን ኣቐዲሞም ከስተብህሉን ዝብል ይርከብዎም። ኣብ ካልኣይ ውግእ ዓለም ከምዚ ዝበለ ሓበሬታ ኣብ ህዝቢ ኤውሮጳ ተዘርጊሑ ከም ዝነበረ ይፍለጥ። ኣብቲ ግዜ እቲ ሰራዊት ሂትለር ክሳብ ናብ ሃገሮም ዝመጾም ገለ ሰባት ሸለሊሎሞ ነይሮም። እቲ ዝዓበየ ትምኒትና እምበር ኩናት ከብቅዕን ህዝቢ ድማ ካብ ኣደዳ ሞትን ጥሜትን ከይከውን ምጽላይን ተስፋ ምግባርን እዩ። ንነገራት ክንገጥሞም ምስ ንግደድ ግን ከምዚ ዝበለ ሓበሬታ ንህይወትናን ንህይወት ደቅናን ኣገዳሲ እዩ። እዚ መልእኽቲ ነቶም ኣብ ጎረባብቲ ሃገረ ዩክሬን ዝቕመጡ ስደተኛታትን ብሓፈሻ ድማ ኣብ ሙሉእ ኤውሮጳ ዝነብሩ ወገናትናን ይባጻሕ። ኣምላኽ ሰላም የውርድ። ሰላም ክብራት ተኸታተልቲ ከመይ ቀኒኹም? ኣብዚ ሓድሽ መደብና ኤውሮጳ ከመይ ቀንያ ዝብል መደብና ዓበይቲ ዜና ማዕከናት ናይ ኤውሮጳ ሃገራት ክዝርግሑ ዝቐንያ ዜናታት ብፍላይ ድማ ንዓና ብቐጥታን ብተዘዋዋርን ኣብ መዓልታዊ ህይወትና ዝትንክፈና ሓበሬታታት ከነቕርበልኩም ኢና። ተኸታተሉ።
ንሎሚ ዳሊና لكم ዘለና ብዛዕባ ናይ ፑቲን ኒኩለራዊ ኣጽዋራት ሩስያ ክዳሎ ዝኣዘዞን ኣብ ኖርዌይ ጠፊኦም ዝተባህሉ ሰባት ሞይቶም ከም ዝተረኽቡን ኣብ ጀርመን ዘሎ ለውጥታት ናይ ምክልኻል ፖሊስታትን ኔዘርላንድስ ንመጀመርያ ግዜ ስደተኛታት ዩክሬን ዝተቐበለት ኤውሮጳዊት ሃገር ምዃናን ከምኡውን ስደተኛታት ዴንማርክ ዘማርሩሉ ዘለዉ ጉዳያት ክንዝርዝር ኢና ምሳና ጽንሑ ፕሬዚደንት ሩስያ ቭላድሚር ፑቲን ንወተሃደራቱ ምድላው ናይ ኒኩለር ኣጽዋራቱ ከዛይዱ ትእዛዝ መሓላሊፉ ብመሰረት ሮይተርስ እዚ ትእዛዝ ተመሓላለፈ ብሰንኪቲ ምዕራባውያን ሃገራት ዝተገብረሉ ቁጠባዊ ማዕቀብን ወተሃደራዊ ምትእትታው ካብ ምዕራባውያን ከይህሉ ስጋት ስለ ዝሓደሮ ምዃኑ ተሓቢሩ ኣብ ቴሌቪዥን ሃገሩ ኣቢሉ ዘመሓላለፎ ሓበሬታ ዓበይቲ መራሕቲ ውድብ ኔቶ ደፋር ዝኾነ ቃላት ኣብ ልዕሊና ወርዊሮም ድሕሪ ምባል ነዚ ዝተጠቕሰ ትእዛዝ ብንብኡ ከም ዘመሓላለፈ ተገሊጹሎ ብመሰረት ወተሃደራዊ ጀነራል ዮርገን ኤንፌንግ ምድላዋቶም ከሓይሉ ተጸዊዖም ዘለዉ ገታ ሓይልታት ካብ ሩስያ ተባሂሎም ዝፍለጡ ኮይኖም ናይ ኒኩለር ኣጽዋራት ሳብማሪናት ድብድብቲ ኣየራትን ናይ ሮቦት ወተሃደራትን ዘጠቓልሉ ምዃኖም ይፍለጥ ዮርገን ኤንፌንግ ቀጺሉ ፑቲን ጥዑይ ኣእምሮ ዘለዎ ክትብሎ ኣዝዩ ከቢድ እዩ ድሕሪ ምባሉ ናይ ሩስያ ሰረተ እምነት ነታ ሃገር ዝገጥማ ወተሃደራዊ ሽግር ብንኣሽቱ ኒኩለራዊ ኣጽዋራት ብምትኳስ ክትፈትሕ ዘፍቅድ ምዃኑ ጽሒፉሎ ይብል ቀጺሉ ከም ስነ ሓሳብ ነዚ ተጠቕሰ ፑቲን ምትእትታ ወተሃደራት ኔቶ ምዝህሉ ነዚ ኒኩለራዊ ኣጽዋር ከም ኣማራጺ ክወስዶ ከም ዝኽእል ሓቢሩ እዚ ከምዚ ኢሉ እንከሎ ሽወደን 5,000 ንታንክታት ክዕኑ ዝኽእል ተሰካሚ ሚሳይላት ንዩክሬን ክፍሊ ምክልኻል ሓገዝ ኣበርኪታ ሚኒስተር ናይታ ፔተር ሁልስቪስት ከም ዝሓበሮ ሽወደን ነዚ ዝበለ ሓገዝ ከተበርክት ምስ ስትራቴጂ ናይቲ ሃገር ዝሰማዕ ምዃኑን ብተወሳኺ ድማ 500 ሚልዮን ክሮነር ከተበርክት ምዃና ሓቢሩ ኤውሮጳዊ ሕብረት እውን እቲ ዩክሬን ዝግበር ዘሎ ወተሃደራዊ ሓገዝ በቲ ሕብረት ከም ዝድጎም ፕረሲደንት ናይቲ ሕብረት ኡርሱላ ሓቢራ ብተወሳኺ እውን ሓድሽ ቁጠባዊ ማዕቀብ ኣብ ልዕሊ ሩስያን ቤላሩስን ክትግበር ምዃኑ ሓቢራ ኣላ ኔዘርላንድስ ሎሚ መዓልቲ ኔዘርላንድስ እታ ቀዳመይቲ ኤውሮጳዊት ሃገር ስደተኛታት ዩክሬን ዝተቐበለት ሃገር ኮይናላ ክሳብ ሕጂ 50 ስደተኛታት ናብታ ሃገር ዝተቐበለት ኔዘርላንድስ ተወሳኺ ማዓስከር ስደተኛታት ተዳሉ ከም ዘላውን ሓቢራላ መንግስቲ ኖርዌይን ካልኦት ሃገራት እውን ስደተኛታት ካብ ዩክሬን ክቕበሉ ተዳልዮም ከም ዘለዉ ሓቢሮም ኣለዉ ክሳብ ሕጂ 60,000 ስደተኛታት ካብ ዩክሬን ናብ ፖላንድ ሰጊሮም ከም ዘለዉ ይፍለጥ ኖርዌይ ሓደ ወዲ 60 ዓመት ዕንፀይቲ ክቆርጽ ኢሉ ናብ ስቲክለስታድ ዝርከብ ጫካታት ምስ ወፀ ሞይቱ ከም ዝተረኽበ ፖሊስ ትሮንደላግ ሓቢሩ እቲ መዋቲ በቲ ክሕግዞ ዝተሰማምዕ ዓርኩ ከም ዝተረኽበን ሓደ ገረብ ኣብ ልዕሊኡ ወዲቑ ከም ዝረኸቦን ንፖሊስ እውን ሓቢሩ ነቲ ዝተጎድአ ሰብ ናብ ሆስፒታል ድሕሪ ምኻዱ ኣብ ከባቢ ሰዓት 1 ድሕሪ ቀትሪ ትማሊ ፖሊስ እቲ ሰብ ከም ዝሞተ ሓቢሮም ብተወሳኺ እውን ትማሊ ቀዳም ብፖሊስ ትሮንደላግ ጠፊኡ ተባሂሉ ክድለ ዝጸንሐ ወዲ 37 ዓመት ኬንት ኣርሊድ ኣብ ሩባ ፊዮርድጋታ ሞይቱ ከም ዝተረኽበ ተሓቢሩ ነቲ ዝጠፍአ ሰብ ምንዳይ ብስድራ ቤቱን ፈተውቱን ክድለ ከም ዝጸንሐን ድሮናትን ጀላቡን እውን ተዋፊረን ከም ዝነበራ ተገሊጹ ብመሰረት ፖሊስ እቲ ከባቢ እቲ ሰብ ከም ዝተቐትለ ከጠርጥሮም ዝኽእል ዝኾነ ምክንያት ከም ዘይብሎምን ግን ተኽእሎታት እንተሃልዩ ከጻርዩ ምዃኖም ሓቢሮም ኣለዉ ጀርመን ትማሊ ድሕሪ ቀትሪ ናይ ሩስያ ነፈርቲ ኣብ ክልል ኣየራታ ከይበራ ኣጠንቂቓ እዚ እገዳ ነተን ሰብኣዊ ሓገዛት ዘበርክታ ነፈርቲ ከም ዘመልከትን ካልኦት ሃገራት እውን ተመሳሳሊ ስጉምታት ይወስዳ ከም ዘለዋ ተገሊጹ እዚ ተባሂሉ ዘሎ እገዳ ን3 ኣዋርሕ ከም ዝጸንሕን ድሮውን ቡልጋርያ ፖላንድ ቼክ ሪፐብሊክ ስሎቬንያ ተመሳሳሊ እገዳ ኣብ ልዕሊ ነፈርቲ ሩስያ ኣንቢረን ከም ዘለዋ ይፍለጥ ቀዳሚ ሚኒስተር ጀርመን ቮልስ ኣብቲ ትማል ዘስማዕ መደረ ናይ ጀርመን ምክልኻልን ወፃኢ ጉዳያት ሃገርን ዓበይቲ ዝኾኑ ለውጥታት ከተኣታትው ምዃኖም ኣፍሊጡ ኣብቲ መደሪኡ ሰላም ኣብ ኤውሮጳ ክሳብ ዝምለስ ከነዕርፍ የብልናን ድሕሪ ምባሉ ኣብ ጎኒ ዩክሬን ብምዃን ከም ዝስለፍ ኣረጋጊጹ ከምኡ እውን ከምቲ ኣብዚ እዋን ጀርመን ካልኦት ሃገራት ሓገዝ ክትህብን ለውጥታት ናይ ፖሊሲ ወተሃደራዊ ኣሰራርሓን ክትቀይር ምዃና ሓቢሩሎ
بتوسخي اب جرمن تركب كتما كولونيا نتوم كابن نابن زمالالسو نبرت تختما زخون ناي مغعازيا مسالتي بإلكتريك سرحة ناي بحري أوتوبوسات زفلتا مراخب اب مصاي كم زجمر أفليتلو اتن ناي بحر أوتوبوسات اب تراينا زبحر روبا خمز سرحان صفحات التروبا 300 متر خمز خونن زفلت كوينو ازي روبازي نتا ختما اب كلتا خمز خفلان اتن جلابو بحر دما كابن نابن انتمالالسا حزب خمزة قلقلان حبيرلو ازي بروجكت زي بمنستري ترانسبورت مصنعات تخايدلون نخجمر دما قتليا مبراحتي توهيبولو دنمارك اب دنمارك زركبو سدتنياتات زوهابو منبر غزاوتي اب حماق كونتات زركب كوينو نختنبرلو عزيز شجر اذا دما يسب او اتحزاس سدتنياتات اب تحجر مخانو بمحدار دنمارك جن اتي حلافنت اتم سدتنياتات كوسدلو خمس غبان نسوم كم زبالاشون يزاربو اتي شنت بيت برسحات مرأي خمزه يبلو ابتني حوار كفلتات دما ترف مرف شجاراتاتن ناي انا تسوق القالن كم زران ابت محصب نفس دما ترسح ماي صنبلل كم زبلن እዚ ድማ ንስደተኛታት አሉታዊ ስነ ኩነት ይፈጥረሎም ከም ዘሎ አማሪሮም አቦ ወንበር ናይ ሰራሕተኛታትን ቢዝነስ ሓሳን ይልማዝ እቶም ስደተኛታት ሓላፍነት ክስምዖም ከም ዘለዎን በዓሎም ተወዳዲቦም እቲ ቦታኦም ከጽሪ ከም ዝግበኦምን ሓቢሩ እዚ አቦ ወንበር ሓሳን ይልማዝ ኣብቲ ከባቢና ተዛዋወረ ከሎ ኣብ ክሽነ ምስ በጽሐ ነቲ ዝረስሐ ፎርኖ ብምምልካት ኣብዚ ንደቅኻ መግቢ ምሰራሕ ካሎም ዶ ተባሂል ምስተሓተተ ኣይፋለይን ግን በዓለይ ከዓ መጽረኽዎ بدحريون مجبق سرح مخالكو أب جزايون فورني مسرسها بعليه زتريو زد ما جزاهميو سريت ما بحلناي قبل مليسو كبرات خطاتلتنا نلومي أدلنا لكم زنمرنا مدب إذا سمعكم ينيرو كموترو نا أوروبا حفش أو زيناتات مكتتال كتعمكم سبسكرايب شير لايك كتقورو نعدمكو بخالق مدوات أب كتال صاد نرحب سلام نخلنا سلام كبرات تخاطاتلتنا كمي تغنيو أبزي نوروي كمي كنيا زبل بروغرام نمبر زتفعلاليو أقدستي في التعامتات تاب نوروي نعنا بغتتان بتساوارن زتنكفو أرستات بملعل حابريتاتاتن زيناتاتن كنزرقه جميرنا لنا مكتتالكم نعدم أب كالأين مأكلين درجة أبيات تمرتات مالت جرون سكولن بيدرغونن كايت حسيبو زنبرة حجراو مرمرة تسريزو كمزلو مينستري تمرتي قليتسلو بعلت شعت لكاتيت بغيح بارتي زقرب إمام مسرت أتي أبتصديا غلتشان إسران كلتان كايت حسيبو زنبرة حجراو مرمرة بمخنيات كورونايو تسريزو زلو بمسرت أبال كيح بارتي هيجي باي إزي كورونا نخلت عامد كم زتصنحن أبز أوان دما زرقح كورونا زي معري بمخانو مسرت نتا مهارون ممهرانن ولدن وحسنت سلازيهب إزي مرمراك سرز زقربو أمامه بمنغستي تقبالنت سلازرخبه تسريزولو بمسرت منيستر تمرتي اتي ناي مأكلاين كالأين أبيات تمرتات مرمرا كوان تترفه أب كولجاتن يونيفرسيتاتن زكايد مرمراتات جن بتي استبحلو جزين كمتي زنبرون كقصل مخانو مينستري تمرتي قليتلو ازي هاجراو مرمرا أب كلتشحن إسران حدنون تسريزو خمز نبرة يذكر أبز اوان ازي حدش عينت كورونا مالت أوميكرون ازي تزرقيحو خمزلون كساب تمالي على عسرت لكاتيت تراي لعلي إسران 4 شح حدشتي كستاتات كم سترعي يفلت أب أسكوي
ኣብ ሓደ መንበሪ ህንፃ ባርዕ ብምፍጠሩ 15 ነበርቲ ናይቲ ህንፃ ተማዛቢሎም ሓደ ነባሪ ድማ ከም ዘይተረኽበ ተገሊጹ። ኣብዚ እዋን ፖሊስ ጠንቂ ናይቲ ባርዕ ንምፍላጥ መርመራ የካይድ ኣሎ። ጥቓ እቲ ህንፃ ዝርከቡ 3 ገዛውቲ እውን እቶም ነበርቲ ብሰንኪ ኣብቲ ከባቢ ዝተኸስተ ትኪ ክመዛበሉ ተገዲዶም ኣለዉ። ኣገልግሎት ድሕነት ቆልዑት ማለት ባርነቫነት ነቶም ብ2019 ውላዶም ሒዞም ናብ ትውልዲ ሃገሮም ድሕሪ ምኻዶም ን2 ዓመት ዝኣክል ድማ ናብ ኖርዌይ ከይተመልሱ ዝጸንሑ ወጻእተኛታት ወለዲ ጉዳዮም ናብ ቤት ፍርዲ ድሕሪ ምሕላፉ ናብ ቤት ፍርዲ ድማ ነቶም ወለዲ ንደቆም ናብ ኖርዌይ ክመልሱ ከም ዝወሰነ ተሓቢሩ። ብ2019 እቶም ወለዲ ባርነቫነት ነቶም 2 ኣመባእታ ቤት ትምህርቲ ዝመሃሩ ደቆም በቲ ማሕበር ክእለዩ ከም ክውሰዱ ከም ዝኽእሉ ሓበሬታ ድሕሪ ምርካቦም ድሕሪ ገለ ሰዓታት ካብ ኖርዌይ ወፂኦም ናብ ትውልዲ ሃገሮም ከም ዝተመልሱ ይዝከር። ብመሰረት በሪት ያኮብሰን ኣገልግሎት ድሕነት ቆልዑ ካብ ቀውዒ 2019 ኣትሒዙ ነቲ ጉዳይ ክከታተሉ ከም ዝጸንሐን እቲ ጉዳዮም ድማ ናብ ዞባዊ ምምሕዳር ኣገልግሎት ቆልዑ ከም ዘሕለፎን ክሳብ እቲ ውሳነ ዝብጽሕ ድማ እቶም ቆልዑ ብምምሕዳር ክእለዩ ከም ዝኾኑ ነቶም ስድራ መልእኽቲ ከም ሰደደሎም ሓቢራ። እቶም ወለዲ ግን ብኡንብኡ ካብ ኖርዌይ ወፂኦም ናብ ትውልዲ ሃገሮም ከም ዝገሹ ገሊጻ። ብድሕሪ እዚ ኣገልግሎት ድሕነት ቆልዑ ባርነቫነት ነቶም ቆልዑ ናብ ኖርዌይ ክምለሱ ዝኽእለሉ መንገዲ ምስቶም ወለዲ ክዘራረብ ዝገበሮ ፈተነ ከም ዘይተዓወተ ሓቢሩ። በዚ ድማ እቶም ህፃናት ብዘይ ሕጋዊ መንገዲ ተታሒዞም ከም ዘለዉ ንኽምለሱ ድማ ሓገዝ ድሕሪ ምሕታቱ እቲ ማሕበር ዘይተጸበዮ ዕንቅፋት ከም ዘጋጠሞ ሓቢሩ። እቲ ዕንቅፋት ዝተባህለ ድማ እቲ ብቡፍዲር ዝፍለጥ ዳይሬክቶሬት ናይ ህፃናትን መናእሰይን ስድራ ቤታት ማሕበር እዞም ህፃናት ብሕጋዊ መሰረት ካብ ሃገር ስለ ዝገሹ ብመሰረት ሄግ ኮንቬንሽን 1980 ናብ ኖርዌይ ክምለሱ ከገድዶም ከም ዘይክእል ተሓቢሮም። ብዝኾነ ግን ምምሕዳር ነድረፈሎ ነቲ ጉዳይ ናብ ዞባዊ ቆንስል ድሕሪ ምሕላፉ እቶም ወለዲ ይግባይ ከም ዝበሉን ግቡእ ፍርዳዊ መስርሕ ከም ዝተኻየደሉን ተገሊጹ። ቅድሚ ቁሩብ መዓልታት ድማ እቲ ቤት ፍርዲ ውሳነ ከም ዝሃበሉን ሽዑ እኳ እቶም ወለዲ ብሕጋዊ መሰረት ካብ ኖርዌይ እንተወፁ እቶም ቆልዑ ግን ካብ ኖርዌይ ወፃኢ ሃገር ክጸንሑ ክሕዝዎም ሕጋዊ ከም ዘይኮነ ወሲኑሎ። እዚ ድሕሪ እዚ ውሳነ እቲ ብቡፍዲር ዝፍለጥ ዳይሬክቶሬት ናይ ህፃናትን መናእሰይን ስድራን ማሕበር ካልኦት ተመሳሳሊ ጉዳይ ዘለዎም ስድራ ከም ዘለውን እዚ ውሳነ ድማ ብዙሕ ለውጥታት ከም ዘምጽእን ሓቢሩ። በዚ መሰረት እቶም ህፃናት ክሳብ ቀዋሚ መንበር ፍቓድ ኣብ ኖርዌይ ዝሃለዎምን ወለዲ ድማ ምስ ኣገልግሎት ድሕነት ቆልዑ ማለት ባርነቫን ጉዳይ ምስ ዝህልዎምን ንውላዶም ካብዚ ሃገር ወፃኢ ከጽንሕዎም ሕጋዊ ይኮነን። ጠበቓ ናይቶም ወለዲ እቶም ወለዲ ዝኾነ ዘይሕጋዊ ነገር ክሳብ ሕጂ ከም ዘይገበሩ እዩ ዝገልጽ። ኣብዚ ሰሙን ዝበዝሐ መምርሒ መኪና ፍቓድ ዝተመንጠለሉ ሰሙን ምዃኑ ፖሊስ ገሊጹ። ብመሰረት እቲ ዝወፀ ጸብጻብ ፖሊስ ን153 ዝተፈላለየ መኻይን ደው ምብባል መርመራ ከም ዝገበረለን ሓቢሩ። እተን መርመራ ዝተኻየደለን መኻይን ዓበይትን ንኣሽቱን ናይ ጽዕነት መኻይንን ንኣሽቱ መኻይንን ኣውቶቡሳትን ሞተር ብሽክለታታትን ደው ከም ዘበለን ገለ ዘወርቲ ናይ ኮፍ መበሊ መቐነት ከይኣሰሩ ገለ ድማ ቴሌፎን እናተዛረቡ ይዝውሩ ከም ዝጸንሑን ገለ እውን ዝተፈላለዩ ሕግታት ክማላእ ዘለዎ ከየማልኡ ከም ዝጸንሑን ሓቢሩ። ሓንቲ ናይ ጽዕነት መኪና ልዕሊ ዓቐን ሚዛን ጽዒና ስለ ዝተረኽበት እቲ ኣውቲስታ 42,000 ክሮነር ከም ዝተቐጽዐ ተሓቢሩ። ኣብ ክሮነስትዋ እውን ኣብ ጽርግያ E18 3 ሰባት መምርሒ መኪና ፍቓዶም ከም ዝተሓድጉን እዚ ድማ ኣብቲ 80 ኪሎ ሜትር ንሰዓት ብልዕሊ 118 ኪሎ ሜትር ንሰዓት ብምዝዋሮም እዩ። ኣብ ኦስውን 2 ሰባት ኣብ 4 ኪሎ ሜትር ንሰዓት ኣብ ዝወረሉ ቦታ ክሳብ 71 ኪሎ ሜትር ብምዝዋሮም መምርሒ መኪናኦም ተሓዲጎም ኣለዉ።
ኣብ ከባቢ ኦስኮር ቤት ትምህርቲ እውን 19 መኻይን ፖሊስ ደው ኣቢሉ ንዘወርቲ መጠንቀቕቲ ከም ዝሃበን ሓደ ሰብ ድማ ብዙሕ ግዜ ትራፊክ ሕጊ ብምጥሓስ መዝገብ ወይ ድማ ብሪክ ስለ ዝጸንሖ መምርሒ መኪና ፍቃዱ ከም ዝተመጠለን ተሓቢሩ ሓደ መራሕቲ ታክሲ እውን ብልዕሊ ዓቐን ናህሪ ንኻልእ መኪና ክቅድም ብምፍታኑ ብፖሊስ ደው ከም ዝበለን መምርሒ ፍቃዲ መኪንኡ ድማ ከም ዝተወስደን ተሓቢሩ ፖሊስ መራሕቲ መካይን ግቡእ ጥንቃቐ ክገብሩን ሕጊ ክህልውን ይተሓሳስብ ብዘይ ኣውቲስታ እትዝወር ኣውቶቡስ ኣብ ስታቫንገር ክትፍተን እያ እዛ ካብ ጥቅምቲ ኣትሒዛ ኣብ ፈተነ እትውዕል ተመዲቡላ ዘሎ ኣውቶቡስ 50 ተሳፈርቲ ክትሕዝ ከም ትኽእልን ንኽልተ ዓመታት ድማ ኣብ ፈተነ ኣገልግሎት ከም ትጸንሕን ተሓቢሩ بمسارات فوربردس ويب سايت إذا إلكتريكاويت أوتوبوس بناي تركي كامباني كارسان كم استسرحتن شمونت مترو كمت كم زلوان إسران حدن ونابر زحزت مخانان تجليتو أبزوان إذا أوتوبوس ناب جنانات موتسع أب فورس بيزنس بارك تفتن كم زلا تحبيرو كم زفلت هزباو ترانسبورت أجلجلوت نطفو تكالات كم زي إنزبالا أوتوبوسات تكيس لزيوتان نأجلجلوت ون حصرات سلازخوانان أزين كم زدليا يزحبر كبرات تخاتاتلتي سومناوي فتعامتات نروين كال إن استفالالي حبريتاتات بزي مربب سلنزركح نزيادة نمكتتال كتعمكم سابسكرايب كتقورن نخال قدما شير كتقورو لومن نزخاخر كساب زمت اكزي سنايكنا سلام كبرات تخاتاتلتنا كمي توعلو حجي دما UDI نزهبو أغلقلوت كفليت زملكت حدش حبريتا ألو تخاتاتلو UDI كاب تقري ألت حادة أتحيزو قبراوي زتا قبرو لو تتاتنا أغلقلوت كفليتات كمزي زسعبيو نزيقنت نمملكات أب غلتشحن إسران حدن حموشتشحن حموشتميتن نيرو كانت هنا أبزوان زجن 6500 مالت بشح كورونر وسيخلو بتمرتي مخنيات نمنبري فقاد زحاتو ورقاتهم زحدسون لعل 18 زائد ميوم دما كاب 4900 ناب 5900 وسيخلو بجزاء رأسهم ناتمولو مزنعتي كجبرو نابز حجر زموتو منبري فقاد نخرخبو ويكحدسو مستدليو 4900 زنبرة كمون 5900 وسيخلو نقوامي منبري فقاد ويدما permanent upholstery نلعلي 18 زائد ميوم كاب 4900 ناب 3800 وريدلو بنا أوروبا حبرت وعلى مسارات منبري فقط زحتو وورقتهم زحدسو سبات كاب 8400 كرونر ناب 9100 وسيخلو كمون مقعازي باسبورت وي رايسة بفيس تفلت ويون بجمروخ بكفلي جمروخ زوها بباسبورت وي اوتلاندينغز باس نلعلي 18 سبات كاب 300 كرونر ناب 400 كرونر وسيغلو كمون لك مقعازي باسبورت رايسة بفيس وي بكفلي جمروك زوها بأوتلاندينغز باس نتحت عدمة كاب 750 كرونر كفليت سلام كورات تخاتاتلتي STV كمي كأنيهم لومون نروي كمي كأنيا زبل مدب حيزنا لكم قريبنا لنا أبزينا لومي مدبنا نسرحتنياتاتن نسرحتن أب نروي زملكت حدثتي حقتات زوات أمامة حقتات كورونا فيروس نروين كونتاتون تمرتي زقوارتو تمهارو يونيفرسيتين كوليجاتن أب نروي وحزي سدتنياتات كاب يوكرينن أب أوسلو توين تمالي زقات أما فتامن كبوليس رخبنا تبتابن حيزنا لكم قريب دالنا مكتتالكم نقدم
ኣቐዲመ ግን እቶም ሳብስክራይብ ዘይገበርኩም ክትገብሩን ንመሓዝትኩም ኣብ ኖርዌይ ዝነብሩ ወይ እውን ካልኦት ቅዱሳት ክበጽሖም ድማ ላይክን ሼርን ክትገብሩ ብኽብሪ ንዕድም። መንግስቲ ኖርዌይ ሰራሕተኛታት 100% ስራሕ ክቁፀሩ ዘኽእል ሕጊ ንኽጸድቕ እማም ኣቕሪቡ። በዚ ሕጊ መሰረት ነቶም ብከፊል ሚእታዊት ወይ ድማ ደልቲድ ሰራሕተኛታት ክቆጽሩ ዝደልዩ ኣስራሕቲ ግቡእ ዶኩመንታት ከቕርቡ ከገድድ እዩ። እቶም ብከፊል ሚእታዊት ዝሰርሑ ሰራሕተኛታት እውን ናይ ተወሳኺ ግዜ ስራሕ ማለት ኤክስትራ ሽፍት ክወሃቦም ኣማራጺ መሰል እውን ከውህቦም እዩ። ሚኒስትሪ ናይ ሚኒስትሪ ዕዮ ሃዲያ ታጂክ 100% ስራሕ እቲ ዝጸንዐ ሕጊ ኖርዌይ ክኸውን እቶም ሰራሕተኛታት ድማ ብኸፊል ወይ ድማ ደልቲድ ክሰርሑ ዝደልዩ ኣገዳስነቱ ክረአ ከም ዝኾነን እያ ትሕብር። ኣብዚ እዋን ብኸፊል ስራሕ ምቁፃር ኣብ ንኣሽቱ ትካላት ዝተፈላለዩ ዓውድታትን ኣዝዩ ዝተለምደ ነገር ኮይኑ እዩ ዘሎ። ንኣብነት ኣብ መሸጣ ዝነጥፋ ትካላት ሓደ ካብ 3 ሰራሕተኛታቶም ብኸፊል ዝተቆፅሩ ሰራሕተኛታት እዮም። ኣብ ሆቴላትን ኣብያተ ምግብታትን ፍርቂ ሰራሕተኛታት ብኸፊል ዝተቆፅሩ እዮም። ኣብ ዓውዲ ጥዕና እውን ብ2020 ጸብጻብ መሰረት 70 ካሚቲ ብኸፊል ወይ ድማ ደልቲድ ዝሰርሑ እዮም። ናይ ሙሉእ ሚእታዊት ሰራሕተኛታት ማለት ፉልቲድ ምቁፃር ባህሊ ከነተኣታቱ ኣገዳሲ ምዃኑን ሰራሕተኛታት እውን ክነብረሉ ዘኽእሎም እኹል ደሞዝ ክረኽቡ ግቡእ ምዃኑን ተሳታፍነትን ውሕስነትን ከም ዝህቦም ብኸፊል ሚእታዊት ስራሕ ግና ደልቲድ ዋሕዲ ፍርያምነትን ዓቕሚ ሰብን ከምኡውን ዝወሓደ እቶትን ዝኸበደ መነባብሮን ሰራሕተኛታት ከም ዝህልዎም ከም ዝገብር ትገልጽ። ካብ 2012 ክሳብ 2020 ኣብ ዩኒቨርሲታትን ኮሌጃትን ኖርዌይ ዝተመዝገቡ ተምሃሮ እቶም 7 ካብ 10 ትምህርቶም ከም ዘቋርጹን ድሕሪ ድማ ዝተወሰነ ግዜ ፍርቆም ጥራይ ንትምህርቶም ክቕጽሉ ከም ዝትምለሱን SSB ክፍሊ ስታቲስቲካዊ ቢሮ ሓቢሩ። እዚ እቲ ዝጠፍአ ዕድል ቀርን እቶም ጀሚሮም ዘይወድኡ ድማ ውሕስነት ስራሕን ዝሓሸ ደሞዝ ናይ ምርካብ ዕድልን ከም ዝስእንዎን ማጅሊሳ ለቭሮግ ሓቢራ። ትማሊ ለይቲ ኣብ ቶየን ኦስሎ ብዙሕ ዝበሉ ካራታትን ሓፃውንን ዝሓዙ ሰባት እግርግር ከም ዝገበሩን ፖሊስ ኣብቲ ሰዓት 10:20 ናይ ለይቲ ግዜ ኣብ ትዊተር ዝሰርጎ ሓበሬታ ገሊጹ። ፖሊስ ኣብቲ ቦታ ተንቀሳቒሶም ምስ ገለ ሰባት ተዘራሪቦም ዝረኸቡ ሓበሬታ መሰረት ገለ ካብቶም ሰባት ሽጉጥ ዝሓዙውን ከም ዝነበሩ ተሓቢሩ። ፖሊስ ነቲ ካራታትን ሓፃውንን ከም ዝረኸቦን ሓንቲ መኪና ድማ ንኽትምርመር ከም ዝተወስደትን ሓቢሩ ኣሎ። ብተወሳኺ ግን ዝኾነ ጉድኣት ኣብ ሰባት ዝተመዝገበ ከም ዘየለ እቲ ሓበሬታ የረድእ። ኣብ ኖርዌይ ሕግታት ኮሮና ካብ ቀዳም ሰዓት 10 ጀሚሩ ሙሉእ ብምሉእ ተሰሪዙ ኣሎ። እዚ ማለት ምጥቃም መሸፈኒ ኣፍ 1 ሜትሮ ርሕቀትካ ምሕላው ምውሻብን ምንጻልን ዝብሉ ሕግታት ሙሉእ ብምሉእ ተሰሪዞም ኣለዉ። ገለገለ ሕግታት ግን ኣብ ሰሜን ኖርዌይ ትርከብ ስቫልባርድ ትበሃል ቦታ ንዝተወሰነ ግዜ ክጸንሕ እዩ። ሽዑ እኳ እዚ ሕግታት እንተተሰረዘ ሚኒስትሪ ጥዕና ግን ገለ ምኽርታት ንህዝቢ ኣመሓላሊፉ ኣሎ። ንሱ ድማ ኣእዳውካ ምሕጻብ ልምድን ክትስዕል ከለኻ ኣፍካ ምሽፋንን ጽቡቕ ባህሊ ብምዃኑ ክትግበር ከም ዘለዎን ክታበት መደባት ምክትታል ማለት ክኽተብ ዝግብኦ ሰብ ኣብ ግዜኡን ኣብ ሰዓቱን ክኽተብ ከም ዘለዎን ምልክታት ኮሮና እንተተራእካ ነብስኻ ባዕልኻ ክትምርምር ከም ዘለካን ናብ መውዓሊ ህፃናት ዝኸዱ ቆልዑ ናይ ኮሮና መርመራ ከም ዘየድልዮምን እዩ። እዚ ከምዚ ኢሉ እንከሎ ብኮሮና ተለኺፎም ኣብ ስራሕ ዘብከሩ ኣብ ሆስፒታላት ብሕማም ኮሮና ዓራት ዝሓዙን እናበዝሑ ይኸዱ ከም ዘለውን ዝረኸብናይ ጸብጻብ ይምልክት። ኣብዚ ዩክሬን ራሽያን ተፋጢጠናሉ ዘለዋ እዋን ዋሕዚ ስደተኛታት ካብ ዩክሬን ከይውሕዝ ይፍራሓሎ። ቪክቶር ኦርባን ዝተባህለ ናይ ሃንጋሪ ቀዳማይ ሚኒስተርን የመናዊ ሰልፊ መራሕን ሩስያ ንዩክሬን ተወሪራታ ብኣማይ ታሽሓት ዝቁፀሩ ስደተኛታት ናብ ኤውሮፓ ክውሕዝዮም ይብል። ፕሬሲደንት ጆ ባይደን እውን ሩስያ ንዩክሬን ድሕሪ ጽባሕ ማለት ዕለት 16 መጥቃዕቲ ክትፍንወላ ከም ትኽእል ገሊጹ ኣሎ።
ክቡራት ተኸታተልትና ኖርዌይ ከመይ ቀንያ ዝብል ፕሮግራምና ኣብዚ ዛዚምና ኣለና ኣብ ዝሓለፈ ግዜ ዜግነት ኖርዌይ ንምሓዝ ዝወፁ ሓደስቲ ቅጥዕታት ዘቕረበ መደብ ኣዳሊናልኩም ነርና ዝሰደድኩምልና ብዙሕ ዝበለ ሕቶታትን ብግልን ብኮመንትን ድማ በፂሕና ኣሎ እምበኣር ንዑ ዝምልስ ኣብ ዝመፅእ ግዜ ሓዲስ መደብ ከነቕርበልኩም ኢና ነዚ ነዳልዎ መደባት ዝያዳ ምክትታል ክጥዕመኩም ኣብ ኩሉ ዘገድሶ ሰብ ድማ ክበፅሕ ምእንቲ ሳብስክራይብ ሼር ላይክ ክትገብሩ ብክብሪ ንዕድም ክሳብ ዝመፅእ ግዜ ሰላም ሰላም ክቡራት ተኸታተልቲ ኤስቲቪ ከመይ ቀኒኹም ከምቲ ኣብ ዝሓለፈ መደብና ዝሓበርናኩም ንሎሚ እውን ምስ ጉዳይ ዜግነትን ሓደስቲ ሕግታትን ዝተሓዝ ዝሰደድኩምልና ሕቶታት ካልእን ኣገዳሲ ዝበልናዮ ተወሰኽቲ ሓበሬታታትን ኣዳሊናልኩም ኣለና ሰናይ ምክትታል ንመደባትና ብቐረባ ምክትታል ክጥዕመኩም ምእንቲ ከም ኩሉ ግዜ ሳብስክራይብ ክትገብሩን ናብ ኩሉ ክባፅሕ ድማ ሼር ላይክ ክትገብሩን ንዕድመኩም ኣብ ዝመፅእ ግዜ መንግስቲ ኖርዌይ ኣብ 2022 ዘተኣታትዎም ዘሎ ዝተፈላለዩ ሓደስትን ዝተመሓየሹን ሕግታት ብፍላይ ድማ ኣብ ኣሰራርሓ ናይ ድሕነት ቆልዑ ማሕበር ወይ ድማ ባርነቫና ሪፎርም ዝገበርዎን ኣብ ኣገልግሎት ጥዕና ዝተኣታተው ዘለዉ ሓደስቲ ሕግታት ሚኒስትሪ ትምህርቲ ዘተኣታትዎም ዘሎ ለውጥታት ብፍላይ ድማ ኣብ መውዓሊ ህፃናትን ሎነ ካሳን ዝተሓዝ ዝወፀ ሓደስቲ ሕግታት ካልእን ዝድህስስ መደባት ከነዳልወልነኩም ኢና እተን ሕቶታት እምበኣር ከም ዝስዕብ ይመስላ እታ ቀዳመይቲ ሕቶ ዜግነት ዝሓትት እቲ ስደተኛ ይመስለኒ ምክንያቱ ወዲ ሃገር ዜግነቱ ውሑድ ስለ ዝኾነ እቲ ን8 ዓመት ዝተናውሓሉ ንስደተኛ ዶ ይኮነን ግን ከዓ ስደተኛ ኣብ 7ይ ዓመቱ ክሓትት ከም ዝኽእል ኣቦትኡ እዩ ዘሎ ትብል ኣለኻ ናይ ስደተኛ 7 ዓመት ኣቦትኡ እንድሕር ኣሎ ኮይኑ ናተይ ሕቶ እቲ ን8 ዓመት ዝበሃል ዘሎ ንመን እዩ እቲ ካልኣይ ሕቶ ድማ እቶም 6 ዓመት ክሓቱ ዝኽእሉ መን እዮም እንድሕር ስደተኛ ሙሉእ ስራሕ ረኺቡ ንዓመት ሙሉእ ግብሪ እንተኸፊሉ ንዜግነት ዝሓትት እንድሕር ኮይኑ እቲ ኣብ 7 ዓመት ንዜግነት ዝሓትትከ እንዳተሓገዘ ዝነብር ድዩ ዋላ ስራሕ ዘይብሉ ድዩ ክቡር ሓወይ ኣስፋሕ ኣቢልካ እንተተቕርባ ንብዙሓት ምጠቐመት እብል ቀፅሎ ኣብ ስራሕካ ዓወት ይምነየልካ መልሲ ናይ ዚያሕቶ ቀዳማይ ነጥቢ ኣብ ሞንጎ ስደተኛታትን ወፃእተኛታትን ፍልልዩ ክንሪኦ ኣገዳሲ እዩ ስደተኛታት ክንብል ከለና ወይ ከዓ ኣሲል ሶከር ዝበሃል ኮይኑ ሓተት ተዕቑባ ኮይኖም ዳሕራይ ናይ ስደተኛ ወይ ከዓ ፍሊክትኒን ስታተስ ዝረኸቡ እዮም ወፃእተኛ ዝበሃል ግን ብሓፈሻ ብዝተፈላለዩ ምክንያት ከም ኣብነት ብስራሕ ብመርዓ ብትምህርቲ ወዘተ በዚ መንገድታት ኣቢሎም ናብ ኖርዌይ ዝኣትዉ እዮም እምበር እቲ ናይ 7 ዓመት ገደብ ግዜ ዝበሃል ዘሎ ንስደተኛታት እዩ እቲ 8 ዓመት ገደብ ግዜ ዝኸውን ዘሎ ድማ ንወፃእተኛታት እዩ 6 ዓመት ገደብ ግዜ ዝበሃል ዘሎ ድማ ንወፃእተኛ ይኹን ወይ ንስደተኛ ስራሕ ሃልይዎም እኹል ኣታዊ ሃልይዎም ግብሪ እናኸፈሉ ዝፀንሑ ሰባት ይኾናሉ ማለት እዩ እታ ካልእቲ ሕቶ ከምዚ ትመስል ንዝሃብካና ሓበሬታ የመስግን ሕቶይ
درجة قنقوا خلت بزي قدس تراي أوشت 6 عامت حاد عامت قبري إنا خفلك السرح كاختكون كلاها نزيقنت كتملكت تخيلدو زبليو ملسي 6 عامت جيركا أخلاتاوي حاليكا قنا كالوت قطعتات مزي تمالئ زيقنت كتحتت أي تخيلنيها بحاتيرو اتي ناي أتاو قطعين كالوتن كتمالؤم ألكا توم كالوت كتمالؤم زلكا ቋንቋ ኖርዌይ ስልጠና ወይ ከዓ ጉሸንት ኖሽክ ኦፕላሪ አቱ ደረጃ ናይ ምዝራብ ቋንቋ ኖሽክ ወይ ከዓ ኖሽክ ሙንትሊ ፖ ሚኒሙም ኒቮቱ ከምኡን ሕብረተሰባዊ መጽናዕቲ መርመራ ወይ ከዓ ዜግነት ምሕታት ዝውሰድ መርመራ ሳንፉን ስኩንስካፕ ፈተና ብኖሽክ ማለት እዩ ስታትስቡርገር ፕሮቨን ብኖሽክ ትወስደለካ እዚ ከም ዝሓለፍና መረጋገጽ ዶክመንት ሒዝና ምስቲ ናይ ኣታው ቅጥዕታት ካብ ስካትኢታት ረኺብና ከነመልክት ንኽእል ኢና ሳልሳይ ሕቶ ከምዚ ዝስዕብ ይብል ክቡር ሓወይ ሕቶ ክሓተካ ደልየ ኣለኹ ኣታዊኻ ክንደይ ክኸውን ኣለዎ ማለት እዩ እቲ ስካት እንዳኸፈልካ ወይ ከዓ ግብሪ እንዳኸፈልካ ንዓመት ዝሰርሕካዮ ምስ እንኮላይ 3 ወርሒ እንተተሪፍካ ን6 ዓመት ክትመልእ ማለት እዩ ሶክ ክትገብር ትኽእል ዲኻ የቐንየለይ መልሲ ብመሰረት ናይ ዩዲኢ ዌብሳይት ሰፊሩ ዘሎ 6 ዓመት ምስ ገበርካ ንዜግነት ከተመልክት ክትክእል 3 ዕፅፊ ናይቲ መባእታዊ ደሞዝ ዝበሃል ኣታዊኻ ክህልወካ ኣለዎ እቲ መባእታዊ ዝበሃል ዘሎ ብመሰረት ግንቦት 2021 ዝወፅእ ሕጊ 319,197 እዩ መልሲ ነታ ካልአይቲ ሕቶ ድማ ኣቐዲምካ ማለት 6 ዓመት ከይመላእኻ ሶክ ምስትገብር ምናልባት እቲ ጉዳይካ ቀልጢፉ እንተተራዩ ኣብዘይ ግዚኡ ኣመልኪቱ ተባሂልካ ክትንፀግ ትኽእል ኢኻ እዚ ማለት ግዜኻን ገንዘብካን እቲ ገንዘብ ዝበሃል ዘሎ 6,500 ክሮነር ማለት እዩ ክትከስር ትኽእል ኢኻ ዝበለፀ ኣብ ግዜኻ ከተመልክት እዩ ብመጋቢት ሓድሽ ሕጊ ክጸድቕ እዩ ይበሃል ኣሎ ማለት እቲ ኣቱ ዝነበረ ናብ በኤን ከሰጋግሩ እዮም እንተዳ ቪድሮጎን ወዲእኻ ይምልከተካ ድዩ እዚ ጠለባት ንጹር መዓልቲ እኳ እንተዘይተነግረ ካብ መጋቢት እንዳሓር ገለ ለውጥታት ክትግበር እዩ ብሓፈሻ 3 ለውጥታት እየን ዘለዋ ከም ዝስዕባየን ናይ ቋንቋ ደረጃ ናይ ምዝራብ ክእለት ከም ዝሓታት ዝበሎ ካብ ኣቱ ናብ በኤን ክሰጋገር እዩ እቲ ናይ ቋንቋ ስልጠና ወይ ከዓ ኖሽክ ኦፕላሪንግ ወይ እውን ናይ ሕብረተሰብ ስነ ፍልጠት ሳንፉን ኩንስካፕ ዝሕተት ዝነበረ ጠለብ ክተርፍ እዩ እቲ ናይ ቋንቋ ቀጥዒ ብዝተፈላለዩ ካብ ቁጽጽርካ ወፃእ ዝኾኑ ግላዊ ምኽንያታት ወይ ድማ ብሰንኪ ጥዕና ምኽንያት ተራእዩ ብቑዕ መረጋገፂ ምስ ዝቐርብ እቲ ኣመልካቲ ናይ ቋንቋ ደረጃ በኤን ከማልእ ኣየድልዮን እዩ እዚ ዝበሃል ዘሎ በኤን ምስ ካልኣይ ደረጃ ወይ ከዓ ቪድሮጎና ትምህርቲ ዝውሰድ ናይ ቋንቋ ትምህርቲ ማዕረ ምዃኑን ወይ ዘይምዃኑን ግን ኣይተነፀረን ዘሎ እታ ራብዒት ሕቶ ብኖሽክ ጽሒፋሉ ታክ bror jag vill spöra dig vis jag bodde 5 år i Norge och så jag bytte jobb för 3 år sedan jag må vänta 6 år ታይዙል ዘሎ ኣብ ኖርዌይ ን5 ዓመት እንተተቐሚጠ ስራሕ ድማ ቅድሚ 3 ዓመት እንተቐይረ 6 ዓመት ይኽጽበ ዘለኒ ይብላሎ እቲ ዘገድስ ኣብታ 5 ዓመት ሰሪሕካን ዘይሰሪሕካን ይምበር እቲ ቅድሚኡ ዝነበረ ግዜ ስራሕ ነይርካ ይነበረካን ብዙሕ ዘገድስ ኣይኮነን ስለዚ ታ 5 ዓመት ግን ንሓደ ዓመት ሙሉእ سرحك أخوينك عمت مول قبرست خفل أنت هالي مرقاقتي خلنا ملكت نغيلنا تاتغط الحتو كم زي تبل
أنا ترايو أتاوي زلني شدشت عامت مس ملاكو أنا تراي دي كملكت زخيل ويس سدرايون مسحابيرم كملكت يخوليم ملسي اتي اتوت حليو قبو قبري ناغفل ازت أنا حسب تراي كملكت زخيل جن ملسي مسرغبكا زي قندت مستقبلكا بدحري جيزي نسخا زي قاب موهانكا اتهم كالوت مس جيزيهم تتصبيهم كملكت يخوليم ناي مود أتحطو خمزي تبل أنا أب شوادن سبيتي مصدق ناقنا أب نروي إيا تقمت أبزي إوان سرح رخيبة يسرح اللخو أتاوون علاني منبر فقد ناي شوادن علاني زي قنات قن يبلين أب نروي زي قنات كملكت يغلدو تبلع إتا حتى ملسي نايزي أي تكالنيا إتي زيجنات كملكت زخيل أب نروي نشدشت عمت وي لعليو استقمتن ناي نروي منبري فقاد زتصن حنسب أخل أتاو هاليو قبر دمان منغست نروي كأتو زتصن حسابات ملكت كبرات سمعتنا نلومي دالنا لكم زنورنا مدب إز استخاطات لكم ينيرو أبزمت إكزيه منغست نروي أب كلتاشان إسران كلتن زتاعتاتوهم زلو استفالاليو حدستين زتام حايشن حقتات مالتا بسارة رحانا يدهنت قولعو بارنفارن أبا قلقلوت تعنا منيستري تمرتي زتاعتاتوهم زلو لوطتات بفلاي دما أب موعاله تانات كمون لقاح نتمرتي ويكا اللون كاسا زوات حدستي حقتاتن زدهسس مدب كلوناي كساب زمت إكزي سلام نعخم سلامتنا يبصحكم كبرات تخاطاتلتي كما يكنيهم كمتي زحلفه غزي زحبرناكم لومون اب نروي زوصو وي زتمحايشو حدستي حقتات بفلاي دما مس اسرارحا دحنت قلعو مالت بارنفانت لوطتا بسرارحا ناي لقاحن ገንዘባዊ حاجزن وي دما لون ستيبند كابلو نكاسا زوصن كمون لوطتا تسرارحا اب حكمنا زملكت علنا سنه صنحو أقلقلوت دهنت قلعو محبر بارنفانا شوعتا عبيتي لوطتات أب سرارحو أتأتاتي لو إزي كاب حدا تري جميرو أب تكبر زوعال حقتات نعنا بقطتا سلازت الونا بتمونا نكتات اللو إذن شوعات لوطتات سباهلا زلوا إذن سابين أغدي مجن نتم سبسكرايب زي قبركم كتقبرون اتنزركو حبريتا دمان خالقوت زقدسوم سوات كبات صحم انتي لايكن شيرين كتقبرو نقدم اتن لوطتات مبار كمز سعبين بمحدارات وي كومنتات ندحنت كل زملكت قداي زيادة حلافنت كوستان كمزلون كالاي مقليتي سدرا مالت فوستر فاميلي طبق كتتلك قبرلهم مبعتها سلطنات مشتخوها بمن سالساي ندحنت قلعو تباهلو بأقو ويدما بقلتوف طالقا خاطون زقاتهم تقامات كغوتون ممحدار حلفنت كمزلون رابعي ممحدار بارنفارنا كمحايش حمشاي سرحتنياتات بارنفارن درجات مرتاتهم كوسخون عاب كلتاشان سالاسان حدن دما انتو حدا ماسترس ديجري زلوهم كخونون شادشاي نتم أبتا عودة مرتيز سلطنو زلو تمهارو ناي سرح لممد كتري تباهلو أبتا تكالك سرحو زاعتو زقبر لهم أتألاليا زملكت لو تتاتن شابعي هايمانوتاو تكالات مسناي دحنت قلعو زتصارر أكايدا وي مرقتي مزهلوان بمنغستي زقبر لن حاجز دو كبلن طبو قطصر كم زقبر لنن يفلت زبليو
ናይዘን ነጥብታት ዝርዝር ቀፂሉ ክስዕብ እዩ መምሕዳራት ኖርዌይ ንድሕነት ህፃናት ዝምልከት ጉዳያት ብፍላይ ድማ ኣብ ቀረብ ክኢላታትን ገንዘባዊ ሓላፍነትን ዝያዳ ክስከማ እዮም ዕላማ ናይዚ ለውጢ ብዙሓት ህፃናት ግቡእ ሓገዝ ኣብ ግቡእ ግዜ ክረኽቡ ኣለዎም ብዝብል ሓሳብ እዩ ተኣታትዩ ዘሎ እቶም ዝተወስዱ ቆልዑ ከኣሊ ተባሂሎም ዝምረፁ መእለይቲ ስድራ ወይ ድማ ፎስተር ፋሚሊ ጽኑዕ ዝኾነ ክትትል ክግበረሎም ተወሲኑ ኣሎ ብዘይካዚ እውን እቶም መእለይቲ ስድራ ክኾኑ ዝደልዩ መጀመርያ ናይ መባእታ ስልጠና ክወሃቦም ከም ዘለዎም ዘገድድ ሕጊ ተኣታትዩ ኣሎ እዚ መባእታ ስልጠና ምስቲ ሃገራዊ ክኢላታት ዘቕረብዎ እማመ ዝሰማማዕ ክኸውን ኣለዎ ይብል ከም ዝፍለጥ እቶም ካብ ወለዶም ዝውሰዱ ህፃናት እቶም ከኣልዮም ተባሂሎም ዝምረፁ ስድራ ብዙሕ ግዜ ግቡእ ኣተኣላልያ ከም ዘይገብሩሎምን ኣብ ገለ እዋን ድማ ብዓመፅ ከም ዝኽሰሱን ይፍለጥ ኣብ ስቫልባርድ መእለይቲ ስድራ ከም ዘይፍቀድን እቶም ካብ ካልኦት ቦታታት ናብ ኖርዌይ ናብ ስቫልባርድ ዝኸዱውን እዚ ሕጊ ከም ዝምልከቶምን ተገሊጹ በዚ ሓደስቲ ሕግታት መሰረት እተን መምሕዳራት ኣቐዲመን ኣብ ስድራ ቤታት ጣልቃ ክኣትዋን ንህፃናት ክከላኸላውን ከፍቅድ ሙሉእ ሓላፍነት ከሰክም እዩ እዚ ድማ በቲ ናይ ምምሕዳር ቆንስል ክምእከል እዩ ምምሕዳር ናይ ድሕነት ህፃናት ቆልዑ ባርነባን ምምሕዳሩ ከሕይል ብቐዳምነት ከም ዝስርሓሉ ኣፍሊጡ ዕላማ ናይዚ ምምሕዳራዊ ምምሕያሽ ዝካየድ ዘሎ እቲ ትካል ኣብ ኩለን ምምሕዳራት ምዕሩይ ዝኾነ ኣሰራርሓ ከተኣታቱ ክሕግዝ እዩ ሰራሕተኛታት ባርነባን ማለት ናይ ድሕነት ኣገልግሎት ቆልዑ ካብ ጥሪ ሓደ ናይዚ ዓመታት ሒዙ ሓድሽ ቅጥዕታት ዘተኣታትዎ መሰረት ሰራሕተኛታቱ እንተወሓደ ማስተርስ ዲግሪ ክህልዎም ወይ ድማ ንዑ ዝመስል ደረጃ ትምህርቲ ክህልዎም ኣለዎ ይብል እቶም ኣብዚ እዋን ኣብቲ ትካል ዝሰርሑ ዘለዉ ግን ነዚ ቅጥዒ ዘየማልኡ ሰባት ክሳብ ጥሪ 2031 ነዚ ብቕዓት ከማልእዎ ክግደዱ እዮም እቲ ዝተሞክርዎ ስራሕ ስልጠና ዝወሰድዎን ባችለር ዲግሪ እውን ተሃልይዎም ኣብ ትሕቲ ግምት ከም ዝኣቱ ድማ ሓቢሩ ኣሎ ብተወሳኺ ብዓውዲ ቆልዑ ድሕነት ዝመሃሩ ዘለዉ ተምሃሮ ንልምምድ ስራሕ ኣብ ትሕቲ ምክትታል ሰራሕተኛታት ናይቲ ትካል ኮይኖም ኣብቲ ትካል ክሰርሑ ምዃኖም እዚ ድማ ግቡእ ብቕዓት ክህልዎም ክሕግዝ ምዃኑ ተገሊጹ ኣሎ ናይ ሃይማኖት ማሕበራት ምስ እዚ ሕግታት ዝጻረር ንህፃናት ኣብ ሓደጋ ዘእቱ ኣቋም ዝህልወን መንግስታዊ ሓገዝ ዝግበረለን ዝነበረ ደው ክብልን እቲ ዝግበረለን ሓገዝ ድማ ክመልስኦ ክግደዳ ምዃነን ተገሊጹ ኣሎ እዚ ድማ ንናይ ሃይማኖትን ዝተፈላለዩ ፊሎሶፊን ዝኽተላ ማሕበራት ንጹርን ዝተዳቐቐን ሓበሬታ ናብ መንግስቲ ከቕርባ ክግደዳ እየን ሚኒስትሪ ትምህርትን ምርምርን ኣብ 2022 ሰለስተ ዓበይቲ ለውጥታት ኣብ ሕጋጋቱ ኣተኣታትዩ ኣሎ እተን ለውጥታት ገንዘባዊ ሓገዝ ነቶም ፍርቂ ግዜ ወይ ድማ ደልቲድ ብፍላይ ዝመሃሩ ተምሃሮ ዝውሃብ ናይ ግዜ ገደብ ዝነበረ ለውጥታት ካብ ልቓሕ ናብ ሓገዝ ዝቕየር ዝነበረ ወይ ድማ ካብ ሎን ናብ ስቲፐንድ ምቅያር ዘለዎ ለውጥታት ነቶም ኣብ ወፃኢ ሃገር ክመሃሩ ዝገሹ ዝውሃብ ዝነበረ ብዝሒ ገንዘብ ለውጥታት ዝተኣታትወ እዩ ለውጥ ቁጥሪ 1 ክሳብ ዝሓለፈ ዓመት ሎን ካሳ ን8 ዓመት ዝኸውን ንተምሃሮ ልቓሕን ናይ ገንዘብ ሓገዝን ሎን ስቲፐንድን ክወሃቡ ተፈቒድሎም ከም ዝጸንሐ ይፍለጥ ኣብዚ ዓመት ግን ነቶም 480 ክሬዲት ዝወስዱ ተምሃሮ ልቓሕ ናይ ገንዘብን ሓገዝን ሎንን ስቲፐንድን ማለት እዩ ክወስዱ ክፍቀዶም እዩ እዚ ማለት ነቶም ፍርቂ እናተምሃሩ ፍርቂ ድማ እናሰርሑ ዝነብሩ ተምሃሮ ልቓሕን ናይ ገንዘብ ሓገዝን ሎንን ስቲፐንድ ንልዕሊ 8 ዓመት ክወስዱ ተፈቒድሎም ኣሎ እቲ ካልኣይ ለውጢ ቅድሚ ሕጂ ልዕሊ ዕድመ ተምሃሮ ካልኣይ ደረጃ ወይ ድማ ቪድረጎነ ስኩል ፎር ቮክስነ ዝመሃሩ ዝነበሩ ተመሊሶም ነቲ ድሮ ተፈቲኖም ዝሓለፍዎን ዓውድታት ካልኣይ ግዜ ብምውሳድ
ዝለዓለ ነጥቢ ድማ እንተምፅኦም እቲ ልቓሕ ማለት ሎን ዝነበረ ገንዘቦም ናብ ስቲፐንድ ይቕየረሎም ከም ዝነበረ ይፍለጥ። እዚ ተሪፉሎ ነቶም ነቲ ዓውዲ ድሮ ሓሊፎም ክነሶም ደጊሞም መርመራ ገይሮም ዝለዓለ ነጥቢ ዘምፅኡ ሰባት እቲ ልቓሕ ናብ ገንዘብ ወይ ድማ ናብ ሓገዝ ከም ዘይልወጥ እዚ ሓድሽ ሕጊ የረድእ። ሳልሳይ ለውጢ ነቶም ካብ ሃገር ወፃኢ ብምጋሽ ትምህርቶም ንዝተወሰነ ግዜ ዝቕፅሉ ሰባት ዝወሃብ ዝነበረ ናይ ገንዘብ ሓገዝ ወይ ድማ ስቲፐንድ ክጎድል ከም ዝኾነ የረድእ። በዚ ሓድሽ ሕጊ መሰረት እቲ ዝወሃብ ገንዘብ 65% ብልቓሕ ክኸውን ከሎ እቲ 35% ድማ ከም ሓገዝ ወይ ድማ ከም ስቲፐንድ ክኸውን እዩ። እዚ ነቶም ልዕሊ 6 ኣዋርሕ ኣብ ወፃኢ ሃገር ጌሾም ትምህርቶም ዝቕፅሉ ዝምልከት እዩ። እቲ ዝወሃብ ገንዘብ ብዝሑ እኳ እንተዘይተለወጠ ግን እቲ ብዝሒ ገንዘብ ብዝሒ ልቓሕን ብዝሒ ሓገዝን ሚእታዊት ለውጢ ተገይሩሉ ኣሎ። ናይ ፋርማሲ ኮሚቴ ነቲ ናይ መድሃኒት ዕዳጋ ውድድር ከማዕብለሉ ዝኽእል ኣሰራርሓ ከተኣታቱ ይዳሉ ኣሎ። ነዚ ድማ ዝያዳ ሓበሬታታት ኣብ ውድድር ዕዳጋ መድሃኒት ተሞክሮታትን ዳህሳስን የካይድ ከም ዘሎ ሓቢሩ። ነዚ ውድድር መሸጣ መድሃኒት ዘሳልጥን ዘውሕስን ሕግታት ብምሕንጻጽ ሓደስቲ ፍታሕ መድሃኒትን ቀረብን ምዕሩይ ዝኾነ ውድድርን ክህሉ ዘውሕስ ሕግታት እቲ ኮሚቴ የዳልሎ። ብመሰረት እዚ ኮሚቴ ሕግታት ብምቕያር ናይ ዕላማ ፖሊስታትን ውድድርን ከመሓይሽ ከም ዘለዎ ሓቢሩ። በዚ ተኣሚሙ ዘሎ ኣካይዳ መሰረት ከም ኣብነት ናይ ኦንላይን ፋርማሲታት ክዝርጋሕን ሓደስቲ ቴክኖሎጂካዊ ኣሰራርሓ ክተኣታቶን እዩ። እዚ ናይ ምእካብ ሓበሬታን ኣረኣያን ዕላማ ነቲ ተመዲቡ ዘሎ ለውጥታት ትሕተ ቅርፂ ንኽዳሉ ዝሕግዝን እቲ ምእካብ ሓበሬታ ድማ ድሮ ዕለት 20 ታሕሳስ ከም ዝተዛዘመን ተሓቢሩ። ክቡራት ተኸታተልትና ኣብ ዝመጽእ ግዜ ንዓኹም የገድስ እዩ ዝበልናዮ ተመሳሳሊ መደብ ሒዝናልኩም ክንቀርብ ኢና። ኣብ ዝሓለፈ ግዜ ዘቕረብናዮ ንናይ ዜግነት ኖርዌይ ምምልካት ዝቐረቡ ሓደስቲ ቅጥዕታት ዝምልከት ሕቶታት ክሳብ ሕጂ ይበጻሕና ኣሎ። ኩሉ ሕቶታትኩም ኣኻኺብና ሓንቲ ካልኣይ ክፋል መደብ ከነዳልወልኩም ኢና። እዚ ቻነልና ናብ ኩሉ ክባጻሕ ድማ ሳብስክራይብ፣ ሼር፣ ላይክ ምግባር ኣይንረስዕ። እምበር ክሳብ ዝመጽእ ግዜ ሰላም ንኹላትና። ካብ ታሪክ ብዙሕና ንመሃር። ኣብዚ እዋን ድማ ቅድሚ 80 ዓመት ኣቢሉ ዝተፈጸመ ታሪክ ዝድገም ዘሎ እዩ ዝመስል። ኣብ መፋርቕ 1920ታት ሒዙ መራሒ ናዚ ፓርቲ ከሎ ሂትለር ዓባይ ሃገረ ጀርመን ክምስርትን ብጽሩያት ዓሌት ዝበሎም ሰባት ክትመርሕን ከምኡውን ንዓለም ሙሉእ ክትገዝእ ምዃናን ይምድር እኳ እንተነበረ እተን ካልኦት ሃገራት ኤውሮጳ ግን ግዲ ኣይገበራሉን። ኣብ 1933 ስልጣን ምስ ሓዘ
ሂትለር ተቃላጢፉ ነቲ ቀዳማይ ውግእ ዓለም ዝተወስዶ መሬትን ንቼኮስሎቫኪያን ወሪሩ ተቆጻጺርዎን። በዚ ዝተሰናበዳ ካልኦት ሃገራት ኤውሮፓ ዘይንጡፍ ወይ ድማ ፓሲቭ ግብረ መልሲየን ሂበናሉ። እኳዳ በአንጻሩ ወራር ሂትለር ካብ ቼኮስሎቫኪያ ከይሓልፍ ብምፍራሕ ንሃገረን ከይወረን ምስ ሂትለር ክሰማምዓ ወሲነን። ነቲ ብሙኒክ ፓክት ዝፍለጥ ስምምዕ እምበር ኣብ መንጎ ሂትለርን ብሪጣንያን ፈረንሳን ጣልያንን ተፈራሪሞምሉ። ለሙን ሩስያ ኣብ ልዕሊ ዩክሬን መጥቃዕቲ ከም ዘውርድ ደጋጊማ እኳ እንተሓበረት ዝበዝሐ ህዝቢ ኤውሮጳን መንግስታቶም ግን ናይ ፖለቲካዊ ሃልኪ ጥራይ መሲሎም ጸኒሑ። መብዛሕትኡ ኣብ ኤውሮጳ ዝነብር ስደተኛ እውን እዚ ጉዳይ ከም ዘይምልከቱ ሓሲቡ መዓልታዊ መነባብሮ ጥራይ ዘገድሶ እውን ኣይተሳእነን። ልክዕ ከምቲ ህዝቢ ፖላንድ ንወራር ሂትለር ተዛኒዩ ዝጸንሐ ኣብዚ እዋን ድማ ዝበዝሐ ህዝቢ ዩክሬን ተዛኒዩ ጸኒሑ። ኣብዘን ዝሓለፋ መዓልታት ድማ እቲ ወራር ግብራዊ ኮይኑ ዝተረኽበ እቲ ህዝቢ ዝሓዘ ሒዙ ክሃድም፣ ንገንዘብ ካብ ባንክታት ከውፅእ፣ ነዳዲ ክዕድግን ብመኪናታት ኣቢሉ ናብ ካልኦት ሃገራት ክስደድን ሸበድበድ ክብል ተራእዩ። ኣብዘን ዝሓለፋ 2 መዓልታት ጥራይ 100,000 ሰባት ተፈናቂሎም ከም ዘለው ይሕበር ኣሎ። ኣብዚ እዋን ሰራዊት ሩስያ ናብ ርእሰ ከተማ ዩክሬን ኪየቭ ይምርሽ ከም ዘሎ ድማ ይግለጽ ኣሎ። መንግስቲ ዩክሬን እውን ካብ 18 ክሳብ 30 ዓመቶም ደቂ ተባዕትዮ ሃገሮም ክከላኸሉ ምእንቲ ካብቲ ሃገር ከይወፁ ትእዛዝ ኣመሓላሊፉሎ። ሕጂ እውን ከምቲ ካልኦት ሃገራት ኤውሮጳ ንሂትለር ካብ ፖላንድ ከይሓልፍ ስምምዕ ዝፈረማ ሃገራት ምዕራብ ኣሜሪካ ሓዊስካ ንፑቲን ካብ ዩክሬን ከይሓልፍ የጠንቅቕ ኣለዋ። ኣብ ከምዚ ዘለናዮ ሃዋሁ ዝተፈላለዩ ሰባት ዝተፈላለዩ ግብረ መልሲ ድማ ክህቡ ንርኢ ኣለና። ገለ ሰባት ነቲ ዝወደቑ ዘለዉ ቁጠባ ኤውሮጳ ክምዝምዙ ኣብዚ እዋን ዶላራት ክገዝኡን ገንዘቦም ናብ ወርቂ ክቕይሩን ይጓይለው። ገለ ድማ ብፍላይ ድማ እቶም ምስ ዩክሬን ዝዳበባ ሃገራት ዝነብሩ ሰባት ብኣግኡ ንስድሮምን ወለዶምን ናብ ውሑስ ሃገር ዝበልዎ ክሰድዎም ጀሚሮም ኣለዉ። ገለ ድማ ከምቲ ኣብ ዘበነ ሂትለር ዝነበረት ተሓሳስባ ለሙን ብምድጋም እዚ ኩናት ክሳብ ኣብዚ ኣይበጽሕን እዩ ብምባል ተዛኒዩ መዓልታዊ ህይወቱ ተሚሉ ዝመርሕ ሰብ እውን ኣሎ። ሂትለር ነቲ ምስ ካልኦት ሃገራት ዝገበሮ ውዕል ድሕሪ ምጥሓሱ ኣብ 1940 ኣብ ውሽጢ 1 ዓመት ጥራይ ንሽወደን፣ ኖርዌይ፣ ዴንማርክ ብሓፈሻ ድማ ንመላእ ስካንዲኔቭያ ክጎብጠን ግዜ ኣይወሰደሉን። ኣብቲ እዋን እዘን መንግስታት ንህዝበን ይጠቅም እዩ ዝበልኦ ምክርታት ብዝተፈላለየ መንገዲ ዘርጊሐን ነይረን። ከምቲ ናይ ሽዑ ግዜ ሕጂ እውን እዘን መንግስታት ንህዝበን ይጠቅም እዩ ዝበልኦ ምክርታት ይዘርግሓ ኣለዋ። እምበር ከስ ገለ ካብቲ ምክርታት ዘቕርቦ ዘለዋን ገለ ድማ ናትና ሓዊስናን ኣቕሪብናልኩም ኣለና። ተኸታተሉ። መጀመርያ ልዕሊ ኩሉ ኩልና ከም ንሰማምዓሉ ክንጽሊ ኣለና። ከምቲ ሰማይን መሬትን ዝፈጠረ ኣምላኽ ነገስታት ዝሸይምን ነገስታት ዘውርድን ንሱ በዓሉ ስለ ዝኾነ ናብኡ ዝያዳ ክንጠብቕን ክንጽልን ኣለና። ከም ካልኣይ ምኽሪ ኣእምሮና ክነቅሕን ነቲ ዝበሃል ዘሎን መምርሕታት ካብ መንግስታት ዝወፅእን ብጽሞና ክንከታተል ይግባእ። እቲ ሳልሳይ ምኽሪ ግብራዊ ወይ ድማ ፕራክቲካል ኮይኑ ትማሊ መንግስቲ ሽወደን ድሮ ንህዝቡ ዘርጊሕዎን ዘሎ ምኽርታት ብዝርዝር ከነንብበን ኢና።
ህዝቢ ሽወደን ኣብዚ እዋን ነዚ ኣብ ታሕቲ ተዘርዚሩ ዘሎ ንብረት ገዚኡ ኣብ ቤቱ ክኽዝን ኣዘኻኺሩሎ። ሽምዓታት፣ ዝተዓሸገ ባንን ከምኡ ዝኣመሰሉ ነገራትን፣ ዕሹጋት ምግብታት ከም ሳርዲን፣ ራቪዮሊ ዝኣመሰሉን፣ ብቕልጡፍ ዝበስል ዓይነት ፓስታን ሩዝን፣ ጥሑን ድንሽ ሱፕን፣ ሓይሊ ዝህቡ ዝበሃሉ ብስናክ ዝፍለጡን፣ ብባትሪ ዝሰርሓ ሬድዮታት፣ ላምፓዲናታት፣ መደቀሲ ቦርሳታት ወይ ድማ ስሊፒንግ ባግ፣ ናይ መኪና መምልኢ ባትሪ ናይ ሞባይላት ቻርጀር፣ ኣገደስቲ ቁጥር ቴሌፎናት ኣብ ኖትቡክ መሓዝ፣ ከምኡ እውን ከም ኣጋጣሚ ኤሌክትሪክን ተጠፊዩ ስድራ ሙሉእ ኣብ ሓደ ክፍሊ ክጸንሑን ካብ ገዝኦም ዘውፅእ ኩነታት ምስ ዝፍጠር ድማ መዕቆቢ ክረኽቡን ጽሩይ ማይ ክሰትይሉ ዝኽእሉ ቦታታትን ኣቐዲሞም ከስተብህሉን ዝብል ይርከብዎም። ኣብ ካልኣይ ውግእ ዓለም ከምዚ ዝበለ ሓበሬታ ኣብ ህዝቢ ኤውሮጳ ተዘርጊሑ ከም ዝነበረ ይፍለጥ። ኣብቲ ግዜ እቲ ሰራዊት ሂትለር ክሳብ ናብ ሃገሮም ዝመጾም ገለ ሰባት ሸለሊሎሞ ነይሮም። እቲ ዝዓበየ ትምኒትና እምበር ኩናት ከብቅዕን ህዝቢ ድማ ካብ ኣደዳ ሞትን ጥሜትን ከይከውን ምጽላይን ተስፋ ምግባርን እዩ። ንነገራት ክንገጥሞ ምስ ንግደድ ግን ከምዚ ዝበለ ሓበሬታ ንህይወትናን ንህይወት ደቅናን ኣገዳሲ እዩ። እዚ መልእኽቲ ነቶም ኣብ ጎረባብቲ ሃገረ ዩክሬን ዝቕመጡ ስደተኛታትን ብሓፈሻ ድማ ኣብ ሙሉእ ኤውሮጳ ዝነብሩ ወገናትናን ይባጻሕ። ኣምላኽ ሰላም የውርድ። ሰላም ክብራት ተኸታተልቲ ከመይ ቀኒኹም? ኣብዚ ሓድሽ መደብና ኤውሮጳ ከመይ ቀንያ ዝብል መደብና ዓበይቲ ዜና ማዕከናት ናይ ኤውሮጳ ሃገራት ክዝርግሑ ዝቐንያ ዜናታት ብፍላይ ድማ ንዓና ብቐጥታን ብተዘዋዋርን ኣብ መዓልታዊ ህይወትና ዝትንክፈና ሓበሬታታት ከነቕርበልኩም ኢና። ተኸታተሉ። ንሎሚ ዳሊናልኩም ዘለና ብዛዕባ ናይ ፑቲን ኒኩለራዊ ኣጽዋራት ሩስያ ክዳሎ ዝኣዘዞን ኣብ ኖርዌይ ጠፊኦም ዝተባህሉ ሰባት ሞይቶም ከም ዝተረኽቡን ኣብ ጀርመን ዘሎ ለውጥታት ናይ ምክልኻል ፖሊስታትን ኔዘርላንድስ ንመጀመርያ ግዜ ስደተኛታት ዩክሬን ዝተቐበለት ኤውሮጳዊት ሃገር ምዃናን ከምኡውን ስደተኛታት ዴንማርክ ዘማርሩሉ ዘለዉ ጉዳያት ክንዝርዝር ኢና። ምሳና ጽንሑ። ፕሬሲደንት ሩስያ ቭላድሚር ፑቲን ንወተሃደራቱ ምድላው ናይ ኒኩለር ኣጽዋራቱ ከዛይዱ ትእዛዝ ኣመሓላሊፉ። ብመሰረት ሮይተርስ እዚ ትእዛዝ ዝተመሓላለፈ ብሰንኪቲ ምዕራባውያን ሃገራት ዝተገብረሉ ቁጠባዊ ማዕቀብን ወተሃደራዊ ምትእትታው ካብ ምዕራባውያን ከይህሉ ስጋት ስለ ዝሓደሮ ምዃኑ ተሓቢሩ። ኣብ ቴሌቪዥን ሃገሩ ኣቢሉ ዘመሓላለፎ ሓበሬታ ዓበይቲ መራሕቲ ውድብ ኔቶ ደፋር ዝኾነ ቃላት ኣብ ልዕሊና ወርዊሮም ድሕሪ ምባል ነዚ ዝተጠቕሰ ትእዛዝ ብንብኡ ከም ዘመሓላለፈ ተገሊጹሎ። ብመሰረት ወተሃደራዊ ጀነራል ዮርገን ኤንፌንግ ምድላዋቶም ካሕይሉ ተጸዊዖም ዘለዉ ገታእ ሓይልታት ካብ ሩስያ ተባሂሎም ዝፍለጡ ኮይኖም ናይ ኒኩለር ኣጽዋራት፣ ሳብማሪናት፣ ደብደብቲ ኣየራትን ናይ ሮቦት ወተሃደራትን ዘጠቓልሉ ምዃኖም ይፍለጥ። ዮርገን ኤንፌንግ ቀጺሉ ፑቲን ጥዑይ ኣእምሮ ዘለዎ ክትብሎ ኣዝዩ ከቢድ እዩ ድሕሪ ምባሉ ናይ ሩስያ ሰረተ እምነት ነታ ሃገር ዝገጥማ ወተሃደራዊ ሽግር ብንኣሽቱ ኒኩለራዊ ኣጽዋራት ብምትኳስ ክትፈትሕ ዘፍቅድ ምዃኑ ጽሒፉሎ ይብል። ቀጺሉ ከም ስነ ሓሳብ ነዚ ተጠቕሰ ፑቲን ምትእትታ ወተሃደራት ኔቶ ምዝህሉ ነዚ ኒኩለራዊ ኣጽዋር ከም ኣማራጺ ክወስዶ ከም ዝኽእል ሓቢሩ። እዚ ከምዚ ኢሉ እንከሎ ሽወደን 5,000 ንታንክታት ክዕኑ ዝኽእል ተሰካሚ ሚሳይላት ንዩክሬን ክፍሊ ምክልኻል ሓገዝ ኣበርኪታ። ሚኒስተር ናይታ ፔተር ሁልትስቪስት ከም ዝሓበሮ ሽወደን ነዚ ዝበለ ሓገዝ ከተበርክት ምስ ስትራቴጂ ናይቲ ሃገር ዝሰማዕ ምዃኑን ብተወሳኺ ድማ 500 ሚልዮን ክሮነር ከተበርክት ምዃና ሓቢሩ። ኤውሮጳዊ ሕብረት እውን እቲ ዩክሬን ዝግበር ዘሎ ወተሃደራዊ ሓገዝ በቲ ሕብረት ከም ዝድጎም ፕረሲደንት ናይቲ ሕብረት ኡርሱላ ሓቢራ። ብተወሳኺ እውን ሓድሽ ቁጠባዊ ማዕቀብ ኣብ ልዕሊ ሩስያን ቤላሩስን ክትግበር ምዃኑ ሓቢራ ኣላ።
ኔዘርላንድስ ሎሚ መዓልቲ ኔዘርላንድስ እታ ቀዳመይቲ ኤውሮጳዊት ሃገር ስደተኛታት ዩክሬን ዝተቐበለት ሃገር ኮይናላ ክሳብ ሕጂ 50 ስደተኛታት ናብታ ሃገር ዝተቐበለት ኔዘርላንድስ ተወሳኺ ማዓስከር ስደተኛታት ተዳሉ ከም ዘላውን ሓቢራላ መንግስቲ ኖርዌይን ካልኦት ሃገራት እውን ስደተኛታት ካብ ዩክሬን ክቕበሉ ተዳልዮም ከም ዘለው ሓቢሮም ኣለው ክሳብ ሕጂ 60,000 ስደተኛታት ካብ ዩክሬን ናብ ፖላንድ ሰጊሮም ከም ዘለው ይፍለጥ ኖርዌይ ሓደ ወዲ 60 ዓመት ዕንፀይቲ ክቆርፅ ኢሉ ናብ ስቲክለስታድ ዝርከብ ጫካታት ምስ ወፀ ሞይቱ ከም ዝተረኽበ ፖሊስ ትሮንደላግ ሓቢሩ እቲ መዋቲ በቲ ክሕግዞ ዝተሰማመ ዓርኩ ከም ዝተረኽበን ሓደ ገረብ ኣብ ልዕሊ ወዲቑ ከም ዝረኸቦን ንፖሊስ እውን ሓቢሩ ነቲ ዝተጎድአ ሰብ ናብ ሆስፒታል ድሕሪ ምኻዱ ኣብ ከባቢ ሰዓት 1 ድሕሪ ቀትሪ ትማሊ ፖሊስ እቲ ሰብ ከም ዝሞተ ሓቢሮም ብተወሳኺ እውን ትማሊ ቀዳም ብፖሊስ ትሮንደላግ ጠፊኡ ተባሂሉ ክድለ ዝጸንሐ ወዲ 37 ዓመት ኬንት ኣርሊድ ኣብ ሩባ ፊዮርድጋታ ሞይቱ ከም ዝተረኽበ ተሓቢሩ ነቲ ዝጠፍአ ሰብ ምንዳይ ብስድራ ቤቱን ፈተውቱን ክድለ ከም ዝጸንሐን ድሮናትን ጀላቡን እውን ተዋፊረን ከም ዝነበራ ተገሊጹ ብመሰረት ፖሊስ እቲ ከባቢ እቲ ሰብ ከም ዝተቐትለ ከጠርጥሮም ዝኽእል ዝኾነ ምክንያት ከም ዘይብሎምን ግን ተኽእሎታት እንተሃልዩ ከጻሪ ምዃኖም ሓቢሮም ኣለው ጀርመን ትማሊ ድሕሪ ቀትሪ ናይ ሩስያ ነፈርቲ ኣብ ክልል ኣየራታ ከይበራ ኣጠንቂቓ እዚ እገዳ ነተን ሰብኣዊ ሓገዛት ዘበርክታ ነፈርቲ ከም ዘመልከትን ካልኦት ሃገራት እውን ተመሳሳሊ ስጉምታት ይወስዳ ከም ዘለዋ ተገሊጹ እዚ ተባሂሉ ዘሎ እገዳ ን3 ኣዋርሕ ከም ዝጸንሕን ድሮ እውን ቡልጋርያ ፖላንድ ቼክ ሪፐብሊክ ስሎቬንያ ተመሳሳሊ እገዳ ኣብ ልዕሊ ነፈርቲ ሩስያ ኣንቢረን ከም ዘለዋ ይፍለጥ ቀዳሚ ሚኒስትር ጀርመን ቮልስ ኣብቲ ትማል ዘስማዕ መደረ ናይ ጀርመን ምክልኻልን ወፃኢ ጉዳያት ሃገርን ዓበይቲ ዝኾኑ ለውጥታት ከተኣታትው ምዃኖም ኣፍሊጡ ኣብቲ መደሪኡ ሰላም ኣብ ኤውሮጳ ክሳብ ዝምለስ ከነዕርፍ የብልናን ድሕሪ ምባሉ ኣብ ጎኒ ዩክሬን ብምዃን ከም ዝስለፍ ኣረጋጊጹ ከምኡ እውን ከምቲ ኣብዚ እዋን ጀርመን ካልኦት ሃገራት ሓገዝ ክትህብን ለውጥታት ናይ ፖሊሲ ወተሃደራዊ ኣሰራርሓን ክትቀይር ምዃና ሓቢሩሎ ብተወሳኺ ኣብ ጀርመን ትርከብ ከተማ ኮሎኔ ነቶም ካብን ናብን ዝመላለሱ ነበርቲ ከተማ ዝኸውን ናይ መጓዓዝያ መሳለጢ ብኤሌክትሪክ ሰርሓ ናይ ባሕሪ ኣውቶቡሳት ዝፍለጣ መራኽብ ኣብ መጻኢ ከም ዝጅመር ኣፍሊጡሎ እተን ናይ ባሕሪ ኣውቶቡሳት ኣብቲ ራይነ ዝበሃል ሩባ ከም ዝሰርሓን ስፍሓት እቲ ሩባ 300 ሜትሮ ከም ዝኾነን ዝፍለጥ ኮይኑ እዚ ሩባ እዚ ነታ ከተማ ኣብ ክልተ ከም ዝኸፍላን እተን ጀላቡ ባሕሪ ድማ ካብን ናብን እናተመላለሳ ህዝቢ ከም ዘገልግላን ሓቢሩሎ እዚ ፕሮጀክት እዚ ብሚኒስትሪ ትራንስፖርት መጽናዕቲ ተኻይድሉን ንኽጅመር ድማ ቀጠልያ መብራህቲ ተዋሂብዎ ኣሎ ዴንማርክ ኣብ ዴንማርክ ዝርከቡ ስደተኛታት ዝወሃቦም መንበሪ ገዛውቲ ኣብ ሕማቅ ኩነታት ዝርከብ ኮይኑ ንኽትነብረሉ ኣዝዩ ዘሸግር እዚ ድማ ኢሰብኣዊ ኣተሓዛ ስደተኛታት ኣብቲ ሃገር ምዃኑ መምሕዳር ዴንማርክ ግን እቲ ሓላፍነት እቶም ስደተኛታት ክወስድሉ ከም ዝግባእን ንሶም ከም ዘባላሽዎን ይዛረቡ እቲ ሽንቲ ቤት ብርስሓት መርኣይ ከም ዘይብሉ ኣብቲ ናይ ሓባር ክፍልታት ድማ ተረፍ መረፍ ሽጋራታትን ናይ ኣናፁ ቀልቀልን ከም ዝረአን ኣብቲ ማሕፀብ ነፍሲ ድማ እቲ ረሳሕ ማይ ጸንበለል ከም ዝብልን እዚ ድማ ንስደተኛታት ኣሉታዊ ስነ ኩነት ይፈጥረሎም ከም ዘሎ ኣማሪሮም ኣቦ ወንበር ናይ ሰራሕተኛታትን ቢዝነስ ሓሳን ይልማዝ እቶም ስደተኛታት ሓላፍነት ክስምዖም ከም ዘለዎን በዓሎም ተወዳዲቦም እቲ ቦታኦም ከጽርዩ ከም ዝግበኦምን ሓቢሩ እዚ ኣቦ ወንበር ሓሳን ይልማዝ ኣብቲ ከባቢና ተዘዋወረ ከሎ ኣብ ክሽነ ምስ በጽሐ ነቲ ዝረስሐ ፎርኖ ብምምልካት ኣብዚ ንደቅኻ መግቢ ምሰራሕ ካሎምዶ ተባሂሉ ምስተሓተተ ኣይፋለይን ግን በዓለይ ከዓ መጽረኽዎ ብድሕሪኡ እውን መግቢ ክሰርሕ ምኽኣልኩ ኣብ ገዛይ እውን ፎርኖይ ምስ ረስሐ በዓለየ ዘጽርዮ እዚ ድማ ገዛኹም እዩ ጽሬት ድማ ባህልና እዩ ክብል መሊሱ ክቡራት ተኸታተልትና ንሎሚ ኣዳልናልኩም ዝነበረና መደብ እዚ ሰማዕኩም ነይሩ ከም ወትሩ ናይ ኤውሮጳ ሓፈሻዊ ዜናታት ምክትታል ክጥዕመኩም ሰብስክራይብ ሼር ላይክ ክትገብሩ እናዓድምኩ ብኻልእ መደባት ኣብ ቀጻሊ ክሳብ ንራኸብ ሰላም ንኹልና
ሰላም ክቡራት ተኸታተልትና ከመይ ትቕንዩ ኣብዚ ኖርዌይ ከመይ ቀንያ ዝብል ፕሮግራምና እምበር ዝተፈላለዩ ኣገደስቲ ፍጻመታት ኣብ ኖርዌይ ንዓና ብቐጥታን ብተዘዋዋርን ዝትንክፉ ኣርእስታት ብምልዓል ሓበሬታታትን ዜናታትን ክንዝርግሕ ጀሚርና ኣለና። ምክትታልኩም ንዕድም። ኣብ ካልኣይን ማእከላይን ደረጃ ኣብያተ ትምህርትታት ማለት ግሩንስኩለን ቪድረጎነን ክካየድ ተሓሲቡ ዝነበረ ሃገራዊ መርመራ ተሰሪዙ ከም ዘሎ ሚኒስትሪ ትምህርቲ ገሊጹሎ። ብዕለት 9 ለካቲት ብቀይሕ ፓርቲ ዝቀረበ እማመ መሰረት እቲ ኣብ ጽድያ 2022 ክካየድ ተሓሲቡ ዝነበረ ሃገራዊ መርመራ ብምኽንያት ኮሮና እዩ ተሰሪዙ ዘሎ። ብመሰረት ኣባል ቀይሕ ፓርቲ ሄጌባይ እዚ ኮሮና ንክልተ ዓመት ከም ዝጸንሐን ኣብዚ እዋን ድማ ዝርግሐ ኮሮና ዘይምዕረይ ብምዃኑ መሰረት ንተማሃሮን መማህራንን ወለድን ውሕስነት ስለዘይህብ እዚ መርመራ ክስረዝ ዘቕረቦ እማመ ብመንግስቲ ተቐባልነት ስለዘረኸበ ተሰሪዙሎ። ብመሰረት ሚኒስትሪ ትምህርቲ እቲ ናይ ማእከላይን ካልኣይን ኣብያተ ትምህርትታት መርመራ እኳ እንተተረፈ ኣብ ኮሌጃትን ዩኒቨርሲታትን ዝካየድ መርመራታት ግን በቲ ዝተባህሉ ግዜን ከምቲ ዝነበሮን ክቕጽል ምዃኑ ሚኒስትሪ ትምህርቲ ገሊጹሎ። እዚ ሃገራዊ መርመራ ኣብ 2020-2021 እውን ተሰሪዙ ከም ዝነበረ ይዝከር። ኣብዚ እዋን እዚ ሓድሽ ዓይነት ኮሮና ማለት ኦሚክሮን ኣዝዩ ተዘርጊሑ ከም ዘሎን ክሳብ ትማሊ ዕለት 10 ለካቲት ጥራይ ልዕሊ 24,000 ሓደሽቲ ክስተታት ከም ዝተረኣየ ይፍለጥ። ኣብ ኦስኮይ ኣብ ሓደ መንበሪ ህንፃ ባርዕ ብምፍጠሩ 15 ነበርቲ ናይቲ ህንፃ ተማዛቢሎም፣ ሓደ ነባሪ ድማ ከም ዘይተረኽበ ተገሊጹ። ኣብዚ እዋን ፖሊስ ጠንቂ ናይቲ ባርዕ ንምፍላጥ መርመራ የካይድ ኣሎ። ጥቓ እቲ ህንፃ ዝርከቡ 3 ገዛውቲ እውን እቶም ነበርቲ ብሰንኪ ኣብቲ ከባቢ ዝተኸስተ ትኪ ክመዛበሉ ተገዲዶም ኣለዉ። ኣገልግሎት ድሕነት ቆልዑት ማለት ባርነባርነት ነቶም ብ2019 ውላዶም ሒዞም ናብ ትውልዲ ሃገሮም ድሕሪ ምኻዶም ንክልተ ዓመት ዝኣክል ድማ ናብ ኖርዌይ ከይተመልሱ ዝጸንሑ ወጻእተኛታት ወለዲ ጉዳዮም ናብ ቤት ፍርዲ ድሕሪ ምሕላፉ ናብ ቤት ፍርዲ ድማ ነቶም ወለዲ ንደቆም ናብ ኖርዌይ ክመልሱ ከም ዝወሰነ ተሓቢሩ። ብ2019 እቶም ወለዲ ባርነባርነት ነቶም ክልተ ኣመባእታ ቤት ትምህርቲ ዝመሃሩ ደቆም በቲ ማሕበር ክእለዩ ከም ክውሰዱ ከም ዝኽእሉ ሓበሬታ ድሕሪ ምርካቦም ድሕሪ ገለ ሰዓታት ካብ ኖርዌይ ወፂኦም ናብ ትውልዲ ሃገሮም ከም ዝተመልሱ ይዝከር። ብመሰረት በሪት ያኮብሰን ኣገልግሎት ድሕነት ቆልዑ ካብ ቀውዒ 2019 ኣትሒዙ ነቲ ጉዳይ ክከታተሉ ከም ዝጸንሐን እቲ ጉዳዮም ድማ ናብ ዞባዊ መምሕዳር ኣገልግሎት ቆልዑ ከም ዘሕለፎን ክሳብ እቲ ውሳነ ዝብጻሕ ድማ እቶም ቆልዑ ብምምሕዳር ክእለዩ ከም ዝኾኑ ነቶም ስድራ መልእኽቲ ከም ሰደደሎም ሓቢራ። እቶም ወለዲ ግን ብንብኡ ካብ ኖርዌይ ወፂኦም ናብ ትውልዲ ሃገሮም ከም ዝገሹ ገሊጻ። ብድሕሪ እዚ ኣገልግሎት ድሕነት ቆልዑ ባርነባርነት ነቶም ቆልዑ ናብ ኖርዌይ ክምለሱ ዝኽእለሉ መንገዲ ምስቶም ወለዲ ክዘራረብ ዝገበሮ ፈተነ ከም ዘይተዓወተ ሓቢሩ። በዚ ድማ እቶም ህፃናት ብዘይ ሕጋዊ መንገዲ ተታሒዞም ከም ዘለዉ ንክምለሱ ድማ ሓገዝ ድሕሪ ምሕታቱ እቲ ማሕበር ዘይተጸበዩ ዕንቅፋት ከም ዘጋጠሞ ሓቢሩ። እቲ ዕንቅፋት ዝተባህለ ድማ እቲ ብቡፍዲር ዝፍለጥ ዳይሬክቶሬት ናይ ህፃናትን መናእሰይን ስድራ ቤታት ማሕበር እዞም ህፃናት ብሕጋዊ መሰረት ካብዚ ሃገር ስለ ዝገሹ ብመሰረት ሄግ ኮንቬንሽን 1980 ናብ ኖርዌይ ክምለሱ ከገድዶም ከም ዘይክእል ተሓቢሮም። ብዝኾነ ግን መምሕዳር ነድረፈሎ ነቲ ጉዳይ ናብ ዞባዊ ቆንስል ድሕሪ ምሕላፉ እቶም ወለዲ ይግባይ ከም ዝበሉን ግቡእ ፍርዳዊ መስርሕ ከም ዝተኻየደሉን ተገሊጹ።
ቅድሚ ቁሩብ መዓልታት ድማ እቲ ቤት ፍርዲ ውሳነ ከም ዝሃበሉን ሽዑ እኳ እቶም ወለዲ ሕጋዊ መሰረት ካብ ኖርዌይ እንተወፁ እቶም ቆልዑ ግን ካብ ኖርዌይ ወፃኢ ሃገር ክጸንሑ ክሕዝዎም ሕጋዊ ከም ዘይኮነ ወሲኑሎ። እዚ ድሕሪ እዚ ውሳነ እቲ ብቡፍዲር ዝፍለጥ ዳይሬክተራት ናይ ህፃናትን መናእሰይን ስድራን ማሕበር ካልኦት ተመሳሳሊ ጉዳይ ዘለዎም ስድራ ከም ዘለውን እዚ ውሳነ ድማ ብዙሕ ለውጥታት ከም ዘምጽእን ሓቢሩ። በዚ መሰረት እቶም ህፃናት ክሳብ ቀዋሚ መንበር ፍቃድ ኣብ ኖርዌይ ዝሃለዎምን ወለዲ ድማ ምስ አገልግሎት ድሕነት ቆልዑ ማለት ባርነቫን ጉዳይ ምስ ዝህልዎምን ንውላዶም ካብዚ ሃገር ወፃኢ ከጽንሕዎም ሕጋዊ ይኮነን። ጠበቃ ናይቶም ወለዲ እቶም ወለዲ ዝኾነ ዘይሕጋዊ ነገር ክሳብ ሕጂ ከም ዘይገበሩ እዩ ዝገልጽ። ኣብዚ ሰሙን ዝበዝሕ መምርሒ መኪና ፍቃድ ዝተመንጠለሉ ሰሙን ምዃኑ ፖሊስ ገሊጹ። ብመሰረት እቲ ዝወፀ ጸብጻብ ፖሊስ ን153 ዝተፈላለየ መኻይን ደው ምብባል መርመራ ከም ዝገበረለን ሓቢሩ። እተን መርመራ ዝተኻየደለን መኻይን ዓበይትን ንኣሽቱን ናይ ጽዕነት መኻይንን ንኣሽቱ መኻይንን ኣውቶቡሳትን ሞተር ብሽክለታታትን ደው ከም ዘበለን ገለ ዘወርቲ ናይ ኮፍ መበሊ መቐነት ከይኣሰሩ ገለ ድማ ቴሌፎን እናተዛረቡ ይዝውሩ ከም ዝጸንሑን ገለ እውን ዝተፈላለዩ ሕግታት ክማላእ ዘለዎ ከየማልኡ ከም ዝጸንሑን ሓቢሩ። ሓንቲ ናይ ጽዕነት መኪና ልዕሊ ዓቐን ሚዛን ጽዒና ስለ ዝተረኽበት እቲ ኣውቲስታ 42,000 ክሮነር ከም ዝተቐጽዐ ተሓቢሩ። ኣብ ክሮነስትዋ እውን ኣብ ጽርግያ E18 ሰለስተ ሰባት መምርሒ መኪና ፍቃዶም ከም ዝተሓድጉን እዚ ድማ ኣብቲ 80 ኪሎ ሜትር ንሰዓት ብልዕሊ 118 ኪሎ ሜትር ንሰዓት ብምዝዋሮም እዩ። ኣብ ኦስውን ክልተ ሰባት ኣብ 40 ኪሎ ሜትር ንሰዓት ኣብ ዝወረሉ ቦታ ክሳብ 71 ኪሎ ሜትር ብምዝዋሮም መምርሒ መኪናኦም ተሓዲጎም ኣለዉ። ኣብ ከባቢ ኦስኮር ቤት ትምህርቲ እውን 19 መኻይን ፖሊስ ደው ኣቢሉ ንዘወርቲ መጠንቀቕታ ከም ዝሃበን ሓደ ሰብ ድማ ብዙሕ ግዜ ትራፊክ ሕጊ ብምጥሓስ መዝገብ ወይ ድማ ብሪክ ስለ ዝጸንሖ መምርሒ መኪና ፍቃዱ ከም ዝተመንጠለን ተሓቢሩ። ሓደ መራሕቲ ታክሲ እውን ብልዕሊ ዓቐን ናህሪ ንኻልእ መኪና ክቕድም ብምፍታኑ ብፖሊስ ደው ከም ዝበለን መምርሒ ፍቃዲ መኪንኡ ድማ ከም ዝተወስደን ተሓቢሩ። ፖሊስ መራሕቲ መካይን ግቡእ ጥንቃቐ ክገብሩን ሕጊ ክህልውን ይተሓሳስብ። ብዘይ ኣውቲስታ እትዝወር ኣውቶቡስ ኣብ ስታቫንገር ክትፍተን እያ። እዛ ካብ ጥቅምቲ ኣትሒዛ ኣብ ፈተነ እትውዕል ተመዲቡላ ዘሎ ኣውቶቡስ 50 ተሳፈርቲ ክትሕዝ ከም ትኽእልን ን2 ዓመታት ድማ ኣብ ፈተነ ኣገልግሎት ከም ትጸንሕን ተሓቢሩ። ብመሰረት ፎርበረደስ ዌብሳይት እዛ ኤሌክትሪካዊት ኣውቶቡስ ብናይ ቱርኪ ካምፓኒ ካርሳን ከም ዝተሰርሐትን 8 ሜትሮ ቁመት ከም ዘለዋን 21 ወናብር ዝሓዘት ምዃናን ተገሊጹ። ኣብዚ እዋን እዛ ኣውቶቡስ ናብ ጎደናታት ምውጻኣ ኣብ ፎሩስ ቢዝነስ ፓርክ ትፍተን ከም ዘላ ተሓቢሩ። ከም ዝፍለጥ ህዝባዊ ትራንስፖርት ኣገልግሎት ዝነጥፉ ትካላት ከምዚአን ዝበለ ኣውቶቡሳት ትኪ ስለ ዘይውፃን ንኣገልግሎት እውን ሕሱራት ስለ ዝኾናን ኣዝየን ከም ዝደለያ እዩ ዝሕበር። ክቡራት ተኸታተልቲ ሰሙናዊ ፍጻመታት ኖርዌይን ካልእን ዝተፈላለዩ ሓበሬታታት በዚ መርበብ ስለን ዝርግሕ ንዝያዳ ንምክትታል ክጥዕመኩም ሳብስክራይብ ክትገብሩን ንኻልኦት ድማ ሼር ክትገብሩሎምን ነዘኻኽር። ክሳብ ዝመጽእ ግዜ ሰናይ ቅነ። ሰላም ክቡራት ተኸታተልትና ከመይ ትውዕሉ? ሕጂ ድማ UDI ንዝህቦ ኣገልግሎት ክፍሊት ዝምልከት ሓድሽ ሓበሬታ ኣሎ፣ ተኸታተሉ። UDI ካብ ጥሪ ዕለት ሓደ ኣትሒዙ ግብራዊ ዘተግበሮ ለውጥታት ናይ ኣገልግሎት ክፍሊታት ከምዚ ዝስዕብ እዩ። ንዜግነት ንምምልካት ኣብ 2021 5,500 ነይሩ እኳ እንተኾነ ኣብዚ እዋን እዚ ግን 6,500 ማለት ብሽሕ ክሮነር ወሲኹሎ።
بتمرتي مخنيات نمنبري فقاد زحاتو ورقاتهم زحدسون لعل 18 زعدميهم دما كاب 4900 ناب 5900 وسيغلو بجزاء رأسهم ناتمولو مزنعتي كجبرو نابز هاجر زموتو منبري فقاد نخرخبو ويكحدسو مسدليو 4900 زنبرة كمون 5900 وسيغلو نقوامي منبري فقاد ويدما permanent opholstيلاتلسة نلعلي 18 زعدميهم كاب 4900 ناب 3800 وريدلو بنا أوروبا حبرت وعلى مسرت منبري فقاد زحتو وي ورقتهم زحدسو سبات كاب 8400 كرونر ناب 9100 وسيخلو كمون مقوع عزي باسبورت وي رايسة بفيس تفلت وي ون بجمروخ بكفلي جمروخ زوها بباسبورت وي اوتلاندينغز باس نلعلي 18 سبات كاب 300 كرونر ناب 400 كرونر وسيغلو كمون لك مقوع عزي باسبورت رايسة بفيس وي بكفلي جمروك زوها بأوتلاندينغز باس نتحت عدمة كاب 750 كرونر كفليت سلام كورات تحطاتلتي STV كمي كأنيهم لومون نروي كمي كأنيا زبل مدب حيزنا لكم قريبنا لنا أبزينا لومي مدبنا نسرحتنياتاتن نسرحتن أب نروي زملكت حدستي حقتات زوات أمامة حقتات كورونا فيروس نروين كونتاتون تمرتي زقوارتو تمهارو يونيفرسيتين كوليجاتن أب نروي وحزي سدتنياتات كاب يوكرينن أب أوسلو توين تمالي زقات أما فتامن كبوليس رخبنا يتبتابن حيزنا لكم قريب دالنا مكتتالكم نعدم أغادي مجن اتوم سابسكرايب زي قبركم كتقبرون نمحازتكم أب نرويز نبرو ويون كالوت قدوسات كبوتحم دما لايكن شيرين كتقبرو بخبر نعدم منغستي نروي سرحتنياتات 100% سرح كقصرو زخئل حقي نختصدق اما مقريبو بزي حقي مسرت نتوم بكفيل مئتاويت ويدما دلتيد سرحتنياتات كقصرو زدليو أسرحتي قبو دوكمنتات كقربو كجدديو اتوم بكفيل مئتاويت زسرحو سرحتنياتات ون ناي توسخي جزي سرح مالت اكسترا شيفت كوهابهم اماراتي مسل ون كوهوبمي مينستري ناي مينستري ايو هاديا تاجيك 100% سرح تيزت أنا حق نروي كخون اتوم سرحتنياتات دما بخفيل ويدما دلتيد كسرحم زدليو أقداس نتو كرق خمس خوانان يتحبر أبزي وان بخفيل سرح مؤتار أبنا أشتتكالات استفالالي عودتاتن أزيوز تلمد نقر كويني زلو نابنت أب مشت أزنت فاتكالات حدا كاب سلسته سرحتنياتاتهم بخفيل ستقوطرو سرحتنياتاتهم أب هوتيلاتن أبيات مقبتاتن فرقي سرحتنياتات بخفيل زتقوطريو أب عودة عناون بكلتشان عيسران تابتاب مسارت 7 كاميتي بخفيل ويدما دلتيد زسورحيو ناي ملو مئتاويت سرحتنياتات مالت فولتيد مقطار بهالي كنتاعتاتو أقداس مخانون سرحتنياتات ون كنبرلو زخقلهم وخل دموز كرخبو قبو مخانون تساتافنتن وحسنتن كمزهبهم بخفيل مئتاويت سرح قنا دلتيد وحدي فريامنتن عقم سبن كمون زوحد اتوتن زخبدا من نوابرون سرحتنياتات كمزهلوم كمزقبر تقلت كاب كلتشحن 10 كساب كلتشحن إسران أب يونيفرسيتاتن كوليجاتن نروي استمزقو بتمهارو اتوم شوعته كاب 10 تمرتهم كمزقوارتون دهري دما استوسن جزي فرقم تراي نتمرتهم كوصلو كمزتملسون SSB كفلي ستاتستيكاوي بيرو حبيرو ازي اتزطافأ عدل قرن اتوم جميروم زيودو دما وحسنت سراحن زحاش دموز ناي مركاب عدلن كمزس انوان ماجليسا لفروغ حبيرا تمالي ليتي اب توين أوسلو بزح زبولو كاراتاتن حاصاون زحازو سوات اگرگر كمز گبورون بوليس ابتي ساعت 10 إسران نايليت گزي اب تويتر زرگو حبريتا گليصو
ፖሊስ ኣብቲ ቦታ ተንቀሳቒሶም ምስ ገለ ሰባት ተዘራሪቦም ዝረኸቡ ሓበሬታ መሰረት ገለ ካብቶም ሰባት ሽጉጥ ዝሓዙውን ከም ዝነበሩ ተሓቢሩ። ፖሊስ ነቲ ካራታትን ሓፃውንን ከም ዝረኸቦን ሓንቲ መኪና ድማ ንኽትምርመር ከም ዝተወስደትን ሓቢሩ ኣሎ። ብተወሳኺ ግን ዝኾነ ጉድኣት ኣብ ሰባት ዝተመዝገበ ከም ዘየለ እቲ ሓበሬታ የረድእ። ኣብ ኖርዌይ ሕግታት ኮሮና ካብ ቀዳም ሰዓት 10 ጀሚሩ ሙሉእ ብምሉእ ተሰሪዙ ኣሎ። እዚ ማለት ምጥቃም መሸፈኒ ኣፍ 1 ሜትሮ ርሕቀትካ ምሕላው ምውሻብን ምንጻልን ዝብሉ ሕግታት ሙሉእ ብምሉእ ተሰሪዞም ኣለዉ። ገለገለ ሕግታት ግን ኣብ ሰሜን ኖርዌይ ትርከብ ስቫልባርድ ትበሃል ቦታ ንዝተወሰነ ግዜ ክጸንሕ እዩ። ሽዑ እኳ እዚ ሕግታት እንተተሰረዘ ሚኒስትሪ ጥዕና ግን ገለ ምኽርታት ንህዝቢ ኣመሓላሊፉ ኣሎ። ንሱ ድማ ኣእዳውካ ምሕጻብ ልምድን ክትስዕል ከለኻ ኣፍካ ምሽፋንን ጽቡቕ ባህሊ ብምዃኑ ክትግበር ከም ዘለዎን ክታበት መደባት ምክትታል ማለት ክኽተብ ዝግብኦ ሰብ ኣብ ግዜኡን ኣብ ሰዓቱ ክኽተብ ከም ዘለዎን ምልክታት ኮሮና እንተተራእካ ነብስኻ ባዕልኻ ክትምርምር ከም ዘለካን ናብ መውዓሊ ህፃናት ዝኸዱ ቆልዑ ናይ ኮሮና መርመራ ከም ዘየድልዮምን እዩ። እዚ ከምዚ ኢሉ እንከሎ ብኮሮና ተለኺፎም ኣብ ስራሕ ዘብከሩ ኣብ ሆስፒታላት ብሕማም ኮሮና ዓራት ዝሓዙን እናበዝሑ ይኸዱ ከም ዘለውን ዝረኸብናይ ጸብጻብ ይምልክት። ኣብዚ ዩክሬን ራሽያን ተፋጢጠናሉ ዘለዋ እዋን ዋሕዚ ስደተኛታት ካብ ዩክሬን ከይውሕዝ ይፍራሕ ኣሎ። ቪክቶር ኦርባን ዝተባህለ ናይ ሃንጋሪ ቀዳማይ ሚኒስተርን የመናዊ ሰልፊ መራሕን ሩስያ ንዩክሬን ተወሪራታ ብኣማይ ታሽሓት ዝቁፀሩ ስደተኛታት ናብ ኤውሮጳ ክውሕዝዮም ይብል። ፕሬሲደንት ጆ ባይደን እውን ሩስያ ንዩክሬን ድሕሪ ጽባሕ ማለት ዕለት 16 መጥቃዕቲ ክትፍንወላ ከም ትኽእል ገሊጹ ኣሎ። ክቡራት ተኸታተልትና ኖርዌይ ከመይ ቀንያ ዝብል ፕሮግራምና ኣዝዩ ዛዚምና ኣለና። ኣብ ዝሓለፈ ግዜ ዜግነት ኖርዌይ ንምሓዝ ዝወፁ ሓደስቲ ቅጥዕታት ዘቕረበ መደብ ኣዳሊናልኩም ነና። ዝሰደድኩምልና ብዙሕ ዝበለ ሕቶታትን ብግልን ብኮመንትን ድማ በፂሕና ኣሎ። እምበኣር ንዑ ዝምልስ ኣብ ዝመጽእ ግዜ ሓዲስ መደብ ከነቕርበልኩም ኢና። ነዚ ነዳልዎ መደባት ዝያዳ ምክትታል ክጥዕመኩም ኣብ ኩሉ ዘገድሶ ሰብ ድማ ክበጽሕ ምእንቲ ሳብስክራይብ፣ ሼር፣ ላይክ ክትገብሩ ብኽብሪ ንዕድም። ክሳብ ዝመጽእ ግዜ ሰላም። ሰላም ክቡራት ተኸታተልቲ ኤስቲቪ ከመይ ቀኒኹም? ከምቲ ኣብ ዝሓለፈ መደብና ዝሓበርናኩም ንሎሚ እውን ምስ ጉዳይ ዜግነትን ሓደስቲ ሕግታትን ዝተሓዝ ዝሰደድኩምልና ሕቶታት ካልእን ኣገዳሲ ዝበልናዮ ተወሰኽቲ ሓበሬታታትን ኣዳሊናልኩም ኣለና። ሰናይ ምክትታል። ንመደባትና ብቐረባ ምክትታል ክጥዕመኩም ምእንቲ ከም ኩሉ ግዜ ሳብስክራይብ ክትገብሩን ናብ ኩሉ ክባጻሕ ድማ ሼር ላይክ ክትገብሩን ንዕድመኩም። ኣብ ዝመጽእ ግዜ መንግስቲ ኖርዌይ ኣብ 2022 ዘተኣታትዎም ዘሎ ዝተፈላለዩ ሓደስትን ዝተመሓየሹን ሕግታት ብፍላይ ድማ ኣብ ኣሰራርሓ ናይ ድሕነት ቆልዑ ማሕበር ወይ ድማ ባርነባና ሪፎርም ዝገበርዎን ኣብ ኣገልግሎት ጥዕና ዝተኣታተው ዘለዉ ሓደስቲ ሕግታት ሚኒስትሪ ትምህርቲ ዘተኣታትዎም ዘሎ ለውጥታት ብፍላይ ድማ ኣብ መውዓሊ ህፃናትን ሎነ ካሳን ዝተሓዝ ዝወፀ ሓደስቲ ሕግታት ካልእን ዝድህስስ መደባት ከነዳልወልንኩም ኢና። እተን ሕቶታት እምበኣር ከም ዝስዕብ ይመስላ። እታ ቀዳመይቲ ሕቶ
زيجنت زحاتت اتسدتنيا يمسلني مخنياتو ود هاجر زيجنتو وحس لزخونه اتنشمون تعمد ستناو حلو نسدتنيا دو يكونن جنكا سدتنيا ابشاو عي عمتو كحتت كم زغل ابوتو يوزلو تبلالخا ناي سدتنيا شوعات عمت ابوتو اندحرال لخينو ناتي حتو اتي نشمون تعمد زبهات زلو نمنيو اتي كالا حتو دما اتوم شدشتا عمت كحتو زغلو منيوم اندهر سدتنيا ملوء سراح رخيبو نعمت ملوء قبري انتغافيلو نزيجنت زحاتت اندحر كوينو اتي ابشوعات عمت نزيجنت زحاتت كاندات حقزة زنبر ديو ولا سرح زيبولو ديو كبور حوي أسفح بالكا أنت تقربا نبوزحات متقامت هبل كتقولو أبسرحكا عاوت يمنا يلكا ملسي نايزيحتو قدامي نتوي أب مونغو سدتنياتاتن وصاتنياتاتن فلليو كنريو أقداسيو سدتنياتات كنبل كلنا ويكا أسيل سوكر زبهال كوينو حاتت تعوبا خوينم دحراي ناي سدتنيا ويكا فليكتنين ستاتس زرخوبيم وصاتنيا زبهال جن بحفشا بستفالالي مغنيات كما بنت بسراح بمرعا بتمرتي وزتا بزمن قدتات أبيلوم ناب نرويزا أتويم امبار اتناي شوعات عمت قدب جزي زبهال زلو نسدتنياتاتيو اتي شمون تعمت قدب جزي زخون زلو دما نوصاتنياتاتي شدوشتا عمت قدب جزي زبهال زلو دما نوصاتنيا يخون وين سدتنيا سرح هاليوم وخل آتاوي هاليوم قبرنا خفولو زتصن حسابات يخون اللو مالتيو اتا هالي تحتو كمزي تمثل نذهب كانا حبريتا يمسكن حتوي درجة قنقوا خلت بزي قدس تراي اوشت شدشت عمت حاد عمت قبري إنا خفلكا السرح كاختكون كلاها نزيقنت كتملكت تخيلدو زبلي ملسي شدشت عمت جيركا أخلاتاوي حاليكا قنا كالوت قطعتات مزي تمالئ زيقنت كتحتت اي تخيلنيها بحاتيرو اتي ناي اتهاو قطعين كالوتن كتمالؤم ألكا توم كالوت كتمالؤم زلكا قانقوا نروي سلطنا ويكا غوشنت نوشك اوبلاري اتو درجة ناي مزراب قانقوا نوشك ويكا نوشك مونتلي بو مينيموم نيفوتو كمون حبرته ساباو مصنعتي مرمرا ويكا زيغنت محتات زوسد مرمرا سامفون سكونسكاب فتنا بنوشك مالتي ستاتسبورغر بروفن بنوشك توسد لك إذا خمد حلفنا مرقاقت الدوكمنت حيزنا مستي نقاتاو قطعتات كاب سكاتيتات رخيبنا كان ملكت نخلينا سالساي حتو كمزيز بيبل كور حوي حتو حاتكا دليلهو أتاويخا كنديك خونا لو مالتيو اتيس كات انداخفلكا ويكا قبرنا خفلكا نعمد سرحكاو بس نقول لاي سلستو ورحي انت تريفكا نشدشت عمد كتملق مالتي سوك كتقبر تغقل ديخا يقاني اللي ملسي بمسارت نايو دي ويب سايت سفيرو زولو شدشت عمد مسقبركا نزيقنات كتملكت كتكقل سلست اتفي نايتي مبقت هاو دموز زبهال اتاوي خاخلو وكالو اتي مبقتاوي زبهال زلو بمسارت قنبوت كلتشن اسران حدن زوات حقي 319 ملسي نتا خاليت حتو دما اقدمكا مالت شدشت عامت كيما لاخا سوك مستقبر منالبات اتو قدايكا قلطيفو انت ترايو ابزي قزيو عملكيتو تابايلكا ختنتساك تخيليها زمالت قزي خان جنزب كان تي جنزب زبهال زلو 6500 كرونر مالتيو كتكسر تخيليها زبالت اب قزي خا تملكتيو بمقابيت حدش حقي كتصدق ايو يبهالالو مالت اتي اتو زنبره نابئن كسغاغرويم انت دا فيديو غون ودي خاخ يملكتك هاديو زي طلبات
ንጹር መዓልቲ እኳ እንተዘይተነግረ ካብ መጋቢት እንድሓር ገለ ለውጥታት ክትግበር እዩ ብሓፈሻ 3 ለውጥታት እየን ዘለዋ ከምዚ ሰዕባየን ናይ ቋንቋ ደረጃ ናይ ምዝራብ ክእለት ከም ዝሓታት ዝበሎ ካብ ኣቱ ናብ ብኤን ክሰጋገር እዩ እቲ ናይ ቋንቋ ስልጠና ወይ ከዓ ኖሽ ኮፕላሪንግ ወይ እውን ናይ ሕብረተሰብ ስነ ፍልጠት ሳንፉን ኩንስካፕ ዝሕተት ዝነበረ ጠለብ ክተርፍ እዩ እቲ ናይ ቋንቋ ቀጥዒ ብዝተፈላለዩ ካብ ቁፅፅርካ ወፃእ ዝኾኑ ግላዊ ምክንያታት ወይ ድማ ብሰንኪ ጥዕና ምክንያት ተራእዩ ብቁዕ መረጋገፂ ምስ ዝቐርብ እቲ ኣመልካቲ ናይ ቋንቋ ደረጃ ብኤን ከማልእ ኣየድልዮን እዩ እዚ ዝበሃል ዘሎ ብኤን ምስ ካልኣይ ደረጃ ወይ ከዓ ቪድረጎነ ትምህርቲ ዝውሰድ ናይ ቋንቋ ትምህርቲ ማዕረ ምዃኑን ወይ ዘይምዃኑን ግን ኣይተነፀረን ዘሎ እታ ራብዒት ሕቶ ብኖሽክ ጽሒፋሉ ታክ bror jag vill spöra dig vis jag bodde 5 år i Norge och så jag bytte jobb för 3 år sedan jag må vänta 6 år ታይዙ ዘሎ ኣብ ኖርዌይን 5 ዓመት እንተተቐሚጠ ስራሕ ድማ ቅድሚ 3 ዓመት እንተቐይረ 6 ዓመት ይኽጽበ ዘለኒ ይብላሎ እቲ ዘገድስ ኣብታ 5 ዓመት ሰሪሕካን ዘይሰሪሕካን ይምበር እቲ ቅድሚኡ ዝነበረ ግዜ ስራሕ ነይርካ ይነበረካን ብዙሕ ዘገድስ ኣይኮነን ስለዚ ታ 5 ዓመት ግን ንሓደ ዓመት ሙሉእ سرحك أخوينك عمت مول قبرست خفلنت هالي مرقاقتي خلنا ملكت نغيلنا تاتغطل حتى كم زي تبل أنا ترايو أتاوي زلني شدشت عمت مسملا أكو أنا تراي دي كملكت زخيل ويس سدرايون مسحابيرهم كملكت يخوليهم ملسي اتي اتوت حليو قبري ناغفل ازت انا حسب تراي كملكت زخيل جن ملسي مسرغبكا زي قندت مستقبلكا بدحري جيزي نسخا زي قاب موهانكا اتهم كالوت مس جيزيهم تتصبيهم كملكت يخوليهم نايمود اتحطو خمزي تبل أنا أبشودن سبيتي مستقنا جنا أب نروي يا تأمت أبزي وان سرح رخيبة يسرح اللخو أتاون علني منبر فقدنا يشودن علني زي جنت جن يبلين أب نروي زي جنت كملكت يغلدو تبلع إتا حتى ملتي نايزي أي تكالنيا إتي زي جنت كملكت زخيل أب نروي نشدشت عمت ويلعليو استقمتن ناي نروي منبري فقاد زتصنحون سب أخل أتاو هاليو قبر دمان منغست نروي كأتو زتصنح حسابات ملكت كبرات سمعتنا نلومي دالنا لكم زنورنا مدب إز استخاطات لكم ينيرو أبزمت إكزيه منغست نروي أب كلتاشان إسران كلتن زتاعتات ومزلو استفالاليو حدستين زتا محايشن حقتات مالتا بسارة رحانا يدهنت قولعو بارنفارن أباقلقلوت تعنا منيستري تمرتي زتاعتات ومزلو لوطتات بفلاي دما أب موعاله تانات كمون لقاح نتمرتي ويكا اللون كاسا زوات حدستي حقتاتن زدهسس مدب كلوناي كساب زمت اكزي سلام نعخم سلامتنا يبصحكم كبرات تخاطاتلتي كما يكنيهم كمتي زحلفه غزي زحبرناكم لومون
ኣብ ኖርዌይ ዝወፁ ወይ ዝተመሓየሹ ሓደስቲ ሕግታት ብፍላይ ድማ ምስ ኣሰራርሓ ድሕነት ቆልዑ ማለት ባርነቫነት ለውጥታት ኣብ ኣሰራርሓ ናይ ልቃሕን ገንዘባዊ ሓገዝን ወይ ድማ ሎን ስቲፐንድ ካብ ሎነካሳ ዝወፀን ከምኡውን ለውጥታት ኣሰራርሓ ኣብ ሕክምና ዝምልከት ኣለና ምሳና ፅንሑ ኣገልግሎት ድሕነት ቆልዑ ማሕበር ባርነቫነ 7 ዓበይቲ ለውጥታት ኣብ ኣሰራርሑ ኣተኣታቲሎ እዚ ካብ ሓደ ጥሪ ጀሚሩ ኣብ ተግባር ዝወዓለ ሕግታት ንዓና ብቐጥታ ስለ ዝጸልወና ብጽሞና ንከታተሎ እዘን 7 ለውጥታት ዝበሃላ ዘለዋ እዘን ሰብኣየን ኣቐዲመ ግን ነቶም ሰብስክራይብ ዘይገበርኩም ክትገብሩን እቲ ንዝርኮ ሓበሬታ ድማ ንኻልኦት ዘገድሶም ሰባት ክባፅሑ ምእንቲ ላይክን ሼርን ክትገብሩ ንዕድም እተን ለውጥታት እምበኣር ከም ዝስዕባየን ምምሕዳራት ወይ ኮሙነታት ንድሕነት ቆልዑ ዝምልከት ጉዳይ ዝያዳ ሓላፍነት ክወስዳን ከም ዘለወን ካልኣይ መእለይቲ ስድራ ማለት ፎስተር ፋሚሊ ጥቡቅ ክትትል ክግበረሎም መባእታ ስልጠና ትምህርቲ ክወሃቦምን ሳልሳይ ንድሕነት ቆልዑ ተባሂሉ ብኣግኡ ወይ ድማ ብቁልጡፍ ጣልቃ ከኣቱን ዘጋጥሞም ፀገማት ክገትኡን ምምሕዳር ሓላፍነት ከም ዘለዎም ራብዓይ ምምሕዳር ባርነቫነ ክመሓየሽ ሓምሻይ ሰራሕተኛታት ባርነቫን ደረጃ ትምህርታቶም ክውስኹን ኣብ 2031 ድማ እንተወሓደ ማስተርስ ዲግሪ ዘለዎም ክኾኑን ሻድሻይ ነቶም ኣብቲ ዓውዲ ትምህርቲ ዝስልጥኑ ዘለዉ ተምሃሮ ናይ ስራሕ ልምምድ ከጥሪ ተባሂሉ ኣብቲ ትካል ክሰርሑ ዝኣትዉ ዝግበረሎም ኣተኣላልያ ዝምልከት ለውጥታትን ሻብዓይ ሃይማኖታዊ ትካላት ምስ ናይ ድሕነት ቆልዑ ዝፃረር ኣካይዳ ወይ መርገፂ ምዝህልወን ብመንግስቲ ዝግበረለን ሓገዝ ደው ክብልን ጥቡቅ ቁፅፅር ከም ዝግበረለንን የፍልጥ ዝብል እዩ ናይዘን ነጥብታት ዝርዝር ቀፂሉ ክስዕብ እዩ ምምሕዳራት ኖርዌይ ንድሕነት ህፃናት ዝምልከት ጉዳያት ብፍላይ ድማ ኣብ ቀረብ ክኢላታትን ገንዘባዊ ሓላፍነትን ዝያዳ ክስከማ እዮም ዕላማ ናይዚ ለውጢ ብዙሓት ህፃናት ግቡእ ሓገዝ ኣብ ግቡእ ግዜ ክረኽቡ ኣለዎም ብዝብል ሓሳብ እዩ ተኣታትዩ ዘሎ እቶም ዝተወስዱ ቆልዑ ከኣሊ ተባሂሎም ዝምረፁ መእለይቲ ስድራ ወይ ድማ ፎስተር ፋሚሊ ጽኑዕ ዝኾነ ክትትል ክግበረሎም ተወሲኑሎ ብዘይካዚ እውን እቶም መእለይቲ ስድራ ክኾኑ ዝደልዩ መጀመርያ ናይ መባእታ ስልጠና ክወሃቦም ከም ዘለዎም ዘገድድ ሕጊ ተኣታቲሎ እዚ መባእታ ስልጠና ምስቲ ሃገራዊ ክኢላታት ዘቕረብዎ እማመ ዝሰማማዕ ክኸውን ኣለዎ ይብል ከም ዝፍለጥ እቶም ካብ ወለዶም ዝውሰዱ ህፃናት እቶም ከኣልዮም ተባሂሎም ዝምረፁ ስድራ ብዙሕ ግዜ ግቡእ ኣተኣላልያ ከም ዘይገብሩሎምን ኣብ ገለ እዋን ድማ ብዓመፅ ከም ዝኽሰሱን ይፍለጥ ኣብ ስቫልባርድ መእለይቲ ስድራ ከም ዘይፍቀድን እቶም ካብ ካልኦት ቦታታት ናብ ኖርዌይ ናብ ስቫልባርድ ዝኸዱ እውን እዚ ሕጊ ከም ዝምልከቶምን ተገሊጹ በዚ ሓደስቲ ሕግታት መሰረት እተን ምምሕዳራት ኣቐዲመን ኣብ ስድራ ቤታት ጣልቃ ከኣትዋን ንህፃናት ክከላኸላ እውን ከፍቅድ ሙሉእ ሓላፍነት ከሰክም እዩ እዚ ድማ በቲ ናይ ምምሕዳር ቆንስል ክምእከል እዩ ምምሕዳር ናይ ድሕነት ህፃናት ቆልዑ ባርነቫን ምምሕዳሩ ከሕይል ብቐዳምነት ከም ዝስርሓሉ ኣፍሊጡ ዓላማ ናይዚ ምምሕዳራዊ ምምሕያሽ ዝካየድ ዘሎ እቲ ትካል ኣብ ኩለን ምምሕዳራት ምዕሩይ ዝኾነ ኣሰራርሓ ከተኣታቱ ክሕግዝ እዩ ሰራሕተኛታት ባርነቫን ማለት ናይ ድሕነት ኣገልግሎት ቆልዑ ካብ ጥሪ ሓደ ናይ ዝዓመታት ሒዙ ሓድሽ ቅጥዕታት ዘተኣታትዎ መሰረት ሰራሕተኛታቱ እንተወሓደ ማስተርስ ዲግሪ ክህልዎም ወይ ድማ ንዑ ዝመስል ደረጃ ትምህርቲ ክህልዎም ኣለዎ ይብል እቶም ኣብዚ እዋን ኣብቲ ትካል ዝሰርሑ ዘለዉ ግን ነዚ ቅጥዒ ዘየማልኡ ሰባት ክሳብ ጥሪ 2031 ነዚ ብቕዓት ከማልእዎ ክግደዱ እዮም እቲ ዝተሞክርዎ ስራሕ ስልጠና ዝወሰድዎን ባችለር ዲግሪ እውን ተሃልይዎም ኣብ ትሕቲ ግምት ከም ዝኣቱ ድማ ሓቢሩሎ ብተወሳኺ ብዓውዲ ቆልዑ ድሕነት ዝመሃሩ ዘለዉ ተምሃሮ ንልምምድ ስራሕ ኣብ ትሕቲ ምክትታል ሰራሕተኛታት ናይቲ ትካል ኮይኖም ኣብቲ ትካል ክሰርሑ ምዃኖም እዚ ድማ ግቡእ ብቕዓት ክህልዎም
ክሕግዝ ምዃኑ ተገሊጹሎ ናይ ሃይማኖት ማሕበራት ምስ እዚ ሕግታት ዝጻረር ንህፃናት ኣብ ሓደጋ ዘእቱ ኣቋም ዝህልወን መንግስታዊ ሓገዝ ዝግበረለን ዝነበረ ደው ክብልን እቲ ዝግበረለን ሓገዝ ድማ ክመልስኦ ክግደዳ ምዃንን ተገሊጹሎ እዚ ድማ ንናይ ሃይማኖትን ዝተፈላለዩ ፊሎሶፊን ዝኽተላ ማሕበራት ንጹርን ዝተዳቀቀን ሓበሬታ ናብ መንግስቲ ከቅርባ ክግደዳ እየን ሚኒስትሪ ትምህርትን ምርምርን ኣብ 2022 ሰለስተ ዓበይቲ ለውጥታት ኣብ ሕጋጋቱ ኣተኣታቲሎ እተን ለውጥታት ገንዘባዊ ሓገዝ ነቶም ፍርቂ ግዜ ወይ ድማ ደልቲድ ብፍላይ ዝመሃሩ ተማሃሮ ዝውሃብ ናይ ግዜ ገደብ ዝነበረ ለውጥታት ካብ ልቃሕ ናብ ሓገዝ ዝቕየር ዝነበረ ወይ ድማ ካብ ሎን ናብ ስቲፐንድ ምቅያር ዘሎ ለውጥታት ነቶም ኣብ ወፃኢ ሃገር ክመሃሩ ዝገሹ ዝውሃብ ዝነበረ ብዝሒ ገንዘብ ለውጥታት ዝተኣታተወይ ለውጥ ቁጥር 1 ክሳብ ዝሓለፈ ዓመት ሎን ካሳ ን8 ዓመት ዝኸውን ነተማሃሮ ልቃሕን ናይ ገንዘብ ሓገዝን ሎን ስቲፐንድን ክወሃቡ ተፈቂድሎም ከም ዝጸንሐ ይፍለጥ ኣብዚ ዓመት ግን ነቶም 480 ክሬዲት ዝወስዱ ተማሃሮ ልቃሕ ናይ ገንዘብን ሓገዝን ሎንን ስቲፐንድን ማለት እዩ ክወስዱ ክፍቀዶም እዩ እዚ ማለት ነቶም ፍርቂ እናተማሃሩ ፍርቂ ድማ እናሰርሑ ዝነብሩ ተማሃሮ ልቃሕን ናይ ገንዘብ ሓገዝን ሎንን ስቲፐንድ ንልዕሊ 8 ዓመት ክወስዱ ተፈቂድሎም ኣሎ እቲ ካልኣይ ለውጢ ቅድሚ ሕጂ ልዕሊ ዕድመ ተማሃሮ ካልኣይ ደረጃ ወይ ድማ ቪድረጎነ ስኩል ፎር ቮክስነ ዝመሃሩ ዝነበሩ ተመሊሶም ነቲ ድሮ ተፈቲኖም ዝሓለፍዎን ዓውድታት ካልኣይ ግዜ ብምውሳድ ዝለዓለ ነጥቢ ድማ እንተምጽኦም እቲ ልቃሕ ማለት ሎን ዝነበረ ገንዘቦም ናብ ስቲፐንድ ይቕየረሎም ከም ዝነበረ ይፍለጥ እዚ ተሪፉሎ ነቶም ነቲ ዓውዲ ድሮ ሓሊፎም ምኽነሶም ደጊሞም መርመራ ገይሮም ዝለዓለ ነጥቢ ዘምጽኡ ሰባት እቲ ልቃሕ ናብ ገንዘብ ወይ ድማ ናብ ሓገዝ ከም ዘይልወጥ እዚ ሓድሽ ሕጊ የረድእ ሳልሳይ ለውጢ ነቶም ካብ ሃገር ወጻኢ ብምጋሽ ትምህርቶም ንዝተወሰነ ግዜ ዝቕጽሉ ሰባት ዝውሃብ ዝነበረ ናይ ገንዘብ ሓገዝ ወይ ድማ ስቲፐንድ ክጎድል ከም ዝኾነ የረድእ በዚ ሓድሽ ሕጊ መሰረት እቲ ዝውሃብ ገንዘብ 65 ካሚቲ ብልቃሕ ክኸውን ከሎ እቲ 35 ካሚቲ ድማ ከም ሓገዝ ወይ ድማ ከም ስቲፐንድ ክኸውን እዩ እዚ ነቶም ልዕሊ 6 ኣዋርሕ ኣብ ወጻኢ ሃገር ጌሾም ትምህርቶም ዝቕጽሉ ዝምልከት እዩ እቲ ዝውሃብ ገንዘብ ብዝሑ እኳ እንተ ዘይተለወጠ ግን እቲ ብዝሒ ገንዘብ ብዝሒ ልቃሕን ብዝሒ ሓገዝን ሚእታዊት ለውጢ ተገይሩሉ ናይ ፋርማሲ ኮሚቴ ነቲ ናይ መድሃኒት ዕዳጋ ውድድር ከማዕብለሉ ዝኽእል ኣሰራርሓ ከተኣታቱ ይዳሉ ኣሎ ነዚ ድማ ዝያዳ ሓበሬታታት ኣብ ውድድር ዕዳጋ መድሃኒት ተሞክሮታትን ዳህሳስን የካይድ ከም ዘሎ ሓቢሩ ነዚ ውድድር መሸጣ መድሃኒት ዘሳልጥን ዘውሕስን ሕግታት ብምሕንጻጽ ሓደስቲ ፍታሕ መድሃኒትን ቀረብን ምዕሩይ ዝኾነ ውድድርን ክህሉ ዘውሕስ ሕግታት እቲ ኮሚቴ የዳልሎ ብመሰረት እዚ ኮሚቴ ሕግታት ብምቕያር ናይ ዕላማ ፖሊስታትን ውድድርን ከም መሓይሽ ከም ዘለዎ ሓቢሩ በዚ ተኣሚሙ ዘሎ ኣካይዳ መሰረት ከም ኣብነት ናይ ኦንላይን ፋርማሲታት ክዝርጋሕን ሓደስቲ ቴክኖሎጂካዊ ኣሰራርሓ ክተኣታቶን እዩ እዚ ናይ ምእካብ ሓበሬታን ኣረኣያን ዕላማ ነቲ ተመዲቡ ዘሎ ለውጥታት ትሕተ ቅርጺ ንኽዳሉ ዝሕግዝን እቲ ምእካብ ሓበሬታ ድማ ድሮ ዕለት 20 ታሕሳስ ከም ዝተዛዘመን ተሓቢሩ ክቡራት ተኸታተልትና ኣብ ዝመጽእ ግዜ ንዓኹም የገድስ እዩ ዝበልናዮ ተመሳሳሊ መደብ ሒዝናልኩም ክንቀርብ ኢና
ኣብ ዝሓለፈ ግዜ ዘቕረብናዮ ናይ ዜግነት ኖርዌይ ምምልካት ዝቐረቡ ሓደስቲ ቅጥዕታት ዝምልከት ሕቶታት ክሳብ ሕጂ ይበፅሐና ኣሎ ኩሉ ሕቶታትኩም ኣኻኺብና ሓንቲ ካልኣይ ክፋል መደብ ከነዳልወልኩም ኢና እዚ ቻነልና ናብ ኩሉ ክባፅሕ ድማ ሳብስክራይብ ሼር ላይክ ምግባር ኣይንረስዕ እምበር ክሳብ ዝመፅእ ግዜ ሰላም ንኹላትና ካብ ታሪክ ብዙሕና ንምሃር ኣብዚ እዋን ድማ ቅድሚ 80 ዓመት ኣቢሉ ዝተፈጸመ ታሪክ ዝድገም ዘሎ እዩ ዝመስል ኣብ መፋርቕ 1920ታት ሒዙ መራሒ ናዚ ፓርቲ ከሎ ሂትለር ዓባይ ሃገረ ጀርመን ክምስርትን ብጽሩያት ዓሌት ዝበሎም ሰባት ክትመርሐን ከምኡውን ንዓለም ሙሉእ ክትገዝእ ምዃናን ይምድር እኳ እንተነበረ እተን ካልኦት ሃገራት ኤውሮጳ ግን ግዲ ኣይገበራሉን ኣብ 1933 ስልጣን ምስ ሓዘ ሂትለር ተቃላጢፉ ነቲ ቀዳማይ ውግእ ዓለም ዝተወስዶ መሬትን ንቼኮስሎቫኪያን ወሪሩ ተቆጻጺርዎን በዚ ዝተሰናበዳ ካልኦት ሃገራት ኤውሮጳ ዘይንጡፍ ወይ ድማ ፓሲቭ ግብረ መልሲየን ሂበናሉ እኳዳ በአንጻሩ ወራር ሂትለር ካብ ቼኮስሎቫኪያ ከይሓልፍ ብምፍራሕ ንሃገረን ከይወረን ምስ ሂትለር ክሰማምዓ ወሲነን ነቲ ብሙኒክ ፓክት ዝፍለጥ ስምምዕ እምበር ኣብ መንጎ ሂትለርን ብሪጣንያን ፈረንሳን ጣልያንን ተፈራሪሞምሉ ለሞን ሩስያ ኣብ ልዕሊ ዩክሬን መጥቃዕቲ ከም ዘውርድ ደጋጊማ እኳ እንተሓበረት ዝበዝሐ ህዝቢ ኤውሮጳን መንግስታቶም ግን ናይ ፖለቲካዊ ሃልኪ ጥራይ መሲሎም ጸኒሑ መብዛሕትኡ ኣብ ኤውሮጳ ዝነብር ስደተኛ እውን እዚ ጉዳይ ከም ዘይምልከቱ ሓሲቡ መዓልታዊ መነባብሮ ጥራይ ዘገድሶ እውን ኣይተሳእነን ልክዕ ከምቲ ህዝቢ ፖላንድ ንወራር ሂትለር ተዛንዩ ዝጸንሐ ኣብዚ እዋን ድማ ዝበዝሐ ህዝቢ ዩክሬን ተዛንዩ ጸኒሑ ኣብዘን ዝሓለፋ መዓልታት ድማ እቲ ወራር ግብራዊ ኮይኑ ዝተረኽበ እቲ ህዝቢ ዝሓዘ ሒዙ ክሃድም ንገንዘብ ካብ ባንክታት ከውፅእ ነዳዲ ክዕድግን ብመኪናታት ኣቢሉ ናብ ካልኦት ሃገራት ክስደድን ሸበድበድ ክብል ተራእዩ ኣብዘን ዝሓለፋ 2 መዓልታት ጥራይ 100,000 ሰባት ተፈናቒሎም ከም ዘለዉ ይሕበር ኣሎ ኣብዚ እዋን ሰራዊት ሩስያ ናብ ርእሰ ከተማ ዩክሬን ኪየቭ ይምርሽ ከም ዘሎ ድማ ይግለጽ ኣሎ መንግስቲ ዩክሬን እውን ካብ 18 ክሳብ 30 ዓመቶም ደቂ ተባዕትዮ ሃገሮም ክከላኸሉ ምእንቲ ካብቲ ሃገር ከይወፁ ትእዛዝ ኣመሓላሊፉሎ ሕጂ እውን ከምቲ ካልኦት ሃገራት ኤውሮጳ ንሂትለር ካብ ፖላንድ ከይሓልፍ ስምምዕ ዝፈረማ ሃገራት ምዕራብ ኣሜሪካ ሓዊስካ ንፑቲን ካብ ዩክሬን ከይሓልፍ የጠንቅቃለዋ ኣብ ከምዚ ዘለናዮ ሃዋሁ ዝተፈላለዩ ሰባት
ዝተፋላለየ ግብረ መልሲ ድማ ክህቡ ንርኢ ኣለና። ገለ ሰባት ነቲ ዝወደቑ ዘለዉ ቁጠባ ኤውሮጳ ክምዝምዙ ኣብዚ እዋን ዶላራት ክገዝኡን ገንዘቦም ናብ ወርቂ ክቕይሩን ይጓዩ ኣለዉ። ገለ ድማ ብፍላይ ድማ እቶም ምስ ዩክሬን ዝዳወባ ሃገራት ዝነብሩ ሰባት ብኣግኡ ንስድሮምን ወለዶምን ናብ ውሑስ ሃገር ዝበልዎ ክሰድዎም ጀሚሮም ኣለዉ። ገለ ድማ ከምቲ ኣብ ዘበነ ሂትለር ዝነበረት ተሓሳስባ ሎሚ እውን ብምድጋም እዚ ኩናት ክሳብ ኣብዚ ኣይበፅሕን እዩ ብምባል ተዛንዩ መዓልታዊ ህይወቱ ተሚሉ ዝመርሕ ሰብ እውን ኣሎ። ሂትለር ነቲ ምስ ካልኦት ሃገራት ዝገበሮ ውዕል ድሕሪ ምጥሓሱ ኣብ 1940 ኣብ ውሽጢ ሓደ ዓመት ጥራይ ንሽወደን፣ ኖርዌይ፣ ዴንማርክ ብሓፈሻ ድማ ንመላእ ስካንዲኔቭያ ክጎብጠን ግዜ ኣይወሰደሉን። ኣብቲ እዋን እዘን መንግስታት ንህዝበን ይጠቅም እዩ ዝበልኦ ምክርታት ብዝተፈላለየ መንገዲ ዘርጊሐን ነይረን። ከምቲ ናይ ሽዑ ግዜ ሕጂ እውን እዘን መንግስታት ንህዝበን ይጠቅም እዩ ዝበልኦ ምክርታት ይዘርግሓ ኣለዋ። እምበር ከስ ገለ ካብቲ ምክርታት ዘቕርቦ ዘለዋን ገለ ድማ ናትና ሓዊስናን ኣቕሪብናልኩም ኣለና። ተኸታተሉ። መጀመርያ ልዕሊ ኩሉ ኩልና ከም ንሰማምዓሉ ክንጽሊ ኣለና። ከምቲ ሰማይን መሬትን ዝፈጠረ ኣምላኽ ነገስታት ዝሸይምን ነገስታት ዘውርድን ንሱ በዓሉ ስለ ዝኾነ ናብኡ ዝያዳ ክንጠብቕን ክንጽልን ኣለና። ከም ካልኣይ ምኽሪ ኣእምሮና ክነቅሕን ነቲ ዝበሃል ዘሎን መምርሕታት ካብ መንግስታት ዝወፅእን ብጽሞና ክንከታተል ይግባእ። እቲ ሳልሳይ ምኽሪ ግብራዊ ወይ ድማ ፕራክቲካል ኮይኑ ትማሊ መንግስቲ ሽወደን ድሮ ንህዝቡ ዘርጊሕዎን ዘሎ ምኽርታት ብዝርዝር ከነንብበን ኢና። ህዝቢ ሽወደን ኣብዚ እዋን ነዚ ኣብ ታሕቲ ተዘርዚሩ ዘሎ ንብረት ገዚኡ ኣብ ቤቱ ክኽዝን ኣዘኻኺሩ ኣሎ። ሽምዓታት፣ ዝተዓሸገ ባንን ከም ዝኣመሰሉ ነገራትን፣ ዕሹጋት ምግብታት ከም ሳርዲን፣ ራቪዮሊ ዝኣመሰሉን፣ ብቁልጡፍ ዝበስል ዓይነት ፓስታን፣ ሩዝን፣ ጥሑን ድንሽ ሱፕን፣ ሓይሊ ዝህቡ ዝበሃሉ ብስናክ ዝፍለጡን፣ ብባትሪ ዝሰርሓ ሬድዮታት፣ ላምፓዲናታት፣ መደቀሲ ቦርሳታት ወይ ድማ ስሊፒንግ ባግ፣ ናይ መኪና መምልኢ ባትሪ ናይ ሞባይላት ቻርጀር፣ ኣገደስቲ ቁጥር ቴሌፎናት ኣብ ኖትቡክ መሓዝ፣ ከምኡ እውን ከም ኣጋጣሚ ኤሌክትሪክ እንተጠፍዩ ስድራ ሙሉእ ኣብ ሓደ ክፍሊ ክጸንሑን ካብ ገዝኦም ዘውፅእ ኩነታት ምስ ዝፍጠር ድማ መዕቆቢ ክረኽቡን ጽሩይ ማይ ክሰትይሉ ዝኽእሉ ቦታታትን ኣቐዲሞም ከስተብህሉን ዝብል ይርከብዎም። ኣብ ካልኣይ ውግእ ዓለም ከምዚ ዝበለ ሓበሬታ ኣብ ህዝቢ ኤውሮጳ ተዘርጊሑ ከም ዝነበረ ይፍለጥ። ኣብቲ ግዜ እቲ ሰራዊት ሂትለር ክሳብ ናብ ሃገሮም ዝመጾም ገለ ሰባት ሸለሊሎሞ ነይሮም። እቲ ዝዓበየ ትምኒትና እምበር ኩናት ከብቅዕን ህዝቢ ድማ ካብ ኣደዳ ሞትን ጥሜትን ከይከውን ምጽላይን ተስፋ ምግባርን እዩ። ንነገራት ክንገጥሞ ምስ ንግደድ ግን ከምዚ ዝበለ ሓበሬታ ንህይወትናን ንህይወት ደቅናን ኣገዳሲ እዩ። እዚ መልእኽቲ ነቶም ኣብ ጎረባብቲ ሃገረ ዩክሬን ዝቕመጡ ስደተኛታትን ብሓፈሻ ድማ ኣብ ሙሉእ ኤውሮጳ ዝነብሩ ወገናትናን ይባጻሕ። ኣምላኽ ሰላም የውርድ። ሰላም ክብራት ተኸታተልቲ ከመይ ቀኒኹም? ኣብዚ ሓድሽ መደብና ኤውሮጳ ከመይ ቀንያ ዝብል መደብና ዓበይቲ ዜና ማዕከናት ናይ ኤውሮጳ ሃገራት ክዝርግሑ ዝቐንያ ዜናታት ብፍላይ ድማ ንዓና ብቐጥታን ብተዘዋዋርን ኣብ መዓልታዊ ህይወትና ዝትንክፈና ሓበሬታታት ከነቕርበልኩም ኢና። ተኸታተሉ።
ንሎሚ ዳሊና لكم ዘለና ብዛዕባ ናይ ፑቲን ኒኩለራዊ ኣጽዋራት ሩስያ ክዳሎ ዝኣዘዞን ኣብ ኖርዌይ ጠፊኦም ዝተባህሉ ሰባት ሞይቶም ከም ዝተረኽቡን ኣብ ጀርመን ዘሎ ለውጥታት ናይ ምክልኻል ፖሊስታትን ኔዘርላንድስ ንመጀመርያ ግዜ ስደተኛታት ዩክሬን ዝተቐበለት ኤውሮጳዊት ሃገር ምዃናን ከምኡውን ስደተኛታት ዴንማርክ ዘማርሩሉ ዘለዉ ጉዳያት ክንዝርዝር ኢና ምሳና ጽንሑ ፕሬዚደንት ሩስያ ቭላድሚር ፑቲን ንወተሃደራቱ ምድላው ናይ ኒኩለር ኣጽዋራቱ ከዛይዱ ትእዛዝ ኣመሓላሊፉ ብመሰረት ሮይተርስ እዚ ትእዛዝ ተመሓላለፈ ብሰንኪቲ ምዕራባውያን ሃገራት ዝተገብረሉ ቁጠባዊ ማዕቀብን ወተሃደራዊ ምትእትታው ካብ ምዕራባውያን ከይህሉ ስጋት ስለ ዝሓደሮ ምዃኑ ተሓቢሩ ኣብ ቴሌቪዥን ሃገሩ ኣቢሉ ዘመሓላለፉ ሓበሬታ ዓበይቲ መራሕቲ ውድብ ኔቶ ደፋር ዝኾነ ቃላት ኣብ ልዕሊና ወርዊሮም ድሕሪ ምባል ነዚ ዝተጠቕሰ ትእዛዝ ብንብኡ ከም ዘመሓላለፈ ተገሊጹሎ ብመሰረት ወተሃደራዊ ጀነራል ዮርገን ኤንፊንግ ምድላዋቶም ከሓይሉ ተጸዊዖም ዘለዉ ገታ ሓይልታት ካብ ሩስያ ተባሂሎም ዝፍለጡ ኮይኖም ናይ ኒኩለር ኣጽዋራት ሳብማሪናት ድብድብቲ ኣየራትን ናይ ሮቦት ወተሃደራትን ዘጠቓልሉ ምዃኖም ይፍለጥ ዮርገን ኤንፊንግ ቀጺሉ ፑቲን ጥዑይ ኣእምሮ ዘለዎ ክትብሎ ኣዝዩ ከቢድ እዩ ድሕሪ ምባሉ ናይ ሩስያ ሰረተ እምነት ነታ ሃገር ዝገጥማ ወተሃደራዊ ሽግር ብንኣሽቱ ኒኩለራዊ ኣጽዋራት ብምትኳስ ክትፈትሕ ዘፍቅድ ምዃኑ ጽሒፉሎ ይብል ሉ ከም ስነ ሓሳብ ነዚ ተጠቕሰ ፑቲን ምትእትታዊ ወተሃደራት ኔቶ ምዝህሉ ነዚ ኒኩለራዊ ኣጽዋር ከም ኣማራጺ ክወስዶ ከም ዝኽእል ሓቢሩ እዚ ከምዚ ኢሉ እንከሎ ሽወደን 5,000 ንታንክታት ክዕኑ ዝኽእል ተሰካሚ ሚሳይላት ንዩክሬን ክፍሊ ምክልኻል ሓገዝ ኣበርኪታ ሚኒስተር ናይታ ፔተር ሁልስቪስት ከም ዝሓበሮ ሽወደን ነዚ ዝበለ ሓገዝ ከተበርክት ምስ ስትራቴጂ ናይቲ ሃገር ዝሰማዕ ምዃኑን ብተወሳኺ ድማ 500 ሚልዮን ክሮነር ከተበርክት ምዃና ሓቢሩ ኤውሮጳዊ ሕብረት እውን እቲ ዩክሬን ዝግበር ዘሎ ወተሃደራዊ ሓገዝ በቲ ሕብረት ከም ዝድጎም ፕረሲደንት ናይቲ ሕብረት ኡርሱላ ሓቢራ ብተወሳኺ እውን ሓድሽ ቁጠባዊ ማዕቀብ ኣብ ልዕሊ ሩስያን ቤላሩስን ክትግበር ምዃኑ ሓቢራ ኣላ ኔዘርላንድስ ሎሚ መዓልቲ ኔዘርላንድስ እታ ቀዳመይቲ ኤውሮጳዊት ሃገር ስደተኛታት ዩክሬን ዝተቐበለት ሃገር ኮይናላ ክሳብ ሕጂ 50 ስደተኛታት ናብታ ሃገር ዝተቐበለት ኔዘርላንድስ ተወሳኺ ማዓስከር ስደተኛታት ተዳሉ ከም ዘላውን ሓቢራላ መንግስቲ ኖርዌይን ካልኦት ሃገራት እውን ስደተኛታት ካብ ዩክሬን ክቕበሉ ተዳልዮም ከም ዘለዉ ሓቢሮም ኣለው ክሳብ ሕጂ 60,000 ስደተኛታት ካብ ዩክሬን ናብ ፖላንድ ሰጊሮም ከም ዘለዉ ይፍለጥ ኖርዌይ ሓደ ወዲ 60 ዓመት ዕንፀይቲ ክቆርጽ ኢሉ ናብ ስቲክለስታድ ዝርከብ ጫካታት ምስ ወፀ ሞይቱ ከም ዝተረኽበ ፖሊስ ትሮንደላግ ሓቢሩ እቲ መዋቲ በቲ ክሕግዞ ዝተሰማመ ዓርኩ ከም ዝተረኽበን ሓደ ገረብ ኣብ ልዕሊ ወዲቑ ከም ዝረኸቦን ንፖሊስ እውን ሓቢሩ ነቲ ዝተጎድአ ሰብ ናብ ሆስፒታል ድሕሪ ምኻዱ ኣብ ከባቢ ሰዓት 1 ድሕሪ ቀትሪ ትማሊ ፖሊስ እቲ ሰብ ከም ዝሞተ ሓቢሮም ብተወሳኺ እውን ትማሊ ቀዳም ብፖሊስ ትሮንደላግ ጠፊኡ ተባሂሉ ክድለ ዝጸንሐ ወዲ 37 ዓመት ኬንት ኣርሊድ ኣብ ሩባ ፊዮርድጋታ ሞይቱ ከም ዝተረኽበ ተሓቢሩ ነቲ ዝጠፍአ ሰብ ምንዳይ ብስድራ ቤቱን ፈተውቱን ክድለ ከም ዝጸንሐን ድሮናትን ጃላቡን እውን ተዋፊረን ከም ዝነበራ ተገሊጹ ብመሰረት ፖሊስ እቲ ከባቢ እቲ ሰብ ከም ዝተቐትለ ከጠርጥሮም ዝኽእል ዝኾነ ምክንያት ከም ዘይብሎምን ግን ተኽእሎታት እንተሃልዩ ከጻርዩ ምዃኖም ሓቢሮም ኣለው ጀርመን ትማሊ ድሕሪ ቀትሪ ናይ ሩስያ ነፈርቲ ኣብ ክልል ኣየራታ ከይበራ ኣጠንቂቓ እዚ እገዳ ነተን ሰብኣዊ ሓገዛት ዘበርክታ ነፈርቲ ከም ዘምልከትን ካልኦት ሃገራት እውን ተመሳሳሊ ስጉምታት ይወስዳ ከም ዘለዋ ተገሊጹ እዚ ተባሂሉ ዘሎ እገዳ ን3 ኣዋርሕ ከም ዝጸንሕን ድሮ እውን ቡልጋርያ ፖላንድ ቼክ ሪፐብሊክ ስሎቬንያ ተመሳሳሊ እገዳ ኣብ ልዕሊ ነፈርቲ ሩስያ ኣንቢረን ከም ዘለዋ ይፍለጥ ቀዳሚ ሚኒስተር ጀርመን ቮልስ ኣብቲ ትማል ዘስማዕ መደረ ናይ ጀርመን ምክልኻልን ወፃኢ ጉዳያት ሃገርን ዓበይቲ ዝኾኑ ለውጥታት ከተኣታትው ምዃኖም ኣፍሊጡ ኣብቲ መደሪኡ ሰላም ኣብ ኤውሮጳ ክሳብ ዝምለስ ከነዕርፍ የብልናን ድሕሪ ምባሉ ኣብ ጎኒ ዩክሬን ብምዃን ከም ዝስለፍ ኣረጋጊጹ ከምኡ እውን ከምቲ ኣብዚ እዋን ጀርመን ካልኦት ሃገራት ሓገዝ ክትህብን ለውጥታት ናይ ፖሊሲ ወተሃደራዊ ኣሰራርሓን ክትቀይር ምዃና ሓቢሩሎ
بتوسخي اب جرمن تركب كتما كولونيا نتوم كابن نابن زمالالسو نبرت تختما زخون ناي مغعازيا مسالتي بإلكتريك سرحة ناي بحري أوتوبوسات زفلتا مراخب اب مصاي كم زجمر أفليتلو እተን ናይ ባሕሪ ኣውቶቡሳት ኣብቲ ራይነ ዝበሃል ሩባ ከም ዝሰርሓን ስፍሓት እቲ ሩባ 300 ሜትሮ ከም ዝኾነን ዝፍለጥ ኮይኑ እዚ ሩባ እዚ ነታ ከተማ ኣብ ክልተ ከም ዝኸፍላን እተን ጀላቡ ባሕሪ ድማ ካብን ናብን እናተመላለሳ ህዝቢ ከም ዘገልግላን ሓቢሩሎ እዚ ፕሮጀክት እዚ ብሚኒስትሪ ትራንስፖርት መጽናዕቲ ተኻይድሉን ንኽጅመር ድማ ቀጠልያ መብራህቲ ተዋሂብዎ ኣሎ دنمارك ኣብ ዴንማርክ ዝርከቡ ስደተኛታት ዝወሃቦም መንበር ገዛውቲ ኣብ ሕማቅ ኩነታት ዝርከብ ኮይኑ ንኽትነብረሉ ኣዝዩ ዘሸግር እዚ ድማ ኢሰብኣዊ ኣተሓዛዝ ስደተኛታት ኣብቲ ሃገር ምዃኑ መምሕዳር ዴንማርክ ግን እቲ ሓላፍነት እቶም ስደተኛታት ክወስድሉ ከም ዝግባእን ንሶም ከም ዘባላሽዎን ይዛረቡ እቲ ሽንቲ ቤት ብርስሓት መርኣይ ከም ዘይብሉ ኣብቲ ናይ ሓባር ክፍልታት ድማ ተረፍ መረፍ ሽጋራታትን ናይ ኣናፁ ቀልቀልን ከም ዝረአን ኣብቲ ማሕፀብ ነፍሲ ድማ እተረሳሕ ማይ ጸንበለል ከም ዝብልን እዚ ድማ ንስደተኛታት ኣሉታዊ ስነ ኩነት ይፈጥረሎም ከም ዘሎ ኣማሪሮም ኣቦ ወንበር ናይ ሰራሕተኛታትን ቢዝነስ ሓሳን ይልማዝ እቶም ስደተኛታት ሓላፍነት ክስምዖም ከም ዘለዎን በዓሎም ተወዳዲቦም እቲ ቦታኦም ከጽርዩ ከም ዝግበኦምን ሓቢሩ እዚ ኣቦ ወንበር ሓሳን ይልማዝ ኣብቲ ከባቢና ተዘዋወረ ከሎ ኣብ ክሽነ ምስ በጽሐ ነቲ ዝረስሐ ፎርኖ ብምምልካት ኣብዚ ንደቅኻ መግቢ ምሰራሕ ካሎምዶ ተባሂል ምስተሓተተ ኣይፋለይን ግን በዓለይ ከዓ መጽረኽዎ ብድሕሪኡን መግቢ ክሰርሕ ምኽኣልኩ ኣብ ገዛይውን ፎርኖይ ምስ ረስሐ በዓለየ ዘጽርዮ እዚ ድማ ገዛኹም እዩ ጽሬት ድማ ባህልናዩ ክብል መሊሱ ክቡራት ተኸታተልትና ንሎሚ ኣዳልናልኩም ዝነበረና መደብ እዚ ሰማዕኩም ነይሩ كم وترو نا أوروبا حفش أو زيناتات مكتتال كتعمكم سبسكرايب شير لايك كتقورون نعدمكو بخالق مدوات أبكت على صعب من رحب سلام نخلنا سلام كبرات تخاطاتلتنا كمي تغنيو أبزي نوروي كمي كنيا زبل بروغرام نمبر زتفعلاليو أقدستي في التعامتات تاب نوروي نعنا بغتتان بتساوارن زتنكفو أرستات بملعل حابريتاتاتن زيناتاتن كنزرقح جميرنا لنا مكتتالكم نعدم ኣብ ካልኣይን ማእከላይን ደረጃ ኣብያተ ትምህርትታት ማለት ግሩን ስኩለን ቪድረጎነን ክካየድ ተሓሲቡ ዝነበረ ሃገራዊ መርመራ ተሰሪዙ ከም ዘሎ ሚኒስትሪ ትምህርቲ ገሊጹሎ ብዕለት 9 ለካቲት ብቀይሕ ፓርቲ ዝቀረበ እማመ መሰረት እቲ ኣብ ጽድያ 2022 ክካየድ ተሓሲቡ ዝነበረ ሃገራዊ መርመራ ብምኽንያት ኮሮናዩ ተሰሪዙ ዘሎ بمسارة أبال كيح بارتي هيجي باي إزي كورونا نخلت عامد كم زتسنحن أبزق وان دما زرقح كورونا زي معري بمخانو مسارة نتا مهارون ممهرانن ولدن وحسنت سلازيهب إزي مرمراك سرز زقربو أمامه بمنجستي تقبالنت سلازرخبة تسريزولو بمسارة منيستر تمرتي እቲ ናይ ማእከላይን ካልኣይን ኣብያተ ትምህርትታት መርመራ እኳ እንተተረፈ ኣብ ኮሌጃትን ዩኒቨርሲታትን ዝካየድ መርመራታት ግን በቲ ዝተባህሉ ግዜን ከምቲ ዝነበሮን ክቕጽል ምዃኑ ሚኒስትሪ ትምህርቲ ገሊጹሎ እዚ ሃገራዊ መርመራ ኣብ 2020-2021 እውን ተሰሪዙ ከም ዝነበረ ይዝከር ኣብዚ እዋን እዚ ሓድሽ ዓይነት ኮሮና ማለት ኦሚክሮን ኣዝዩ ተዘርጊሑ ከም ዘሎን كساب تمالي على 10 لكاتيت تراي لعلي 24,000 حدشتي كستاتات كم سترعي يفلت أب أسكوي
ኣብ ሓደ መንበሪ ህንፃ ባርዕ ብምፍጠሩ 15 ነበርቲ ናይቲ ህንፃ ተማዛቢሎም ሓደ ነባሪ ድማ ከም ዘይተረኽበ ተገሊጹ። ኣብዚ እዋን ፖሊስ ጠንቂ ናይቲ ባርዕ ንምፍላጥ መርመራ የካይድ ኣሎ። ጥቓ እቲ ህንፃ ዝርከቡ 3 ገዛውቲ እውን እቶም ነበርቲ ብሰንኪ ኣብቲ ከባቢ ዝተኸስተ ትኪ ክመዛበሉ ተገዲዶም ኣለዉ። ኣገልግሎት ድሕነት ቆልዑት ማለት ባርነቫነት ነቶም ብ2019 ውላዶም ሒዞም ናብ ትውልዲ ሃገሮም ድሕሪ ምኻዶም ን2 ዓመት ዝኣክል ድማ ናብ ኖርዌይ ከይተመልሱ ዝጸንሑ ወጻእተኛታት ወለዲ ጉዳዮም ናብ ቤት ፍርዲ ድሕሪ ምሕላፉ ናብ ቤት ፍርዲ ድማ ነቶም ወለዲ ንደቆም ናብ ኖርዌይ ክመልሱ ከም ዝወሰነ ተሓቢሩ። ብ2019 እቶም ወለዲ ባርነቫነት ነቶም 2 ኣመባእታ ቤት ትምህርቲ ዝመሃሩ ደቆም በቲ ማሕበር ክእለዩ ከም ክውሰዱ ከም ዝኽእሉ ሓበሬታ ድሕሪ ምርካቦም ድሕሪ ገለ ሰዓታት ካብ ኖርዌይ ወፂኦም ናብ ትውልዲ ሃገሮም ከም ዝተመልሱ ይዝከር። ብመሰረት በሪት ያኮብሰን ኣገልግሎት ድሕነት ቆልዑ ካብ ቀውዒ 2019 ኣትሒዙ ነቲ ጉዳይ ክከታተሉ ከም ዝጸንሐን እቲ ጉዳዮም ድማ ናብ ዞባዊ ምምሕዳር ኣገልግሎት ቆልዑ ከም ዘሕለፎን ክሳብ እቲ ውሳነ ዝብጻሕ ድማ እቶም ቆልዑ ብምምሕዳር ክእለዩ ከም ዝኾኑ ነቶም ስድራ መልእኽቲ ከም ሰደደሎም ሓቢራ። እቶም ወለዲ ግን ብንብኡ ካብ ኖርዌይ ወፂኦም ናብ ትውልዲ ሃገሮም ከም ዝገሹ ገሊጻ። ብድሕሪ እዚ ኣገልግሎት ድሕነት ቆልዑ ባርነቫነት ነቶም ቆልዑ ናብ ኖርዌይ ክምለሱ ዝኽእለሉ መንገዲ ምስቶም ወለዲ ክዘራረብ ዝገበሮ ፈተነ ከም ዘይተዓወተ ሓቢሩ። በዚ ድማ እቶም ህፃናት ብዘይ ሕጋዊ መንገዲ ተታሒዞም ከም ዘለዉ ንኽምለሱ ድማ ሓገዝ ድሕሪ ምሕታቱ እቲ ማሕበር ዘይተጸበዩ ዕንቅፋት ከም ዘጋጠሞ ሓቢሩ። እቲ ዕንቅፋት ዝተባህለ ድማ እቲ ብቡፍዲር ዝፍለጥ ዳይሬክቶሬት ናይ ህፃናትን መናእሰይን ስድራ ቤታት ማሕበር እዞም ህፃናት ብሕጋዊ መሰረት ካብዚ ሃገር ስለ ዝገሹ ብመሰረት ሄግ ኮንቬንሽን 1980 ናብ ኖርዌይ ክምለሱ ከገድዶም ከም ዘይክእል ተሓቢሮም። ብዝኾነ ግን ምምሕዳር ነድረፈሎ ነቲ ጉዳይ ናብ ዞባዊ ቆንስል ድሕሪ ምሕላፉ እቶም ወለዲ ይግባይ ከም ዝበሉን ግቡእ ፍርዳዊ መስርሕ ከም ዝተኻየደሉን ተገሊጹ። ቅድሚ ቁሩብ መዓልታት ድማ እቲ ቤት ፍርዲ ውሳነ ከም ዝሃበሉን ሽዑ እኳ እቶም ወለዲ ብሕጋዊ መሰረት ካብ ኖርዌይ እንተወፁ እቶም ቆልዑ ግን ካብ ኖርዌይ ወፃኢ ሃገር ክጸንሑ ክሕዝዎም ሕጋዊ ከም ዘይኮነ ወሲኑሎ። እዚ ድሕሪ እዚ ውሳነ እቲ ብቡፍዲር ዝፍለጥ ዳይሬክቶሬት ናይ ህፃናትን መናእሰይን ስድራን ማሕበር ካልኦት ተመሳሳሊ ጉዳይ ዘለዎም ስድራ ከም ዘለውን እዚ ውሳነ ድማ ብዙሕ ለውጥታት ከም ዘምጽእን ሓቢሩ። በዚ መሰረት እቶም ህፃናት ክሳብ ቀዋሚ መንበር ፍቓድ ኣብ ኖርዌይ ዝሃለዎምን ወለዲ ድማ ምስ ኣገልግሎት ድሕነት ቆልዑ ማለት ባርነቫን ጉዳይ ምስ ዝህልዎምን ንውላዶም ካብዚ ሃገር ወፃኢ ከጽንሕዎም ሕጋዊ ይኮነን። ጠበቓ ናይቶም ወለዲ እቶም ወለዲ ዝኾነ ዘይሕጋዊ ነገር ክሳብ ሕጂ ከም ዘይገበሩ እዩ ዝገልጽ። ኣብዚ ሰሙን ዝበዝሐ መምርሒ መኪና ፍቓድ ዝተመንጠለሉ ሰሙን ምዃኑ ፖሊስ ገሊጹ። ብመሰረት እቲ ዝወፀ ጸብጻብ ፖሊስ ን153 ዝተፈላለየ መኻይን ደው ምብባል መርመራ ከም ዝገበረለን ሓቢሩ። እተን መርመራ ዝተኻየደለን መኻይን ዓበይትን ንኣሽቱን ናይ ጽዕነት መኻይንን ንኣሽቱ መኻይንን ኣውቶቡሳትን ሞተር ብሽክለታታትን ደው ከም ዘበለን ገለ ዘወርቲ ናይ ኮፍ መበሊ መቐነት ከይኣሰሩ ገለ ድማ ቴሌፎን እናተዛረቡ ይዝውሩ ከም ዝጸንሑን ገለ እውን ዝተፈላለዩ ሕግታት ክማላእ ዘለዎ ከየማልኡ ከም ዝጸንሑን ሓቢሩ። ሓንቲ ናይ ጽዕነት መኪና ልዕሊ ዓቐን ሚዛን ጽዒና ስለ ዝተረኽበት እቲ ኣውቲስታ 42,000 ክሮነር ከም ዝተቐጽዐ ተሓቢሩ። ኣብ ክሮነስትዋ እውን ኣብ ጽርግያ E18 3 ሰባት መምርሒ መኪና ፍቓዶም ከም ዝተሓድጉን እዚ ድማ ኣብቲ 80 ኪሎ ሜትር ንሰዓት ብልዕሊ 118 ኪሎ ሜትር ንሰዓት ብምዝዋሮም እዩ። ኣብ ኦስውን 2 ሰባት ኣብ 40 ኪሎ ሜትር ንሰዓት ኣብ ዝወረሉ ቦታ ክሳብ 71 ኪሎ ሜትር ብምዝዋሮም መምርሒ መኪናኦም ተሓዲጎም ኣለዉ።
ኣብ ከባቢ ኦስኮር ቤት ትምህርቲ እውን 19 መኻይን ፖሊስ ደው ኣቢሉ ንዘወርቲ መጠንቀቕቲ ከም ዝሃበን ሓደ ሰብ ድማ ብዙሕ ግዜ ትራፊክ ሕጊ ብምጥሓስ መዝገብ ወይ ድማ ብሪክ ስለ ዝጸንሖ መምርሒ መኪና ፍቃዱ ከም ዝተመጠለን ተሓቢሩ ሓደ መራሕታ ክስውን ብልዕሊ ዓቐን ናህሪ ንኻልእ መኪና ክቕድም ብምፍታኑ ብፖሊስ ደው ከም ዝበለን መምርሒ ፍቃዲ መኪንኡ ድማ ከም ዝተወስደን ተሓቢሩ ፖሊስ መራሕቲ መካይን ግቡእ ጥንቃቐ ክገብሩን ሕጊ ክህልውን ይተሓሳስብ ብዘይ ኣውቲስታ እትዝወር ኣውቶቡስ ኣብ ስታቫንገር ክትፍተን እያ እዛ ካብ ጥቅምቲ ኣትሒዛ ኣብ ፈተነ እትውዕል ተመዲቡላ ዘሎ ኣውቶቡስ 50 ተሳፈርቲ ክትሕዝ ከም ትኽእልን ንኽልተ ዓመታት ድማ ኣብ ፈተነ ኣገልግሎት ከም ትጸንሕን ተሓቢሩ بمسارات فوربردس ويب سايت إذا إلكتريكاويت أوتوبوس بناي تركي كامباني كارسان كم استسرحتن شمونت مترو كمت كم زلوان إسران حدن ونابر زحزت مخانان تجليتو أبزوان إذا أوتوبوس ناب جدناتات موتسع أب فورس بيزنس بارك تفتن كم زلا تحبيرو كم زفلت هزباو ترانسبورت أجلجلوت نطفو تكالات كم زي إنزبلا أوتوبوسات تكيس لزيوتان نأجلجلوت ون حصرات سلازخوانان أزين كم زدليا يزحبر كبرات تخاتاتلتي سومناوي فتعامتات نروين كال إن استفالالي حبريتاتات بزي مربب سلنزركح نزيادة نمكتتال كتعمكم سابسكرايب كتقورن نخال قدما شير كتقورو لمن نزخاخر كساب زمت اكزي سنايكنا سلام كبرات تخاتاتلتنا كمي توعلو حجي دما UDI نزهبو أغلقلوت كفليت زملكت حدش حبريتا ألو تخاتاتلو UDI كاب تري على تحادة أتحيزو قبراوي زتقبرو لو تتاتنا أغلقلوت كفليتات كمزي زسعبيو نزيقنت نمملكات أب غلتشحن إسران حدن حموشتشحن حموشتميتن نيرو كانت هنا أبزوان زجن 6500 مالت بشح كورونر وسيخلو بتمرتي مخنيات نمنبري فقاد زحاتو ورقاتهم زحدسون لعل 18 زائد ميوم دما كاب 4900 ناب 5900 وسيخلو بجزاء رأسهم ناتمولو مزنعتي كجبرو نابز حجر زموتو منبري فقاد نخرخبو ويكحدسو مستدليو 4900 زنبرة كمون 5900 وسيخلو نقوامي منبري فقاد ويدما permanent upholstery نلعلي 18 زائد ميوم كاب 4700 ناب 3800 وريدلو بنا أوروبا حبرت وعلى مسارات منبري فقط زحتو وي ورقتهم زحدسو سبات كاب 8400 كرونر ناب 9100 وسيخلو كمون مقوع عزي باسبورت وي رايسة بفيس تفلت وي ون بجمروخ بكفلي جمروخ زوها بباسبورت وي اوتلاندينغز باس نلعلي 18 سبات كاب 300 كرونر ناب 400 كرونر وسيغلو كمون لك مقوع عزي باسبورت رايسة بفيس وي بكفلي جمروك زوها بأوتلاندينغز باس نتحت عدمة كاب 750 كرونر كفليت سلام كورات تخطاتلتي STV كمي كأنيهم لومون نروي كمي كأنيا زبل مدب حيزنا لكم قريبنا لنا أبزينا لومي مدبنا نسرحتنياتاتن نسرحتن أب نروي زملكت حدستي حقتات زوات أمامة حقتات كورونا فيروس نروين كونتاتون تمرتي زقوارتو تمهارو يونيفرسيتين كوليجاتن أب نروي وحزي سدتنياتات كاب يوكرينن أب أوسلو توين تمالي زقات أما فتسامن كبوليس رخبنا يتبتابن حيزنا لكم قريب دالنا مكتتالكم نعدم
أقدم أجن أتوم سبسكرايب زي قبركم كتقبرون نمحازتكم أب نرويز نبرو ويون كالوت قدوسات كبوتحم دما لايكن شيرين كتقبرو بخبرنا عدم منغستي نروي سرحتنياتات 100% سرح كقصرو زخئل حقي نختصدق اما مقريبو بزي حقي مسرت نتوم بكفيل مئتاويت ويدما دلتيد سرحتنياتات كقصرو زدليو أسرحتي قبو دوكمنتات كقربو كجدديو اتوم بكفيل مئتاويت زسرحو سرحتنياتات ون ناي توسخي جزي سرح مالت اكسترا شيفت كوهابهم اماراتي مسل ون كوهوبمي مينستري ناي مينستري ايو هاديا تاجيك 100% سرح تيزت أنا حق نروي كخون اتوم سرحتنياتات دما بخفيل ويدما دلتيد كسرحم زدليو اقداس نتو كرق خمس خوانان يتحبر أبزي وان بخفيل سرح مؤتار أبنا أشتتكالات استفالالي عودتاتن أزيوز تلمد نقر كويني زولو نابنت أب مشت أزنت فاتكالات حدا كاب سلسته سرحتنياتاتهم بخفيل ستقوطرو سرحتنياتاتهم أب هوتيلاتن أبيات مقبتاتن فرقي سرحتنياتات بخفيل ستقوطريهم أب عودة عناون بكلتشان عيسران تابتاب مسارت 7 كاميتي بخفيل ويدما دلتيد زسرحيهم ناي ملو مئتاويت سرحتنياتات مالت فولتيد مقطار بهالي كنتاعتاتو أقداس مخانون سرحتنياتات ون كنبرلو زخقلهم وخل دموز كرخبو قبو مخانون تساتافنتن وحسنتن كمزهبهم بخفيل مئتاويت سرح قنا دلتيد وحدي فريامنتن عقم سابن كمون زوحد اتوتن زخبدا من نوابرون سرحتنياتات كمزهلوهم كمزقبر تقلت كاب كلتشحن 10 كساب كلتشحن إسران أب يونيفرسيتاتن كوليجاتن نرويج استمزقو بتمهارو اتوم شوعته كاب 10 تمرتهم كم زقارصون دهري دما استوسنه غزي فرقوم تراي نتمرتهم كوصلو كم ستملسون SSB كفلي ستاتستيكاوي بيرو حبيرو ازي اتزطفأ عدل قرن اتوم جميروم زيود دما وحسنه سراحن زحاش دموز ناي مركاب عدلن كمزس انوان ماجليسا لفروغ حبيرا تمالي ليتي اب توين أوسلو بزح زبولو كاراتاتن حاصاون زحازو سوات اگرگر كمز گبورون بوليس ابتي ساعت 10 إسران نايليت غزي اب تويتر زرغو حبريتا غليصو بوليس ابت بوتاتن قسايسوم مسگل سبات تزراريبوم زرخبو حبريتا مسرت گله خبتم سبات شغوت زحازون كمز نبرو تحبيرو بوليس نت خراتاتن حاصاونن كم زرخبون حنتي ماكينا دما نختمرمر كم استوسدتن حبيرلو بتوساغن زخونه غدات اب سبات استمزغب خمزيله تحبريتا يرد اب نروي حقتات كورونا كاب قدام ساعه 10 جميرو ملؤ بملؤ تسريزلو اذا مالت متقام مشفني اف 1 متر رحقت كم حلاو موشابن من تصالن زبل حقتات ملؤ بملؤ تسريزم الله ገለገለ ሕግታት ግን ኣብ ሰሜን ኖርዌይ ትርከብ ስቫልባርድ ትበሃል ቦታ ንዝተወሰነ ግዜ ክጸንሕ እዩ ሸውኳ እዚ ሕግታት እንተተሰረዘ ሚኒስትሪ ጥዕና ግን ገለ ምኽርታት ንህዝቢ ኣመሓላሊፉሎ ንሱ ድማ ዳውካ ምሕጻብ ልምድን ክትስዕል ከለኻ ኣፍካ ምሽፋንን ጽቡቕ ባህሊ ብምዃኑ ክትግበር ከም ዘለዎን كتابة مدبات مكتتال مالت كختب زقبو سب اب جزيون اب ساعاتو كختب كم زلوان ملكتات كورونا انت ترأيكا نفسخا بعلها كتمرمري كم زلكان ناب موعلي هتانات زخدو قولعو ناي كورونا مرمرا كم زيد اليومني إذا خمزيلون كله بكورونا تلخيفهم اب سراح زبكورو اب هوسبيتالات بحمام كورونا عرات حازون إنا بزحو يخدو كم زلون زرخبنا تصاب يملكت أبزي يوكرين راشان تفاتيتنا لزلوا وان وحز سدتنجاتات كاب يوكرين كي وحز يفرحلو فيكتور أوربان استبهلنا هنغاري قدامي مينيسترن يمناوي سلفي مرحن روسيا يوكرين توريراتا بأماي تشحز قصرو سدتنجاتات ناب إيروبا كوحزيوم يبل بريسيدنت جو بايدن ون روسيا يوكرين دهر صباح مالت قلت 16 متقعتي كتفنو ولا خم تخيل قليتولو
كبرات تغطاتلتنا نروي كمي كأنيا زول بروغرامنا عزيزنا لنا أب زحالف جزي زيجنت نروي نمحاس زوتو حدث تقطعات زقرب مدب أدايلنا لكم لنا زي سادتكم لنا بزح زبال حطوتاتن بقلن بكومنتن دما بتحنا له انبار نعوز ملس أب زمت جزي حدث مدب كان أربولكم هنا نزي ندالو مدبات زيادة مكتتال كتعمكم أب كل زجاج سوسب دما كبت زحمنتي سبسكرايب شير لايك كتقورو بخبرنا عندم كساب زمت جزي سلام سلام كبرات تخاطاتلتي STV كمي كأنيهم كمتي يابز حلف مدبنا زحبرناكم نلومون مس قداي زيقنتن حدثتي حقتاتن زتحاز زسادركم لنا حطوتات كالنا قداسي زبلنايو توسختي حبريتاتاتن أدالينا لكم لنا سناي مكتتال نمدباتنا بقربا مكتتال كتعملكم انتي كم كل جزء سبسكرايب كتقورون ناب كل خبات احتما شير لايك كتقورون نعدمكم أب زمت جزء منجست نروي أب كلتشان إسران كلتن زتاعتات ومزلو استفالالو حدثتن زتا محايشون حقتات بفلاي دما أب سارارحا نايدحنا تقولعو محبر ويدما بارنا ريفورم زقبرون أب أقلقلوت عنا زتاعتات ومزلو حدثت حقتات مينستري تمرتي زتاعتات ومزلو لوطتات بفلاي دما أب موعال هتساناتن لونه كاسان زتاحاز زوات حدثت حقتات كالين زي دهسس مدبات كان دالو لنكم هنا اتين حطوتات مبار كم زي سعبي مسلا تعدامي تحطو زيقنت زحاتت اتسدتنيا يمسلاني مخناتو ود هاجر زيقنتو وحس لزخونا اتنشمون تعمد ستناو حلو نسدتنيا دو يكونن جنكا سدتنيا أبشاوعي عمتو كحتت كم زغل أبوتو يوزلوت بالعلخا ناي سدتنيا شوعات عمت أبوتو اندحرار لخينو ناتي حتو اتي نشمون تعمد زبهات زلو نمانيو اتي كالا حتو دما اتوم شدشت عمت كحتو زغلو منيوم اندهر سدتنيا ملوء سرح رخيبو نعمت ملوء قبري انتغافيلو نزيقنت زحاتت اندحر كوينو اتي أبشوعات عمت نزيقنت زحاتتك اندات حقزة زنبر ديو ولا سرح زيبولو ديو كبور حوي أسفا حبيل كانت تقربا نبو زحات متقامت هبل كاتسولو أبسرحك عاوت يمنا يلكا ملسي نايزيحتو قدامي نتوي أب مونغو سدتنياتاتن وطاعتنياتاتن فلليو كنريو أقداسيو سدتنياتات كنبل كلنا ويكا أسيل سوكر زبهال كوينو حاتت تعوبا خوينم دحرايناي سدتنيا ويكا أفليكتنين ستاتس زرخوبيم وطاعتنيا زبهال جن بحفشا بستفالالي مغنيات كما بنت بسراح بمرعا بتمرتي وزتا بزمن قدتات أبيلوم ناب نورويزا أتويم انبار اتناي شوعات عمت قدب جزيه زبهال زلو نسدتنياتاتيو اتي شمون تعمت قدب جزيه زخون زلو دما نوطاعتنياتاتي شدوشتا عمت قدب جزيه زبهال زلو دما نوطاعتنيا يخون وين سدتنيا سرح هاليوم وخل آتاوي هاليوم قبرنا خفولو زتصن حسابات يخون اللو مالتيو اتاها الاتحتو كمزي تمثل نذهب كنا حبريتا يمسكن حتوي درجة قنقوا خلت بزي قدس
ጥራይ ኣብ ውሽጢ 6 ዓመት ሓደ ዓመት ግብሪ እናኸፈልካ ዝሰርሕካ ክትከውን ከለኻ ንዜግነት ከተመልክት ትኽእል ዶ ዝብል እዩ መልሲ 6 ዓመት ጌርካ እኹላታዊ ሓሊካ ግና ካልኦት ቅጥዕታት ምዘይተማልእ ዜግነት ክትሓትት ኣይትኽእልን ኢኻ ብሓፂሩ እቲ ናይ ኣታዊ ቅጥዕን ካልኦትን ከተማልኦም ኣለካ እቶም ካልኦት ከተማልኦም ዘለካ ቋንቋ ኖርዌይ ስልጠና ወይ ከዓ ጉሸንት ኖሽክ ኦፕላሪ ኣቱ ደረጃ ናይ ምዝራብ ቋንቋ ኖሽክ ወይ ከዓ ኖሽክ ሙንትሊ ፖ ሚኒሙም ኒቮቱ ከምኡን ሕብረተሰባዊ መጽናዕቲ መርመራ ወይ ከዓ ዜግነት ምሕታት ዝውሰድ መርመራ ሳንፉን ኩንስካፕ ፈተና ብኖሽክ ማለት እዩ ስታትስቡርገር ፕሮቨን ብኖሽክ ክትወስዶ ኣለካ እዚ ከም ዝሓለፍና መረጋገፂ ዶክመንት ሒዝና ምስቲ ናይ ኣታዊ ቅጥዕታት ካብ ስካተኢታትን ረኺብና ከነመልክት ንኽእል ኢና ሳልሳይ ሕቶ ከምዚ ዝስዕብ ይብል ክቡር ሓወይ ሕቶ ክሓተካ ደልየ ኣለኹ ኣታዊኻ ክንደይ ክኸውን ኣለዎ ማለት እዩ እቲ ስካት እንዳኸፈልካ ወይ ከዓ ግብሪ እናኸፈልካ ንዓመት ዝሰርሕካዮ ምስ እንኮላይ 3 ወርሒ እንተተሪፍካ ን6 ዓመት ክትመልእ ማለት እዩ ሶክ ክትገብር ትኽእል ዲኻ የቐኒየለይ መልሲ ብመሰረት ናይ ዩዲኢ ዌብሳይት ሰፊሩ ዘሎ 6 ዓመት ምስ ገበርካ ንዜግነት ከተመልክት ክትክእል 3 ዕፅፊ ናይቲ መባእታዊ ደሞዝ ዝበሃል ኣታዊኻ ክህልወካ ኣለዎ እቲ መባእታዊ ዝበሃል ዘሎ ብመሰረት ግንቦት 2021 ዝወፀ ሕጊ 319,197 እዩ መልሲ ነታ ካልአይቲ ሕቶ ድማ ኣቐዲምካ ማለት 6 ዓመት ከይመላእኻ ሶክ ምስትገብር ምናልባት እቲ ጉዳይካ ቀልጢፉ እንተተራዩ ኣብዘይ ግዚኡ ኣመልኪቱ ተባሂልካ ክትንፀግ ትኽእል ኢኻ እዚ ማለት ግዜኻን ገንዘብካን እቲ ገንዘብ ዝበሃል ዘሎ 6,500 ክሮነር ማለት እዩ ክትከስር ትኽእል ኢኻ ዝበለፀ ኣብ ግዜኻ ከተመልክት እዩ ብመጋቢት ሓድሽ ሕጊ ክጸድቕ እዩ ይበሃል ኣሎ ማለት እቲ ኣቱ ዝነበረ ናብ በኤን ከሰጋግር ወይም እንተዳ ቪድረጎነ ወዲእኻ ይምልከተካ ድዩ እዚ ጠለባት ንጹር መዓልቲ እኳ እንተዘይተነግረ ካብ መጋቢት እንዳሓር ገለ ለውጥታት ክትግበሪ ብሓፈሻ 3 ለውጥታት እየን ዘለዋ ከምዚ ሰዕባየን ናይ ቋንቋ ደረጃ ናይ ምዝራብ ክእለት ከም ዝሓታት ዝበሎ ካብ ኣቱ ናብ በኤን ክሰጋገር እዩ እቲ ናይ ቋንቋ ስልጠና ወይ ከዓ ኖሽክ ኦፕላሪንግ ወይ እውን ናይ ሕብረተሰብ ስነ ፍልጠት ሳንፉን ኩንስካፕ ዝሕተት ዝነበረ ጠለብ ክተርፍ እዩ እቲ ናይ ቋንቋ ቀጥዒ ብዝተፈላለዩ ካብ ቁፅፅርካ ወፃእ ዝኾኑ ግላዊ ምክንያታት ወይ ድማ ብሰንኪ ጥዕና ምክንያት ተራእዩ ብቑዕ መረጋገፂ ምስ ዝቐርብ እቲ ኣመልካቲ ናይ ቋንቋ ደረጃ በኤን ከማልእ ኣየድልዮን እዩ እዚ ዝበሃል ዘሎ በኤን ምስ ካልኣይ ደረጃ ወይ ከዓ ቪድረጎነ ትምህርቲ ዝውሰድ ናይ ቋንቋ ትምህርቲ ማዕረ ምዃኑን ወይ ዘይምዃኑን ግን ኣይተነፀረን ዘሎ እታ ራብዒት ሕቶ ብኖሽክ ጽሒፉ ኣሎ ታክ bror jag vill spöra dig vis jag bodde 5 år i Norge och så jag byttet jobbe för 3 år sedan jag må vänta 6 år ታይዙ ዘሎ ኣብ ኖርዌይ ን5 ዓመት እንተተቐሚጠ ስራሕ ድማ ቅድሚ 3 ዓመት እንተቐይረ 6 ዓመት ይኽጽበ ዘለኒ ይብላሎ እቲ ዘገድስ ኣብታ 5 ዓመት ሰሪሕካን ዘይሰሪሕካን ይምበር እቲ ቅድሚኡ ዝነበረ ግዜ ስራሕ ነርካ ይነበረካን ብዙሕ ዘገድስ ኣይኮነን ስለዚ ታ 5 ዓመት ግን ንሓደ ዓመት ሙሉእ سرحك أخوينك عمت مول جبرست خفلنت هالي مرقاقتي خلنا ملكت مغيلنا تاتغط الحتو كم زي تبل أنا ترايو أتاوي زلني
6 ዓመት ምስ መላእኩ ኣነ ጥራይ ደየ ከመልክት ዝኽእል ወይስ ስድራይ እውን ምሳይ ሓቢሮም ከመልክቱ ይኽእሉ እዮም? መልሲ እቲ እቶት ሃሊዎ ግቡእ ግብሪ እናኸፈለ ዝጸንሐ ሰብ ጥራይ ከመልክት ዝኽእል። ግን መልሲ ምስ ረኸብካ ዜግነት ምስ ተቐበልካ ብድሕሪ ግዜ ንስኻ ዜጋ ብምዃንካ እቶም ካልኦት ምስ ግዜኦም ተጸቢዮም ከመልክቱ ይኽእሉ እዮም። ናይ መወዳእታ ሕቶ ከምዚ ትብል ኣነ ኣብ ሽወደን ሰበይተይ ምስ ደቅና ግና ኣብ ኖርዌይ እያ ትቕመጥ። ኣብዚ እዋን ስራሕ ረኺበ ይሰርሕ ኣለኹ። ኣታዊ እውን ኣለኒ። መንበር ፍቓድ ናይ ሽወደን ኣለኒ። ዜግነት ግን የብለይን። ኣብ ኖርዌይ ዜግነት ከመልክት ይኽእል ዶ ትብል እያ። እታ ሓፃር መልሲ ናይዚ ኣይትከኣልን እያ። እቲ ዜግነት ከመልክት ዝኽእል ኣብ ኖርዌይ ን6 ዓመት ወይ ልዕሊኡ ዝተቐመጠን ናይ ኖርዌይ መንበሪ ፍቓድ ዝጸንሖን ሰብ እኹል ኣታዊ ሃሊዎ ግብሪ ድማ ንመንግስቲ ኖርዌይ ከእቱ ዝጸንሐ ሰብ እያ ትምልከት። ክቡራት ሰማዕትና ንሎሚ ዳልናልኩም ዝነበርና መደብ እዚ ዝተኸታተልኩም ነይሩ። ኣብ ዝመጽእ ግዜ መንግስቲ ኖርዌይ ኣብ 2022 ዘተኣታትዎም ዘሎ ዝተፈላለዩ ሓደስቲን ዝተመሓየሹን ሕግታት ማለት ኣብ ኣሰራርሓ ናይ ድሕነት ቆልዑ ባርነቫርን ኣብ ኣገልግሎት ጥዕና ሚኒስትሪ ትምህርቲ ዘተኣታትዎም ዘለዎ ለውጥታት ብፍላይ ድማ ኣብ መውዓሊ ህፃናት ከምኡውን ልቓሕ ንትምህርቲ ወይ ከዓ ሎነ ካሳ ዝወፀ ሓደስቲ ሕግታትን ዝድህስስ መደብ ክህልወና እዩ። ክሳብ ዝመጽእ ግዜ ሰላም ንዓኹም። ሰላምታና ይብጻሕኩም ክቡራት ተኸታተልቲ ከመይ ቀኒኹም? ከምቲ ዝሓለፈ ግዜ ዝሓበርናኩም ሎሚ እውን ኣብ ኖርዌይ ዝወፁ ወይ ዝተመሓየሹ ሓደስቲ ሕግታት ብፍላይ ድማ ምስ ኣሰራርሓ ድሕነት ቆልዑ ማለት ባርነቫነት ለውጥታት ኣብ ኣሰራርሓ ናይ ልቓሕን ገንዘባዊ ሓገዝን ወይ ድማ ሎን ስቲፐንድ ካብ ሎነ ካሳ ዝወፀን ከምኡውን ለውጥታት ኣሰራርሓ ኣብ ሕክምና ዝምልከት ኣለና። ምሳና ጽንሑ። ኣገልግሎት ድሕነት ቆልዑ ማሕበር ባርነቫነ 7 ዓበይቲ ለውጥታት ኣብ ኣሰራርሑ ኣተኣታቲሎ። እዚ ካብ ሓደ ጥሪ ጀሚሩ ኣብ ተግባር ዝወዓለ ሕግታት ንዓና ብቐጥታ ስለ ዝጸልወና ብጽሞና ንከታተሎ። እዘን 7 ለውጥታት ዝበሃላ ዘለዋ እዘን ሰባየን። ኣቐዲመ ግን ነቶም ሰብስክራይብ ዘይገበርኩም ክትገብሩን እቲ ንዝርኮ ሓበሬታ ድማ ንኻልኦት ዘገድሶም ሰባት ክባጽሑ ምእንቲ ላይክን ሼርን ክትገብሩ ንዕድም። እተን ለውጥታት እምበኣር ከም ዝስዕባየን ምምሕዳራት ወይ ኮሙነታት ንድሕነት ቆልዑ ዝምልከት ጉዳይ ዝያዳ ሓላፍነት ክወስዳን ከም ዘለወን። ካልኣይ መእለይቲ ስድራ ማለት ፎስተር ፋሚሊ ጥቡቕ ክትትል ክግበረሎም መባእታ ስልጠና ትምህርቲ ክወሃቦምን። ሳልሳይ ንድሕነት ቆልዑ ተባሂሉ ብኣግኡ ወይ ድማ ብቁልጡፍ ጣልቃ ከኣቱን ንዘጋጥሞም ጸገማት ክገትኡን ምምሕዳር ሓላፍነት ከም ዘለዎም። ራብዓይ ምምሕዳር ባርነቫርነ ክመሓየሽ። ሓምሻይ ሰራሕተኛታት ባርነቫርን ደረጃ ትምህርታቶም ክውስኹን ኣብ 2031 ድማ እንተወሓደ ማስተርስ ዲግሪ ዘለዎም ክኾኑን። ሻድሻይ ነቶም ኣብቲ ዓውዲ ትምህርቲ ዝስልጥኑ ዘለዉ ተምሃሮ ናይ ስራሕ ልምምድ ከጥሪ ተባሂሉ ኣብቲ ትካል ክሰርሑ ዝኣትዉ ዝግበረሎም ኣተኣላልያ ዝምልከት ለውጥታትን። ሻብዓይ ሃይማኖታዊ ትካላት ምስ ናይ ድሕነት ቆልዑ ዝጻረር ኣካይዳ ወይ መርገጺ ምዝህልወን ብመንግስቲ ዝግበረለን ሓገዝ ደው ክብልን ጥቡቕ ቁጽጽር ከም ዝግበረለንን የፍልጥ ዝብል እዩ።
ናይዘን ነጥብታት ዝርዝር ቀፂሉ ክስዕብ እዩ መምሕዳራት ኖርዌይ ንድሕነት ህፃናት ዝምልከት ጉዳያት ብፍላይ ድማ ኣብ ቀረብ ክኢላታትን ገንዘባዊ ሓላፍነትን ዝያዳ ክስከማ እዮም ዕላማ ናይዚ ለውጢ ብዙሓት ህፃናት ግቡእ ሓገዝ ኣብ ግቡእ ግዜ ክረኽቡ ኣለዎም ብዝብል ሓሳብ እዩ ተኣታትዩ ዘሎ እቶም ዝተወስዱ ቆልዑ ከኣሊ ተባሂሎም ዝምረፁ መእለይቲ ስድራ ወይ ድማ ፎስተር ፋሚሊ ጽኑዕ ዝኾነ ክትትል ክግበረሎም ተወሲኑ ኣሎ ብዘይካዚ እውን እቶም መእለይቲ ስድራ ክኾኑ ዝደልዩ መጀመርያ ናይ መባእታ ስልጠና ክወሃቦም ከም ዘለዎም ዘገድድ ሕጊ ተኣታትዩ ኣሎ እዚ መባእታ ስልጠና ምስቲ ሃገራዊ ክኢላታት ዘቕረብዎ እማመ ዝሰማማዕ ክኸውን ኣለዎ ይብል ከም ዝፍለጥ እቶም ካብ ወለዶም ዝውሰዱ ህፃናት እቶም ከኣልዮም ተባሂሎም ዝምረፁ ስድራ ብዙሕ ግዜ ግቡእ ኣተኣላልያ ከም ዘይገብሩሎምን ኣብ ገለ እዋን ድማ ብዓመፅ ከም ዝኽሰሱን ይፍለጥ ኣብ ስቫልባርድ መእለይቲ ስድራ ከም ዘይፍቀድን እቶም ካብ ካልኦት ቦታታት ናብ ኖርዌይ ናብ ስቫልባርድ ዝኸዱውን እዚ ሕጊ ከም ዝምልከቶምን ተገሊጹ በዚ ሓደስቲ ሕግታት መሰረት እተን መምሕዳራት ኣቐዲመን ኣብ ስድራ ቤታት ጣልቃ ክኣትዋን ንህፃናት ክከላኸላውን ከፍቅድ ሙሉእ ሓላፍነት ከሰክም እዩ እዚ ድማ በቲ ናይ ምምሕዳር ቆንስል ክምእከል እዩ መምሕዳር ናይ ድሕነት ህፃናት ቆልዑ ባርነባን መምሕዳሩ ከሕይል ብቐዳምነት ከም ዝስርሓሉ ኣፍሊጡ ዓላማ ናይዚ መምሕዳራዊ መምሕያሽ ዝካየድ ዘሎ እቲ ትካል ኣብ ኩለን መምሕዳራት ምዕሩይ ዝኾነ ኣሰራርሓ ከተኣታቱ ክሕግዝ እዩ ሰራሕተኛታት ባርነባን ማለት ናይ ድሕነት ኣገልግሎት ቆልዑ ካብ ጥሪ ሓደ ናይ ዝዓመታት ሒዙ ሓድሽ ቅጥዕታት ዝተኣታተወ መሰረት ሰራሕተኛታቱ እንተወሓደ ማስተርስ ዲግሪ ክህልዎም ወይ ድማ ንዑ ዝመስል ደረጃ ትምህርቲ ክህልዎም ኣለዎ ይብል እቶም ኣብዚ እዋን ኣብቲ ትካል ዝሰርሑ ዘለዉ ግን ነዚ ቅጥዒ ዘየማልኡ ሰባት ክሳብ ጥሪ 2031 ነዚ ብቕዓት ከማልእዎ ክግደዱ እዮም እቲ ዝተሞክርዎ ስራሕ ስልጠና ዝወሰድዎን ባችለር ዲግሪ እውን ተሃልይዎም ኣብ ትሕቲ ግምት ከም ዝኣቱ ድማ ሓቢሩ ኣሎ ብተወሳኺ ብዓውዲ ቆልዑ ድሕነት ዝመሃሩ ዘለዉ ተምሃሮ ንልምምድ ስራሕ ኣብ ትሕቲ ምክትታል ሰራሕተኛታት ናይቲ ትካል ኮይኖም ኣብቲ ትካል ክሰርሑ ምዃኖም እዚ ድማ ግቡእ ብቕዓት ክህልዎም ክሕግዝ ምዃኑ ተገሊጹ ኣሎ ናይ ሃይማኖት ማሕበራት ምስ እዚ ሕግታት ዝጻረር ንህፃናት ኣብ ሓደጋ ዘእቱ ኣቋም ዝህልወን መንግስታዊ ሓገዝ ዝግበረለን ዝነበረ ደው ክብልን እቲ ዝግበረለን ሓገዝ ድማ ክመልስኦ ክግደዳ ምዃነን ተገሊጹ ኣሎ እዚ ድማ ንናይ ሃይማኖትን ዝተፈላለዩ ፊሎሶፍን ዝኽተላ ማሕበራት ንጹርን ዝተዳቐቐን ሓበሬታ ናብ መንግስቲ ከቕርባ ክግደዳ እየን ሚኒስትሪ ትምህርትን ምርምርን ኣብ 2022 ሰለስተ ዓበይቲ ለውጥታት ኣብ ሕግጋቱ ኣተኣታትዩ ኣሎ እተን ለውጥታት ገንዘባዊ ሓገዝ ነቶም ፍርቂ ግዜ ወይ ድማ ደልቲድ ብፍላይ ዝመሃሩ ተምሃሮ ዝውሃብ ናይ ግዜ ገደብ ዝነበረ ለውጥታት ካብ ልቓሕ ናብ ሓገዝ ዝቕየር ዝነበረ ወይ ድማ ካብ ሎን ናብ ስቲፐንድ ምቅያር ዘለዎ ለውጥታት ነቶም ኣብ ወፃኢ ሃገር ክመሃሩ ዝገሹ ዝውሃብ ዝነበረ ብዝሒ ገንዘብ ለውጥታት ዝተኣታተወ ለውጥ ቁጥሪ 1 ክሳብ ዝሓለፈ ዓመት ሎን ካሳ ን8 ዓመት ዝኸውን ነተምሃሮ ልቓሕን ናይ ገንዘብ ሓገዝን ሎን ስቲፐንድን ክወሃቡ ተፈቒድሎም ከም ዝጸንሐ ይፍለጥ ኣብዚ ዓመት ግን ነቶም 480 ክሬዲት ዝወስዱ ተምሃሮ ልቓሕ ናይ ገንዘብን ሓገዝን ሎንን ስቲፐንድን ማለት እዩ ክወስዱ ክፍቀዶም እዩ እዚ ማለት ነቶም ፍርቂ እናተምሃሩ ፍርቂ ድማ እናሰርሑ ዝነብሩ ተምሃሮ ልቓሕን ናይ ገንዘብ ሓገዝን ሎንን ስቲፐንድ ንልዕሊ 8 ዓመት ክወስዱ ተፈቒድሎም ኣሎ እቲ ካልኣይ ለውጢ ቅድሚ ሕጂ ልዕሊ ዕድመ ተምሃሮ ካልኣይ ደረጃ ወይ ድማ ቪድረጎነ ስኩል ፎር ቮክስነ ዝመሃሩ ዝነበሩ ተመሊሶም ነቲ ድሮ ተፈቲኖም ዝሓለፍዎን ዓውድታት ካልኣይ ግዜ ብምውሳድ
ዝለዓለ ነጥቢ ድማ እንተምጽኦም እቲ ልቓሕ ማለት ሎን ዝነበረ ገንዘቦም ናብ ስቲፐንድ ይቕየረሎም ከም ዝነበረ ይፍለጥ። እዚ ተሪፉሎ ነቶም ነቲ ዓውዲ ድሮ ሓሊፎም ምኽነሶም ደጊሞም መርመራ ገይሮም ዝለዓለ ነጥቢ ዘምጽኡ ሰባት እቲ ልቓሕ ናብ ገንዘብ ወይ ድማ ናብ ሓገዝ ከም ዘይልወጥ እዚ ሓድሽ ሕጊ የረድእ። ሳልሳይ ለውጢ ነቶም ካብ ሃገር ወጻኢ ብምጋሽ ትምህርቶም ንዝተወሰነ ግዜ ዝቕጽሉ ሰባት ዝወሃብ ዝነበረ ናይ ገንዘብ ሓገዝ ወይ ድማ ስቲፐንድ ክጎድል ከም ዝኾነ የረድእ። በዚ ሓድሽ ሕጊ መሰረት እቲ ዝወሃብ ገንዘብ 65% ብልቓሕ ክኸውን ከሎ እቲ 35% ድማ ከም ሓገዝ ወይ ድማ ከም ስቲፐንድ ክኸውን እዩ። እዚ ነቶም ልዕሊ 6 ኣዋርሕ ኣብ ወጻኢ ሃገር ጌሾም ትምህርቶም ዝቕጽሉ ዝምልከት እዩ። እቲ ዝወሃብ ገንዘብ ብዝሑ እኳ እንተዘይተለወጠ ግን እቲ ብዝሒ ገንዘብ ብዝሒ ልቓሕን ብዝሒ ሓገዝን ሚእታዊት ለውጢ ተገይሩሉ ኣሎ። ናይ ፋርማሲ ኮሚቴ ነቲ ናይ መድሃኒት ዕዳጋ ውድድር ከማዕብለሉ ዝኽእል ኣሰራርሓ ከተኣታቱ ይዳሉ ኣሎ። ነዚ ድማ ዝያዳ ሓበሬታታት ኣብ ውድድር ዕዳጋ መድሃኒት ተሞክሮታትን ዳህሳስን የካይድ ከም ዘሎ ሓቢሩ። ነዚ ውድድር መሸጣ መድሃኒት ዘሳልጥን ዘውሕስን ሕግታት ብምሕንጻጽ ሓደስቲ ፍታሕ መድሃኒትን ቀረብን ምዕሩይ ዝኾነ ውድድርን ክህሉ ዘውሕስ ሕግታት እቲ ኮሚቴ የዳልሎ። ብመሰረት እዚ ኮሚቴ ሕግታት ብምቕያር ናይ ዕላማ ፖሊስታትን ውድድርን ከም መሓይሽ ከም ዘለዎ ሓቢሩ። በዚ ተኣሚሙ ዘሎ ኣካይዳ መሰረት ከም ኣብነት ናይ ኦንላይን ፋርማሲታት ክዝርጋሕን ሓደስቲ ቴክኖሎጂካዊ ኣሰራርሓ ክተኣታቶን እዩ። እዚ ናይ ምእካብ ሓበሬታን ኣረኣያን ዕላማ ነቲ ተመዲቡ ዘሎ ለውጥታት ትሕተ ቅርጺ ንኽዳሉ ዝሕግዝን እቲ ምእካብ ሓበሬታ ድማ ድሮ ዕለት 20 ታሕሳስ ከም ዝተዛዘመን ተሓቢሩ። ክቡራት ተኸታተልትና ኣብ ዝመጽእ ግዜ ንዓኹም የገድስ እዩ ዝበልናዮ ተመሳሳሊ መደብ ሒዝናልኩም ክንቀርብ ኢና። ኣብ ዝሓለፈ ግዜ ዘቕረብናዮ ንናይ ዜግነት ኖርዌይ ምምልካት ዝቐረቡ ሓደስቲ ቅጥዕታት ዝምልከት ሕቶታት ክሳብ ሕጂ ይበጽሕና ኣሎ። ኩሉ ሕቶታትኩም ኣኻኺብና ሓንቲ ካልኣይ ክፋል መደብ ከነዳልወልኩም ኢና። እዚ ቻነልና ናብ ኩሉ ክባጻሕ ድማ ሳብስክራይብ፣ ሼር፣ ላይክ ምግባር ኣይንረስዕ። እምበር ክሳብ ዝመጽእ ግዜ ሰላም ንኹላትና። ካብ ታሪክ ብዙሕና ንምሃር። ኣብዚ እዋን ድማ ቅድሚ 80 ዓመት ኣቢሉ ዝተፈጸመ ታሪክ ዝድገም ዘሎ እዩ ዝመስል። ኣብ መፋርቕ 1920ታት ሒዙ መራሒ ናዚ ፓርቲ ከሎ ሂትለር ዓባይ ሃገረ ጀርመን ክምስርትን ብጽሩያት ዓሌት ዝበሎም ሰባት ክትመርሕን ከምኡውን ንዓለም ሙሉእ ክትገዝእ ምዃናን ይምድር እኳ እንተነበረ እተን ካልኦት ሃገራት ኤውሮጳ ግን ግዲ ኣይገበራሉን። ኣብ 1933 ስልጣን ምስ ሓዘ
ሂትለር ተቃላጢፉ ነቲ ቀዳማይ ውግእ ዓለም ዝተወስዶ መሬትን ንቼኮስሎቫኪያን ወሪሩ ተቆጻጺርዎን። በዚ ዝተሰናበዳ ካልኦት ሃገራት ኤውሮፓ ዘይንጡፍ ወይ ድማ ፓሲቭ ግብረ መልሲየን ሂበናሉ። እኳ ዳ በአንጻሩ ወራር ሂትለር ካብ ቼኮስሎቫኪያ ከይሓልፍ ብምፍራሕ ንሃገረን ከይወረን ምስ ሂትለር ክሰማምዓ ወሲነን። ነቲ ብሙኒክ ፓክት ዝፍለጥ ስምምዕ እምበር ኣብ መንጎ ሂትለርን ብሪጣንያን ፈረንሳን ጣልያንን ተፈራሪሞምሉ። ለምን ሩስያ ኣብ ልዕሊ ዩክሬን መጥቃዕቲ ከም ዘውርድ ደጋጊማ እኳ እንተሓበረት ዝበዝሐ ህዝቢ ኤውሮፓን መንግስታቶም ግን ናይ ፖለቲካዊ ሃልኪ ጥራይ መሲሎም ጸኒሑ። መብዛሕትኡ ኣብ ኤውሮፓ ዝነብር ስደተኛ እውን እዚ ጉዳይ ከም ዘይምልከቱ ሓሲቡ መዓልታዊ መነባብሮ ጥራይ ዘገድሶ እውን ኣይተሳእነን። ልክዕ ከምቲ ህዝቢ ፖላንድ ንወራር ሂትለር ተዛንዩ ዝጸንሐ ኣብዚ እዋን ድማ ዝበዝሐ ህዝቢ ዩክሬን ተዛንዩ ጸኒሑ። ኣብዘን ዝሓለፋ መዓልታት ድማ እቲ ወራር ግብራዊ ኮይኑ ዝተረኽበ እቲ ህዝቢ ዝሓዘ ሒዙ ክሃድም ንገንዘብ ካብ ባንክታት ከውፅእ ነዳዲ ክዕድግን ብመኪናታት ኣቢሉ ናብ ካልኦት ሃገራት ክስደድን ሸበድበድ ክብል ተራእዩ። ኣብዘን ዝሓለፋ 2 መዓልታት ጥራይ 100,000 ሰባት ተፈናቂሎም ከም ዘለው ይሕበር ኣሎ። ኣብዚ እዋን ሰራዊት ሩስያ ናብ ርእሰ ከተማ ዩክሬን ኪየቭ ይምርሽ ከም ዘሎ ድማ ይግለጽ ኣሎ። መንግስቲ ዩክሬን እውን ካብ 18 ክሳብ 30 ዝዓመቶም ደቂ ተባዕትዮ ሃገሮም ክከላኸሉ ምእንቲ ካብቲ ሃገር ከይወፁ ትእዛዝ ኣመሓላሊፉሎ። ሕጂ እውን ከምቲ ካልኦት ሃገራት ኤውሮፓ ንሂትለር ካብ ፖላንድ ከይሓልፍ ስምምዕ ዝፈረማ ሃገራት ምዕራብ ኣሜሪካ ሓዊስካ ንፑቲን ካብ ዩክሬን ከይሓልፍ የጠንቅቃለዋ። ኣብ ከምዚ ዘለናዮ ሃዋህው ዝተፈላለዩ ሰባት ዝተፈላለዩ ግብረ መልሲ ድማ ክህቡ ንርኢ ኣለና። ገለ ሰባት ነቲ ዝወደቑ ዘለዉ ቁጠባ ኤውሮፓ ክምዝምዙ ኣብዚ እዋን ዶላራት ክገዝኡን ገንዘቦም ናብ ወርቂ ክቕይሩን ይጓዩለው። ገለ ድማ ብፍላይ ድማ እቶም ምስ ዩክሬን ዝዳወባ ሃገራት ዝነብሩ ሰባት ብኣግኡ ንስድሮምን ወለዶምን ናብ ውሑስ ሃገር ዝበልዎ ክሰድዎም ጀሚሮም ኣለዉ። ገለ ድማ ከምቲ ኣብ ዘበነ ሂትለር ዝነበረት ተሓሳስባ ሎሚ እውን ብምድጋም እዚ ኩናት ክሳብ ኣብዚ ኣይበጽሕን እዩ ብምባል ተዛንዩ መዓልታዊ ህይወቱ ተሚሉ ዝመርሕ ሰብ እውን ኣሎ። ሂትለር ነቲ ምስ ካልኦት ሃገራት ዝገበሮ ውዕል ድሕሪ ምጥሓሱ ኣብ 1940 ኣብ ውሽጢ 1 ዓመት ጥራይ ንሽወደን፣ ኖርዌይ፣ ዴንማርክ ብሓፈሻ ድማ ንመላእ ስካንዲኔቭያ ክጎብጠን ግዜ ኣይወሰደሉን። ኣብቲ እዋን እዘን መንግስታት ንህዝበን ይጠቅም እዩ ዝበልኦ ምክርታት ብዝተፈላለየ መንገዲ ዘርጊሐን ነይረን። ከምቲ ናይ ሽዑ ግዜ ሕጂ እውን እዘን መንግስታት ንህዝበን ይጠቅም እዩ ዝበልኦ ምክርታት ይዘርግሓ ኣለዋ። እምበር ከስ ገለ ካብቲ ምክርታት ዘቕርቦ ዘለዋን ገለ ድማ ናትና ሓዊስናን ኣቕሪብናልኩም ኣለና። ተኸታተሉ። መጀመርያ ልዕሊ ኩሉ ኩልና ከም ንሰማምዓሉ ክንጽሊ ኣለና። ከምቲ ሰማይን መሬትን ዝፈጠረ ኣምላኽ ነገስታት ዝሸይምን ነገስታት ዘውርድን ንሱ በዓሉ ስለ ዝኾነ ናብኡ ዝያዳ ክንጠብቕን ክንጽልን ኣለና። ከም ካልኣይ ምኽሪ ኣእምሮና ክነቅሕን ነቲ ዝበሃል ዘሎን መምርሕታት ካብ መንግስታት ዝወፅእን ብጽሞና ክንከታተል ይግባእ። እቲ ሳልሳይ ምኽሪ ግብራዊ ወይ ድማ ፕራክቲካል ኮይኑ ትማሊ መንግስቲ ሽወደን ድሮ ንህዝቡ ዘርጊሕዎን ዘሎ ምኽርታት ብዝርዝር ከነንብበን ኢና።
ህዝቢ ሽወደን ኣብዚ እዋን ነዚ ኣብ ታሕቲ ተዘርዚሩ ዘሎ ንብረት ገዚኡ ኣብ ቤቱ ክኽዝን ኣዘኻኺሩሎ። ሽምዓታት ዝተዓሸገ ባንን ከምኡ ዝኣመሰሉ ነገራትን ዕሹጋት ምግብታት ከም ሳርዲን ራቪዮሊ ዝኣመሰሉን ብቁልጡፍ ዝበስል ዓይነት ፓስታን ሩዝን ጥሑን ድንሽ ሱፕን ሓይሊ ዝህቡ ዝበሃሉ ብስናክ ዝፍለጡን ብባትሪ ዝሰርሓ ሬድዮታት ላምፓዲናታት መደቀሲ ቦርሳታት ወይ ድማ ስሊፒንግ ባግ ናይ መኪና መምልኢ ባትሪ ናይ ሞባይላት ቻርጀር ኣገደስቲ ቁጥር ቴሌፎናት ኣብ ኖትቡክ መሓዝ ከምኡ እውን ከም ኣጋጣሚ ኤሌክትሪክ እንተጠፍዩ ስድራ ሙሉእ ኣብ ሓደ ክፍሊ ክጸንሑን ካብ ገዝኦም ዘውፅእ ኩነታት ምስ ዝፍጠር ድማ መዕቆቢ ክረኽቡን ጽሩይ ማይ ክሰትይሉ ዝኽእሉ ቦታታትን ኣቐዲሞም ከስተብህሉን ዝብል ይርከብዎ። ኣብ ካልኣይ ውግእ ዓለም ከምዚ ዝበለ ሓበሬታ ኣብ ህዝቢ ኤውሮጳ ተዘርጊሑ ከም ዝነበረ ይፍለጥ። ኣብቲ ግዜ እቲ ሰራዊት ሂትለር ክሳብ ናብ ሃገሮም ዝመጾም ገለ ሰባት ሸለሊሎሞ ነይሮም። እቲ ዝዓበየ ትምኒትና እምበር ኩናት ከብቅዕን ህዝቢ ድማ ካብ ኣደዳ ሞትን ጥሜትን ከይከውን ምጽላይን ተስፋ ምግባርን እዩ። ንነገራት ክንገጥሞ ምስ ንግደድ ግን ከምዚ ዝበለ ሓበሬታ ንህይወትናን ንህይወት ደቅናን ኣገዳሲ እዩ። እዚ መልእኽቲ ነቶም ኣብ ጎረባብቲ ሃገረ ዩክሬን ዝቕመጡ ስደተኛታትን ብሓፈሻ ድማ ኣብ ሙሉእ ኤውሮጳ ዝነብሩ ወገናትናን ይባጻሕ። ኣምላኽ ሰላም የውርድ። ሰላም ክብራት ተኸታተልቲ ከመይ ቀኒኹም? ኣብዚ ሓድሽ መደብና ኤውሮጳ ከመይ ቀንያ ዝብል መደብና ዓበይቲ ዜና ማዕከናት ናይ ኤውሮጳ ሃገራት ክዝርግሑ ዝቐንያ ዜናታት ብፍላይ ድማ ንዓና ብቐጥታን ብተዘዋዋርን ኣብ መዓልታዊ ህይወትና ዝትንክፈና ሓበሬታታት ከነቕርበልኩም ኢና። ተኸታተሉ። ንሎሚ ዳሊናልኩም ዘለና ብዛዕባ ናይ ፑቲን ኒኩለራዊ ኣጽዋራት ሩስያ ክዳሎ ዝኣዘዞን ኣብ ኖርዌይ ጠፊኦም ዝተባህሉ ሰባት ሞይቶም ከም ዝተረኽቡን ኣብ ጀርመን ዘሎ ለውጥታት ናይ ምክልኻል ፖሊስታትን ኔዘርላንድስ ንመጀመርያ ግዜ ስደተኛታት ዩክሬን ዝተቐበለት ኤውሮጳዊት ሃገር ምዃናን ከምኡውን ስደተኛታት ዴንማርክ ዘማርሩሉ ዘለዉ ጉዳያት ክንዝርዝር ኢና። ምሳና ጽንሑ። ፕሬሲደንት ሩስያ ቭላድሚር ፑቲን ንወተሃደራቱ ምድላው ናይ ኒኩለር ኣጽዋራቱ ከዛይዱ ትእዛዝ ኣመሓላሊፉ። ብመሰረት ሮይተርስ እዚ ትእዛዝ ዝተመሓላለፈ ብሰንኪቲ ምዕራባውያን ሃገራት ዝተገብረሉ ቁጠባዊ ማዕቀብን ወተሃደራዊ ምትእትታው ካብ ምዕራባውያን ከይህሉ ስጋት ስለ ዝሓደሮ ምዃኑ ተሓቢሩ። ኣብ ቴሌቪዥን ሃገሩ ኣቢሉ ዘመሓላለፎ ሓበሬታ ዓበይቲ መራሕቲ ውድብ ኔቶ ደፋር ዝኾነ ቃላት ኣብ ልዕሊና ወርዊሮም ድሕሪ ምባል ነዚ ዝተጠቕሰ ትእዛዝ ብንብኡ ከም ዘመሓላለፈ ተገሊጹሎ። ብመሰረት ወተሃደራዊ ጀነራል ዮርገን ኤንፊንግ ምድላዋቶም ካሕይሉ ተጸዊዖም ዘለዉ ገታእ ሓይልታት ካብ ሩስያ ተባሂሎም ዝፍለጡ ኮይኖም ናይ ኒኩለር ኣጽዋራት ሳብማሪናት ደብደብቲ ኣየራትን ናይ ሮቦት ወተሃደራትን ዘጠቓልሉ ምዃኖም ይፍለጥ። ዮርገን ኤልፊን ቀጺሉ ፑቲን ጥዑይ ኣእምሮ ዘለዎ ክትብሎ ኣዝዩ ከቢድ እዩ ድሕሪ ምባሉ ናይ ሩስያ ሰረተ እምነት ነታ ሃገር ዝገጥማ ወተሃደራዊ ሽግር ብንኣሽቱ ኒኩለራዊ ኣጽዋራት ብምትኳስ ክትፈትሕ ዘፍቅድ ምዃኑ ጽሒፉሎ ይብል። ቀጺሉ ከም ስነ ሓሳብ ነዚ ተጠቕሰ ፑቲን ምትእትታ ወተሃደራት ኔቶ ምዝህሉ ነዚ ኒኩለራዊ ኣጽዋር ከም ኣማራጺ ክወስዶ ከም ዝኽእል ሓቢሩ። እዚ ከምዚ ኢሉ እንከሎ ሽወደን 5,000 ንታንክታት ክዕኑ ዝኽእል ተሰካሚ ሚሳይላት ንዩክሬን ክፍሊ ምክልኻል ሓገዝ ኣበርኪታ። ሚኒስተር ናይታ ፔተር ሁልስቪስት ከም ዝሓበሮ ሽወደን ነዚ ዝበለ ሓገዝ ከተበርክት ምስ ስትራቴጂ ናይቲ ሃገር ዝሰማዕ ምዃኑን ብተወሳኺ ድማ 500 ሚልዮን ክሮነር ከተበርክት ምዃና ሓቢሩ። ኤውሮጳዊ ሕብረት እውን እቲ ዩክሬን ዝግበር ዘሎ ወተሃደራዊ ሓገዝ በቲ ሕብረት ከም ዝድጎም ፕረሲደንት ናይቲ ሕብረት ኡርሱላ ሓቢራ። ብተወሳኺ እውን ሓድሽ ቁጠባዊ ማዕቀብ ኣብ ልዕሊ ሩስያን ቤላሩስን ክትግበር ምዃኑ ሓቢራ ኣላ።
ኔዘርላንድስ ሎሚ መዓልቲ ኔዘርላንድስ እታ ቀዳመይቲ ኤውሮጳዊት ሃገር ስደተኛታት ዩክሬን ዝተቐበለት ሃገር ኮይናላ ክሳብ ሕጂ 50 ስደተኛታት ናብታ ሃገር ዝተቐበለት ኔዘርላንድስ ተወሳኺ ማዕስከር ስደተኛታት ተዳሉ ከም ዘላውን ሓቢራላ መንግስቲ ኖርዌይን ካልኦት ሃገራት እውን ስደተኛታት ካብ ዩክሬን ክቕበሉ ተዳልዮም ከም ዘለው ሓቢሮም ኣለው ክሳብ ሕጂ 60,000 ስደተኛታት ካብ ዩክሬን ናብ ፖላንድ ሰጊሮም ከም ዘለው ይፍለጥ ኖርዌይ ሓደ ወዲ 60 ዓመት ዕንፀይቲ ክቆርፅ ኢሉ ናብ ስቲክለስታድ ዝርከብ ጫካታት ምስ ወፀ ሞይቱ ከም ዝተረኽበ ፖሊስ ትሮንደላግ ሓቢሩ እቲ መዋቲ በቲ ክሕግዞ ዝተሰማመ ዓርኩ ከም ዝተረኽበን ሓደ ገረብ ኣብ ልዕሊ ወዲቑ ከም ዝረኸቦን ንፖሊስ እውን ሓቢሩ ነቲ ዝተጎድአ ሰብ ናብ ሆስፒታል ድሕሪ ምኻዱ ኣብ ከባቢ ሰዓት 1 ድሕሪ ቀትሪ ትማሊ ፖሊስ እቲ ሰብ ከም ዝሞተ ሓቢሮም ብተወሳኺ እውን ትማሊ ቀዳም ብፖሊስ ትሮንደላግ ጠፊኡ ተባሂሉ ክድለ ዝጸንሐ ወዲ 37 ዓመት ኬንት ኣርሊድ ኣብ ሩባ ፊዮርድጋታ ሞይቱ ከም ዝተረኽበ ተሓቢሩ ነቲ ዝጠፍአ ሰብ ምንዳይ ብስድራ ቤቱን ፈተውቱን ክድለ ከም ዝጸንሐን ድሮናትን ጃላቡን እውን ተዋፊረን ከም ዝነበራ ተገሊጹ ብመሰረት ፖሊስ እቲ ከባቢ እቲ ሰብ ከም ዝተቐትለ ከጠርጥሮም ዝኽእል ዝኾነ ምክንያት ከም ዘይብሎምን ግን ተኽእሎታት እንተሃልዩ ከጻርዩ ምዃኖም ሓቢሮም ኣለው ጀርመን ትማሊ ድሕሪ ቀትሪ ናይ ሩስያ ነፈርቲ ኣብ ክልል ኣየራታ ከይበራ ኣጠንቂቓ እዚ እገዳ ነተን ሰብኣዊ ሓገዛት ዘበርክታ ነፈርቲ ከም ዘመልከትን ካልኦት ሃገራት እውን ተመሳሳሊ ስጉምታት ይወስዳ ከም ዘለዋ ተገሊጹ እዚ ተባሂሉ ዘሎ እገዳ ንሰለስተ ኣዋርሕ ከም ዝጸንሕን ድሮውን ቡልጋርያ ፖላንድ ቼክ ሪፐብሊክ ስሎቬንያ ተመሳሳሊ እገዳ ኣብ ልዕሊ ነፈርቲ ሩስያ ኣንቢረን ከም ዘለዋ ይፍለጥ ቀዳሚ ሚኒስትር ጀርመን ቮልስ ኣብቲ ትማል ዘስማዕ መደረ ናይ ጀርመን ምክልኻልን ወፃኢ ጉዳያት ሃገርን ዓበይቲ ዝኾኑ ለውጥታት ከተኣታትው ምዃኖም ኣፍሊጡ ኣብቲ መደሪኡ ሰላም ኣብ ኤውሮጳ ክሳብ ዝምለስ ከነዕርፍ የብልናን ድሕሪ ምባሉ ኣብ ጎኒ ዩክሬን ብምዃን ከም ዝስለፍ ኣረጋጊጹ ከምኡ እውን ከምቲ ኣብዚ እዋን ጀርመን ካልኦት ሃገራት ሓገዝ ክትህብን ለውጥታት ናይ ፖሊሲ ወተሃደራዊ ኣሰራርሓን ክትቀይር ምዃና ሓቢሩሎ ብተወሳኺ ኣብ ጀርመን ትርከብ ከተማ ኮሎኔ ነቶም ካብን ናብን ዝመላለሱ ነበርቲ ከተማ ዝኸውን ናይ መጓዓዝያ መሳለጢ ብኤሌክትሪክ ዝሰርሓ ናይ ባሕሪ ኣውቶቡሳት ዝፍለጣ መራኽብ ኣብ መጻኢ ከም ዝጅመር ኣፍሊጡሎ እተን ናይ ባሕሪ ኣውቶቡሳት ኣብቲ ራይነ ዝበሃል ሩባ ከም ዝሰርሓን ስፍሓት እቲ ሩባ 300 ሜትሮ ከም ዝኾነን ዝፍለጥ ኮይኑ እዚ ሩባ እዚ ነታ ከተማ ኣብ ክልተ ከም ዝኸፍላን እተን ጀላቡ ባሕሪ ድማ ካብን ናብን እናተመላለሳ ህዝቢ ከም ዘገልግላን ሓቢሩሎ እዚ ፕሮጀክት እዚ ብሚኒስትሪ ትራንስፖርት መጽናዕቲ ተኻይድሉን ንኽጅመር ድማ ቀጠልያ መብራህቲ ተዋሂብዎሎ ዴንማርክ ኣብ ዴንማርክ ዝርከቡ ስደተኛታት ዝወሃቦም መንበሪ ገዛውቲ ኣብ ሕማቅ ኩነታት ዝርከብ ኮይኑ ንኽትነብረሉ ኣዝዩ ዘሸግር እዚ ድማ ኢሰብኣዊ ኣተሓዛ ስደተኛታት ኣብቲ ሃገር ምዃኑ መምሕዳር ዴንማርክ ግን እቲ ሓላፍነት እቶም ስደተኛታት ክወስድሉ ከም ዝግባእን ንሶም ከም ዘባላሽዎን ይዛረቡ እቲ ሽንት ቤት ብርስሓት መርኣይ ከም ዘይብሉ ኣብቲ ናይ ሓባር ክፍልታት ድማ ተረፍ መረፍ ሽጋራታትን ናይ ኣናፁ ቀልቀልን ከም ዝረአን ኣብቲ ማሕፀብ ነፍሲ ድማ እቲ ረሳሕ ማይ ጸንበለል ከም ዝብልን እዚ ድማ ንስደተኛታት ኣሉታዊ ስነ ኩነት ይፈጥረሎም ከም ዘሎ ኣማሪሮም ኣቦ ወንበር ናይ ሰራሕተኛታትን ቢዝነስ ሓሳን ይልማዝ እቶም ስደተኛታት ሓላፍነት ክስምዖም ከም ዘለዎን በዓሎም ተወዳዲቦም እቲ ቦታኦም ከጽርዩ ከም ዝግብኦምን ሓቢሩ እዚ ኣቦ ወንበር ሓሳን ይልማዝ ኣብቲ ከባቢና ተዘዋወረ ከሎ ኣብ ክሽነ ምስ በጽሐ ነቲ ዝረስሐ ፎርኖ ብምምልካት ኣብዚ ንደቅኻ መግቢ ምሰራሕ ካሎምዶ ተዋሂል ምስተሓተተ ኣይፋለይን ግን በዓለይ ከዓ መጽረኽዎ ብድሕሪኡ እውን መግቢ ክሰርሕ ምኽኣልኩ ኣብ ገዛይ እውን ፎርኖይ ምስ ረስሐ በዓለየ ዘጽርዮ እዚ ድማ ገዛኹም እዩ ጽሬት ድማ ባህልናዩ ክብል መሊሱ ክቡራት ተኸታተልትና ንሎሚ ኣዳልናልኩም ዝነበረና መደብ እዚ ሰማዕኩም ነይሩ ከም ወትሩ ናይ ኤውሮጳ ሓፈሻዊ ዜናታት ምክትታል ክትዕመኩም ሰብስክራይብ ሼር ላይክ ክትገብሩ እንዳዓደምኩ ብኻልእ መደባት ኣብ ቀጻሊ ክሳብ ንራኸብ ሰላም ንኹልና
ሰላም ክቡራት ተኸታተልትና ከመይ ትቕንዩ ኣብዚ ኖርዌይ ከመይ ቀንያ ዝብል ፕሮግራምና እምበር ዝተፈላለዩ ኣገደስቲ ፍጻመታት ኣብ ኖርዌይ ንዓና ብቐጥታን ብተዘዋዋርን ዘትንክፉ ኣርእስታት ብምልዓል ሓበሬታታትን ዜናታትን ክንዝርግሕ ጀሚርና ኣለና። ምክትታልኩም ንዕድም። ኣብ ካልኣይን ማእከላይን ደረጃ ኣብያተ ትምህርትታት ማለት ግሩንስኩለን ቪድረጎነን ክካየድ ተሓሲቡ ዝነበረ ሃገራዊ መርመራ ተሰሪዙ ከም ዘሎ ሚኒስትሪ ትምህርቲ ገሊጹሎ። ብዕለት 9 ለካቲት ብቀይሕ ፓርቲ ዝቀረበ እማመ መሰረት እቲ ኣብ ጽድያ 2022 ክካየድ ተሓሲቡ ዝነበረ ሃገራዊ መርመራ ብምኽንያት ኮሮና እዩ ተሰሪዙ ዘሎ። ብመሰረት ኣባል ቀይሕ ፓርቲ ሄጌባይ እዚ ኮሮና ንክልተ ዓመት ከም ዝጸንሐን ኣብዚ እዋን ድማ ዘርጋሐ ኮሮና ዘይምዕረይ ብምዃኑ መሰረት ንተምሃሮን መማህራንን ወለድን ውሕስነት ስለዘይህብ እዚ መርመራ ክስረዝ ዘቕረቦ እማመ ብመንግስቲ ተቐባልነት ስለዘረኸበ ተሰሪዙሎ። ብመሰረት ሚኒስትሪ ትምህርቲ እቲ ናይ ማእከላይን ካልኣይን ኣብያተ ትምህርትታት መርመራ እኳ እንተተረፈ ኣብ ኮሌጃትን ዩኒቨርሲታትን ዝካየድ መርመራታት ግን በቲ ዝተባህሉ ግዜን ከምቲ ዝነበሮን ክቕጽል ምዃኑ ሚኒስትሪ ትምህርቲ ገሊጹሎ። እዚ ሃገራዊ መርመራ ኣብ 2020-2021 እውን ተሰሪዙ ከም ዝነበረ ይዝከር። ኣብዚ እዋን እዚ ሓድሽ ዓይነት ኮሮና ማለት ኦሚክሮን ኣዝዩ ተዘርጊሑ ከም ዘሎን ክሳብ ትማሊ ዕለት 10 ለካቲት ጥራይ ልዕሊ 24,000 ሓደሽቲ ክስተታት ከም ዝተረኣየ ይፍለጥ። ኣብ ኦስኮይ ኣብ ሓደ መንበሪ ህንፃ ባርዕ ብምፍጠሩ 15 ነበርቲ ናይቲ ህንፃ ተማዛቢሎም፣ ሓደ ነባሪ ድማ ከም ዘይተረኽበ ተገሊጹ። ኣብዚ እዋን ፖሊስ ጠንቂ ናይቲ ባርዕ ንምፍላጥ መርመራ የካይድ ኣሎ። ጥቓ እቲ ህንፃ ዝርከቡ 3 ገዛውቲ እውን እቶም ነበርቲ ብሰንኪ ኣብቲ ከባቢ ዝተኸስተ ትኪ ክመዛበሉ ተገዲዶም ኣለዉ። ኣገልግሎት ድሕነት ቆልዑት ማለት ባርነባርነት ነቶም ብ2019 ውላዶም ሒዞም ናብ ትውልዲ ሃገሮም ድሕሪ ምኻዶም ንክልተ ዓመት ዝኣክል ድማ ናብ ኖርዌይ ከይተመልሱ ዝጸንሑ ወጻእተኛታት ወለዲ ጉዳዮም ናብ ቤት ፍርዲ ድሕሪ ምሕላፉ ናብ ቤት ፍርዲ ድማ ነቶም ወለዲ ንደቆም ናብ ኖርዌይ ክመልሱ ከም ዝወሰነ ተሓቢሩ። ብ2019 እቶም ወለዲ ባርነባርነት ነቶም 2 ኣመባእታ ቤት ትምህርቲ ዝመሃሩ ደቆም በቲ ማሕበር ክእለዩ ከም ክውሰዱ ከም ዝኽእሉ ሓበሬታ ድሕሪ ምርካቦም ድሕሪ ገለ ሰዓታት ካብ ኖርዌይ ወፂኦም ናብ ትውልዲ ሃገሮም ከም ዝተመልሱ ይዝከር። ብመሰረት በሪት ያኮብሰን ኣገልግሎት ድሕነት ቆልዑ ካብ ቀውዒ 2019 ኣትሒዙ ነቲ ጉዳይ ክከታተሉ ከም ዝጸንሐን እቲ ጉዳዮም ድማ ናብ ዞባዊ ምምሕዳር ኣገልግሎት ቆልዑ ከም ዘሕለፎን ክሳብ እቲ ውሳነ ዝብጽሕ ድማ እቶም ቆልዑ ብምምሕዳር ክእለዩ ከም ዝኾኑ ነቶም ስድራ መልእኽቲ ከም ሰደደሎም ሓቢራ። እቶም ወለዲ ግን ብኡንብኡ ካብ ኖርዌይ ወፂኦም ናብ ትውልዲ ሃገሮም ከም ዝገሹ ገሊጻ። ብድሕሪ እዚ ኣገልግሎት ድሕነት ቆልዑ ባርነባርነት ነቶም ቆልዑ ናብ ኖርዌይ ክምለሱ ዝኽእለሉ መንገዲ ምስቶም ወለዲ ክዘራረብ ዝገበሮ ፈተነ ከም ዘይተዓወተ ሓቢሩ። በዚ ድማ እቶም ህፃናት ብዘይ ሕጋዊ መንገዲ ተታሒዞም ከም ዘለዉ ንክምለሱ ድማ ሓገዝ ድሕሪ ምሕታቱ እቲ ማሕበር ዘይተጸበዩ ዕንቅፋት ከም ዘጋጠሞ ሓቢሩ። እቲ ዕንቅፋት ዝተባህለ ድማ እቲ ብቡፍዲር ዝፍለጥ ዳይሬክቶሬት ናይ ህፃናትን መናእሰይን ስድራ ቤታት ማሕበር እዞም ህፃናት ብሕጋዊ መሰረት ካብ ዝሃገር ስለ ዝገሹ ብመሰረት ሄግ ኮንቨንሽን 1980 ናብ ኖርዌይ ክምለሱ ከገድዶም ከም ዘይክእል ተሓቢሮም። ብዝኾነ ግን መምሕዳር ነድረፈሎ ነቲ ጉዳይ ናብ ዞባዊ ቆንስል ድሕሪ ምሕላፉ እቶም ወለዲ ይግባይ ከም ዝበሉን ግቡእ ፍርዳዊ መስርሕ ከም ዝተኻየደሉን ተገሊጹ።
ቅድሚ ቁሩብ መዓልታት ድማ እቲ ቤት ፍርዲ ውሳነ ከም ዝሃበሉን ሽዑ እኳ እቶም ወለዲ ሕጋዊ መሰረት ካብ ኖርዌይ እንተወፁ እቶም ቆልዑ ግን ካብ ኖርዌይ ወፃኢ ሃገር ክጸንሑ ክሕዝዎም ሕጋዊ ከም ዘይኮነ ወሲኑሎ። እዚ ድሕሪ እዚ ውሳነ እቲ ብቡፍዲር ዝፍለጥ ዳይሬክተረት ናይ ህፃናትን መናእሰይን ስድራን ማሕበር ካልኦት ተመሳሳሊ ጉዳይ ዘለዎም ስድራ ከም ዘለውን እዚ ውሳነ ድማ ብዙሕ ለውጥታት ከም ዘምጽእን ሓቢሩ። በዚ መሰረት እቶም ህፃናት ክሳብ ቀዋሚ መንበር ፍቃድ ኣብ ኖርዌይ ዝሃለዎምን ወለዲ ድማ ምስ ኣገልግሎት ድሕነት ቆልዑ ማለት ባርነቫን ጉዳይ ምስ ዝህልዎምን ንውላዶም ካብዚ ሃገር ወፃኢ ከጽንሕዎም ሕጋዊ ይኮነን። ጠበቓ ናይቶም ወለዲ እቶም ወለዲ ዝኾነ ዘይሕጋዊ ነገር ክሳብ ሕጂ ከም ዘይገበሩ እዩ ዝገልጽ። ኣብዚ ሰሙን ዝበዝሐ መምርሒ መኪና ፍቃድ ዝተመንጠለሉ ሰሙን ምዃኑ ፖሊስ ገሊጹ። ብመሰረት እቲ ዝወፀ ጸብጻብ ፖሊስ ን153 ዝተፈላለየ መኻይን ደው ምብባል መርመራ ከም ዝገበረለን ሓቢሩ። እተን መርመራ ዝተኻየደለን መኻይን ዓበይትን ንኣሽቱን ናይ ጽዕነት መኻይንን ንኣሽቱ መኻይንን ኣውቶቡሳትን ሞተር ብሽክለታታትን ደው ከም ዘበለን ገለ ዘወርቲ ናይ ኮፍ መበሊ መቐነት ከይኣሰሩ ገለ ድማ ቴሌፎን እናተዛረቡ ይዝውሩ ከም ዝጸንሑን ገለ እውን ዝተፈላለዩ ሕግታት ክማላእ ዘለዎ ከየማልኡ ከም ዝጸንሑን ሓቢሩ። ሓንቲ ናይ ጽዕነት መኪና ልዕሊ ዓቐን ሚዛን ጽዒና ስለ ዝተረኽበት እቲ ኣውቲስታ 42,000 ክሮነር ከም ዝተቐጽዐ ተሓቢሩ። ኣብ ክሮነስትዋ እውን ኣብ ጽርግያ E18 3 ሰባት መምርሒ መኪና ፍቃዶም ከም ዝተሓድጉን እዚ ድማ ኣብቲ 80 ኪሎ ሜትር ንሰዓት ብልዕሊ 118 ኪሎ ሜትር ንሰዓት ብምዝዋሮም እዩ። ኣብ ኦስ እውን 2 ሰባት ኣብ 40 ኪሎ ሜትር ንሰዓት ኣብ ዝወረሉ ቦታ ክሳብ 71 ኪሎ ሜትር ብምዝዋሮም መምርሒ መኪናኦም ተሓዲጎም ኣለዉ። ኣብ ከባቢ ኦስኮር ቤት ትምህርቲ እውን 19 መኻይን ፖሊስ ደው ኣቢሉ ንዘወርቲ መጠንቀቕታ ከም ዝሃበን ሓደ ሰብ ድማ ብዙሕ ግዜ ትራፊክ ሕጊ ብምጥሓስ መዝገብ ወይ ድማ ብሪክ ስለ ዝጸንሖ መምርሒ መኪና ፍቃዱ ከም ዝተመንጠለን ተሓቢሩ። ሓደ መራሒ ታክሲ እውን ብልዕሊ ዓቐን ናህሪ ንኻልእ መኪና ክቕድም ብምፍታኑ ብፖሊስ ደው ከም ዝበለን መምርሒ ፍቃዲ መኪንኡ ድማ ከም ዝተወስደን ተሓቢሩ። ፖሊስ መራሕቲ መካይን ግቡእ ጥንቃቐ ክገብሩን ሕጊ ክሕልውን ይተሓሳስብ። ብዘይ ኣውቲስታ እትዝወር ኣውቶቡስ ኣብ ስታቫንገር ክትፍተን እያ። እዛ ካብ ጥቅምቲ ኣትሒዛ ኣብ ፈተነ እትውዕል ተመዲቡላ ዘሎ ኣውቶቡስ 50 ተሳፈርቲ ክትሕዝ ከም ትኽእልን ን2 ዓመታት ድማ ኣብ ፈተነ ኣገልግሎት ከም ትጸንሕን ተሓቢሩ። ብመሰረት ፎርበረደስ ዌብሳይት እዛ ኤሌክትሪካዊት ኣውቶቡስ ብናይ ቱርኪ ካምፓኒ ካርሳን ከም ዝተሰርሐትን 8 ሜትሮ ቁመት ከም ዘለዋን 21 ወናብር ዝሓዘት ምዃናን ተገሊጹ። ኣብዚ እዋን እዛ ኣውቶቡስ ናብ ጎደናታት ምውጻኣ ኣብ ፎሩስ ቢዝነስ ፓርክ ትፍተን ከም ዘላ ተሓቢሩ። ከም ዝፍለጥ ህዝባዊ ትራንስፖርት ኣገልግሎት ዝነጥፉ ትካላት ከምዚአን ዝበለ ኣውቶቡሳት ትኪ ስለ ዘይውፃን ንኣገልግሎት እውን ሕሱራት ስለ ዝኾናን ኣዝየን ከም ዝደለያ እዩ ዝሕበር። ክቡራት ተኸታተልቲ ሰሙናዊ ፍጻመታት ኖርዌይን ካልእን ዝተፈላለዩ ሓበሬታታት በዚ መርበብ ስለ ንዝርግሕ ንዝያዳ ንምክትታል ክጥዕመኩም ሳብስክራይብ ክትገብሩን ንኻልኦት ድማ ሼር ክትገብሩሎምን ነዘኻኽር። ክሳብ ዝመጽእ ግዜ ሰናይ ቅነ። ሰላም ክቡራት ተኸታተልትና ከመይ ትውዕሉ? ሕጂ ድማ UDI ንዝህቦ ኣገልግሎት ክፍሊት ዝምልከት ሓድሽ ሓበሬታ ኣሎ፣ ተኸታተሉ። UDI ካብ ጥሪ ዕለት 1 ኣትሒዙ ግብራዊ ዘተግብሮ ለውጥታት ናይ ኣገልግሎት ክፍሊታት ከምዚ ዝስዕብ እዩ። ንዜግነት ንምምልካት ኣብ 2021 5500 ነይሩ እኳ እንተኾነ ኣብዚ እዋን እዚ ግን 6500 ማለት ብሽሕ ክሮነር ወሲኹሎ።
بتمرتي مخنيات نمنبري فقاد زحاتو ورقاتهم زحدسون لعل 18 زعدميهم دما كاب 4900 ناب 5900 وسيغلو بجزاء رأسهم ناتمولو مصنعتي كجبرو ناب زهاجر زموتو منبري فقاد نخرخبو ويكحدسو مسدليو 4900 زنبره كمون 5900 وسيغلو نقوامي منبري فقاد ويدما permanent opholstila نلعلي 18 زعدميهم كاب 4700 ناب 3800 وريدلو بنا أوروبا حبرت وعلم مسرت منبري فقاد زحتو وي ورقتهم زحدسو سبات كاب 8400 كرونر ناب 9100 وسيغلو كمون مقعازي باسبورت وي رايسة بفيس تفلت وي ون بجمروخ بكفلي جمروخ زوها بباسبورت وي اوتلاندينغز باس نلعلي 18 سبات كاب 300 كرونر ناب 400 كرونر وسيغلو كمون لك مقعازي باسبورت رايسة بفيس وي بكفلي جمروك زوها بأوتلاندينغز باس نتحت عدمة كاب 750 كرونر كفليت سلام كورات تحطاتلتي STV كمي كأنيهم لومون نروي كمي كأنيا زبل مدب حيزنا لكم قريبنا لنا أبزينا لومي مدبنا نسرحتنياتاتن نسرحتن أب نروي زملكت حدثتي حقتات زوات أمامة حقتات كورونا فيروس نروين كونتاتون تمرتي زقوارتو تمهارو يونيفرسيتين كوليجاتن أب نروي وحزي سدتنياتات كاب يوكرينن أب أوسلو توين تمالي زقات أما فتامن كبوليس رخبنا يتبتابن حيزنا لكم قريب دالنا مكتتالكم نعدم أغادي مجن اتوم سابسكرايب زي قبركم كتقبرون نمحازتكم أب نرويز نبرو ويون كالوت قدوسات كبوتحم دما لايكن شيرين كتقبرو بخبر نعدم منغستي نروي سرحتنياتات 100% سرح كقصرو زخئل حقي نختصدق اما مقريبو بزي حقي مسرت نتوم بكفيل مئتاويت ويدما دلتيد سرحتنياتات كقصرو زدليو اسرحتي قبو دوكمنتات كقربو كجدديو اتوم بكفيل مئتاويت زسرحو سرحتنياتات ون ناي توساخي غزي سرح مالت اكسترا شيفت كوهابهم اماراتي مسل ون كوهوبمي مينستري ناي مينستري ايو هاديا تاجيك 100% سرح تيزت أنا حق نروي كخون اتوم سرحتنياتات دما بخفيل ويدما دلتيد كسورحم زدليو أقداس نتو كر خمس خوانان يتحبر أبز اوان بخفيل سرح مقطار أبنا أشتو تكالات استفالالي عودتاتن أزيو استلم دا نگر كويني زولو نابنت أب مشت أز نتفا تكالات حدا كاب سلسته سرحتنياتاتهم بخفيل ستقوطرو سرحتنياتاتهم أب هوتيلاتن أبيات مقبتاتن فرقي سرحتنياتات بخفيل زتقوطريو أب عودة عناون بكلتشان عيسران تابتاب مسارت 7 كاميتي بخفيل ويدما دلتيد زسورحيو ناي ملو مئتاويت سرحتنياتات مالت فولتيد مقطار بهالي كنتاعتاتو أقداس مخانون سرحتنياتات ون كنبرلو زخقلهم أخل دموز كرخبو قبو مخانون تساتافنتن وحسنتن كمزهبهم بخفيل مئتاويت سرح قنا دلتيد وحدي فريامنتن عقم سبن كمون زوحد اتوتن زخبدا من نوابرون سرحتنياتات كمزهلوم كمزقبر تقلت كاب كلتشحن 10 كساب كلتشحن إسران أب يونيفرسيتاتن كوليجاتن نروي استمزقبو تمهارو اتوم شوعته كاب 10 تمرتهم كمزقوارصون دهري دما استوسنه غزي فرقوم تراي نتمرتهم كوصلو كمزتملسون SSB كفلي ستاتستيكاوي بيرو حبيرو ازي اتزطافه عدل قرن اتوم جميروم زيودو دما وحسنه سراحن زحاش دموز ناي مركاب عدلن كمزس انون ماج ليسا لفروغ حبيرا تمالي ليتي اب توين اوسلو بزح زبولو كاراتاتن حاصاون زحازو سوات اگرگر كمز گبورن پولیس ابتي ساعت 10 إسران نايليت غزي اب تويتر زرغو حبريتا غليصو
ፖሊስ ኣብቲ ቦታ ተንቀሳቒሶም ምስ ገለ ሰባት ተዘራሪቦም ዝረኸቡ ሓበሬታ መሰረት ገለ ካብቶም ሰባት ሽጉጥ ዝሓዙውን ከም ዝነበሩ ተሓቢሩ። ፖሊስ ነቲ ካራታትን ሓፃውንን ከም ዝረኸቦን ሓንቲ መኪና ድማ ንኽትምርመር ከም ዝተወስደትን ሓቢሩሎ። ብተወሳኺ ግን ዝኾነ ጉድኣት ኣብ ሰባት ዝተመዝገበ ከም ዘየለ እቲ ሓበሬታ የረድእ። ኣብ ኖርዌይ ሕግታት ኮሮና ካብ ቀዳም ሰዓት 10 ጀሚሩ ሙሉእ ብምሉእ ተሰሪዙ ኣሎ። እዚ ማለት ምጥቃም መሸፈኒ ኣፍ 1 ሜትሮ ርሕቀትካ ምሕላው ምውሻብን ምንጻልን ዝብሉ ሕግታት ሙሉእ ብምሉእ ተሰሪዞም ኣለዉ። ገለገለ ሕግታት ግን ኣብ ሰሜን ኖርዌይ ትርከብ ስቫልባርድ ትበሃል ቦታ ንዝተወሰነ ግዜ ክጸንሕ እዩ። ሽዑ እኳ እዚ ሕግታት እንተተሰረዘ ሚኒስትሪ ጥዕና ግን ገለ ምኽርታት ንህዝቢ ኣመሓላሊፉ ኣሎ። ንሱ ድማ ኣእዳውካ ምሕጻብ ልምድን ክትስዕል ከለኻ ኣፍካ ምሽፋንን ጽቡቕ ባህሊ ብምዃኑ ክትግበር ከም ዘለዎን ክታበት መደባት ምክትታል ማለት ክኽተብ ዝግብኦ ሰብ ኣብ ግዚኡን ኣብ ሰዓቱን ክኽተብ ከም ዘለዎን ምልክታት ኮሮና እንተተራእካ ነብስኻ ባዕልኻ ክትምርምር ከም ዘለካን ናብ መውዓሊ ህፃናት ዝኸዱ ቆልዑ ናይ ኮሮና መርመራ ከም ዘየድልዮምን እዩ። እዚ ከምዚ ኢሉ እንከሎ ብኮሮና ተለኺፎም ኣብ ስራሕ ዘብከሩ ኣብ ሆስፒታላት ብሕማም ኮሮና ዓራት ዝሓዙን እናበዝሑ ይኸዱ ከም ዘለውን ዝረኸብናይ ጸብጻብ ይምልክት። ኣብዚ ዩክሬን ራሽያን ተፋጢጠናሉ ዘለዋ እዋን ዋሕዚ ስደተኛታት ካብ ዩክሬን ከይውሕዝ ይፍራሓሉ። ቪክቶር ኦርባን ዝተባህለ ናይ ሃንጋሪ ቀዳማይ ሚኒስተርን የመናዊ ሰልፊ መራሕን ሩስያ ንዩክሬን ተወሪራታ ብኣማይ ተሽሓት ዝቁፀሩ ስደተኛታት ናብ ኤውሮፓ ክውሕዝዮም ይብል። ፕሬሲደንት ጆ ባይደን እውን ሩስያ ንዩክሬን ድሕሪ ጽባሕ ማለት ዕለት 16 መጥቃዕቲ ክትፍንወላ ከም ትኽእል ገሊጹ ኣሎ። ክቡራት ተኸታተልትና ኖርዌይ ከመይ ቀንያ ዝብል ፕሮግራምና ኣብዚ ዛዚምና ኣለና። ኣብ ዝሓለፈ ግዜ ዜግነት ኖርዌይ ንምሓዝ ዝወፁ ሓደስቲ ቅጥዕታት ዘቕረበ መደብ ኣዳሊናልኩም ነርና። ዝሰደድኩምልና ብዙሕ ዝበለ ሕቶታትን ብግልን ብኮመንትን ድማ በፂሕና ኣሎ። እምበኣር ንዑ ዝምልስ ኣብ ዝመጽእ ግዜ ሓዲስ መደብ ከነቕርበልኩም ኢና። ነዚ ነዳልዎ መደባት ዝያዳ ምክትታል ክጥዕመኩም ኣብ ኩሉ ዘገድሶ ሰብ ድማ ክበጽሕ ምእንቲ ሳብስክራይብ፣ ሼር፣ ላይክ ክትገብሩ ብኽብሪ ንዕድም። ክሳብ ዝመጽእ ግዜ ሰላም። ሰላም ክቡራት ተኸታተልቲ ኤስቲቪ ከመይ ቀኒኹም? ከምቲ ኣብ ዝሓለፈ መደብና ዝሓበርናኩም ንሎሚ እውን ምስ ጉዳይ ዜግነትን ሓደስቲ ሕግታትን ዝተሓዝ ዝሰደድኩምልና ሕቶታት ካልእን ኣገዳሲ ዝበልናዮ ተወሰኽቲ ሓበሬታታትን ኣዳሊናልኩም ኣለና። ሰናይ ምክትታል። ንመደባትና ብቐረባ ምክትታል ክጥዕመኩም ምእንቲ ከም ኩሉ ግዜ ሳብስክራይብ ክትገብሩን ናብ ኩሉ ክባጻሕ ድማ ሼር ላይክ ክትገብሩን ንዕድመኩም። ኣብ ዝመጽእ ግዜ መንግስቲ ኖርዌይ ኣብ 2022 ዘተኣታትዎም ዘሎ ዝተፈላለዩ ሓደስትን ዝተመሓየሹን ሕግታት ብፍላይ ድማ ኣብ ኣሰራርሓ ናይ ድሕነት ቆልዑ ማሕበር ወይ ድማ ባርነባርነ ሪፎርም ዝገበርዎን ኣብ ኣገልግሎት ጥዕና ዝተኣታተው ዘለዉ ሓደስቲ ሕግታት ሚኒስትሪ ትምህርቲ ዘተኣታትዎም ዘሎ ለውጥታት ብፍላይ ድማ ኣብ መውዓሊ ህፃናትን ሎነ ካሳን ዝተሓዝ ዝወፀ ሓደስቲ ሕግታት ካልእን ዝድህስስ መደባት ከነዳልወልነኩም ኢና። እተን ሕቶታት እምበኣር ከም ዝስዕብ ይመስላ። እታ ቀዳመይቲ ሕቶ
زيجنت زحاتت اتسدتنيا يمسلني مخنياتو ود هاجر زيجنتو وحس لزخونه اتنشمون تعمد استناو حلو نسدتنيا دو يكونن جنكا سدتنيا ابشاو عي عمتو كحتت كم زغل ابوتو يوزلوت بلالخا ناي سدتنيا شوعات عمت ابوتو اندحرال لخينو ناتي حتو اتي نشمون تعمد زبهات زلو نمنيو اتي كالا حتو دما اتوم شدشتا عمت كحتو زغلو منيوم اندهر سدتنيا ملوء سراح رخيبو نعمت ملوء قبري انتغافيلو نزيجنت زحاتت اندحر كوينو اتي ابشوعات عمت نزيجنت زحاتت كاندات حقزة زنبر ديو ولا سرح زيبولو ديو كبر حوي أسفح بالكان تتقربا نبوزحات متقامت هبل كتقلو أبسرحك عاوت يمنا يلكا ملسي نايزيحتو قدامي نتوي أب مونغو سدتنياتاتن وطاعتنياتاتن فلليو كنريو أقداسيو سدتنياتات كنبل كلنا ويكا أسيل سوكر زبهال كوينو حاتت تعوبا خوينم دحراي سدتنيا ويكا أفليكتنين ستاتس زرخوبيم وطاعتنيا زبهال جن بحفشة بستفعل مغنيات كما بنت بسراح بمرعى بتمرتي وزتا بزمن قدتات أبيلوم ناب نرويزا أتويم انبار اتناي شوعات عمت قدب جزيه زبهال زلو نسدتنيا تاتيو اتي شمون تعمت قدب جزيه زخون زلو دما نوطاعتنيا تاتي شدوشتا عمت قدب جزيه زبهال زلو دما نوطاعتنيا يخون وين سدتنيا سرح هاليوم وخل آتاوي هاليوم قبرنا خفولو زتصن حسابات يخون اللو مالتي اتا هالإتحتو كمزي تمثل نذهب كنا حبريتا يمسكن حتوي درجة قنقوا خلت بزي قدس تراي أوشت شدشت عمت حاد عمت قبري إنا خفلك السرح كاختكون كلاها نزيقنت كتملكت تخيلدو زبلي ملسي شدشت عمت جيركا أخلاتاوي حاليكا قنا كالوت قطعتات مزي تمالئ زيقنت كتحتت أي تخيلنيها بحاتيرو اتي ناي أتاو قطعين كالوتن كتمالؤم ألكا توم كالوت كتمالؤم زلكا قانقوا نروي سلطنا ويكا غوشنت نوشك اوبلاري اتو درجة ناي مزراب قانقوا نوشك ويكا نوشك مونتلي بو مينيموم نيفوتو كمون حبرته ساباو مصنعتي مرمرا ويكا زيغنت محتات زوسد مرمرا سامفون سكونسكاب فتنا بنوشك مالتي ستاتسبورغر بروفن بنوشك توسدو لكا إذا خمد حلفنا مرقاقت الدوكمنت حيزنا مستي نقاطاو قطعتات كاب سكاتيتات رخيبنا كان ملكت نخلينا سالساي حتو كمزيز بيبل كور حوي حتو حاتكا دليلوخو أتاويخا كنديك خونا لو مالتيو اتي سكات انداخفلكا ويكا قبرنا خفلكا نعمت سرحكاو بس نقول لاي سلستو ورحي انت تريفكا نشدشت عامت كتملق مالتي سوك كتقبر تغقل ديخا يا اني لاي ملسي بمسارت نايودي ويب سايت سفيرو زولو شدشت عامت مسقبركا نزيقنات كتملكت كتكقل سلست اتفي نايتي مبقتاو دموز زبهال اتاوي خاخلو وكالو اتي مبقتاوي زبهال زلو بمسارت قنبوت كلتشن إسرام حدن زوات حقي 319,190 ملسي نتا خالي تحتو دما أقدمكا مالت شدشت عامت كيما لأخا سوك مستقبر منالبات اتو قدايكا قلتيفون تترايو أبزي قزيو عملكيتو تابايلكا ختنتساك تخيليها زمالت قزي خان جنزب كان تي جنزب زبال زلو شدشت شحن 500 كرونر مالتيو كتكسر تخيليها زبالت أب قزيها ختم الكتيب بمقابيت حدش حقي كتصدق يو يبهالالو مالت اتي آتو زنبرة نابئين كساقاقرويم انت دا فيدرغون ودي اخاخ ايميل كتاكاديو زي طلبات
ንጹር መዓልቲ እኳ እንተዘይተነግረ እንድሓር ገለ ለውጥታት ክትግበሪ ብሓፈሻ 3 ለውጥታት ዘለዋ ከም ዝስዕባየን ናይ ቋንቋ ደረጃ ናይ ምዝራብ ክእለት ከም ዝሓታት ዝበሎ ካብ ኣቱ ናብ ብኤን ክሰጋገር እዩ እቲ ናይ ቋንቋ ስልጠና ወይ ከዓ ኖሽ ኮፕላሪንግ ወይ እውን ናይ ሕብረተሰብ ስነ ፍልጠት ሳንፉን ኩንስካፕ ዝሕተት ዝነበረ ጠለብ ክተርፍ እዩ እቲ ናይ ቋንቋ ቀጥዒ ብዝተፈላለዩ ካብ ቁፅፅርካ ወፃእ ዝኾኑ ግላዊ ምክንያታት ወይ ድማ ብሰንኪ ጥዕና ምክንያት ተራእዩ ብቑዕ መረጋገፂ ምስ ዝቐርብ እቲ ኣመልካቲ ናይ ቋንቋ ደረጃ ብኤን ከማልእ ኣየድልዮን እዩ እዚ ዝበሃል ዘሎ ብኤን ምስ ካልኣይ ደረጃ ወይ ከዓ ቪድረጎነ ትምህርቲ ዝውሰድ ናይ ቋንቋ ትምህርቲ ማዕረ ምዃኑን ወይ ዘይምዃኑን ግን ኣይተነፀረን ዘሎ እታ ራብዒት ሕቶ ብኖሽክ ጽሒፋሉ ታክ bror jag vill spöra dig vis jag bodde 5 år i Norge och så jag bytte jobb för 3 år sedan jag må vänta 6 år ታይዙ ዘሎ ኣብ ኖርዌይን 5 ዓመት እንተተቐሚጠ ስራሕ ድማ ቅድሚ 3 ዓመት እንተቐይረ 6 ዓመት ይኽጽበ ዘለኒ ይብላሉ እቲ ዘገድስ ኣብታ 5 ዓመት ሰሪሕካን ዘይሰሪሕካን ይምበር እቲ ቅድሚኡ ዝነበረ ግዜ ስራሕ ነይርካ ይነበረካን ብዙሕ ዘገድስ ኣይኮነን ስለዚ ታ 5 ዓመት ግን ንሓደ ዓመት ሙሉእ سرحك أخوينك عمت مول قبرست خفلنت هالي مرقاقتي خلنا ملكت نغيلنا تاتغط الحتو كم زي تبل أنا ترايو أتاوي زلني شدشت عمت مسمى أكو أنا تراي دي كملكت زخيل ويس سدرايون مساحة بيروم كملكت يخول يوم ملسي اتي اتوت حليوو قبري ناغفل ازت أنا حسب تراي كملكت زخيل جن ملسي مسرغبكا زي قندت مستقبلكا بدحري جيزي نسخا زي قاب موهانكا اتهم كالوت مس جيزيوم تتسبيوم كملكت يخول يوم ناي مود أتحطو خمزي تبل أنا أبشودن سبيتي مستقنا جنا أب نروي ياتقمت أبزي وان سرح رخيبة يسرح اللخو أتاوون علني منبر فقد ناي شودن علني زي جنت جن يبلين أب نروي زي جنت كملكت يغلدو تبلع إتا حتى ملسي نايزي أي تكالنيا إتي زيجنت كملكت زخيل أب نروي نشدشت عمت ويلعليو استقامتن ناي نروي منبري فقاد زتصون حنسب أخل أتاو حليو قبر دمان منغست نروي كأتو زتصون حسابات ملكت كبرات سمعتنا نلومي دالنا لكم زنورنا مدب إز استخاطات لكم ينيرو أبزمت إكزيه منغست نروي أب كلتاشان إسران كلتن زتاعتات ومزلو استفالاليو حدستين زتا محايشن حقتات مالتا بسارة رحانا يدهنت قولعو بارنفارن أبا قلقلوت تعنا منيستري تمرتي زتاعتات ومزلو لوطتات بفلاي دما أب موعاله تانات كمون لقاح نتمرتي ويكا اللون كاسا زوات حدستي حقتاتن زدهسس مدب كلوناي كساب زمت إكزي سلام نعخم سلامتنا يبصحكم كبرات تخاتلتي كما يكنيهم كمتي زحلفه غزي زحبرناكم لومون
ኣብ ኖርዌይ ዝወፁ ወይ ዝተመሓየሹ ሓደስቲ ሕግታት ብፍላይ ድማ ምስ ኣሰራርሓ ድሕነት ቆልዑ ማለት ባርነቫነት ለውጥታት ኣብ ኣሰራርሓ ናይ ልቃሕን ገንዘባዊ ሓገዝን ወይ ድማ ሎን ስቲፐንድ ካብ ሎነካሳ ዝወፀን ከምኡውን ለውጥታት ኣሰራርሓ ኣብ ሕክምና ዝምልከት ኣለና ምሳና ፅንሑ ኣገልግሎት ድሕነት ቆልዑ ማሕበር ባርነቫነ 7 ዓበይቲ ለውጥታት ኣብ ኣሰራርሑ ኣተኣታቲሎ እዚ ካብ ሓደ ጥሪ ጀሚሩ ኣብ ተግባር ዝወዓለ ሕግታት ንዓና ብቐጥታ ስለ ዝጸልወና ብጽሞና ንከታተሎ እዘን 7 ለውጥታት ዝበሃላ ዘለዋ እዘን ሰባየን ኣቐዲመ ግን ነቶም ሰብስክራይብ ዘይገበርኩም ክትገብሩን እቲ ንዝርኮ ሓበሬታ ድማ ንኻልኦት ዘገድሶም ሰባት ክባፅሑ ምእንቲ ላይክን ሼርን ክትገብሩ ንዕድም እተን ለውጥታት እምበኣር ከም ዝስዕባየን ምምሕዳራት ወይ ኮሙነታት ንድሕነት ቆልዑ ዝምልከት ጉዳይ ዝያዳ ሓላፍነት ክወስዳን ከም ዘለወን ካልኣይ መእለይቲ ስድራ ማለት ፎስተር ፋሚሊ ጥቡቅ ክትትል ክግበረሎም መባእታ ስልጠና ትምህርቲ ክወሃቦምን ሳልሳይ ንድሕነት ቆልዑ ተባሂሉ ብኣግኡ ወይ ድማ ብቁልጡፍ ጣልቃ ከኣቱን ንዘጋጥሙ ፀገማት ክገጥኡን ምምሕዳር ሓላፍነት ከም ዘለዎም ራብዓይ ምምሕዳር ባርነቫነ ክመሓየሽ ሓምሻይ ሰራሕተኛታት ባርነቫን ደረጃ ትምህርታቶም ክውስኹን ኣብ 2031 ድማ እንተወሓደ ማስተርስ ዲግሪ ዘለዎም ክኾኑን ሻድሻይ ነቶም ኣብቲ ዓውዲ ትምህርቲ ዝስልጥኑ ዘለዉ ተምሃሮ ናይ ስራሕ ልምምድ ከጥሪ ተባሂሉ ኣብቲ ትካል ክሰርሑ ዝኣትዉ ዝግበረሎም ኣተኣላልያ ዝምልከት ለውጥታትን ሻብዓይ ሃይማኖታዊ ትካላት ምስ ናይ ድሕነት ቆልዑ ዝፃረር ኣካይዳ ወይ መርገፂ ምዝህልወን ብመንግስቲ ዝግበረለን ሓገዝ ደው ክብልን ጥቡቅ ቁፅፅር ከም ዝግበረለንን የፍልጥ ዝብል እዩ ናይዘን ነጥብታት ዝርዝር ቀፂሉ ክስዕብ እዩ ምምሕዳራት ኖርዌይ ንድሕነት ህፃናት ዝምልከት ጉዳያት ብፍላይ ድማ ኣብ ቀረብ ክኢላታትን ገንዘባዊ ሓላፍነትን ዝያዳ ክስከማ እዮም ዕላማ ናይዚ ለውጢ ብዙሓት ህፃናት ግቡእ ሓገዝ ኣብ ግቡእ ግዜ ክረኽቡ ኣለዎም ብዝብል ሓሳብ እዩ ተኣታትዩ ዘሎ እቶም ዝተወስዱ ቆልዑ ከኣሊ ተባሂሎም ዝምረፁ መእለይቲ ስድራ ወይ ድማ ፎስተር ፋሚሊ ጽኑዕ ዝኾነ ክትትል ክግበረሎም ተወሲኑሎ ብዘይካዚ እውን እቶም መእለይቲ ስድራ ክኾኑ ዝደልዩ መጀመርያ ናይ መባእታ ስልጠና ክወሃቦም ከም ዘለዎም ዘገድድ ሕጊ ተኣታቲሎ እዚ መባእታ ስልጠና ምስቲ ሃገራዊ ክኢላታት ዘቕረብዎ እማመ ዝሰማማዕ ክኸውን ኣለዎ ይብል ከም ዝፍለጥ እቶም ካብ ወለዶም ዝውሰዱ ህፃናት እቶም ከኣልዮም ተባሂሎም ዝምረፁ ስድራ ብዙሕ ግዜ ግቡእ ኣተኣላልያ ከም ዘይገብሩሎምን ኣብ ገለ እዋን ድማ ብዓመፅ ከም ዝኽሰሱን ይፍለጥ ኣብ ስቫልባርድ መእለይቲ ስድራ ከም ዘይፍቀድን እቶም ካብ ካልኦት ቦታታት ናብ ኖርዌይ ናብ ስቫልባርድ ዝኸዱውን እዚ ሕጊ ከም ዝምልከቶምን ተገሊጹ በዚ ሓደስቲ ሕግታት መሰረት እተን ምምሕዳራት ኣቐዲመን ኣብ ስድራ ቤታት ጣልቃ ከኣትዋን ንህፃናት ክከላኸላውን ከፍቅድ ሙሉእ ሓላፍነት ከሰክም እዩ እዚ ድማ በቲ ናይ ምምሕዳር ቆንስል ክምእከል እዩ ምምሕዳር ናይ ድሕነት ህፃናት ቆልዑ ባርነቫን ምምሕዳሩ ከሕይል ብቐዳምነት ከም ዝስርሓሉ ኣፍሊጡ ዕላማ ናይዚ ምምሕዳራዊ ምምሕያሽ ዝካየድ ዘሎ እቲ ትካል ኣብ ኩለን ምምሕዳራት ምዕሩይ ዝኾነ ኣሰራርሓ ከተኣታቱ ክሕግዝ እዩ ሰራሕተኛታት ባርነቫን ማለት ናይ ድሕነት ኣገልግሎት ቆልዑ ካብ ጥሪ ሓደ ናይ ዝዓመታት ሒዙ ሓድሽ ቅጥዕታት ዝተኣታተወ መሰረት ሰራሕተኛታቱ እንተወሓደ ማስተርስ ዲግሪ ክህልዎም ወይ ድማ ንዑ ዝመስል ደረጃ ትምህርቲ ክህልዎም ኣለዎ ይብል እቶም ኣብዚ እዋን ኣብቲ ትካል ዝሰርሑ ዘለዉ ግን ነዚ ቅጥዒ ዘየማልኡ ሰባት ክሳብ ጥሪ 2031 ነዚ ብቕዓት ከማልእዎ ክግደዱ እዮም እቲ ዝተሞክርዎ ስራሕ ስልጠና ዝወሰድዎን ባችለር ዲግሪ እውን ተሃልይዎም ኣብ ትሕቲ ግምት ከም ዝኣቱ ድማ ሓቢሩሎ ብተወሳኺ ብዓውዲ ቆልዑ ድሕነት ዝመሃሩ ዘለዉ ተምሃሮ ንልምምድ ስራሕ ኣብ ትሕቲ ምክትታል ሰራሕተኛታት ናይቲ ትካል ኮይኖም ኣብቲ ትካል ክሰርሑ ምዃኖም እዚ ድማ ግቡእ ብቕዓት ክህልዎም
ክሕግዝ ምዃኑ ተገሊጹሎ ናይ ሃይማኖት ማሕበራት ምስ እዚ ሕግታት ዝጻረር ንህፃናት ኣብ ሓደጋ ዘእቱ ኣቋም ዝህልወን መንግስታዊ ሓገዝ ዝግበረለን ዝነበረ ደው ክብልን እቲ ዝግበረለን ሓገዝ ድማ ክመልስኦ ክግደዳ ምዃነን ተገሊጹሎ እዚ ድማ ንናይ ሃይማኖትን ዝተፈላለየ ፊሎሶፊን ዝኽተላ ማሕበራት ንጹርን ዝተዳቀቀን ሓበሬታ ናብ መንግስቲ ከቅርባ ክግደዳ እየን ሚኒስትሪ ትምህርትን ምርምርን ኣብ 2022 ሰለስተ ዓበይቲ ለውጥታት ኣብ ሕጋጋቱ ኣተኣታቲሎ እተን ለውጥታት ገንዘባዊ ሓገዝ ነቶም ፍርቂ ግዜ ወይ ድማ ደልቲድ ብፍላይ ዝመሃሩ ተማሃሮ ዝውሃብ ናይ ግዜ ገደብ ዝነበረ ለውጥታት ካብ ልቃሕ ናብ ሓገዝ ዝቕየር ዝነበረ ወይ ድማ ካብ ሎን ናብ ስቲፐንድ ምቅያር ዘሎ ለውጥታት ነቶም ኣብ ወፃኢ ሃገር ክመሃሩ ዝገሹ ዝውሃብ ዝነበረ ብዝሒ ገንዘብ ለውጥታት ዝተኣታተወይ ለውጥ ቁጥር 1 ክሳብ ዝሓለፈ ዓመት ሎን ካሳ ን8 ዓመት ዝኸውን ነተማሃሮ ልቃሕን ናይ ገንዘብ ሓገዝን ሎን ስቲፐንድን ክወሃቡ ተፈቂድሎም ከም ዝጸንሐ ይፍለጥ ኣብዚ ዓመት ግን ነቶም 480 ክሬዲት ዝወስዱ ተማሃሮ ልቃሕ ናይ ገንዘብን ሓገዝን ሎንን ስቲፐንድን ማለት እዩ ክወስዱ ክፍቀዶም እዩ እዚ ማለት ነቶም ፍርቂ እናተማሃሩ ፍርቂ ድማ እናሰርሑ ዝነብሩ ተማሃሮ ልቃሕን ናይ ገንዘብ ሓገዝን ሎንን ስቲፐንድ ንልዕሊ 8 ዓመት ክወስዱ ተፈቂድሎም ኣሎ እቲ ካልኣይ ለውጢ ቅድሚ ሕጂ ልዕሊ ዕድመ ተማሃሮ ካልኣይ ደረጃ ወይ ድማ ቪድረጎነ ስኩል ፎር ቮክስነ ዝመሃሩ ዝነበሩ ተመሊሶም ነቲ ድሮ ተፈቲኖም ዝሓለፍዎን ዓውድታት ካልኣይ ግዜ ብምውሳድ ዝለዓለ ነጥቢ ድማ እንተምጽኦም እቲ ልቃሕ ማለት ሎን ዝነበረ ገንዘቦም ናብ ስቲፐንድ ይቕየረሎም ከም ዝነበረ ይፍለጥ እዚ ተሪፉሎ ነቶም ነቲ ዓውዲ ድሮ ሓሊፎም ምኽነሶም ደጊሞም መርመራ ገይሮም ዝለዓለ ነጥቢ ዘምጽኡ ሰባት እቲ ልቃሕ ናብ ገንዘብ ወይ ድማ ናብ ሓገዝ ከም ዘይልወጥ እዚ ሓድሽ ሕጊ የረድእ ሳልሳይ ለውጢ ነቶም ካብ ሃገር ወጻኢ ብምጋሽ ትምህርቶም ንዝተወሰነ ግዜ ዝቕጽሉ ሰባት ዝውሃብ ዝነበረ ናይ ገንዘብ ሓገዝ ወይ ድማ ስቲፐንድ ክጎድል ከም ዝኾነ የረድእ በዚ ሓድሽ ሕጊ መሰረት እቲ ዝውሃብ ገንዘብ 65% ብልቃሕ ክኸውን ከሎ እቲ 35% ድማ ከም ሓገዝ ወይ ድማ ከም ስቲፐንድ ክኸውን እዩ እዚ ነቶም ልዕሊ 6 ኣዋርሕ ኣብ ወጻኢ ሃገር ጌሾም ትምህርቶም ዝቕጽሉ ዝምልከት እዩ እቲ ዝውሃብ ገንዘብ ብዝሑ እኳ እንተዘይተለወጠ ግን እቲ ብዝሒ ገንዘብ ብዝሒ ልቃሕን ብዝሒ ሓገዝን ሚእታዊት ለውጢ ተገይሩሉ ናይ ፋርማሲ ኮሚቴ ነቲ ናይ መድሃኒት ዕዳጋ ውድድር ከማዕብለሉ ዝኽእል ኣሰራርሓ ከተኣታቱ ይዳሉ ኣሎ ነዚ ድማ ዝያዳ ሓበሬታታት ኣብ ውድድር ዕዳጋ መድሃኒት ተሞክሮታትን ዳህሳስን የካይድ ከም ዘሎ ሓቢሩ ነዚ ውድድር መሸጣ መድሃኒት ዘሳልጥን ዘውሕስን ሕግታት ብምሕንጻጽ ሓደስቲ ፍታሕ መድሃኒትን ቀረብን ምዕሪ ዝኾነ ውድድርን ክህሉ ዘውሕስ ሕግታት እቲ ኮሚቴ የዳልሎ ብመሰረት እዚ ኮሚቴ ሕግታት ብምቕያር ናይ ዕላማ ፖሊስታትን ውድድርን ከም መሓይሽ ከም ዘለዎ ሓቢሩ በዚ ተኣሚሙ ዘሎ ኣካይዳ መሰረት ከም ኣብነት ናይ ኦንላይን ፋርማሲታት ክዝርጋሕን ሓደስቲ ቴክኖሎጂካዊ ኣሰራርሓ ክተኣታቶን እዩ እዚ ናይ ምእካብ ሓበሬታን ኣረኣያን ዕላማ ነቲ ተመዲቡ ዘሎ ለውጥታት ትሕተ ቅርጺ ንኽዳሉ ዝሕግዝን እቲ ምእካብ ሓበሬታ ድማ ድሮ ዕለት 20 ታሕሳስ ከም ዝተዛዘመን ተሓቢሩ ክቡራት ተኸታተልትና ኣብ ዝመጽእ ግዜ ንዓኹም የገድስ እዩ ዝበልናዮ ተመሳሳሊ መደብ ሒዝናልኩም ክንቀርብ ኢና
ኣብ ዝሓለፈ ግዜ ዘቕረብናዮ ንናይ ዜግነት ኖርዌይ ምምልካት ዝቐረቡ ሓደስቲ ቅጥዕታት ዝምልከት ሕቶታት ክሳብ ሕጂ ይበፅሐና ኣሎ። ኩሉ ሕቶታትኩም ኣኻኺብና ሓንቲ ካልኣይ ክፋል መደብ ከነዳልወልኩም ኢና። እዚ ቻነልና ናብ ኩሉ ክባፅሕ ድማ ሳብስክራይብ፣ ሼር፣ ላይክ ምግባር ኣይንረስዕ። እምበር ክሳብ ዝመፅእ ግዜ ሰላም ንኹላትና። ካብ ታሪክ ብዙሕና ንምሃር ኣብዚ እዋን ድማ ቅድሚ 80 ዓመት ኣቢሉ ዝተፈጸመ ታሪክ ዝድገም ዘሎ እዩ ዝመስል። ኣብ መፋርቕ 1920ታት ሒዙ መራሒ ናዚ ፓርቲ ከሎ ሂትለር ዓባይ ሃገረ ጀርመን ክምስርትን ብጽሩያት ዓሌት ዝበሎም ሰባት ክትመርሕን ከምኡውን ንዓለም ሙሉእ ክትገዝእ ምዃናን ይምድር እኳ እንተነበረ እተን ካልኦት ሃገራት ኤውሮጳ ግን ግዲ ኣይገበራሉን። ኣብ 1933 ስልጣን ምስ ሓዘ ሂትለር ተቃላጢፉ ነቲ ቀዳማይ ውግእ ዓለም ዝተወስዶ መሬትን ንቼኮስሎቫኪያን ወሪሩ ተቆጻጺርዎን። በዚ ዝተሰናበዳ ካልኦት ሃገራት ኤውሮጳ ዘይንጡፍ ወይ ድማ ፓሲቭ ግብረ መልሲየን ሂበናሉ። እኳዳ በአንጻሩ ወራር ሂትለር ካብ ቼኮስሎቫኪያ ከይሓልፍ ብምፍራሕ ንሃገረን ከይወረን ምስ ሂትለር ክሰማምዓ ወሲነን። ነቲ ብሙኒክ ፓክት ዝፍለጥ ስምምዕ እምበር ኣብ መንጎ ሂትለርን ብሪጣንያን ፈረንሳን ጣልያንን ተፈራሪሞምሉ። ለምን ሩስያ ኣብ ልዕሊ ዩክሬን መጥቃዕቲ ከም ዘውርድ ደጋጊማ እኳ እንተሓበረት ዝበዝሐ ህዝቢ ኤውሮጳን መንግስታቶም ግን ናይ ፖለቲካዊ ሃልኪ ጥራይ መሲሎም ጸኒሑ። መብዛሕትኡ ኣብ ኤውሮጳ ዝነብር ስደተኛ እውን እዚ ጉዳይ ከም ዘይምልከቱ ሓሲቡ መዓልታዊ መነባብሮ ጥራይ ዘገድሶ እውን ኣይተሳእነን። ልክዕ ከምቲ ህዝቢ ፖላንድ ንወራር ሂትለር ተዛንዩ ዝጸንሐ ኣብዚ እዋን ድማ ዝበዝሐ ህዝቢ ዩክሬን ተዛንዩ ጸኒሑ። ኣብዘን ዝሓለፋ መዓልታት ድማ እቲ ወራር ግብራዊ ኮይኑ ዝተረኽበ እቲ ህዝቢ ዝሓዘ ሒዙ ክሃድም ንገንዘብ ካብ ባንክታት ከውፅእ ነዳዲ ክዕድግን ብመኪናታት ኣቢሉ ናብ ካልኦት ሃገራት ክስደድን ሸበድበድ ክብል ተራእዩ። ኣብዘን ዝሓለፋ 2 መዓልታት ጥራይ 100,000 ሰባት ተፈናቒሎም ከም ዘለው ይሕበር ኣሎ። ኣብዚ እዋን ሰራዊት ሩስያ ናብ ርእሰ ከተማ ዩክሬን ኪየቭ ይምርሽ ከም ዘሎ ድማ ይግለጽ ኣሎ። መንግስቲ ዩክሬን እውን ካብ 18 ክሳብ 30 ዝዓመቶም ደቂ ተባዕትዮ ሃገሮም ክከላኸሉ ምእንቲ ካብቲ ሃገር ከይወፁ ትእዛዝ ኣመሓላሊፉሎ። ሕጂ እውን ከምቲ ካልኦት ሃገራት ኤውሮጳ ንሂትለር ካብ ፖላንድ ከይሓልፍ ስምምዕ ዝፈረማ ሃገራት ምዕራብ ኣሜሪካ ሓዊስካ ንፑቲን ካብ ዩክሬን ከይሓልፍ የጠንቅቓለዋ። ኣብ ከምዚ ዘለናዮ ሃዋሁ ዝተፈላለዩ ሰባት
ዝተፋላለየ ግብረ መልሲ ድማ ክህቡ ንርኢ ኣለና። ገለ ሰባት ነቲ ዝወደቑ ዘለዉ ቁጠባ ኤውሮጳ ክምዝምዙ ኣብዚ እዋን ዶላራት ክገዝኡን ገንዘቦም ናብ ወርቂ ክቕይሩን ይጓዩ ኣለዉ። ገለ ድማ ብፍላይ ድማ እቶም ምስ ዩክሬን ዝዳበባ ሃገራት ዝነብሩ ሰባት ብኣግኡ ንስድሮምን ወለዶምን ናብ ውሑስ ሃገር ዝበልዎ ክሰድዎም ጀሚሮም ኣለዉ። ገለ ድማ ከምቲ ኣብ ዘበነ ሂትለር ዝነበረት ተሓሳስባ ሎሚ እውን ብምድጋም እዚ ኩናት ክሳብ ኣብዚ ኣይበፅሕን እዩ ብምባል ተዛንዩ መዓልታዊ ህይወቱ ተሚሉ ዝመርሕ ሰብ እውን ኣሎ። ሂትለር ነቲ ምስ ካልኦት ሃገራት ዝገበሮ ውዕል ድሕሪ ምጥሓሱ ኣብ 1940 ኣብ ውሽጢ ሓደ ዓመት ጥራይ ንሽወደን፣ ኖርዌይ፣ ዴንማርክ ብሓፈሻ ድማ ንመላእ ስካንዲኔቭያ ክጎብጠን ግዜ ኣይወሰደሉን። ኣብቲ እዋን እዘን መንግስታት ንህዝበን ይጠቅም እዩ ዝበልኦ ምክርታት ብዝተፈላለየ መንገዲ ዘርጊሐን ነይረን። ከምቲ ናይ ሽዑ ግዜ ሕጂ እውን እዘን መንግስታት ንህዝበን ይጠቅም እዩ ዝበልኦ ምክርታት ይዘርግሓ ኣለዋ። እምበር ከስ ገለ ካብቲ ምክርታት ዘቕርቦ ዘለዋን ገለ ድማ ናትና ሓዊስናን ኣቕሪብናልኩም ኣለና። ተኸታተሉ። መጀመርያ ልዕሊ ኩሉ ኩልና ከም ንሰማምዓሉ ክንጽሊ ኣለና። ከምቲ ሰማይን መሬትን ዝፈጠረ ኣምላኽ ነገስታት ዝሸይምን ነገስታት ዘውርድን ንሱ በዓሉ ስለ ዝኾነ ናብኡ ዝያዳ ክንጠብቕን ክንጽልን ኣለና። ከም ካልኣይ ምኽሪ ኣእምሮና ክነቅሕን ነቲ ዝበሃል ዘሎን መምርሕታት ካብ መንግስታት ዝወፅእን ብጽሞና ክንከታተል ይግባእ። እቲ ሳልሳይ ምኽሪ ግብራዊ ወይ ድማ ፕራክቲካል ኮይኑ ትማሊ መንግስቲ ሽወደን ድሮ ንህዝቡ ዘርጊሕዎን ዘሎ ምኽርታት ብዝርዝር ከነንብበን ኢና። ህዝቢ ሽወደን ኣብዚ እዋን ነዚ ኣብ ታሕቲ ተዘርዚሩ ዘሎ ንብረት ገዚኡ ኣብ ቤቱ ክኽዝን ኣዘኻኺሩ ኣሎ። ሽምዓታት፣ ዝተዓሸገ ባንን ከምኡ ዝኣመሰሉ ነገራትን፣ ዕሹጋት ምግብታት ከም ሳርዲን፣ ራቪዮሊ ዝኣመሰሉን፣ ብቕልጡፍ ዝበስል ዓይነት ፓስታን፣ ሩዝን፣ ጥሑን ድንሽ ሱፕን፣ ሓይሊ ዝህቡ ዝበሃሉ ብስናክ ዝፍለጡን፣ ብባትሪ ዝሰርሓ ሬድዮታት፣ ላምፓዲናታት፣ መደቀሲ ቦርሳታት ወይ ድማ ስሊፒንግ ባግ፣ ናይ መኪና መምልኢ ባትሪ ናይ ሞባይላት ቻርጀር፣ ኣገደስቲ ቁጥር ቴሌፎናት ኣብ ኖትቡክ መሓዝ፣ ከምኡ እውን ከም ኣጋጣሚ ኤሌክትሪክ እንተጠፍዩ ስድራ ሙሉእ ኣብ ሓደ ክፍሊ ክጸንሑን ካብ ገዝኦም ዘውፅእ ኩነታት ምስ ዝፍጠር ድማ መዕቆቢ ክረኽቡን ጽሩይ ማይ ክሰትይሉ ዝኽእሉ ቦታታትን ኣቐዲሞም ከስተብህሉን ዝብል ይርከብዎም። ኣብ ካልኣይ ውግእ ዓለም ከምዚ ዝበለ ሓበሬታ ኣብ ህዝቢ ኤውሮጳ ተዘርጊሑ ከም ዝነበረ ይፍለጥ። ኣብቲ ግዜ እቲ ሰራዊት ሂትለር ክሳብ ናብ ሃገሮም ዝመጾም ገለ ሰባት ሸለሊሎሞ ነይሮም። እቲ ዝዓበየ ትምኒትና እምበር ኩናት ከብቅዕን ህዝቢ ድማ ካብ ዓደዳ ሞትን ጥሜትን ከይከውን ምጽላይን ተስፋ ምግባርን እዩ። ንነገራት ክንገጥሞ ምስ ንግደድ ግን ከምዚ ዝበለ ሓበሬታ ንህይወትናን ንህይወት ደቅናን ኣገዳሲ እዩ። እዚ መልእኽቲ ነቶም ኣብ ጎረባብቲ ሃገረ ዩክሬን ዝቕመጡ ስደተኛታትን ብሓፈሻ ድማ ኣብ ሙሉእ ኤውሮጳ ዝነብሩ ወገናትናን ይባጻሕ። ኣምላኽ ሰላም የውርድ። ሰላም ክብራት ተኸታተልቲ ከመይ ቀኒኹም? ኣብዚ ሓድሽ መደብና ኤውሮጳ ከመይ ቀንያ ዝብል መደብና ዓበይቲ ዜና ማዕከናት ናይ ኤውሮጳ ሃገራት ክዝርግሑ ዝቐንያ ዜናታት ብፍላይ ድማ ንዓና ብቐጥታን ብተዘዋዋርን ኣብ መዓልታዊ ህይወትና ዝትንክፈና ሓበሬታታት ከነቕርበልኩም ኢና። ተኸታተሉ።
ንሎሚ ዳሊና لكم ዘለና ብዛዕባ ናይ ፑቲን ኒኩለራዊ ኣጽዋራት ሩስያ ክዳሎ ዝኣዘዞን ኣብ ኖርዌይ ጠፊኦም ዝተባህሉ ሰባት ሞይቶም ከም ዝተረኽቡን ኣብ ጀርመን ዘሎ ለውጥታት ናይ ምክልኻል ፖሊስታትን ኔዘርላንድስ ንመጀመርያ ግዜ ስደተኛታት ዩክሬን ዝተቐበለት ኤውሮጳዊት ሃገር ምዃናን ከምኡውን ስደተኛታት ዴንማርክ ዘማርሩሉ ዘለዉ ጉዳያት ክንዝርዝር ኢና ምሳና ጽንሑ ፕሬዚደንት ሩሲያ ቭላድሚር ፑቲን ንወተሃደራቱ ምድላው ናይ ኒኩለር ኣጽዋራቱ ከዛይዱ ትእዛዝ መሓላሊፉ ብመሰረት ሮይተርስ እዚ ትእዛዝ ተመሓላለፈ ብሰንኪት ምዕራባውያን ሃገራት ዝተገብረሉ ቁጠባዊ ማዕቀብን ወተሃደራዊ ምትእትታው ካብ ምዕራባውያን ከይህሉ ስጋት ስለ ዝሓደሮ ምዃኑ ተሓቢሩ ኣብ ቴሌቪዥን ሃገሩ ኣቢሉ ዘመሓላለፉ ሓበሬታ ዓበይቲ መራሕቲ ውድብ ኔቶ ደፋር ዝኾነ ቃላት ኣብ ልዕሊና ወርዊሮም ድሕሪ ምባል ነዚ ዝተጠቕሰ ትእዛዝ ብንብኡ ከም ዘመሓላለፈ ተገሊጹሎ ብመሰረት ወተሃደራዊ ጀነራል ዮርገን ኤንፊንግ ምድላዋቶም ከሓይሉ ተጸዊዖም ዘለዉ ገታ ሓይልታት ካብ ሩስያ ተባሂሎም ዝፍለጡ ኮይኖም ናይ ኒኩለር ኣጽዋራት ሳብማሪናት ድብደብቲ ኣየራትን ናይ ሮቦት ወተሃደራትን ዘጠቓልሉ ምዃኖም ይፍለጥ ዮርገን ኤንፊንግ ቀጺሉ ፑቲን ጥዑይ ኣእምሮ ዘለዎ ክትብሎ ኣዝዩ ከቢድ እዩ ድሕሪ ምባሉ ናይ ሩስያ ሰረተ እምነት ነታ ሃገር ዝገጥማ ወተሃደራዊ ሽግር ብንኣሽቱ ኒኩለራዊ ኣጽዋራት ብምትኳስ ክትፈትሕ ዘፍቅድ ምዃኑ ጽሒፉሎ ይብል ሉ ከም ስነ ሓሳብ ነዚ ተጠቕሰ ፑቲን ምትእትታዊ ወተሃደራት ኔቶ ምዝህሉ ነዚ ኒኩለራዊ ኣጽዋር ከም ኣማራጺ ክወስዶ ከም ዝኽእል ሓቢሩ እዚ ከምዚ ኢሉ እንከሎ ሽወደን 5,000 ንታንክታት ክዕኑ ዝኽእል ተሰካሚ ሚሳይላት ንዩክሬን ክፍሊ ምክልኻል ሓገዝ ኣበርኪታ ሚኒስተር ናይታ ፔተር ሁልስቪስት ከም ዝሓበሮ ሽወደን ነዚ ዝበለ ሓገዝ ከተበርክት ምስ ስትራቴጂ ናይቲ ሃገር ዝሰማዕ ምዃኑን ብተወሳኺ ድማ 500 ሚልዮን ክሮነር ከተበርክት ምዃና ሓቢሩ ኤውሮጳዊ ሕብረት እውን እቲ ዩክሬን ዝግበር ዘሎ ወተሃደራዊ ሓገዝ በቲ ሕብረት ከም ዝድጎም ፕረሲደንት ናይቲ ሕብረት ኡርሱላ ሓቢራ ብተወሳኺ እውን ሓድሽ ቁጠባዊ ማዕቀብ ኣብ ልዕሊ ሩስያን ቤላሩስን ክትግበር ምዃኑ ሓቢራ ኣላ ኔዘርላንድስ ሎሚ መዓልቲ ኔዘርላንድስ እታ ቀዳመይቲ ኤውሮጳዊት ሃገር ስደተኛታት ዩክሬን ዝተቐበለት ሃገር ኮይናላ ክሳብ ሕጂ 50 ስደተኛታት ናብታ ሃገር ዝተቐበለት ኔዘርላንድስ ተወሳኺ ማዕስከር ስደተኛታት ተዳሉ ከም ዘላውን ሓቢራላ መንግስቲ ኖርዌይን ካልኦት ሃገራት እውን ስደተኛታት ካብ ዩክሬን ክቕበሉ ተዳልዮም ከም ዘለዉ ሓቢሮም ኣለዉ ክሳብ ሕጂ 60,000 ስደተኛታት ካብ ዩክሬን ናብ ፖላንድ ሰጊሮም ከም ዘለዉ ይፍለጥ ኖርዌይ ሓደ ወዲ 60 ዓመት ዕንፀይቲ ክቆርጽ ኢሉ ናብ ስቲክለስታድ ዝርከብ ጫካታት ምስ ወፀ ሞይቱ ከም ዝተረኽበ ፖሊስ ትሮንደላግ ሓቢሩ እቲ መዋቲ በቲ ክሕግዞ ዝተሰማመ ዓርኩ ከም ዝተረኽበን ሓደ ገረብ ኣብ ልዕሊ ወዲቑ ከም ዝረኸቦን ንፖሊስ እውን ሓቢሩ ነቲ ዝተጎድአ ሰብ ናብ ሆስፒታል ድሕሪ ምኻዱ ኣብ ከባቢ ሰዓት 1 ድሕሪ ቀትሪ ትማሊ ፖሊስ እቲ ሰብ ከም ዝሞተ ሓቢሮም ብተወሳኺ እውን ትማሊ ቀዳም ብፖሊስ ትሮንደላግ ጠፊኡ ተባሂሉ ክድለ ዝጸንሐ ወዲ 37 ዓመት ኬንት ኣርሊድ ኣብ ሩባ ፊዮርድጋታ ሞይቱ ከም ዝተረኽበ ተሓቢሩ ነቲ ዝጠፍአ ሰብ ምንዳይ ብስድራ ቤቱን ፈተውቱን ክድለ ከም ዝጸንሐን ድሮናትን ጃላቡን እውን ተዋፊረን ከም ዝነበራ ተገሊጹ ብመሰረት ፖሊስ እቲ ከባቢ እቲ ሰብ ከም ዝተቐትለ ከጠርጥሮም ዝኽእል ዝኾነ ምክንያት ከም ዘይብሎምን ግን ተኽእሎታት እንተሃልዩ ከጻርዩ ምዃኖም ሓቢሮም ኣለዉ ጀርመን ትማሊ ድሕሪ ቀትሪ ናይ ሩስያ ነፈርቲ ኣብ ክልል ኣየራታ ከይበራ ኣጠንቂቓ እዚ እገዳ ነተን ሰብኣዊ ሓገዛት ዘበርክታ ነፈርቲ ከም ዘምልከትን ካልኦት ሃገራት እውን ተመሳሳሊ ስጉምታት ይወስዳ ከም ዘለዋ ተገሊጹ እዚ ተባሂሉ ዘሎ እገዳ ን3 ኣዋርሕ ከም ዝጸንሕን ድሮ እውን ቡልጋርያ ፖላንድ ቼክ ሪፐብሊክ ስሎቬንያ ተመሳሳሊ እገዳ ኣብ ልዕሊ ነፈርቲ ሩስያ ኣንቢረን ከም ዘለዋ ይፍለጥ ቀዳሚ ሚኒስተር ጀርመን ቮልስ ኣብቲ ትማል ዘስማዕ መደረ ናይ ጀርመን ምክልኻልን ወፃኢ ጉዳያት ሃገርን ዓበይቲ ዝኾኑ ለውጥታት ከተኣታትው ምዃኖም ኣፍሊጡ ኣብቲ መደሪኡ ሰላም ኣብ ኤውሮጳ ክሳብ ዝምለስ ከነዕርፍ የብልናን ድሕሪ ምባሉ ኣብ ጎኒ ዩክሬን ብምዃን ከም ዝስለፍ ኣረጋጊጹ ከምኡ እውን ከምቲ ኣብዚ እዋን ጀርመን ካልኦት ሃገራት ሓገዝ ክትህብን ለውጥታት ናይ ፖሊሲ ወተሃደራዊ ኣሰራርሓን ክትቀይር ምዃና ሓቢሩሎ
بتوسخي اب جرمن تركب كتما كولونيا نتوم كابن نابن زمالالسو نبرت تختما زخون ناي مغعازيا مسالتي بإلكتريك سرحة ناي بحري أوتوبوسات زفلتا مرخب اب مصاي كم زجمر أفليتلو اتن ناي بحر أوتوبوسات اب تراينا زبحر روبا خمز سرحان صفحات التروبا 300 متر خمز خونن زفلت كوينو እዚ ሩባዚ ነታ ከተማ ኣብ ክልተ ከም ዝኸፍላን እተን ጀላቡ ባሕሪ ድማ ካብን ናብን እናተመላለሳ ህዝቢ ከም ዘገልግላን ሓቢሩሎ እዚ ፕሮጀክት እዚ ብሚኒስትሪ ትራንስፖርት መጽናዕቲ ተኻይድሉን ንኽጅመር ድማ ቀጠልያ መብራህቲ ተዋሂብዎ ኣሎ ዴንማርክ ኣብ ዴንማርክ ዝርከቡ ስደተኛታት ዝወሃቦም መንበር ገዛውቲ ኣብ ሕማቅ ኩነታት ዝርከብ ኮይኑ ንኽትነብረሉ ኣዝዩ ዘሸግር እዚ ድማ ኢሰብኣዊ ኣተሓዛ ስደተኛታት ኣብቲ ሃገር ምዃኑ መምሕዳር ዴንማርክ ግን እቲ ሓላፍነት እቶም ስደተኛታት ክወስድሉ ከም ዝግባእን ንሶም ከም ዘባላሽዎን ይዛረቡ እቲ ሽንቲ ቤት ብርስሓት መርኣይ ከም ዘይብሉ ኣብቲ ናይ ሓባር ክፍልታት ድማ ተረፍ መረፍ ሽጋራታትን ናይ ኣናፁ ቀልቀልን ከም ዝረአን ኣብቲ ማሕፀብ ነፍሲ ድማ እተረሳሕ ማይ ጸንበለል ከም ዝብልን እዚ ድማ ንስደተኛታት ኣሉታዊ ስነ ኩነት ይፈጥረሎም ከም ዘሎ ኣማሪሮም ኣቦ ወንበር ናይ ሰራሕተኛታትን ቢዝነስ ሓሳን ይልማዝ እቶም ስደተኛታት ሓላፍነት ክስምዖም ከም ዘለዎን በዓሎም ተወዳዲቦም እቲ ቦታኦም ከጽርዩ ከም ዝግብኦምን ሓቢሩ እዚ ኣቦ ወንበር ሓሳን ይልማዝ ኣብቲ ከባቢ እናተዘዋወረ ከሎ ኣብ ክሽነ ምስ በጽሐ ነቲ ዝረስሐ ፎርኖ ብምምልካት ኣብዚ ንደቅኻ መግቢ ምሰራሕ ካሎምዶ ተባሂሉ ምስተሓተተ ኣይፋለይን ግን በዓለይ ከዓ መጽረኽዎ ብድሕሪኡ እውን መግቢ ክሰርሕ ምኽኣልኩ ኣብ ገዛይ እውን ፎርኖይ ምስ ረስሐ በዓለየ ዘጽርዮ እዚ ድማ ገዛኹም እዩ ጽሬት ድማ ባህልናዩ ክብል መሊሱ ክቡራት ተኸታተልትና ንሎሚ ኣዳልናልኩም ዝነበረና መደብ እዚ ሰማዕኩም ነይሩ ከም ወትሩ ናይ ኤውሮጳ ሓፈሻዊ ዜናታት ምክትታል ክትዕመኩም ሰብስክራይብ ሼር ላይክ ክትገብሩ እናዓድምኩ ብኻልእ መደባት ኣብ ቀጻሊ ክሳብ ንራኸብ ሰላም ንኹልና ሰላም ክቡራት ተኸታተልትና ከመይ ትቕንዩ ኣብዚ ኖርዌይ ከመይ ቀንያ ዝብል ፕሮግራምና እምበር ዝተፈላለዩ ኣገደስቲ ፍጻመታት ኣብ ኖርዌይ ንዓና ብቐጥታን ብተዘዋዋርን ዝትንክፉ ኣርእስታት ብምልዓል ሓበሬታታትን ዜናታትን ክንዝርግሕ ጀሚርና ኣለና ምክትታልኩም ንዕድም ኣብ ካልኣይን ማእከላይን ደረጃ ኣብያተ ትምህርትታት ማለት ግሩንስኩለን ቪድረጎነን ክካየድ ተሓሲቡ ዝነበረ ሃገራዊ መርመራ ተሰሪዙ ከም ዘሎ ሚኒስትሪ ትምህርቲ ገሊጹሎ ብዕለት 9 ለካቲት ብቀይሕ ፓርቲ ዝቀረበ እማመ መሰረት እቲ ኣብ ጽድያ 2022 ክካየድ ተሓሲቡ ዝነበረ ሃገራዊ መርመራ ብምኽንያት ኮሮና እዩ ተሰሪዙ ዘሎ بمسارة أبال كيح بارتي هيجي باي إزي كورونا نخلت عامد كم زتسنحن أبز أوان دما زرقح كورونا زي معري بمخانو مسارة نتا مهارون ممهرانن ولدن وحسنت سلازيهب إزي مرمراك سرز زقربو أمامه بمنجستي تقبالنت سلازرخبة تسريزولو بمسارة منيستر تمرتي እቲ ናይ ማእከላይን ካልኣይን ኣብያተ ትምህርትታት መርመራ እኳ እንተተረፈ ኣብ ኮሌጃትን ዩኒቨርሲታትን ዝካየድ መርመራታት ግን በቲ ዝተባህሉ ግዜን ከምቲ ዝነበሮን ክቕጽል ምዃኑ ሚኒስትሪ ትምህርቲ ገሊጹሎ እዚ ሃገራዊ መርመራ ኣብ 2020-2021 እውን ተሰሪዙ ከም ዝነበረ ይዝከር ኣብዚ እዋን እዚ ሓድሽ ዓይነት ኮሮና ማለት ኦሚክሮን ኣዝዩ ተዘርጊሑ ከም ዘሎን كساب تمالي على 10 لكاتيت تراي لعلي 24,000 حدشتي كستاتات كم سترعي يفلت أب أسكوي
ኣብ ሓደ መንበሪ ህንፃ ባርዕ ብምፍጠሩ 15 ነበርቲ ናይቲ ህንፃ ተማዛቢሎም ሓደ ነባሪ ድማ ከም ዘይተረኽበ ተገሊጹ። ኣብዚ እዋን ፖሊስ ጠንቂ ናይቲ ባርዕ ንምፍላጥ መርመራ የካይድ ኣሎ። ጥቓ እቲ ህንፃ ዝርከቡ 3 ገዛውቲ እውን እቶም ነበርቲ ብሰንኪ ኣብቲ ከባቢ ዝተኸስተ ትኪ ክመዛበሉ ተገዲዶም ኣለዉ። ኣገልግሎት ድሕነት ቆልዑት ማለት ባርነቫነት ነቶም ብ2019 ውላዶም ሒዞም ናብ ትውልዲ ሃገሮም ድሕሪ ምኻዶም ን2 ዓመት ዝኣክል ድማ ናብ ኖርዌይ ከይተመልሱ ዝጸንሑ ወጻእተኛታት ወለዲ ጉዳዮም ናብ ቤት ፍርዲ ድሕሪ ምሕላፉ ናብ ቤት ፍርዲ ድማ ነቶም ወለዲ ንደቆም ናብ ኖርዌይ ክመልሱ ከም ዝወሰነ ተሓቢሩ። ብ2019 እቶም ወለዲ ባርነቫነት ነቶም 2 ኣመባእታ ቤት ትምህርቲ ዝመሃሩ ደቆም በቲ ማሕበር ክእለዩ ከም ክውሰዱ ከም ዝኽእሉ ሓበሬታ ድሕሪ ምርካቦም ድሕሪ ገለ ሰዓታት ካብ ኖርዌይ ወፂኦም ናብ ትውልዲ ሃገሮም ከም ዝተመልሱ ይዝከር። ብመሰረት በሪት ያኮብሰን ኣገልግሎት ድሕነት ቆልዑ ካብ ቀውዒ 2019 ኣትሒዙ ነቲ ጉዳይ ክከታተሉ ከም ዝጸንሐን እቲ ጉዳዮም ድማ ናብ ዞባዊ መምሕዳር ኣገልግሎት ቆልዑ ከም ዘሕለፎን ክሳብ እቲ ውሳነ ዝብጽሕ ድማ እቶም ቆልዑ ብምምሕዳር ክእለዩ ከም ዝኾኑ ነቶም ስድራ መልእኽቲ ከም ሰደደሎም ሓቢራ። እቶም ወለዲ ግን ብንብኡ ካብ ኖርዌይ ወፂኦም ናብ ትውልዲ ሃገሮም ከም ዝገሹ ገሊጻ። ብድሕሪ እዚ ኣገልግሎት ድሕነት ቆልዑ ባርነቫነት ነቶም ቆልዑ ናብ ኖርዌይ ክምለሱ ዝኽእለሉ መንገዲ ምስቶም ወለዲ ክዘራረብ ዝገበሮ ፈተነ ከም ዘይተዓወተ ሓቢሩ። በዚ ድማ እቶም ህፃናት ብዘይ ሕጋዊ መንገዲ ተታሒዞም ከም ዘለዉ ንኽምለሱ ድማ ሓገዝ ድሕሪ ምሕታቱ እቲ ማሕበር ዘይተጸበዩ ዕንቅፋት ከም ዘጋጠሞ ሓቢሩ። እቲ ዕንቅፋት ዝተባህለ ድማ እቲ ብቡፍዲር ዝፍለጥ ዳይሬክቶሬት ናይ ህፃናትን መናእሰይን ስድራ ቤታት ማሕበር እዞም ህፃናት ብሕጋዊ መሰረት ካብ ዝሃገር ስለ ዝገሹ ብመሰረት ሄግ ኮንቬንሽን 1980 ናብ ኖርዌይ ክምለሱ ከገድዶም ከም ዘይክእል ተሓቢሮም። ብዝኾነ ግን መምሕዳር ነድረፈሎ ነቲ ጉዳይ ናብ ዞባዊ ቆንስል ድሕሪ ምሕላፉ እቶም ወለዲ ይግባይ ከም ዝበሉን ግቡእ ፍርዳዊ መስርሕ ከም ዝተኻየደሉን ተገሊጹ። ቅድሚ ቁሩብ መዓልታት ድማ እቲ ቤት ፍርዲ ውሳነ ከም ዝሃበሉን ሽዑ እኳ እቶም ወለዲ ሕጋዊ መሰረት ካብ ኖርዌይ እንተወፁ እቶም ቆልዑ ግን ካብ ኖርዌይ ወፃኢ ሃገር ክጸንሑ ክሕዝዎም ሕጋዊ ከም ዘይኮነ ወሲኑሎ። እዚ ድሕሪ እዚ ውሳነ እቲ ብቡፍዲር ዝፍለጥ ዳይሬክቶሬት ናይ ህፃናትን መናእሰይን ስድራን ማሕበር ካልኦት ተመሳሳሊ ጉዳይ ዘለዎም ስድራ ከም ዘለውን እዚ ውሳነ ድማ ብዙሕ ለውጥታት ከም ዘምጽእን ሓቢሩ። በዚ መሰረት እቶም ህፃናት ክሳብ ቀዋሚ መንበር ፍቓድ ኣብ ኖርዌይ ዝሃለዎምን ወለዲ ድማ ምስ ኣገልግሎት ድሕነት ቆልዑ ማለት ባርነቫን ጉዳይ ምስ ዝህልዎምን ንውላዶም ካብዚ ሃገር ወፃኢ ከጽንሕዎም ሕጋዊ ይኮነን። ጠበቓ ናይቶም ወለዲ እቶም ወለዲ ዝኾነ ዘይሕጋዊ ነገር ክሳብ ሕጂ ከም ዘይገበሩ እዩ ዝገልጽ። ኣብዚ ሰሙን ዝበዝሐ መምርሒ መኪና ፍቓድ ዝተመንጠለሉ ሰሙን ምዃኑ ፖሊስ ገሊጹ። ብመሰረት እቲ ዝወፀ ጸብጻብ ፖሊስ ን153 ዝተፈላለየ መኻይን ደው ምብባል መርመራ ከም ዝገበረለን ሓቢሩ። እተን መርመራ ዝተኻየደለን መኻይን ዓበይትን ንኣሽቱን ናይ ጽዕነት መኻይንን ንኣሽቱ መኻይንን ኣውቶቡሳትን ሞተር ብሽክለታታትን ደው ከም ዘበለን ገለ ዘወርቲ ናይ ኮፍ መበሊ መቐነት ከይኣሰሩ ገለ ድማ ቴሌፎን እናተዛረቡ ይዝውሩ ከም ዝጸንሑን ገለ እውን ዝተፈላለዩ ሕግታት ክማላእ ዘለዎ ከየማልኡ ከም ዝጸንሑን ሓቢሩ። ሓንቲ ናይ ጽዕነት መኪና ልዕሊ ዓቐን ሚዛን ጽዒና ስለ ዝተረኽበት እቲ ኣውቲስታ 42,000 ክሮነር ከም ዝተቐጽዐ ተሓቢሩ። ኣብ ክሮነስትዋ እውን ኣብ ጽርግያ E18 3 ሰባት መምርሒ መኪና ፍቓዶም ከም ዝተሓድጉን እዚ ድማ ኣብቲ 80 ኪሎ ሜትር ንሰዓት ብልዕሊ 118 ኪሎ ሜትር ንሰዓት ብምዝዋሮም እዩ። ኣብ ኦስውን 2 ሰባት ኣብ 40 ኪሎ ሜትር ንሰዓት ኣብ ዝወረሉ ቦታ ክሳብ 71 ኪሎ ሜትር ብምዝዋሮም መምርሒ መኪናኦም ተሓዲጎም ኣለዉ።
ኣብ ከባቢ ኦስኮር ቤት ትምህርቲ እውን 19 መኻይን ፖሊስ ደው ኣቢሉ ንዘወርቲ መጠንቀቕቲ ከም ዝሃበን ሓደ ሰብ ድማ ብዙሕ ግዜ ትራፊክ ሕጊ ብምጥሓስ መዝገብ ወይ ድማ ብሪክ ስለ ዝጸንሖ መምርሒ መኪና ፍቃዱ ከም ዝተመንጠለን ተሓቢሩ ሓደ መራሕቲ ታክሲ እውን ብልዕሊ ዓቐን ናህሪ ንኻልእ መኪና ክቅድም ብምፍታኑ ብፖሊስ ደው ከም ዝበለን መምርሒ ፍቃዲ መኪንኡ ድማ ከም ዝተወስደን ተሓቢሩ ፖሊስ መራሕቲ መካይን ግቡእ ጥንቃቐ ክገብሩን ሕጊ ክህልውን ይተሓሳስብ ብዘይ ኣውቲስታ እትዝወር ኣውቶቡስ ኣብ ስታቫንገር ክትፍተን እያ እዛ ካብ ጥቅምቲ ኣትሒዛ ኣብ ፈተነ እትውዕል ተመዲቡላ ዘሎ ኣውቶቡስ 50 ተሳፈርቲ ክትሕዝ ከም ትኽእልን ንኽልተ ዓመታት ድማ ኣብ ፈተነ ኣገልግሎት ከም ትጸንሕን ተሓቢሩ بمسارات فوربردس ويب سايت إذا إلكتريكاويت أوتوبوس بناي تركي كامباني كارسان كم استسرحتن شمونت مترو كمت كم زلوان إسران حدن ونابر زحزت مخانان تجليتو أبزوان إذا أوتوبوس ناب جدناتات موتسع أب فورس بيزنس بارك تفتن كم زلا تحبيرو كم زفلت هزباو ترانسبورت أجلجلوت نطفو تكالات كم زي إنزبلا أوتوبوسات تكيس لزيوتان نأجلجلوت ون حصرات سلازخونان أزين كم زدليا يزحبر كبرات تخاتاتلتي سومناوي فتعامتات نروين كال إن استفالالي حبريتاتات بزي مربب سلنزركح نزيادة نمكتتال كتعمكم سابسكرايب كتقورن نخال قدما شير كتقورو لمن نزخاخر كساب زمت اكزي سنايكنا سلام كبرات تخاتاتلتنا كما يتوعلو حجي دما UDI نزهبو أغلقلوت كفليت زملكت حدش حبريتا ألو تخاتاتلو UDI كاب تقري ألت حادة أتحيزو قبراوي زتقبرو لو تتاتنا أغلقلوت كفليتات كمزي زسعبيو نزيقنت نمملكات أب غلتشحن إسران حدن حموشتشحن حموشتميتن نيرو كانت هنا أبزوان زجن شدشتشحن حموشتميتن مالت بشح كورونر وسيخلو بتمرتي مخنيات نمنبري فقاد زحاتو ورقاتهم زحدسون لعشرة شمونت زعد ميوم دما كابر بعد شحن 900 ناب حموشتشحن 900 وسيخلو بجزاء رأسهم ناتمولو مصنعتي كجبرو نابز حجر زموتو منبري فقط نخرخبو ويكحدثو مستدليو 4,900 زنبرة كمون 5,900 وسيغلو نقوامي منبري فقط ويدما permanent upholstery تلسة نلعلي 18 زعد ميوم كاب 4,900 ناب 3,800 وريدلو بنا أوروبا حبرت وعل مسرت منبري فقط زحتو وي ورقتهم زحدسو سبات كاب 8,400 كرونر ناب 9,100 وسيخلو كمون مقوع عزي باسبورت وي رايسة بفيس تفلت وي ون بجمروخ بكفلي جمروخ زوها بباسبورت وي اوتلاندينغز باس نلعلي 18,800 سبات كاب شحن 300 كرونر ناب كلتا شحن 400 كرونر وسيغلو كمون لك مقعازي باسبورت رايس بابيس وي بكفلي جمروك زوها بأطلانينغز باس نتحت عدمة كاب 750 كرونر كفليت سلام كورات تحطاتلتي STV كمي كأنيهم لومون نروي كمي كنيا زبل مدب حيزنا لكم فليت زملكت حدش حبريتا ألو تخاتاتلو سرحتنياتاتن سرحتن أب نروي زملكت حدستي حقتات زوت أمامة حقتات كورونا فيروس نروين كونتاتون تمرتي زقوارتو تمهارو يونيفرسيتين كوليجاتن أب نروي وحزي سدتنياتات كاب يوكرينن أب أوسلو توين تمالي زقات أما فتامن كابوليس رخبنا يتبطابن حيزنا لكم قريب دالنا مكتتالكم نعدم
ኣቐዲመ ግን እቶም ሳብስክራይብ ዘይገበርኩም ክትገብሩን ንመሓዝትኩም ኣብ ኖርዌይ ዝነብሩ ወይ እውን ካልኦት ቅዱሳት ክበፅሖም ድማ ላይክን ሼርን ክትገብሩ ብክብሪ ንዕድም። መንግስቲ ኖርዌይ ሰራሕተኛታት 100% ስራሕ ክቁፀሩ ዘኽእል ሕጊ ንኽጸድቕ እማም ኣቕሪቡ። በዚ ሕጊ መሰረት ነቶም ብከፊል ሚእታዊት ወይ ድማ ደልቲድ ሰራሕተኛታት ክቆፅሩ ዝደልዩ ኣስራሕቲ ግቡእ ዶኩመንታት ከቕርቡ ከገድድ እዩ። እቶም ብከፊል ሚእታዊት ዝሰርሑ ሰራሕተኛታት እውን ናይ ተወሳኺ ግዜ ስራሕ ማለት ኤክስትራ ሽፍት ክወሃቦም ኣማራፂ መሰል እውን ከውህቦም እዩ። ሚኒስትሪ ናይ ሚኒስትሪ ዕዮ ሃዲያ ታጂክ 100% ስራሕ እቲ ዝጸንዐ ሕጊ ኖርዌይ ክኸውን እቶም ሰራሕተኛታት ድማ ብከፊል ወይ ድማ ደልቲድ ክሰርሑ ዝደልዩ ኣገዳስነቱ ክርአ ከም ዝኾነን እያ ትሕብር። ኣብዚ እዋን ብከፊል ስራሕ ምቁፃር ኣብ ንኣሽቱ ትካላት ዝተፈላለዩ ዓውድታትን ኣዝዩ ዝተለምደ ነገር ኮይኑ እዩ ዘሎ። ንኣብነት ኣብ መሸጣ ዝነጥፋ ትካላት ሓደ ካብ 3 ሰራሕተኛታቶም ብከፊል ዝተቆፅሩ ሰራሕተኛታት እዮም። ኣብ ሆቴላትን ኣብያተ ምግብታትን ፍርቂ ሰራሕተኛታት ብከፊል ዝተቆፅሩ እዮም። ኣብ ዓውዲ ጥዕና እውን ብ2020 ጸብጻብ መሰረት 70 ካብ 100 ብከፊል ወይ ድማ ደልቲድ ዝሰርሑ እዮም። ናይ ሙሉእ ሚእታዊት ሰራሕተኛታት ማለት ፉልቲድ ምቁፃር ባህሊ ከነተኣታቱ ኣገዳሲ ምዃኑን ሰራሕተኛታት እውን ክነብርሉ ዘኽእሎም እኹል ደሞዝ ክረኽቡ ግቡእ ምዃኑን ተሳታፍነትን ውሕስነትን ከም ዝህቦም ብከፊል ሚእታዊት ስራሕ ግና ደልቲድ ዋሕዲ ፍርያምነትን ዓቕሚ ሰብን ከምኡውን ዝወሓደ እቶትን ዝኸበደ መነባብሮን ሰራሕተኛታት ከም ዝህልዎም ከም ዝገብር ትገልጽ። ካብ 2012 ክሳብ 2020 ኣብ ዩኒቨርሲታትን ኮሌጃትን ኖርዌይ ዝተመዝገቡ ተምሃሮ እቶም 7 ካብ 10 ትምህርቶም ከም ዘቋርጹን ድሕሪ ድማ ዝተወሰነ ግዜ ፍርቆም ጥራይ ንትምህርቶም ክቕጽሉ ከም ዝትምለሱን SSB ክፍሊ ስታቲስቲካዊ ቢሮ ሓቢሩ። እዚ እቲ ዝጠፍአ ዕድል ቀርን እቶም ጀሚሮም ዘይወድኡ ድማ ውሕስነት ስራሕን ዝሓሸ ደሞዝ ናይ ምርካብ ዕድልን ከም ዝስእንዎን ማጅሊሳ ለቭሮግ ሓቢራ። ትማሊ ለይቲ ኣብ ቶየን ኦስሎ ብዙሕ ዝበሉ ካራታትን ሓፃውንን ዝሓዙ ሰባት እግርግር ከም ዝገበሩን ፖሊስ ኣብቲ ሰዓት 10:20 ናይ ለይቲ ግዜ ኣብ ትዊተር ዝዘርግሖ ሓበሬታ ገሊጹ። ፖሊስ ኣብቲ ቦታ ተንቀሳቒሶም ምስ ገለ ሰባት ተዘራሪቦም ዝረኸቡ ሓበሬታ መሰረት ገለ ካብቶም ሰባት ሽጉጥ ዝሓዙውን ከም ዝነበሩ ተሓቢሩ። ፖሊስ ነቲ ካራታትን ሓፃውንን ከም ዝረኸቦን ሓንቲ መኪና ድማ ንኽትምርመር ከም ዝተወስደትን ሓቢሩሎ። ብተወሳኺ ግን ዝኾነ ጉድኣት ኣብ ሰባት ዝተመዝገበ ከም ዘየለ እቲ ሓበሬታ የረድእ። ኣብ ኖርዌይ ሕግታት ኮሮና ካብ ቀዳም ሰዓት 10 ጀሚሩ ሙሉእ ብምሉእ ተሰሪዙ ኣሎ። እዚ ማለት ምጥቃም መሸፈኒ ኣፍ 1 ሜትሮ ርሕቀትካ ምሕላው ምውሻብን ምንጻልን ዝብሉ ሕግታት ሙሉእ ብምሉእ ተሰሪዞም ኣለዉ። ገለገለ ሕግታት ግን ኣብ ሰሜን ኖርዌይ ትርከብ ስቫልባርድ ትበሃል ቦታ ንዝተወሰነ ግዜ ክጸንሕ እዩ። ሽዑ እኳ እዚ ሕግታት እንተተሰረዘ ሚኒስትሪ ጥዕና ግን ገለ ምኽርታት ንህዝቢ ኣመሓላሊፉ ኣሎ። ንሱ ድማ ኣእዳውካ ምሕጻብ ልምድን ክትስዕል ከለኻ ኣፍካ ምሽፋንን ጽቡቕ ባህሊ ብምዃኑ ክትግበር ከም ዘለዎን ክታበት መደባት ምክትታል ማለት ክኽተብ ዝግብኦ ሰብ ኣብ ግዜኡን ኣብ ሰዓቱን ክኽተብ ከም ዘለዎን ምልክታት ኮሮና እንተተራእካ ነብስኻ ባዕልኻ ክትምርምር ከም ዘለካን ናብ መውዓሊ ህፃናት ዝኸዱ ቆልዑ ናይ ኮሮና መርመራ ከም ዘየድልዮምን እዩ። እዚ ከምዚ ኢሉ እንከሎ ብኮሮና ተለኺፎም ኣብ ስራሕ ዘብከሩ ኣብ ሆስፒታላት ብሕማም ኮሮና ዓራት ዝሓዙን እናበዝሑ ይኸዱ ከም ዘለውን ዝረኸብናይ ጸብጻብ ይምልክት። ኣብዚ ዩክሬን ራሽያን ተፋጢጠናሉ ዘለዋ እዋን ዋሕዚ ስደተኛታት ካብ ዩክሬን ከይውሕዝ ይፍራሓሎ። ቪክቶር ኦርባን ዝተባህለ ናይ ሃንጋሪ ቀዳማይ ሚኒስተርን
سلام كبرات تخاتاتلتي STV كمي كأنيهم كمتي بزحلف مدبنا زحبرناكم نلومون مس قداي زيقنتن حدثتي حقتاتن زتحاز زسادركم لنا حطوتات كالنا قداسي زبلنايو توسختي حبريتاتاتن عدالينا لكم علينا سناي مكتتال نمدباتنا بقربا مكتتال كتعملكم انتي كم كل جزء سبسكرايب كتقبرون ناب كل خبات احتما شير لايك كتقبرون نعدمكم اب زمت جزء منجست نروي اب كلتشحن إسران كلتن زتاعتات ومزلو استفالاليو حدثتن زتا محايشون حقتات بفلاي دما اب سارارحا نايدحنت قولعو محبر ويدما بارنا ريفورم زقبرون اب اقلقلوت عنا زتاعتات ومزلو حدثت حقتات مينستري تمرتي زتاعتات ومزلو لوطتات بفلاي دما اب موعال هتصاناتن لونه كاسان زتاحاز زوات حدثت حقتات كالين زدهسس مدبات كان دالول نكومينا تن حتوتات مبار كم زسابي مسلا تعدامي تحتو زيقنت زحاتت اتسدتنيا يمسلاني مخنياتو ود هاجر زيقنتو وحس لزخونا اتنشمون تعمد ستناو حلو نسدتنيا دو يكونن جنكا سدتنيا ابشاو عي عمتو كحاتت كم زغل ابوتو يوزلوت بالعلخا ناي سدتنيا شوعات عمت ابوتو اندحرال لخينو ناتي حتو اتي نشمون تعمد زبهات زلو نمنيو اتي كالا حتو دما اتوم شدشت عمت كحاتو زغلو منيوم اندهر سدتنيا ملوء سرح رخيبو نعمت ملوء قبري انتغافيلو نزيقنت زحاتت اندحر كوينو اتي ابشوعات عمت نزيقنت زحاتتك اندات حقزة زنبر ديو ولا سرح زيبولو ديو كبور حوي اسفا حبيل كانت تقربا نبو زحات متقامت هبل كتسلو ابسرحك عاوت يمنا يلكا ملسي نايزيحتو قدامي نتوي اب مونغو سدتنياتاتن وصاتنياتاتن فلليو كنريو اقداسيو سدتنياتات كنبل كلنا ويكا أسيل سوكر زبهال كوينو حاتت تعوبا خوينم دحرايناي سدتنيا ويكا أفليكتنين ستاتس زرخوبيم وطاعتنيا زبهال جن بحفشا بستفالالي مغنيات كما بنت بسراح بمرعا بتمرتي وزتا بزمن قدتات أبيلوم ناب نورويزا أتويم انبار اتناي شوعات عمت قدب جزيه زبهال زلو نسدتنياتاتيو اتي شمون تعمت قدب جزيه زخون زلو دما نوصاعتنياتاتي شدوشتا عمت قدب جزيه زبهال زلو دما نوصاعتنيا يخون وين سدتنيا سرح هاليوم وخل آتاوي هاليوم قبرنا خفولو زتصنحو سبات يخون اللو مالتي اتاها الاتحتو كمزي تمثل نذهب كنا حبريتا يمسكن حتوي درجة قنقوا خلت بزي قدس تراي اوشت شدشت عمت حاد عمت قبري إنا خفلكا السرح كاختكون كلها نزيقنت كتملكت تخلدو زبلي ملسي شدشت عمت جيركا أخلاتاوي حاليكا قنا كالوت قطعتات مزي تمالئ زيقنت كتحتت اي تخلنيها بحاتيرو اتي ناي اتاو قطعين كالوتن كتمالهم عليكا توم كالوت كتمالهم زلكا قانقوا نروي سلطنا ويكا غوشنت نوشك اوبلاري اتو درجة ناي مزراب قانقوا نوشك ويكا نوشك مونتلي بو مينيموم نيفوتو كمون حبرته سابا مصنعتي مرمرا ويكا زيغنت محتات زوسد مرمرا سامفون سكونسكاب فتنا بنوشك مالتي ستاتسبورغر بروفن بنوشك توصل لك إذا خم دحلفنا مرقاقت الدوكمنت حيزنا مستي نقاتاو قطعتات كاب سكاتيتات رخيبنا كان ملكت نخلينا سالساي حتو كمزيز بيبل كور حوي حتو حاتكا دليلخو أتاويخا كنديك خونا لو مالتيو اتيس كات اندا خفلكا ويكا قبرنا خفلكا نعمت سرحكاو بس نقول لاي سلستو ورحي انت تريفكا
نشدشت عامت كتملق مالتي سوك كتقبر تخيل ديخا يغني لي ملسي بمسارت نايودي ويب سايت سفيرو زلو شدشت عامت مسقبركا نزيقنات كتملكت كتكئل سلست عطفي نايتي مبأتاو دموز زبهال آتاوي خاخلو وكالو اتي مبأتاوي زبهال زلو بمسارت قنبوت كلتشن إسران حدن زوات حقي 319,000 ملسي نتا خاليت حتى دما أقدمكا مالت شدشت عامت كيما لأخا سوك مستقبر منالبات اتو قدايكا قلطيفو انت ترايو أبزي قزيو عملكيتو تابايلكا ختنتساك تخيليها زمالت قزي خان جنزب كان تي جنزب زبازولو شدشت شحن 500 كرونر مالتيو كتكسر تخيليها زبالت أب قزي خاخة ملكتيو بمقابيت حدش حقي كتصدق ايو يبهالالو مالت اتي آتو زنبرة نابئين كساقاقرويم انتادا فيدرغون ودي خاخة إيميلكة كاديو زي طلبات نتصور معالت كوانتا زي تنقره كان مقابيت ندحر قل لوطتات كتكبري بحافشا 3 لوطتات ينزلوها 5 سعباين ناي قوانقوا درجة ناي مزراب كالت كمزحاتات زبولو كاب آتو ناب بئين كساقاقري اتي ناي قوانقوا سلطنا ويكا نوشكو بلارين ويون ناي حبرة ساب سنفلتت سانفون كونسكاب زحتت زنبرة طلب كترفيو اتي ناي قوانقوا قطعي بزي تفعلاليو كاب قصصركا وطا زخونو قلاو مخنياتات ويدما بسنك تعنا مخنيات ترأي بقوع مراقاقتي مس زغارب اتي عملكاتي ناي قوانقوا درجة بإن كمال عيد ليوني نزبهال زلو بإن مسكال أي درجة ويكا فيدرغونا تمرتي زوسد ناي قوانقوا تمرتي معارة مخانون وي زي مخانون جن أي تنتسارن زلو اتا رابعيت عتو بنوشك تحفالو تاك برور ياي فيل سبورة داي فيس ياي بود 5 år i Norge och så jag byttet jobb för 3 år sedan. Jag må vänta 6 år. تايزو زلو اب نرويج حمشت عامت انت تقميته سرح دما كن 3 عامت انت غيره 6 عامت دي خصبه زلني يبلالو اتي زقدس ابتا حمشتي عامت سارح كان زي سارح كان